ሓንቲ ካብ ዝበለጸት መጽሓፍ ናይ ነፍሰ ፋይናንስ ኮይና ኣብ ቀዳማይ ደረጃ ትስራዕ። ልዕሊ 32 ሚልዮን ቅዳሕ መጽሓፍቲ ዝተሸጠት ኮይና ናብ ልዕሊ 51 ቋንቋ ዝተተርጎመትን ከምኡ እውን ንልዕሊ 6 ዓመት ዝበለጸት መጽሓፍ ተባሂላ ብኒውዮርክ ታይምስ ክብረ ወሰን ሒዛ። ሪች ዳድ ፑር ዳድ፣ ወዲ ሃብታምን ወዲ ድኻን። ደራሲ ሮበርቶ ኪዮሳኪ፣ ትርጉም ዮናታን ብርሃነ። ደራሲ ናይዛ መጽሓፍ ሮበርቶ ኪዮሳኪ ንዓሰርተታት ሚልዮናት ሰባት ኣብ ገንዘብ ዘለዎም ኣረኣእያ ከም ዝቕይሩ ገይርዎም እዩ። ኣብ ገንዘብን ወፍርን ዘለዎ ኣረኣእያ ኣንጻር እቲ ንነዊሕ ዝጸንሐ ኣረኣእያ ብምዃኑ፣ ሮበርት ብግሉጽ ኣዘራርብኡን ድፍረቱን ከም ውፉይ ተጣባቒ ፋይናንሳውን ትምህርቲ ኣህጉራዊ ተፈላጥነት ኣጥርዩ ይርከብ። ኣረኣእያኡ ናይ ቀደም ምኽሪ፣ ኮለጅ ወዲእካ፣ ጽቡቕ ስራሕ ሒዝካ፣ ካብ ዕዳ ወጺእካ ንነዊሕ ዝጠመተ ወፍሪ ምክያድ ኣብዚ ዘመነ ሓበሬታ ትርጉም ከም ዘይብሉ እዩ ዝኣምን። ናይ ኪዮሳኪ ፍልስፍናን መልእኽቱን ነዚ ዘሎ ኩነታት ዝብድህ እዩ። ኣመሃህርኡ ንሰባት ፋይናንሳዊ ትምህርቲ ክመሃሩን ንመጻኢኦም ክወፍሩን ዘተባብዕ እዩ። ክልተ ኣቦታት ስለ ዝነበሩኒ፣ ክልተ ተጻረርቲ ኣተሓሳስባታት ከነጻጽር ክኢለ፣ ናይ ሃብታምን ድኻን። ክልተ ኣቦታት ነይሮምኒ፣ ሃብታምን ድኻን። እቲ ሓደ ልዑል ትምህርቲ ዝተምሃረ ኮይኑ በዓል PhD ነይሩ። ኣብ ዩኒቨርሲቲ ኖርዝ ዌስተርን፣ ዩኒቨርሲቲ ስታንፎርድን ዩኒቨርሲቲ ቺካጎን ድማ ሓያሎ መጽናዕታት ኣካይዱ። እቲ ካልኣይ ኣቦይ ግን ሻምናይ ክፍሊ እውን ኣይወደአን። ክልቲኦም ህርኩታት ስለ ዝነበሩ ኣብ ሞያዊ ህይወቶም ዕዉታት ነበሩ። ክልቲኦም ብርኩት ኣታዊ ነይርዎም። እንተኾነ እቲ ሓደ ፋይናንሳዊ ጸገማት ነይርዎ። እቲ ካልኣይ ግን ሓደ ካብ ዝሃብተሙ ተቐማጦ ሃዋይ ክኸውን ክኢሉ። እቲ ሓደ ዝኽፈል ዕዳ ገዲፉ ክመውት ከሎ፣ እቲ ካልኣይ ግን ንግብረ ሰናያትን ቤተ ክርስቲያናትን ዓሰርተታት ሚልዮናት ዶላር ገዲፉ ሞይቱ። ክልቲኦም ሓያላትን ጸለውትን ነይሮም። ክልቲኦም ነናቶም ምኽሪ ሂቦምኒ፣ ግን ከኣ ዝተፈላለየ። ክልቲኦም ክመሃር መኺሮምኒ፣ እንተኾነ ግዳ በበይኑ ዓውድታት። ሓደ ኣቦ ጥራይ እንተ ዝህልወኒ ነይሩ፣ ምኽሩ ክስዕብ ወይ ድማ ክነጽጎ ኣይምተሸገርኩን። ክልተ ኣቦታት ስለ ዝነበሩኒ፣ ክልተ ተጻረርቲ ኣተሓሳስባታት ከነጻጽር ክኢለ፣ ናይ ሃብታምን ድኻን። ኣብ ክንዲ ነቲ ሓደ ነጺገ ነቲ ሓደ ዝቕበል ድማ፣ ዝያዳ እናሓሰብኩን እናወዳደርኩን ባዕለይ ክመርጽ ሓለንኩ። እቲ ጸገም ግን፣ እቲ ሃብታም ኣቦይ ገና ኣይሃብተመን ነይሩ፣ እቲ ድኻ ድማ ገና ኣይደኸየን ነይሩ። ክልቲኦም ኣብ ምጅማር ስርሖም ስለ ዝነበሩ፣ ብገንዘብን ምንብባር ስድራ ቤትን ይሽገሩ ነይሮም። ኣብ ገንዘብ ዘለዎም ኣረኣእያ ግና ኣዝዩ ዝተፈላለየ ነበረ። ንኣብነት፣ እቲ ሓደ ኣቦይ፣ "ፍቕሪ ገንዘብ መበገሲ ኩሉ እከይ እዩ" ይብለኒ። እቲ ሓደ ግን፣ "ስእነት ገንዘብ መበገሲ ኩሉ እከይ እዩ" ይብለኒ ነይሩ። ካብ ብንእሽቶኻ ብክልተ ሓያሎት ኣቦታት እናተጸለኻ ምዕባይ ከቢድ ነይሩ። ብኣተኩሮ ንክልቲኦም ክሰምዖም እደሊ፣ ክልቲኦም ዝብሉኒ ዝነበሩ ግን ኣዝዩ ዝተፈላለየ ነበረ። ብፍላይ ኣብ ጉዳይ ገንዘብ ዝነበሮም ኣተሓሳስባ ኣዝዩ ዝተፈላለየ ካብ ምንባሩ ዝተላዕለ ዘረብኦም ከስተንትነሉ ጀመርኩ። ዝበዝሐ ካብ ናጻ ግዜይ ብዛዕባ ክልቲኦም ኣብ ምሕሳብ የሕልፎ ነበርኩ። ናይ ሓዲኦም ነጺገ ናይ ሓዲኦም ክቕበል ምቐለለኒ ነይሩ። ኣነ ግን ካብ ክልተ ዝፈትዎም ኣቦታተይ ናተይ ኣተሓሳስባ ኣምጻእኩ። ናተይ ምርጫ ክወስድ ምውሳነይ ድማ ከም ዝጠቕመኒ ሕጂ እርእዮ ኣለኹ። ሓደ ካብቲ ሃብታማት ዝህብትምሉ፣ ድኻታት ዝደኽይሉ፣ ማእከሎት ድማ ምስ ዕዳ ዝቃለስሉ ምኽንያት ብዛዕባ ገንዘብ ኣብ ገዛ እምበር ኣብ ቤት ትምህርቲ ስለ ዘይንመሃር እዩ። ዝበዛሕና ብዛዕባ ገንዘብ ካብ ወለድና ኢና ንመሃር። ዝወረዶም ወለድና ግን ንደቆም እንታይ ኢሎም ክምህሩ ይኽእሉ? እታ ዝቐለለት ምኽሪ ጥራይ እዮም ዝህቡ። ኣጽንዑ፣ ተመሃሩ። እቲ ቆልዓ ብጽቡቕ ነጥቢ ይምረቕ ይኸውን። ኣብ ገንዘብ ዘለዎ ኣተሓሳስባ ግን ናይ ድኻታት እዩ። እዚ ኣተሓሳስባ እዚ ድማ ብንእሽትኡ ዝተመሃሮ እዩ። ብዛዕባ ገንዘብ ኣብ ቤት ትምህርቲ ኣይንመሃርን ኢና። ኣብያተ ትምህርቲ ኣብ ሞያውን ኣካዳሚያውን ትምህርቲ እየን ዘድህባ። ፋይናንሳዊ ትምህርቲ እትቐስመላ ቤት ትምህርቲ የላን። እቶም ብፋይናንሳዊ ጸገማት ዝጠላቐዩ ዘለዉ ሰራሕተኛታት ባንክ፣ ሓካይምን ተሓዝቲ ሕሳብን ህያው ምስክር እዮም። ብዛዕባቶም ኣብ ቀረባ መጻኢ ፋይናንሳውን ጥዕናውን ሓገዛት ከም ዘድልዮም ዝረኣዩኒ ሚልዮናት ሰባት ኩሉ ግዜ እየ ዝሓስብ። ኣብ ናይ መንግስቲ ወይ ድማ ስድራ ቤቶም ፋይናንሳዊ ድጎማ ክወድቁ እዮም። እቲ ናይ መንግስቲ ሓገዝ ምስ ጠፈሸኸ፣ ንደቅኻ ብዛዕባ ገንዘብ ምምሃር ናብቶም ድኻታት ወለዲ እንተ ተገዲፉ፣ ሃገር ከመይ ገይራ ክትሰርር ትኽእል? ክልተ ሓያላት ኣቦታት ስለ ዝነበሩኒ፣ ናይ ክልቲኦም ጸለውቲ ኣቦታተይ ኣተሓሳስባ ከጽንዕ ክኢለ። ንኣብነት፣ እቲ ሓደ ኣቦይ "ክዕድጎ ኣይክእልን እየ" ክብል ከሎ፣ እቲ ካልኣይ ግን "ብኸመይ ክዕድጎ እኽእል?" ይብል ነይሩ። እታ ቀዳመይቲ ዓረፍተ ነገር እያ፣ እታ ካልኣይቲ ግን ሕቶ እያ። እታ ቀዳመይቲ ትዓጽወካ፣ እታ ካልኣይቲ ግን ተመራምረካ። እቲ ኣብ መገዲ ሃብቲ ዝነበረ ኣቦይ ክዕድጎ ኣይክእልን እየ እንተ ኢልካ፣ ኣእምሮኻ ምስራሕ የቋርጽ። ብኸመይ ክዕድጎ እኽእል ኢልካ እንተ ሓቲትካ ግን ኣእምሮኻ ክሰርሕ ይጅምር ይብል ነይሩ። ኩሉ ዝደለኻዮ ነገር ዓድግ ማለቱ ኣይኮነን። ነቲ ዝበለጸ ኮምፒውተር ዝኾነ ኣእምሮና ከነስርሖ ከም ዘለና እዩ ዝኣምን ነይሩ። ኣእምሮይ መዓልታዊ ስለ ዘስርሖ እናሓየለ እዩ ዝኸይድ። ንሱ እናሓየለ ክኸይድ ከሎ፣ ኣነ ድማ ዝያዳ ገንዘብ እናዋህለልኩ ይኸይድ ይብል ነይሩ። ከይሓሰብካ ክዕድጎ ኣይክእልን እየ ምባል ግን ምልክት ኣእምሮኣዊ ትህኪት እዩ። ክልቲኦም ኣቦታተይ ህርኩታት ነበሩ። ኣብ ገንዘብ መጺእካ ግን እቲ ሓደ ንኣእምሮኡ ከደቅሶ ከሎ፣ እቲ ካልኣይ ንኣእምሮኡ ከበራብር ይፍትን ነይሩ። ኣብ ነዊሕ እዋን ድማ እቲ ሓደ ኣቦ ብፋይናንሳዊ መዳይ እናሓየለ፣ እቲ ካልኣይ ግን እናደኸመ ክኸይድ ርእየ። ሓዲኦም ምስ መዓልታዊ ናይ ጂምናዝየም ዝመላለስ ሰብ፣ ሓዲኦም ድማ ኣብ ቅድሚ ቴሌቪዥን ኣብ ሳሎን ኮፍ ኢሉ ምስ ዝውዕል ሰብ ከነመሳስሎም ንኽእል ኢና። ምዕሩይ ኣካላዊ ምውስዋስ ምሉእ ጥዕና ንኽህልወካ ዘሎ ዕድል ርሒብ ይገብሮ። ምዕሩይ ኣእምሮኣዊ ምንቅስቓስ ድማ ንምሉእ ሃብቲ። ትህኪት ስሚ ጥዕናን ሃብትን እዩ። ሓደ ኣቦይ ሃብታማት ንድኻታት ክሕግዙ ዝያዳ ግብሪ ክኸፍሉ ከም ዘለዎም ይኣምን ነይሩ። እቲ ካልኣይ ግን ግብሪ ነቶም ኣፍረይቲ ይቐጽዕ፣ ነቶም ዘየፍርዩ ድማ ይድርዕ ይብል ነይሩ። እቲ ሓደ ኣቦይ ትምህርትኻ ብግቡእ ተኸታተል እሞ ጽቡቕ ደሞዝ ዘለዎ ትካል ርኸብ ክብል ከሎ፣ እቲ ካልኣይ ግን ትምህርትኻ ብግቡእ ተኸታተል እሞ ክትዕድጋ ትኽእል ትካል ርኸብ ይብል ነይሩ። እቲ ሓደ ኣቦይ ብሰንክኹም እየ ደኽየ ክብል ከሎ፣ እቲ ካልኣይ ግን ሃብተይ ንስኹም ኢኹም ይብል ነይሩ። እቲ ሓደ ብዛዕባ ገንዘብ ኣብ መኣዲ ከይነዕልል ይኽልክለና ነይሩ፣ እቲ ካልኣይ ግን የተባብዓና ነይሩ። እቲ ሓደ ኣብ ጉዳይ ገንዘብ ተጠንቀቕ፣ ሓደገኛ ሪስኪ ዘለዎ ውሳነታት ኣይትውሰድ ክብል ከሎ፣ እቲ ካልኣይ ግን ሓደገኛ ውሳነታት ከመይ ጌርካ ክተመሓድር ተመሃር ይብል ነይሩ። እቲ ሓደ መንበሪ ቤትና እታ ዝዓበየት ወፍርናን ጸጋናን እያ ክብል ከሎ፣ እቲ ካልኣይ ግን መንበሪ ቤተይ ዕዳ እያ፣ ቤትካ ከም ዝዓበየት ወፍርኻ ትሓስባ እንተሃሊኻ ድማ ኣብ ሽግር ኣቲኻ ኣለኻ ይብል ነይሩ። ክልቲኦም ኣቦታተይ ሕሳቦም ኣብ ግዜኦም ይኸፍሉ ነይሮም። እቲ ሓደ ቀዲሙ፣ እቲ ካልኣይ ግን ድሒሩ ይኸፍል። እቲ ሓደ እትሰርሓሉ ትካል ወይ ድማ መንግስቲ ክከናኸነካን ድሌታትካን ከማልኣልካን ከም ዘለዎ ይኣምን ነይሩ። ከም ወሰኽ ደሞዝ፣ መደብ ጥሮታ፣ ናይ ጥዕና ድጎማታት፣ ናይ ሕማምን ዙረትን ካብቶም ኣዝዩ ዝግደሰሎም ዝነበሩ ነጥብታት እዮም። ንመንግስቲ ስለ ዝጸዓርኩሉ እዞም ሓለፋታት ይግብኡኒ እዮም ይደጋግም። እቲ ካልኣይ ግን ኣብ ምሉእ ፋይናንሳዊ ነብሰ ምርኮሳ እዩ ዝኣምን ነይሩ። ተቓዋሚ ናይቲ ይግብኣኒ ዝሕምረቱ ኣተሓሳስባ ኮይኑ፣ እቲ ኣተሓሳስባ እቲ ድኹማትን ድኻታትን ሰባት ይፈጥር ምንባሩ ድማ ይዛረብ ነይሩ። ብፋይናንሳዊ መዳይ ዕዉት ክትከውን ከም ዘሎካ ይኣምን ነይሩ። እቲ ሓደ ኣቦይ ቁንጣሮ ገንዘብ ከዋህልል ክጽገም ከሎ፣ እቲ ካልኣይ ብኣንጻሩ ወፍርታት ይፈጥር ነይሩ። እቲ ሓደ ኣቦይ ምእንቲ ጽቡቕ ስራሕ ክረክብ ከመይ ገይረ ሰሓቢ ሞያዊ ታሪኽ ህይወት እጽሕፍ ምሂሩኒ። እቲ ካልኣይ ግን ምእንቲ ስራሕ ክፈጥር ከመይ ገይረ ሓያል ንግዳዊን ፋይናንሳውን መደባት እጽሕፍ ምሂሩኒ። ካብ ክልቲኦም ኣቦታተይ ምፍራየይ ኣተሓሳስባ ንሰባት ኣበይ የውድቖም ንኽርኢ ኣኽኢሉኒ። ሰባት ናይ ብሓቂ ብሓሳባቶም ከም ዝጽረቡ ድማ ኣስተብሃልኩ። ንኣብነት፣ እቲ ድኻ ኣቦይ ብፍጹም ክህብትም ኣይክእልን እየ ይብል ነይሩ። ሓቂ ድማ ኮይኑ። ሃብታም ኣቦይ ግን ንነብሱ ከም ሃብታም ይሓስባ ነይሩ። ኣነ ሃብታም እየ፣ ሃብታማት ድማ ከምዚ ኣይገብሩን እዮም ይብል ነይሩ። ዋላ እውን ከቢድ ፋይናንሳዊ ዕንቅፋት ኣጋጢምዎ ኣብ ዕዳ ይሸመም፣ ንነብሱ ከም ሃብታም ይሓስባ ነይሩ። ኣብ መንጎ ድኻን ጠፋሽን ፍልልይ ኣሎ። ጥፍሽና ግዝያዊ እዩ፣ ድኽነት ግን ዘለኣለማዊ እዩ ይብል ነይሩ። ድኻ ኣቦይ ኣብ ገንዘብ ኣይግደስን እየ ወይ ድማ ገንዘብ ኣየገድሰንን እዩ ክብል ከሎ፣ ሃብታም ኣቦይ ገንዘብ ሓይሊ እዩ ይብል ነይሩ። ገና ንእሽተይ ከለኹ ብኸመይ እሓስብን ብኸመይ ነብሰይ እገልጻን ክስቆረኒ ጀመረ። ንድኻ ኣቦይ ድኻ ዝገብሮ እቲ ደሓን እቶቱ ኣይኮነን፣ ሓሳባቱን ተግባራቱን እዩ። ገና ብንእሽተይ ከለኹ ክልተ ኣቦታት ስለ ዝነበሩኒ፣ ኣየኖት ሓሳባት ከም ናተይ ገይረ ከስርጽ ክጥንቀቕ ጀመርኩ። ንመን ክሰምዕ ኣሎኒ? ነቲ ሃብታም ኣቦይ ዋላስ ነቲ ድኻ? ክልቲኦም ንትምህርቲ ዓቢ ኣኽብሮት ነይርዎም። እቲ ዝያዳ ኣገዳሲ ዓውዲ ኣየናይ ምዃኑ ግን ኣይሰማምዑን እዮም። እቲ ሓደ ኣጽኒዐ ዲግሪ ረኺበ ኣብ ጽቡቕ ስራሕ ተቖጺረ ንገንዘብ ክሰርሕ ይደልየኒ ነይሩ። ከም ጠበቓ ይኹን ተሓዚ ሕሳብ፣ ኣካውንቲን ወይ ድማ ናይ ንግዲ ትምህርቲ ክመሃር ይደልየኒ ነይሩ። እቲ ካልኣይ ግን ኣጽኒዐ ሃብታም ክኸውን የተባብዓኒ ነይሩ። ገንዘብ ብኸመይ ይሰርሕን ብኸመይ ንዓይ የስርሖን ክርድኣኒ የተባብዓኒ ነይሩ። ንገንዘብ ኢለ ኣይሰርሕን እየ፣ ገንዘብ ንዓይ እዩ ዝሰርሓለይ ይደጋግም ነይሩ። ወዲ 9 ዓመት ምስ ኮንኩ ካብቲ ሃብታም ኣቦይ ብዛዕባ ገንዘብ ክመሃር ወሰንኩ። ነቲ ወናኒ ዲግሪታት ዝኾነ ድኻ ኣቦይ ግን ክሰምዖ ኣይመረጽኩ። ፋይናንሳዊ ሓሳባት ናይቲ ልዑል ትምህርቲ ዝተምሃረ ኣቦይ ዘይምስማዕ ከቢድ ውሳነ እዩ ነይሩ። ንምሉእ ህይወተይ ዝጸረበ ውሳነ ግን ኮነኒ። ንመን ከም ዝሰምዕ ምስ ወሰንኩ ብዛዕባ ገንዘብ ክመሃር ጀመርኩ። ሃብታም ኣቦይ ክሳዕ ወዲ 39 ዓመት ዝበጽሕ ን30 ዓመት ብዛዕባ ገንዘብ መሃረኒ። ምሉእ ብምሉእ ከም ዝተረድኣኒ ምስ ፈለጠ ጥራይ እዩ ዘቋረጸ። ገንዘብ ሓይሊ እዩ። ካብኡ ንላዕሊ ዝሕይል ግን ፋይናንሳዊ ፍልጠት እዩ። ገንዘብ ይኸይድን ይመጽእን። ብዛዕባ ገንዘብ እንተ ተማሂርካ ግን ኣብ ልዕሊ ገንዘብ ሓይልኻ ኣውሒስካ ሃብቲ ክትድልብ ትጅምር። ኣወንታዊ ኣተሓሳስባ ጥራይ ምውናን እኹል ኣይኮነን። ዝበዝሑ ሰባት ኣብ ቤት ትምህርቲ ብዛዕባ ገንዘብ ስለ ዘይመሃሩ ምሉእ ዕድሚኦም ንገንዘብ ኣብ ምስራሕ የሕልፍዎ። እቲ ወዲ 9 ዓመት ኮይነ ክጅምር ከለኹ ዝመሃረኒ ቀሊል እዩ ነይሩ። ሕጂ ክሪኦ ከለኹ ኣብተን 30 ዓመት ዝደጋግመለይ ትምህርቲ ሽዱሽተ እየን ነይረን። እዛ መጽሓፍ ከምቲ ሃብታም ኣቦይ ብቐሊል መገዲ ከረድኣኒ ዝፈተነ ኣነ ድማ ብቐሊል መገዲ ኣዳልየያ ኣለኹ። እዘን ትምህርታት መልሲ ዘይኮና መምርሒታት እየን። ኣብዚ ብቕልጡፍን ዘይግመትን መገዲ እትቕየር ዘላ ዓለም ዘህብትማኻ መምርሒታት። ሃብታማት ንገንዘብ ኢሎም ኣይሰርሑን እዮም። ድኻታትን ማእከሎትን ንገንዘብ ይሰርሑ። ሃብታማት ግን ንገንዘብ የስርሕዎ። ባባ፣ ከመይ ጌርካ ትህብትም ባ ንገረኒ። ኣቦይ ነታ ዘንብባ ዝነበረ ጋዜጣ ኣቐመጣ። ስለምንታይ ክትህብትም ደሊኻ ዝወደይ? ሎምስ ኣዲኡ ንጂሚ በታ ሓዳስ ካዲላክ ማኪናኣ ገይራ ሒዛቶ ከይዳ። ቀዳመ ሰንበት ከኣ ናብቲ ናይ ገምገም ባሕሪ ገዝኦም ክኸዱ እዮም። ንሰለስተ ኣዕሩኹ ክወስዶም እዩ። ኣነን ማይክን ግን ኣይተዓደምናን። ድኻታት ስለ ዝኾንና እዮም ዘይዓደሙና። ከምኡ ኢሎምኹም? ኣቦይ ተገሪሙ ሓተተኒ። እወ በልክዎ ብቕንዝው ደሃይ። ባባ ብዘይ ዘረባ ርእሱ ነቕኒቑ ንመነጸሩ ናብ ጫፍ ኣፍንጭኡ ኣቕሪቡ ጋዜጥኡ ናብ ምንባብ ተመልሰ። ኣነ ድማ መልሱ ክጽበ ጠጠው ኢለ ተረፍኩ። 1956 ዓመተ ምህረት እዩ ነይሩ። ኣነ ድማ ወዲ 9 ዓመት ነይረ። ብዕድል ኣብቲ ደቂ ሃብታም ዝመሃሩሉ ቤት ትምህርቲ እየ ዝመሃር ነይረ። ከተማና ናይ ሕርሻ ሽኮር ከተማ እያ ነይራ። ኣካየድቲ ስራሕ ናይቲ ሕርሻታትን ካልኦት ጸለውቲ ተቐማጦ ናይታ ከተማን ሓካይም፣ ወነንቲ ንግዲ፣ ሰራሕተኛ ባንክታት ደቆም ካብ ቀዳማይ ክሳዕ ሻድሻይ ክመሃሩ ናብዛ ቤት ትምህርቲ እዮም ዝሰድዎም። ኣብቲ ሓደ ክፋል ናይዛ ከተማ እንተ ንቕመጥ ነይርና፣ ምስቶም ካልኦት ንዓይ ዝመስሉ ርኹባት ዘይኮኑ ቆልዑ ምተማሃርኩ ነይረ። ካብ ሻድሻይ ክፍሊ ንደሓር ግን ኩላና ብሓባር እንመሃረላ ቤት ትምህርቲ ነይራትና። ባባ ነታ ጋዜጣ ኣቐመጣ። ይሓስብ ምንባሩ ተረዳኣኒ። "ርኢኻ ኣለኻ ዝወደይ?" ኢሉ ጀመረ። "ክትህብትም እንተ ደሊኻ ከመይ ጌርካ ገንዘብ ትፈጥር ክትመሃር ኣለካ" በለኒ። "ብኸመይ ገንዘብ እፈጥር?" በልክዎ። "ዋእ፣ ኣእምሮኻ ክትጥቀመሉ ኣለካ" በለኒ ፍሽኽ ኢሉ። ካብዚ ንላዕሊ ዝፈልጦ ስለ ዘይብለይ ኣይተዋርደኒ እዩ ማለቱ። ሓደ ሽርክነት መስረትና። ጽባሒቱ ንግሆ እቲ ባባ ዝበለኒ ንትኽ ትንፋስ ዓርከይ ማይክ ኣዕለልክዎ። ኣነ ብዝተራእየኒ ኣብ ቤት ትምህርትና ብዘይካ ኣነን ማይክን ድኻ ኣይነበረን። ማይክ እውን ኣብታ ቤት ትምህርቲ ብዕድሉ እዩ ኣትዩ። ክሳዕ ክንድኡ ድኻታት ኣይኮናን። እቶም ካልኦት ቆልዑ ግን ሓደሽቲ ጓንቲ ቤዝቦል፣ ሓደሽቲ ብሽክለታታትን ካልእን ነይርዎም። ወለድና ከም መግቢ፣ መዕቆቢ፣ ክዳውንቲ ዝኣመሰለ መሰረታዊ ነገራት ቀሪቦምልና እዮም። ካብኡ ንላዕሊ ግን ዳርጋ ኣይነበረናን። ባባ "ዝኾነ ነገር እንተ ደሊኻ ክትሰርሕ ኣሎካ" ይብል ነይሩ። እንደልዮም ነገራት ነይሮም። ንደቂ 9 ዓመት ዝኸውን ስራሕ ግን ኣይነበረን። "እሞ ብኸመይ ገንዘብ ንፈጥር?" ሓተተኒ ማይክ። "እንድዒ" በልክዎ። "ግን መሻርኽተይ ክትከውን ትደሊ ዲኻ?" ማይክ "እወ" በለኒ። ስለ ዝተሰማማዕና እታ ቀዳም ንግሆ እቲኣ ማይክ ናይ መጀመርታ ናይ ንግዲ መሻርኽተይ ኮነ። ምልእቲ ንግሆ ገንዘብ ክንረኽበሉ እንኽእል መገድታት ክንሓስብ ወዓልና። ብዛዕባ እቶም ኣብ እንዳ ጂሚ ዝዘናግዑ ዝነበሩ መማህርትና ኣዕለልና። ኣቐንዛዊ እዩ ነይሩ። እቲ ቃንዛ እቲ ግን ገንዘብ ክንረኽበሉ እንኽእል መገድታት ኣብ ምሕሳብ ጠቐመና። ኣብ መወዳእታ ድማ ድሕሪ ቀትሪ ምስ ኮነ ሓንቲ ሓሳብ መጻትና። ማይክ ካብ ሓንቲ ዘንበባ ናይ ስነ ፍልጠት መጽሓፍ ዘምጽኣ ነበረ። ተሓጒስና ኣእዳውና ብምጭብባጥ ንሽርክነትና ዋኒን ፈጠርናላ። ንዝቕጽላ ሳምንቲ ኣነን ማይክን ንብምሉኣ ገዛውትና እናኳሕኳሕና ንጎረባብትና ናይ ኮልጌቶም መቐመጢ ምስ ተወደአ ክህቡና ሓተትናዮም። ዝበዝሑ ዓበይቲ ንምንታይ ከም ዝደለናዮ ሓርበቶም፣ ፍሽኽታ ሓዊሶም ግን ሃቡና። ገሊኦም ይሓቱና ነይሮም፣ ንሕና ግን ናይ ንግዲ ምስጢር እዩ እናበልና ንምልሰሎም ነይርና። መዓልታት ብዝኸደ ግን ናይ ስራሕ ንብረትና ጥቓ ሓጻቢትና እትቕመጠሉ ቦታ ስለ ዝኸዘንናዮ ማማ ክትጭነቕ ጀመረት። ነዋህልሎ ዝነበርና ዝተወደአ መቐመጢታት ኮልጌት እናበርከተ ከደ። ኣብ መወዳእትኡ ግን ማማ ነቲ ኣብ ገዛ ዝተኣከበ ግዕዙይ ባኮታት ናይ ዝተወደአ ኮልጌት ክትጻወሮ ኣይከኣለትን። ኣቱም ቆልዑ እንታይ ትሰርሑ ኣለኹም? ምስጢር እዩ ዝብል ዘረባ ኣይተስምዑኒ። ጓሓፍኩም እለዩለይ ወይ ድማ ባዕለይ ክጉሕፎ እየ በለትና። ኣነን ማይክን ለመንናያ። ሒደት ምስ ወሰኽና ፍርያት ከም እንጅምር ሓበርናያ። ማማ ድማ ነቲ ናይ ግዜ ገደብ ናብ ሓንቲ ሰሙን ኣናውሓትልና። ፍርያት እንጅምረሉ ግዜ ኣሰጋገርናዮ። ጸቕጢ እናወሰኸ ከደ። ቀዳመይቲ ሽርክነትና ብመዳይ ቤት መኽዘን ኣብ ሓደጋ ወደቐት። ስለዚ ማይክ ንጎረባብትና ኮልጌቶም ቀልጢፎም ክውድእዎ ምምሕጻን ጀመረ። ኣነ ድማ ብዛዕባ ፍርያትና ክውጥን ጀመርኩ። ሓደ መዓልቲ ባባ ክልቴና ኣብ ጽዑቕ ስራሕ ተጸሚድና ከለና ረኸበና። ከባቢና ብጻዕዳ ሓርጭ ተመሊኡ ነበረ። ኣብ ሓንቲ ነዋሕ ጠረጴዛ ካብ ቤት ትምህርቲ ዘምጻናዮ ናይ ጸባ ባኮታት፣ ኣብ ናይ ገዛ ምድጃ ድማ ጓህሪ ፈሓም ኣቐሚጥና ነበርና። ባባ ንመኪንኡ ኣብ ጽርግያ ዓሺጉ ናባና ገጹ ቀስ እናበለ መጸ። ንሱን ዓርኩን ነቲ ቱቦታት ኮልጌት እነምክኸሉ ዝነበርና ሓጺናዊ ቁራዕ ክዕዘብዎ ቀረቡ። ኣብቲ ሽዑ ግዜ ኮልጌት ኣብ ፕላስቲክን ቱቦታትን ኣይዕሸግን ነይሩ። እቶም ቱቦታት ብዓረር ዝተሰርሑ እዮም ዝነበሩ። ነቲ ናይ ቀለም ጽሑፍ ኣሊና ነቲ ቱቦታት ኣብታ ቁራዕ ነምክኾ ነበርና። ድሕሪኡ ካብቲ ቁራዕ ናብተን ጀሶ መሊአን ዝነበራ ባኮታት ጸባ ንመልኦ። እቲ ከባቢና ብውርጪ ዝተሸፈነ ኣምሲልዎ ዝነበረ ብታህዋኽ ዝደፋእክዎ ጀሶ እዩ ዝነበረ። ነቲ ዓረር ናብተን ባኮታት ከነፍስሶ ከለና ባባን ዓርኩን ተዓዘቡና። "ተጠንቀቑ" በለና ባባ። ናብኡ ካይጠመትኩ ርእሰይ ነቕነቕኩ። ነቲ ዓረር ኣፍሲሰ ምስ ወዳእና ንባባ ፍሽኽ እናበልኩ ጠመትክዎ። "እንታይ ትገብሩ ኣለኹም?" ንሱ እውን ፍሽኽ ኢሉ ሓተተኒ። "ከምታ ዝበልካና ንገብር ኣሎና፣ ክንህብትም ንፍትን ኣለና።" "እወ" በለ ማይክ ርእሱ እናነቕነቐ። "መሻርኽቲ ድማ ኢና። ኣብዘን ባኮታት ከ እንታይ ኣሎ? ርአ፣ እዚአን ጽቡቕ ይወጻ ይኾናልና እየን" በልክዎ። ብንእሽተይ ሞደሻ ገይረ ነታ ባኮ ኣብ ክልተ እትመቅል መለጠፊ ቀስ ገይረ ሃረምክዋ። ነቲ ላዕለዋይ ፍርቂ ተጠንቂቐ ኣልዓልክዎ እሞ ሓንቲ ብዓረር ዝተሰርሐት 5 ሳንቲም ወጸት። "እዋእ፣ ብዓረር ገርኩም ሳንቲም ትሰርሑ ኣለኹም?" ባባ ሰንበደ። "እወ፣ ከምታ ዝበልካና ገንዘብ ንፈጥር ኣለና።" ዓርኪ ባባ ብሰሓቕ ተፋሕሰ። ባባ ፍሽኽ ኢሉ ርእሱ ነቕነቐ። ንሕና ድማ ገጽና ብጻዕዳ ሓርጭ ተሸፊኑ፣ ሓውን ዝተወደአ ቱቦታት ኮልጌት ዝመልአ ባኮን ኣብ ቅድሜና ተገቲሩ፣ ገጽና ብፍሽኽታ ተኾሊዑ ኣብ ቅድሚኦም ጠጠው ኢልና ነበርና። ኩሉ ስራሕና ገዲፍና ምስኡ ኣብ ኣፍደገ ገዛ ኮፍ ክንብል ነገረና። ፍሽኽታ ሓዊሱ ትርጉም ምትምያን ገለጸልና። ሕልምና ተበታተነ። "እዚ ንገብሮ ዘለናስ ዘይሕጋዊ እዩ ማለት ድዩ?" ሓተተ ማይክ ብዘንፈጥፍጥ ደሃይ። "ግደፎም፣ እዚ እኮ ንባዕሉ ክእለት እዩ" በለ ዓርኪ ባባ። ባባ ናብኡ ገጹ ዓይኑ ኣፍጠጠሉ። "እወ፣ ዘይሕጋዊ እዩ" ባባ ብህድኣት መለሰልና። "ግን ልዑል ፈጠራውነትን መበቆላዊ ሓሳብን ኢኹም ኣርኢኹምኒ። ኣይትሕመቑ።" ብምሒር ሕርቃን ኣነን ማይክን ቅድሚ ንብረትና ምጥርናፍና ን20 ደቂቕ ኮፍ በልና። ንግድና ኣብ መኽፈቲ መዓልቱ ኣብቅዐ። ነቲ ሓርጭ እናኾስተርኩ ናብ ማይክ ጠሚተ፣ "ጂምን ኣዕሩኹን ሓቆም እዮም። ድኻታት ኢና" በልክዎ። ባባ ናብ ስራሕ ይብገስ ነበረ። "እዞም ደቀይ፣ ኢድኩም እንተ ሂብኩም ጥራይ ኢኹም ድኻታት ትበሃሉ። እቲ ዘገድስ ገለ ነገር ምስራሕኩም እዩ። ዝበዝሑ ሰባት ብዛዕባ ገንዘብ ይሓልሙን ይዛረቡን ጥራይ እዮም። ኣኹሪዕኩምኒ ኢኹም። ተስፋ ኣይትቑረጹ። ቀጽሉ።" ኣነን ማይክን ብዘይ ዘረባ ጠጠው በልና። ዘተባብዕ ዘረባ እዩ ነይሩ። እንታይ ከም እንገብር ግን ኣይፈለጥናን። "ባባ፣ ንስኻ ደኣ እንታይ ኮይንካ ዘይሃብተምካ?" ሓተትክዎ። "መምህር ምዃን ስለ ዝመረጽኩ። መምሃራን ብዛዕባ ምህብታም ብዙሕ ኣይሓስቡን እዮም። ክሕግዘኩም ባህ ምበለኒ። ብዛዕባ ምህብታም ግን ዝፈልጦ የብለይን።" ኣነን ማይክን ናብ ምጽርራይ ተመለስና። "ክትህብትሙ እንተ ደሊኹም ንዓይ ኣይትሕተቱኒ። ማይክ፣ ነቦኻ ዘይትሓቶ?" "ነቦይ?" ማይክ ተገሪሙ ሓተተ። "እወ ኣቦኻ።" ባባ ፍሽኽ በለ። "ኣነን ኣቦኻን ሓደ ሰራሕተኛ ባንኪ እዩ ዘለና። እቲ ሰራሕተኛ ባንኪ ብዛዕባ ኣቦኻ ካብ ምዝራብ ኣየዕርፍን እዩ። ኣቦኻ ከመይ ጌርካ ይህብተም ይፈልጥ እዩ።" "ኣቦይ?" ማይክ መሊሱ ተገሪሙ ሓተተ። "እንታይ ደኣ እሞ ከምቶም መማህርትና ጽብቕቲ ማኪናን ጽቡቕ ገዛን ዘይብልና?" "ጽብቕቲ ማኪናን ጽቡቕ ገዛን ኣሎካ ማለት ሃብታም ኢኻ ወይ ከመይ ጌርካ ይህብተም ትፈልጥ ኢኻ ማለት ኣይኮነን። ኣቦ ጂሚ ኣብቲ ሕርሻ ሽኮር እዩ ዝሰርሕ። ካባይ ብዙሕ ዝፈልዮ የብሉን። ንሱ ኣብ ትሕቲ ትካል ይሰርሕ፣ ኣነ ድማ ኣብ ትሕቲ መንግስቲ እሰርሕ። እታ ትካል እያ ማኪና ገዚኣትሉ። እታ እታ ትካል ኣብ ፋይናንሳዊ ጸገም እያ ዘላ። ጽንሕ ኢሉ ኣቦ ጂሚ ኩሉ ነገር ክኸስር ይኽእል እዩ። ማይክ ኣቦኻ ግን ፍሉይ እዩ። ሓደ ንግስነት እዩ ዝሃንጽ ዘሎ። ድሕሪ ገለ ዓመታት ኣዝዩ ሃብታም ሰብ ክኸውን እዩ። እዚ ምስ ሰማዕና ኣነን ማይክን ተበራበርና። ነቲ ዘይዕውቲ ንግድና ዝገደፈቶ ርስሓት ብንጥፈት ኣጸራረናዮ። እናጸራረና ከለና መዓስን ብኸመይን ኣቦ ማይክ ንዛረቦ መደባት ኣውጻና። እቲ ጸገም ግን ኣቦ ማይክ ንሓያሎ ሰዓታት ክሰርሕ ውዒሉ እዩ ለይቲ ንገዛ ዝኣቱ። ኣቦኡ መኽዘናት፣ ኩባንያ ህንጻ፣ ሓያሎ ድኳናት፣ ሰለስተ ኣባይቲ መግብን እዩ ዝውንን። እተን ኣባይቲ መግቢ ዓጽዩ ድማ ኣምስዩ ይኣቱ። ኣጸራሪና ምስ ወዳእና ማይክ ናብ ገዛ ተመልሰ። ንኣቦኡ ክሳዕ ገዛ ዝኣቱ ክጽበዮ እሞ ከመይ ጌርካ ይህብተም ክሓቶ ተረዳዳእና። ዋላ ይምሰ ድማ ተዘራሪቦም ምስ ወድኡ ማይክ ክድውለለይ ተሰማማዕና። ሰዓት 8:30 ናይ ምሸት ቴሌፎንና ደወለት። ኣቦኡ እትመጽእ ቀዳም ክረኽበና ከም ዝተሰማምዐ ሓበረኒ። ቀዳም ሰዓት 7:30 ናይ ንግሆ ናብቲ ድኻ ክፋል ከተማና እትወስድ ኣውቶቡስ ተሰቒለ ተበገስኩ። ትምህርትና ይጅምር። ንሰዓት 10 ሳንቲም ክኸፍለኩም እየ። ወላ ብናይ 1956 10 ሳንቲም ትሑት ነበረ። ኣነን ማይክን ናብኡ ሰዓት 8 ንግሆ ኢና ረኺብናዮ። ኣብ ኣዝዩ ጽዑቕ ስራሕ ጸናሓና። ናይታ ኩባንያ ህንጻኡ ኣካያዲ ስራሕ ብማኪኑ እናተበገሰ እየ ናብታ ንእሽተይን ጽፍፍትን ገዝኡ በጺሐ። ማይክ ኣብ ማዕጾ ረኸበኒ። ባባ ቴሌፎን ይዛረብ ኣሎ፣ ኣብዚ ገበላ ጽንሑ ኢሉኒ፣ በለ ማይክ ማዕጾ እናኸፈተ። እቲ ዝኣረገ ዕንጸይቲ ምድረ ቤት ናይታ ዕድመ ዝደፍአት ቤት ዓቐቕ እናበለ ሰጎምኩ። እትው ምስ በልካ ሓንቲ ጽርይቲ ግን ከኣ ርካሽ ምንጻፍ ትጸንሓካ። እታ ምንጻፍ ነቲ ኣረጊት ምድረ ቤት ክትሓብእ ከም ዝተነጸፈት ገምገምኩ። ናብታ ብፈርኒቸር ዝተጠቕጠቐት ጸባብ መቐበሊ ኣጋይሽ ኣተና። ኣብቲ ሶፋ ካብ ማማ ዝዓበያ ዝመስላ ክልተ ኣንስቲ ኮፍ ኢለን ነበራ። ፊተን ድማ ናይ ስራሕ ክዳን ዝተኸደነ ሰብኣይ ነበረ። ዝተሳረረ ካኪ ካምቻን ካኪ ስረን ዝተኸደነ ኮይኑ፣ ጽፉፋት መጻሕፍቲ ሒዙ ነበረ። ካብ ባባ ብ10 ዓመት ይዓቢ፣ ወዲ 45 ይመስል። ኣነን ማይክን ምስ ሓለፍናዮም ፍሽኽ በሉ። ክሽነ ሓሊፍና ናብታ ናይ ድሕሪት ገበላ ወጻና። እዞም ሰባት መን እዮም? ንማይክ ሓተትክዎ። ምስ ባባ እዮም ዝሰርሑ። እቲ ሰብኣይ ናይቲ መኽዘናት ኣካያዲ ስራሕ እዩ። እተን ኣንስቲ ኸኣ ናይቲ ኣባይቲ መግቢ እየን። ጽርግያ ዝሰርሑ፣ ገዛውቲ ዝሰርሑ ኸኣ ኣለዉ። እዚ ስራሕ ኩሉ ግዜ ከምዚ እዩ? ሓተትክዎ። እወ፣ ዳርጋ ኩሉ ግዜ፣ በለ ማይክ ፍሽኽታ ሓዊሱ። መንበሩ ስሒቡ ድማ ኣብ ጥቓይ ኮፍ በለ። ገንዘብ ከመይ ጌርካ ተዋህልል ክምህረና ሓቲተዮ፣ በለ ማይክ። እሞ እንታይ ደኣ በለካ? በልክዎ ብህንጡይነት። መጀመርታ ተገሪሙ ጠሚቱኒ። ድሕሪኡ ግን ሓንቲ ሓሳብ ኣላትኒ፣ በልክዎ ኣብ ጫፍ መንበረይ በጺሐ። እንታይ ዓይነት ሓሳብ? ማይክ እውን ከምኡ ኣብ ጫፍ በጺሑ መለሰለይ። እንድዒ፣ ሕጂ ክንሰምዖ ኢና። ሃንደበት ድማ ኣቦ ማይክ ነቲ ኣረጊት ማዕጾ ፈግ ኣቢሉ ከፊቱ ናብቲ ገበላ ወጸ። ኣነን ማይክን ብድድ በልና። ተዳሊኹም ዶ? መንበሩ ስሒቡ ኮፍ እናበለ ሓተተና። ርእስና ነቕኒቕና መንበርና ስሒብና ኣብ ቅድሚኡ ኮፍ በልና። ጉልቡት ሰብኣይ ነበረ። ኣቦይ ካብኡ ይቑምት። ተመሳሳሊ ክብደት ዝነበሮም ግን ይመስሉ። ካብ ባባ ድማ ብ5 ዓመት ዝንእስ ይመስል። ካብ በበይኑ ዓሌት ክንሶም ዳርጋ ሓደ ይመስሉ ነበሩ። እቲ ናይ ክልቲኦም ሓይሊ ግዲዩ ሓደ ኣምሲልዎ። ማይክ ብዛዕባ ገንዘብ ምውህላል ክትመሃር ከም ትደሊ ነጊሩኒ። ሓቂ ድዩ ሮበርት? ቁሩብ ተዳሂለ ርእሰይ ነቕነቕኩ። ቃላቱን ፍሽኽትኡን ሓያላት ነበሩ። ሕራይ በሉ፣ ክምህረኩም እየ። ግን ከም ናይ ቤት ትምህርቲ ኣመሃህራ ገይረ ኣይክምህረኩምን እየ። ኣብ ትሕተይ ትሰርሑ፣ ኣነ ድማ ክምህረኩም እየ። እንተ ዘይኮነ ኣይክምህረኩምን እየ። እንተ ሰሪሕኩም ቀልጢፍኩም ክትመሃሩ ኢኹም። ከምቲ ኣብ ክፍሊ ትገብርዎ ኮፍ ኢልኩም ክትሰምዑ እንተ መሪጽኩም ግን ግዜና ኢና ከነጥፍእ። እዚኣ እያ ሓሳበይ። ወይ ውሰድዋ ወይ ግደፍዋ። መጀመርታ ክሓተካ ዶ በልኩ። ኣይፋል፣ ውሰድዋ ወይ ግደፍዋ። ብዙሕ ስራሕ ከለኒ ግዜይ ዘጥፍኣሉ ምኽንያት የብለይን። ቀልጢፍኩም ክትውስኑ እንተ ዘይክኢልኩም ገንዘብ ከተዋህልሉ ኣይትኽእሉን ኢኹም። ዕድላት ኣይጽበዩኻን እዮም። መዓስ ቅልጡፍ ውሳነታት ትወስድ ምፍላጥ ኣገዳሲ እዩ። እቲ ዝሓተትኩሞ ዕድል ረኺብኩሞ ኣለኹም። ትምህርትና ሕጂ ይጅምር ኣሎ። ከተቋርጹ 10 ካልኢታት ኣለኩም። ኣቦ ማይክ ክምስታ ሓዊሱ ተዛረበ። ንጀምር በልኩ። ንጀምር በለ ማይክ። ጽቡቕ በለ ኣቦ ማይክ። ወይዘሮ ማርቲን ድሕሪ 10 ደቓይቕ ክትኣቱ እያ። ምስኣ ምስ ወዳእኩ ናብ ድኳነይ ክትወስደኩም እያ። ስራሕኩም ክትጅምሩ ኢኹም። ንሰዓት 10 ሳንቲም ክኸፍለኩም እየ። ቀዳም ቀዳም ን3 ሰዓታት ክትሰርሑ ኢኹም። እሞ ሎሚ ደኣ ናይ ቤዝቦል ጸወታ ኣለኒ እንዶ በልኩ። ኣቦ ማይክ ዳህዩ ኣዕተቦ። ውሰዳ ወይ ግደፋ በለኒ። ንጀምር በልኩ ካብ ምጽዋት ምስራሕን ምምሃርን መሪጸ። ድሕሪ 30 ሳንቲም። ቀዳም ንግሆ ኣነን ማይክን ኣብ ትሕቲ ወይዘሮ ማርቲን ንሰርሕ ነበርና። ለዋህን ትዕግስተኛን ሰበይቲ ነበረት። ኩሉ ግዜ ኣነን ማይክን ነቶም ዓብዮም ካብኣ ርሒቖም ዝነበሩ ክልተ ደቃ ከም እነዘኻኽራ እያ ትነግረና። ዋላ እኳ ለዋህ እንተነበረት፣ ብዘይ ዕረፍቲ ተስርሓና ነበረት። ዕሹግ መግቢ ካብ ከብሕታት ኣውሪድና፣ ነጊፍና፣ መሊስና ብጽፈት ክንሰርዕ 3 ሰዓታት ነሕልፍ ነበርና። ኣዝዩ ኣሰልካዊ ስራሕ እዩ ነይሩ። ኣቦ ማይክ፣ እቲ ሃብታም ኣቦይ፣ ትሽዓተ ድኳናት ነይረንኦ። ከም ጸባ፣ ባኒ፣ ጠስሚ፣ ሽጋራ ዝኣመሰለ ንብረት ዝሸጣ ንኣሽቱ ደኳኩን እየን ዝነበራ። እቲ ጸገም ግን ኣብቲ ግዜ እቲ ኣብ ሃዋይ መዝሓሊ ኣይነበረን። ስለዚ ክልቲኡ ማዕጾ ተኸፊቱ እዩ ዝውዕል። ዘዝሓለፈት መኪና ዘልዓለቶ ዶሮና ድማ ኣብታ ድኳን ይዓርፍ ነበረ። ስለዚ ንዓና ዝኸውን ስራሕ ተሳኢኑ ኣይፈልጥን። ኣነን ማይክን ናብ ወይዘሮ ማርቲን እናመጻና ን3 ሰሙን እተን 3 ሰዓታትና ዓየናየን። ፍርቂ መዓልቲ ኮይኑ ስራሕና ምስ ወዳእና፣ ሰለስተ ነናይ 10 ሳንቲም ኣብ ኢድና ትህበና። ኣብ 1956 ወላ እውን ወዲ 9 ዓመት ኮይንካ 30 ሳንቲም ኣዝዩ ዘደስት ኣይኮነን። ኣብቲ ግዜ እቲ መጻሕፍቲ ኮሚክ ዋግኦም 10 ሳንቲም ስለ ዝነበረ፣ ደሞዘይ ኣብተን መጻሕፍቲ ወዲኤ ገዛይ እኸይድ ነበርኩ። ኣብታ ናይ ራብዓይቲ ሰሙን ረቡዕ ስርሐይ ከቋርጽ ወሰንኩ። ካብ ኣቦ ማይክ ብዛዕባ ገንዘብ ክመሃር ስለ ዝደለኹ እየ ነቲ ስራሕ ጀሚረዮ። ኣብቲ ግዜ እቲ ግን ንሰዓት ብ10 ሳንቲም ዝሰርሕ ጊላ ኮይነ ነበርኩ። ኣብ ርእሲኡ ካብታ ቀዳመይቲ ቀዳምና ንደሓር ንኣቦ ማይክ ርእየዮ ኣይፈልጥን። ስርሐይ ክገድፎ እየ፣ ንማይክ ኣብ ግዜ ምሳሕ ነገርክዎ። ናይ ቤት ትምህርትና ምሳሕ ደስ ዘብል ኣይነበሮን። ቤት ትምህርቲ ኣሰልችዩኒ እዩ ነይሩ። ናይ ቀዳም ዕረፍተይ ከኣ ብሰንኪ እቲ ስራሕ ስኢነየን እየ። ቀንዲ ዓቕለይ ዘወድኣኒ ግን እተን 30 ሳንቲም እየን። ማይክ ፍሽኽ በለ። "እንታይ ኮይንካ?" በልኩ፣ ሕርቃንን ዓቕሊ ጽበትን ተፈራሪቑኒ። ባባ ከምዚ ከም ትብል ተረዲእዎ ነይሩ። ስራሕ ክትገድፎ ምስ ደለኻ ክንረኽቦ ነጊሩኒ ነይሩ። እንታይ? ክሳዕ ፈጊዕ ዝብለኒ ክጽበ ጸኒሑ? ዳርጋ። ባባ ፍልይ ዝበለ እዩ። ኣመሃህርኡ ፍሉይ እዩ። ባባኻን ማማኻን ክምህሩኻ ከለዉ ብዙሕ እዮም ዝዛረቡ። ባባ ግን ብዙሕ ኣይዛረብን እዩ። ክሳዕ እዛ ቀዳም እዚኣ ተጸበ። ከም ዝተላለኻ ክነግሮ እየ። ተጻዊትለይ ማለት እዩ። ይኸውን፣ ደሓን፣ ቀዳም ባዕሉ ክገልጸልካ እዩ። ቀዳም ኣብ ሪጋ ክረኽቦ ድሉው ነበርኩ። እቲ ሓቀኛ ኣቦይ ከይተረፈ ተቖጥዐ። እቲ ድኻ ኣቦይ፣ ሃብታም ኣቦይ ሕግታት ዕዮ ቆልዑ ከም ዝጠሓሰ ነገረኒ። እቲ ዝተምሃረ ድኻ ኣቦይ ግቡኣይ ክጠልብ ኣማኺርኒ። ደሞዘይ እንተወሓደ ንሰዓት 25 ሳንቲም ክኸውን ኣለዎ። ወሰኽ ደሞዝ እንተዘይገሩለይ ብቕልጡፍ ስራሕ ክገድፎ ሓበረኒ። ቀዳም ሰዓት 8 ንግሆ ናብ እንዳ ማይክ ከድና። "ኮፍ በል፣ ሪጋ ተጸበ" በለኒ ኣቦ ማይክ እናኣተወ ከሎ። ናብታ ጥቓ ሓንቲ መደቀሲ ዝነበረት ንእሽተይ ቤት ጽሕፈቱ ኣተወ። ከባቢየይ ጠሚተ ንማይክ ሰኣንክዎ። ምስተን ቅድሚ ኣርባዕተ ቀዳማት ኣብኡ ዝረኸብናየን ክልተ ኣንስቲ ኮፍ በልኩ። 45 ደቂቕ ሓለፈ። ሕርቃነይ ድማ ክግንፍል ደለየ። እተን ክልተ ኣንስቲ ድሮ ረኺበንኦስ ቅድሚ 30 ደቓይቕ ከይደን ነበራ። ድሕሪኤን ዝኣተወ ዓቢ ሰብኣይ ድማ ኣብኡ ን20 ደቓይቕ ጸኒሑ ከደ። እቲ ገዛ ጥራዩ ኾነ። በይነይ ነቲ ንመሰላት ዕዮ ቆልዑ ዝግህስ ሰብኣይ ክረክብ እጽበ ነበርኩ። ኣብ ቤት ጽሕፈቱ ክንቀሳቐስ፣ ቴሌፎን ክዛረብ እሰምዖ ነበርኩ። ክወጽእ ካብ ዝብል ነዊሕ ገይረ፣ ገለ ሒዙኒ ግን ኮፍ በልኩ። ኣብ መወዳእታ ድሕሪ 15 ደቂቕ ልክዕ ሰዓት 9 ምስ ኮነ፣ ሃብታም ኣቦይ ካብ ቤት ጽሕፈቱ ወጺኡ ብኢዱ ገይሩ ናብታ ጭፍልቕቲ ቤት ጽሕፈቱ ክኣቱ ሓበረኒ። "ወሰኽ ደሞዝ እንተ ዘይገይረልካ ስራሕ ክትገድፎ ምዃንካ ሰሚዐ ኣለኹ" በለ ሃብታም ኣቦይ ኣብ መንበሩ ኣራጢጡ። "ከም ስምምዕና ኣይገበርካን" በልኩ ዳርጋ ንብዓት ክስዕረኒ ደልዩ። ወዲ 9 ዓመት ቆልዓ ንእኹል ሰብኣይ ከምኡ ገይሩ ክዛረቦ ዘሕፍር እዩ ነይሩ። "እንተ ሰሪሕካ ክምህረካ እየ ኢልካኒ ነይርካ። ኣነ ኸኣ ብትግሃት ሰሪሐ። ንዓኻ ክብል ናይ ቤዝቦል ጸወታይ ገዲፈዮ። ንስኻ ግን ቃልካ ኣየኽበርካን። ወላ ሓንቲ ኣይመሃርካንን። ከምቲ ኩሉ ሰብ ዝብለካ ሰራቒ ኢኻ። ስሱዕ ኢኻ። ገንዘብ ጥራይ ኢኻ ትደሊ። ብዛዕባ ሰራሕተኛታትካ ወላ ሓንቲ ኣየገድሰካን እዩ። ምሉእ መዓልቲ ተጸብየካ። ዝኾነ ክብረት ኣየርኣኻንን። ንእሽተየ፣ ግን ካብዚ ንላዕሊ ክብረት እዩ ዝግብኣኒ።" ሃብታም ኣቦይ ኣብ መንበሩ እናተዘዋወረ ኢዱ ኣብ መንከሱ ገይሩ ተዓዘበኒ። ዘጽንዓኒ ዝነበረ ይመስል። "ደሓን ኢኻ። ወርሒ ከይገበርካ ዝበዝሑ ሰራሕተኛታተይ ዝዛረብዎ ዘረባ ትደግመለይ ኣለኻ" በለኒ። እንታይ? እንታይ ከም ዝበለ ኣይተረድኣንን። "ከም ስምምዕና ትምህረኒ ይመስለኒ ነይሩ። ንስኻ ግን ከተሳቕየኒ ኢኻ ደሊኻ። ጨካን ኢኻ።" ቀጸልኩ። "እምህረካ ኣለኹ።" ሃብታም ኣቦይ ብትሑት ድምጺ ተዛረበ። "እንታይ ምሂርካኒ?" ተቖጣዕኹ። "ስራሕ ካብ ዝጅምር ተዛሪብካኒ ዘይትፈልጥ 10 ሳንቲም ንሰዓት ንመንግስቲ ክሕብር ኣለኒ። ኣቦይ እኮ ምስ መንግስቲ እዩ ዝሰርሕ። እዋእ፣ ሕጂ እሞ ነቶም ኣብ ትሕተይ ዝሰርሑ ዝነበሩ ጥዒምካ። ንሳቶም ድማ ዝተሰጎጉ ወይ ድማ ባዕሎም ዘቋረጹ እዮም። እሞ መልሰለይ እባ።" ድፍረተይ ጥርዚ በጽሐ። "ኣነ ስርሐይ ሰሪሐ፣ ንስኻ ግን ቃልካ ዓጺፍካ። ወላ ሓንቲ ኣይመሃርካንን።" "ወላ ሓንቲ ከም ዘይመሃርኩኻ ከመይ ጌርካ ትፈልጥ?" ሓተተኒ ኣቦ ማይክ ህድእ ኢሉ። "3 ሰሙን ሰሪሐ ወላ ሓንቲ ኣይመሃርካንን። ምምሃር ምዝራብ ወይ ምስትምሃር ድዩ?" ሓተተኒ። እወ በልኩ። ኣብ ቤት ትምህርቲ ከምኡ ገሮም እዮም ዝምህርኹም በለ ፍሽኽ ኢሉ። ህይወት ግን ብኸምዚ ኣገባብ ኣይትምህረካን እያ። ናብትን ናብትን እያ ትደፍኣካ። ዝበለጸት መምህር ከኣ ህይወት እያ። ህይወት ኣይትዛረበካን እያ፣ ትደፍኣካ ጥራይ እያ። ክትደፍኣካ ከላ ተበራበር፣ ተማሃር ትብለካ ኣላ ማለት እዩ። እንታይ እዩ ዝብለኒ ዘሎ? ንነብሰይ ሓተትክዋ። ሕጂ እሞ ኸኣ ስራሕ ከቋርጸሉ ዝኽእል ብቑዕ ምኽንያት ረኺበ። እዚ ሰብኣይ ጥዑይ ኣይኮነን። ናይ ህይወት ትምህርቲ እንተ ተማሂርካ ጽቡቕ ክትከይድ ኢኻ። እንተ ዘይኮይኑ ህይወት ስቕ ኢላ ክትደፍኣካ እያ። ሰባት ክልተ ነገር እዮም ዝገብሩ። ገሊኦም እናደፍኣቶም ስቕ ኢሎም ይርእይዋ፣ ገሊኦም ግን ከም ሕርቕ ኢሎም ንዓኣ ይደፍእዋ። ግን እታ ትደፍኦም ዘላ ህይወት ምዃና ስለ ዘይፈልጡ ንሓላፊኦም፣ ንስርሖም ወይ እውን ንመጻምድቶም እዮም ዝደፍኡ። ብዛዕባ እንታይ ይዛረብ ምንባሩ ኣይተረድኣንን። ህይወት ንኹላና እያ ትደፍኣና። ገለ ኢዶም ይህቡ፣ ገለ ይቃለሱ። ሒደት ነቲ ትምህርቲ ተማሂሮም ንቕድሚት ይኸዱ። እቲ ናይ ህይወት ምድፋእ ይቕበልዎ። እዞም ሒደት ሰባት ገለ ነገር ክመሃሩ ይደልዩን የድልዮምን። ተማሂሮም ንቕድሚት ይስጉሙ። ዝበዝሑ የቋርጹ። ሒደት ከማኻ ዝኣመሰሉ ኸኣ ይቃለሱ። ሃብታም ኣቦይ ተንሲኡ ነታ ጽገና ዘድልያ ዝነበረ ኣረጊት መስኮት ዓጸዋ። ነዚ ትምህርቲ እንተ ቀሲምካዮ ለባም፣ ሃብታምን ሕጉስ ሰብኣይ ክትከውን ኢኻ። እንተ ዘይተማሂርካ ድማ ስራሕካ፣ ትሑት ደሞዝካ ወይ ድማ ሓላፊኻ እናማረርካ ክትነብር ኢኻ። ነታ ትመጽእ ትኸውን ትብላ ናይ ገንዘብ ሽግርካ ትፈትሕ ህሞት ክትጽበ ዕድመኻ ክትሕልፎ ኢኻ። ሃብታም ኣቦይ ይሰምዕ ምንባረይ ክርኢ ጠመተኒ። ኣዒንትና ተጋጨዋ። ሓበሬታ ብኣዒንትና እናተሓላለፈ ክልቴና ተጠማመትና። እታ ናይ መጠረሽታ መልእኽቱ ምስ ወሰድኩ ጠመተይ በተኽኩ። ቅኑዕ ምንባሩ ተረድኣኒ። ክምህረኒ ሓቲተዮ ክንሰይ ንዕኡ ኣማርረሉ እቃለስ ነይረ። ሃብታም ኣቦይ ቀጸለ። መዓንጣ ዘይብሉ ሰብ እንተ ኾንካ ድማ ኩሉ ግዜ ህይወት ክትደፍኣካ ከላ ኢድካ ትህብ። ከምኡ ዓይነት ሰብ እንተ ኾንካ ቅኑዕ ዝመስለካ ነገራት እናገበርካ ነብስኻ እናሓለኻ ንዘየጋጥም ህሞት እናተጸበኻ ህይወትካ ተሕልፋ። ኣብ መወዳእትኡ ድማ ኣሪግካ ትመውት። ጻዕራምን ጽቡቕ ጠባዩን ስለ ዝነበርካ ሓያሎ ኣዕሩኽ ከተጥሪ ኢኻ። ህይወት ግን ናብ ኢድ ምሃብ ደፍኣትካ። ናይ ምዕዋት ድሌት ነይሩካ፣ እንተኾነ ናይ ስዕረት ፍርሕኻ ዓብሊሉካ። ብውሽጥኻ እቲ ዘይግበር ነገር ከም ዝገበርካ ትፈልጥ ኢኻ። ነብስኻ ክትሕሉ መሪጽካ። ኣዒንትና ሕጂ እውን ተጋጠማ። ን10 ካልኢት ዝኸውን ተጠማመትና። መልእኽቱ ምስ ተረድኣኒ ጠመተና ቀየርና። ትደፍኣኒ ኔርካ በልክዎ። ገለ ሰባት ከምኡ ይብሉኒ ይኾኑ፣ ኣነ ግን ህይወት ከመይ ከም ትጥዕም ኣርእየካ በለ ናይ ተንኮል ክምስታ ሓዊሱ። ህይወት ከመይ ድያ ትጥዕም? ሕርቃነይ ኣይጠፍአን፣ ናይ ምምሃር ህንጡይነተይ ግን በረኸ። ብዘይካኹም ገንዘብ ከመይ ጌርካ ትእክብ ክምህሮ ሓቲቱኒ ዝፈልጥ ሰብ የሎን። ልዕሊ 150 ዝኾኑ ሰራሕተኛታት ኣለዉኒ፣ ግን ሓደ ካብኣቶም ብዛዕባ ምህብታም ሓቲቱኒ ዝፈልጥ የሎን። ንስራሕን ደሞዝን ደኣ ይሓቱኒ። ስለዚ ዝበዝሑ ንምንታይ ይሰርሑ ከም ዘለዉ ጽቡቕ ገይሩ ከይተረድኦም ንገንዘብ ክጓየዩ ህይወቶም ከሕልፍዋ እዮም። ብጽሞና ምስማዕ ቀጸልኩ። ስለዚ ማይክ ብዛዕባ ገንዘብ ክትመሃር ከም ዝደለኻ ምስ ነገረኒ፣ ምስ ሓቀኛ ህይወት ዝመሳሰል መምሃሪ ሜላ ከውጽእ ፈቲነ። ክሳዕ ኣእዛንካ ዝረስን ክዛረብ እኽእል እየ፣ ወላ ሓንቲ ግን ኣይክትሰምዓንን ኢኻ። ስለዚ ምእንቲ ክትሰምዓኒ ህይወት ክትደፍኣካ ገዲፈያ። ብኸምኡ እየ ድማ 10 ሳንቲም ጥራይ ዝኸፍለካ ነይረ። ስለዚ ንሰዓት 10 ሳንቲም እናተኸፈልኩ ዝተምሃርክዎ ትምህርቲ እንታይ እዩ? በቃቕ ምዃንካን ሰራሕተኛታትካን ከም ትምዝምዝ ድዩ? ሃብታም ኣቦይ ንድሕሪት ተጠሊዑ ካዕካዕ ኢሉ ሰሓቐ። ሰሓቑ ምስ ወደአ፣ ኣረኣእያኻ ክትቅይሮ ኣሎካ። ንዓይ ከም ሽግር ኣይትሕሰበኒ። እቲ ሽግር ንስኻ ምዃንካ እንተ ፈሊጥካ፣ ገለ ነገር ተማሂርካ ነብስኻ ክትቅይር ትኽእል ኢኻ። ዝበዝሑ ሰባት ነብሶም ከይቀየሩ ንዓለም ምሉእ ክቕይርዋ ይደልዩ። ካብ ንኻልኦት ሰብ ክትቅይር ድማ ነብስኻ ክትቅይር ይቐልል በለኒ። ኣይተረድኣንን በልክዎ። ሽግራትካ ብሰንከይ ዝመጹ ኣይኮኑን። ሃብታም ኣቦይ ዓቕሉ ክውድእ ደለየ። እዋእ፣ 10 ሳንቲም ጥራይ ትኸፍለኒ ኣለኻ። እሞ እንታይ ትመሃር ኣለኻ? ሃብታም ኣቦይ ፍሽኽ በለ። በቃቕ ምዃንካ በልኩ ግይጽ ኢለ። ንዓይ ከም ሽግር ገርካ ትሓስበኒ ኣለኻ በለ ሃብታም ኣቦይ። እንዲኻ እሞ፣ በዚ ኣረኣእያ እዚ እንተ ቀጺልካ ወላ ሓንቲ ኣይክትመሃርን ኢኻ። እቲ ሽግር ኣነ እንተ ኾይነ እንታይ ኣማራጺታት ኣለዉኻ? ደሞዝ እንተ ዘይወሲኽካኒ፣ እንተ ዘየኽቢርካኒ፣ እንተ ዘይምሂርካኒ ደኣ ስርሐይ እገድፎ። ጽቡቕ በለ ሃብታም ኣቦይ። እዚ ዝበዝሑ ሰባት ዝገብርዎ እዮም። ስርሖም ይገድፍዎ፣ ካልእ ስራሕ ይደልዩ፣ ዝበለጸ ዕድላት ይደልዩ፣ ዝያዳ ደሞዝ ይደልዩ። እዚታት እንተ ተማሊእሎም ሽግሮም ዝፍታሕ ኮይኑ ይስምዖም። ዝበዝሐ ግዜ ግን ኣይፍታሕን እዩ። እሞ እቲ ሽግር ደኣ ብምንታይ ይፍታሕ? ሓተትኩ። ነዘን ቁንጣሮ ሳንቲም ወሲደ ክሕጎስ? ሃብታም ኣቦይ ፍሽኽ በለ። እዚ እቶም ካልኦት ሰባት ዝገብርዎ እዮም። ንሳቶምን ስድራ ቤቶምን ከም ዝሽገሩ እናፈለጡ ደሞዞም ይቕበሉ። ተወሳኺ ገንዘብ ሽግሮም ዝፈትሓሎም መሲልዎም ንወሰኽ ደሞዝ ይጽበዩ። ገሊኦም ኣብ ዘለዎ ይቕጽሉ፣ ገሊኦም ድማ ጻዕሮም ወሲኾም ሒደት ዝኸፍል ካሊእ ስራሕ ይጅምሩ። ናብቲ ምድሪ እናጠመትኩ ሃብታም ኣቦይ ዝምህረኒ ዝነበረ ትምህርቲ ክርድኣኒ ጀመረ። ሓቀኛ መቐረት ህይወት ከርእየኒ ይፍትን ምንባሩ ክስወጠኒ ጀመረ። ኣብ መወዳእታ ናብኡ ቁሊሕ ብምባል እታ ሕቶ ደገምኩሉ። እሞ እቲ ሽግር ደኣ ብምንታይ ይፍታሕ? በዚ፣ በለ ንርእሰይ ኣፍኪሱ እናተንከፈ። በዚ ኣብ መንጎ ኣእዛንካ ዘሎ ነገር። ኣብታ ህሞት እቲኣ፣ እታ ንሃብታም ኣቦይ ካብ ኩሎም ሰራሕተኛታቱ ይኹን እቲ ድኻ ኣቦይ እትፈልዮ ሓደ ካብ ዝሃብተሙ ተቐማጦ ሃዋይ ክኸውን ዘኽኣለቶ ኣተሓሳስባ ኣካፈለኒ። ንህይወተይ ምሉእ ዝቐየረት ኣተሓሳስባ። ሃብታም ኣቦይ ነዛ ትምህርቲ ቁጽሪ 1 ኢለ ሰምየያ ዘለኹ ኣተሓሳስባ ይደጋግማ ነበረ። ድኻታትን ማእከሎትን ንገንዘብ ይሰርሑ፣ ሃብታማት ግን ንገንዘብ የስርሕዎ። እታ ቀዳም እቲኣ ካብቲ ድኻ ኣቦይ ዝመሃረኒ ኣተሓሳስባ ዝተፈለየ ኣተሓሳስባ ይመሃር ነበርኩ። ክልቲኦም ኣቦታተይ ክመሃር ከም ዝደልዩኒ ተገንዘብኩ። ኣብቲ ዓውዲ ግን ኣይሰማምዑን ነበሩ። እቲ ልዑል ትምህርቲ ዝተምሃረ ኣቦይ ንሱ ዝገበሮ ክገብር ይደልየኒ ነይሩ። ዝወደይ፣ ተማሂርካ ጽቡቕ ነጥቢ ኣምጽእ፣ ኣብ ሓደ ትካል ውሑስ ስራሕ ርኸብ። እቲ ስራሕካ ጽቡቕ ረብሓታት ክህልዎ ኣለዎ። ሃብታም ኣቦይ ግን ገንዘብ ከመይ ከም ዝሰርሕ ተረዲኤ ከስርሖ ክመሃር ደለየኒ። እዚ ትምህርቲ እዚ ኣብ ክፍሊ ኣትየ ዘይኮንኩስ ብናቱ ኣተኣላልያ ዝተምሃርክዎ ነበረ። ሃብታም ኣቦይ ትምህርቱ ቀጸለ። 10 ሳንቲም ጥራይ ከፊልካኒ ኢልካ ብምቑጣዕካ ተሓጒሰ እየ። ስቕ ኢልካ ተቐቢልካዮ እንተ ትቕጽል ኔርካ፣ ክምህረካ ከም ዘይክእል ምነገርኩኻ ነይረ። ሓይሊ፣ ስምዒትን ዘቃጽልን ድሌትን ክህልወካ ኣለዎ። ቁጥዐ ድማ ኣገዳሲ እዩ። ምኽንያቱ ቁጥዐን ፍቕርን ተሓዋዊሱ እዩ ስምዒት ዝኸውን። ኣብ ገንዘብ መጺኻ ዝበዝሑ ሰባት ነብሶም ክሕልዉ እዮም ዝመርጹ። ብስምዒት ዘይኮነስ ብፍርሒ እዮም ዝምርሑ። ከምኡ ስለ ዝኾኑ እዮም ትሑት እናተኸፈሉ ዝሰርሑ በልኩ። እወ፣ ገሊኦም ሰባት ማዕረ መንግስቲ ወይ ድማ ሰብ ሕርሻ ስለ ዘይከፍል ከም መዝማዚ ዝሓስቡኒ ኣለዉ። ሰባት ግን ንነብሶም ባዕሎም እዮም ዝምዝምዙ። እቲ ምኽንያት ድማ ፍርሒ እዩ። ዝያዳ ክትከፍሎም ኣይግባኣካን ድዩ? ግድን ኣይኮነን። ተወሳኺ ገንዘብ ድማ ንሽግሮም ኣይፈትሖን እዩ። ነቦኻ እንዶ ረእዮ፣ ብዙሕ ገንዘብ እዩ ዘእቱ። ክሳዕ ሕጂ ግን ዕድኡ ክኸፍል ኣይክእልን እዩ። እሞ ብኸምኡ ኢኻ 10 ሳንቲም ጥራይ ትኸፍለኒ ኔርካ? ኣካል ናይ ትምህርቲ እዩ ማለት ድዩ? በልኩ። ጽቡቕ ኣለኻ፣ ሃብታም ኣቦይ ፍሽኽ በለ። ኣቦኻ ልዑል ደሞዝ ዝኽፈል ስራሕ ክረክብ ኢሉ ልዑል ትምህርቲ ተማሂሩ። ረኺቡ ድማ። ኣብ ቤት ትምህርቲ ብዛዕባ ገንዘብ ስለ ዘይተማህረ ግን ገና ናይ ገንዘብ ጸገማት ኣለዎ። ኣብ ርእሲኡ ድማ ንገንዘብ ክሰርሕ ከም ዘለዎ እዩ ዝኣምን። ንስኻ ግን ከምኡ ኣይኮንካን? ኣይኮንኩን። ከመይ ጌርካ ገንዘብ ትሰርሕ ክትመሃር እንተ ደሊኻ ኣብ ቤት ትምህርትኻ ጽናሕ። ከመይ ጌርካ ንገንዘብ ክትሰርሖ ክትመሃር እንተ ደሊኻ ግን ክምህረካ እየ። ግን ክትመሃር እንተ ደሊኻ ጥራይ እዩ። እዚ ደኣ ኩሉ ሰብ ክመሃሮ ዝደሊ እንድዩ። ኣይፋል፣ በለ ሃብታም ኣቦይ። ንገንዘብ ኢልካ ክትሰርሕ ይቐልል፣ ብፍላይ ድማ ኣብ ጉዳይ ገንዘብ ፈራሕ እንተ ኾይንካ። ኣይተረድኣንን በልኩ ተጸዊገ። ሕጂ ብዛዕባኡ ኣይትጨነቕ። ንሰባት ኣብ ስርሖም ከም ዝጸንሑ ዝገብሮም ቀንዲ ነገር ፍርሒ ምዃኑ ጥራይ ትፍለጥ። ዕድኦም ምእንቲ ምኽፋል ከይስእኑ ይፈርሑ፣ ከይስጎጉ ይፈርሑ፣ እኹል ገንዘብ ከይስእኑ ይፈርሑ፣ ከም ብሓድሽ ከይብገሱ ይፈርሑ። ሓደ ሞያ ተማሂርካ ንገንዘብ ክትሰርሕ እንተጀሚርካ ትኸፍሎ ዋጋ እዚ እዩ። ዝበዝሑ ሰባት ግዙኣት ገንዘብ ይኾኑ እሞ ምስ ሓላፊኦም ይተሓራረቑ። ንገንዘብ ከተስርሖ ምምሃር ዝተፈለየ ዓይነት ትምህርቲ እዩ ማለት ድዩ? ሓተትኩ። ብርግጽ፣ መለሰ ሃብታም ኣቦይ። ኣብ ስቕታ ኣተና። ኣብታ ሰዓት እቲኣ ኣዕሩኾይ ናይ ቤዝቦል ጸወትኦም ይጅምሩ ነይሮም ይኾኑ። ኣነ ግን ኣብ ሰዓት 10 ሳንቲም እናተኸፈልኩ ክሰርሕ ምውሳነይ ተሓጎስኩ። መማህርተይ ኣብ ቤት ትምህርቲ ዘይመሃርዎ ትምህርቲ ይመሃር ምንባረይ ተረድኣኒ። ክትመሃር ድልው ዲኻ? በለ ሃብታም ኣቦይ። ብርግጽ በልኩ ግይጽ ኢለ። ቃለይ ኣይዓጸፍኩን። ካብ ርሑቕ ኮይነ እምህረካ ነይረ። ገና ወዲ 9 ዓመት ከለኻ ንገንዘብ ምስራሕ ከመይ ከም ዝጥዕም ፈሊጥካዮ ኣለኻ። እታ ዝሓለፈት ወርሒ ደሞዝካ ብ50 ዓመት ኣርባሓያ እሞ ዝበዝሑ ሰባት ህይወቶም ኣበይ ከም ዘሕልፍዋ ክርድኣካ እዩ። ኣይተረድኣንን። ንዓይ ክትረክብ ሪጋ ምጽባይ ከመይ ረኺብካዮ? ቀዳማይ ግዜ ስራሕ ክትቁጸር፣ ካልኣይ ግዜ ድማ ወሰኽ ደሞዝ ክትሓትት ሕማቕ በልኩ። ንገንዘብ ክትሰርሕ እንተ መሪጽካ ናይ ብዙሓት ሰባት ህይወት ከምዚ ከም ዝኾነ ፍለጥ በለ ሃብታም ኣቦይ። 3 ሰዓታት ሰሪሕካ ክንስኻ ወይዘሮ ማርቲን 3 ሳንቲም ክትበካ ከላ ከመይ ተሰሚዐካ? ብናጻ ዝሰርሕ ዘለኹ ኮይኑ ተሰሚዑኒ። ሓሪቐ። ዝበዝሑ ሰራሕተኛታት ደሞዞም ምስ ተዋህቡ ከምዚ እዩ ዝስምዖም። እሞ ድማ ናይ ግብርን ካልእን ክፍሊታት ይቑረጾም እዩ። ናትካ ስኳ ብምልአን ኣብ ኢድካ በጺሐን። ዝበዝሑ ሰራሕተኛታት ምሉእ ኣይክፈሉን እዮም ማለት ድዩ? በልኩ ተገሪመ። በፍጹም፣ መንግስቲ ኩሉ ግዜ እጃሙ ይወስድ እዩ በለ ሃብታም ኣቦይ። ከመይ ገሩ? ሓተትኩ። ብግብሪ ገሩ። ኩሉ ግዜ ከተእቱ ከለኻ ግብሪ ትኸፍል፣ ኩሉ ግዜ ከተውጽእ ከለኻ ግብሪ ትኸፍል፣ ከተቐምጥ ከለኻ ግብሪ ትኸፍል፣ ክትመውት ከለኻ እውን ግብሪ ትኸፍል። እሞ ስለምንታይ ንመንግስቲ ስቕ ኢሎም ይርእይዎ? ሓተትኩ። ሃብታማት ስቕ ኢሎም ኣይርእይዎን እዮም፣ በለ ሃብታም ኣቦይ ፍሽኽታ ሓዊሱ። ድኻታትን ማእከሎትን ግን ዋላ ሓንቲ ኣይገብሩን እዮም። ኣነ ልዕሊ ኣቦኻ ኣእቱ፣ ካባይ ንላዕሊ ግን ንሱ ግብሪ ይኸፍል። ከመይ ገይሩ? ሓተትኩ። ወዲ 9 ዓመት ስለ ዝነበርኩ ኣይተረድኣንን። ስለምንታይ መንግስቲ ከምኡ ክገብረካ ትፈቕደሉ? ሃብታም ኣቦይ ኣብ ክንዲ ምልፍላፍ ስቕ ኢለ ክሰምዖ ግዲ ደልዩ ስቕ በለ። ኣብ መወዳእታ ሃዳእኩ። ባባ ብዛዕባ ግብሪ ኩሉ ግዜ እዩ ዘማርር ነይሩ። ካብ መረረ ግን ሓሊፉ ኣይፈልጥን። ህይወት ትደፍኦ ነይራ ማለት ድዩ? ሃብታም ኣቦይ ኣዒንቱ ኣባይ ተኺሉ ብዘይ ዘረባ ኣብ መንበሩ ነነው በለ። ክትመሃር ድልው ዲኻ? ሓተተኒ። ርእሰይ ቀስ ገረ ነቕነቕኩ። ኣቐዲመ ከም ዝበልኩኻ ብዙሕ ትመሃሮ ኣሎ። ከመይ ጌርካ ንገንዘብ ተስርሖ ናይ ህይወትካ ምሉእ ትምህርቲ እዩ። ዝበዝሑ ሰባት ንኮለጅ ይኸዱ እሞ 4 ዓመት ተማሂሮም ትምህርቶም ይውድኡ። ብዛዕባ ገንዘብ ምምሃር ግን ንምሉእ ህይወትካ እዩ ዝቕጽል። ሓደሽቲ ነገራት እናረኸብካ ኢኻ ትኸይድ። ዝበዝሑ ሰባት ብዛዕባ ገንዘብ ኣየጽንዑን እዮም። ናብ ስራሕ ይኸዱ፣ ደሞዞም ይወሃቡ፣ ሚዛን ሕሳቦም የወራርዱ። ስለምንታይ ናይ ገንዘብ ሽግር ኣለዎም ድማ ምርዳእ ይኣብዮም። ድሕሪኡ ተወሳኺ ገንዘብ ሽግሮም ዝፈትሓሎም ኮይኑ ይስምዖም። ሒደት ጥራይ እዮም ፋይናንሳዊ ትምህርቲ ዘይምምሃሮም ከም ዝሃሰዮም ዝርድኦም። እሞ ባባሲ ኣተሓሕዛ ገንዘብ ስለ ዘይርድኦ እዩ ናይ ግብሪ ሽግር ዘለዎ? በልኩ ድንግርግር ኢሉኒ። ግብሪ ሓንቲ ንእሽተይ ክፋል ናይ ትምህርቲ ገንዘብ እያ። ሎሚ እቲ ብዛዕባ ገንዘብ ናይ ምምሃር ስምዒትካ ኣብ ቦትኡ ምንባሩን ዘይምንባሩን ክፈልጥ ደልየ ነይረ። ዝበዝሑ ሰባት ስምዒት የብሎምን። ናብ ቤት ትምህርቲ ከይዶም፣ ሞያ ተማሂሮም፣ ኣብ ስርሖም ተዘናጊዖም ብዙሕ ገንዘብ የእትዉ። ሓንቲ መዓልቲ ምስ ተባረሩ፣ ዓበይቲ ናይ ገንዘብ ሽግራት ተጻዒንዎም ይጸንሕ። ኣብ ክንዲ ገንዘብ ከመይ ጌርካ ተስርሖ ምምሃር፣ ንገንዘብ ምስራሕ እንተ መሪጽካ ትኸፍሎ ዋጋ እዩ። ስለዚ እቲ ናይ ምምሃር ስምዒትካ ገና ኣብ ቦትኡ ድዩ ዘሎ? ርእሰይ ንእወንታ ነቕነቕኩ። ጽቡቕ በለ ሃብታም ኣቦይ፣ ናብ ስራሕ ተመለስ። ሕጂ ወላ ሓንቲ ኣይክኸፍለካን እየ። እንታይ? ደንጸወኒ። ወላ ሓንቲ ኣይክኸፍለካን እየ። ቀዳም ቀዳም ን3 ሰዓት ብዘይ ክፍሊት ክትሰርሕ ኢኻ። ንገንዘብ ኢልካ ዘይምስራሕ ክትመሃር ከም ትደሊ እንዲኻ ነጊርካኒ። ስለዚ ወላ ሓንቲ ኣይክኸፍለካን እየ። ዝሰምዖ ዝነበርኩ ክኣምን ኣይከኣልኩን። ምስ ማይክ ብዛዕባ እዚ ተዘራሪብና ኢና። ድሮ ናብ ስርሑ ተመሊሱ ኣሎ። ንስኻ እውን ቀልጢፍካ ናብ ስራሕካ ተመለስ። እዚ ፍትሓዊ ኣይኮነን። ገለ ክትከፍለኒ ኣለካ፣ ጨደርኩ። ክመሃር እደሊ እየ ትብል ኣለኻ። እዚ ዝብለካ ዘለኹ ሕጂ እንተ ዘይተማሂርካዮ፣ ከምቶም ኣብ መጸበዪ ኣዳራሸይ ዝረኣኻዮም ሰባት ክትከውን ኢኻ። ወይ እውን ከም ኣቦኻ፣ ገንዘብ ትግሕጥ፣ ግን ከኣ ክሳዕ ዓንቀርካ ብዕዳ ትምላእ። ከምኡ እንተ ደሊኻ ናብታ ቀዳመይቲ ስምምዕና ክንምለስ ንኽእል ኢና። 10 ሳንቲም ንሰዓት ማለት እዩ። ወይ እውን ከምቲ ዝበዝሑ ሰባት ምስ ዓበዩ ዝገብርዎ ክትገብር ትኽእል ኢኻ። እኹል ደሞዝ ዘይብለይ ኢልካ ኣማሪርካ፣ ስራሕኻ ኣቋሪጽካ፣ ካልእ ስራሕ ክትደሊ ትጅምር። ግን እንታይ ክገብር ኣሎኒ? በልክዎ። ሃብታም ኣቦይ ርእሰይ ተንከፈኒ። ነዚ ኣስርሓዮ። ጽቡቕ ጌርካ እንተስሪሕካዮ፣ ነዚ ዕድል ስለ ዝሃብኩኻ ከተመስግነኒ ኢኻ። ሃብታም ድማ ክትከውን ኢኻ። እቲ ስምምዕና ምውሓጥ ኣብዩኒ ጠጠው ኢለ ተረፍኩ። ወሰኽ ደሞዝ ክሓትት ኢለ ዝመጻእኩ፣ ብዘይ ደሞዝ ክሰርሕ ተነጊርኒ። ሃብታም ኣቦይ ርእሰይ ዳግም ተንከፈኒ። ተጠቀመሉ። ሕጂ ኪድ ናብ ስራሕካ በለኒ። ትምህርቲ ቁጽሪ 1፣ ሃብታማት ንገንዘብ ኢሎም ኣይሰርሑን እዮም። ብጌጋ ከይርድኦ ኢለ ስለ ዝፈራሕኩ፣ ንድኻ ኣቦይ ብዘይ ደሞዝ እሰርሕ ምንባረይ ኣይነገርክዎን። ንዓይ ጽቡቕ ገይሩ ዘይተረድኣኒ ነገር ከረድኦ ክፍትን ድማ ኣይደለኹን። ንዝቕጽላ 3 ሰሙናት ኣነን ማይክን ነፍሲ ወከፍ ቀዳም እናመጻና ን3 ሰዓታት ሰራሕና። እቲ ስራሕ ኣየጨነቐንን፣ እኳ ደኣስ እናቐለለ ኸደ። ንዓይ ዘሕርረኒ እቲ ቤዝቦል ክጻወት ዘይምኽኣለይን ገለ መጽሓፍቲ ኮሚክ ክዕድግ ዘይምኽኣለይን ነበረ። ሃብታም ኣቦይ ኣብታ ሳልሰይቲ ሰሙን ኣብ ፍርቂ መዓልቲ መጻና። ናብቲ መኽዘን ኣትዩ ንወይዘሮ ማርቲን ሓቒፉ ሰላም በላ። ብዛዕባ ኩነታት እቲ መኽዘን ምስ ተዛረቡ፣ ናብቲ ናይ ጀላቶ መዝሓሊ ከይዱ ክልተ ጀላቶ ኣውጺኡ ከፈለለን እሞ ንዓይን ንማይክን ኣመልከተልና። ዘወር ኢልና ንምጻእ እዞም ደቀይ በለና። ነቲ ጽርግያ ሰጊርና ናብ ሓደ ሰፊሕ ሳዕሪ ዝመልኦ ግራት ኣተና። ገለ ሰባት ቤዝቦል ይጻወቱ ነበሩ። ካብኣቶም ርሒቕና ኣብ ሓንቲ ጠረጴዛ ኮይንና፣ እተን ጀላቶ ድማ ሓሓዴና ሃበና። ከመይ ኣለኹም? ደሓን ኢና፣ መለሰ ማይክ። ኣነ እውን ብእወንታ ርእሰይ ነቕነቕኩ። ገለ ዶ ተማሂርኩም? ሃብታም ኣቦይ ቀጸለ። ኣነን ማይክን ንሓድሕድና ተጠማመትና እሞ ርእስና ብሓባር ነቕነቕና። በሉ እዞም ደቀይ ምሕሳብ ጀምሩ፣ ምኽንያቱ ምስ ሓንቲ ካብ ዓበይቲ ትምህርታት ህይወት ተፋጢጥኩም ኣለኹም። ነዛ ትምህርቲ እንተ ተማሂርኩማ፣ ዓቢ ናጽነትን ውሕስነትን ዘለዎ ህይወት ከተስተማቕሩ ኢኹም። ክትመሃርዋ እንተ ዘይክኢልኩም ግን፣ ከም ወይዘሮ ማርቲንን ከምዞም ቤዝቦል ዝጻወቱ ዘለዉ ሰባትን ክትኮኑ ኢኹም። እዞም ሰባት እዚኦም ንሒደት ገንዘብ ኢሎም ብትግሃት ይሰርሑ። ናይ ስራሕ ውሕስነት ዝጨበጡ ኮይኑ ይስምዖም። ዓመት ዓመት እታ ናይ 3 ሰሙን ዕረፍትና መዓስ ትመጻልና ይብሉ። 45 ዓመት ምስ ሰርሑ ድማ ብዘየተኣማምን ጡረታ ሒዞም ይተርፉ። እዚ ጽቡቕ ኮይኑ እንተ ተሰሚዑኩም፣ ደሞዝኩም 25 ሳንቲም ንሰዓት ክገብረልኩም እየ። እንታይ ኮንካ ነዞም ጻዕራማት ሰባት ተነኣእሶም ኣለኻ? ሓተትኩ። ሃብታም ኣቦይ ፍሽኽ በለ። ወይዘሮ ማርቲን ከም ኣደየ ዝርእያ፣ ክሳዕ ክንድኡ ጨካን ኣይኮንኩን። ደረት ርእየትኩም ከስፍሖ ስለ ዝደለኹ እየ። ዝበዝሑ ሰባት ደረት ርእየቶም ኣዝዩ ጸቢብ ስለ ዝኾነ፣ ብዙሕ ዘይርእይዎ ነገር ኣለዎም። ዝበዝሑ ሰባት እቲ ኣትዮሞ ዘለዉ መጻወድያ ኣይረኣዮምን እዩ። ኣነን ማይክን መልእኽቱ ኣይተረድኣናን። ጨካን ኮይኑ ተሰምዓና፣ በቲ ሓደ ሸነኽ ግን ገለ ነገር ከረድኣና ይፍትን ምንባሩ ፈለጥና። ሃብታም ኣቦይ ፍሽኽታ ሓዊሱ፣ 25 ሳንቲም ንሰዓት ከመይ ረኺብኩማ? ልብኹም ዲግ ዲግ ዶ ኢላትኩም? ልበይ እናሃረመት ክንሳ፣ ርእሰይ ኣይፋል ንኸስምዕ ነቕነቕኩ። 25 ሳንቲም ንዓይ ግን ኣዝዩ ብዙሕ ነበረ። ሕራይ ንሰዓት 1 ዶላር ክኸፍለኩም እየ፣ በለና ጊጽ ኢሉ። ሕጂ እሞ ልበይ ክትህውጸኒ ጀመረት። ውሽጠይ ብሕራይ በሎ ዝብል ድምጺ ተበጽበጸ። ገና ግን ወላ ሓንቲ ኣይበልኩን። ሕራይ 2 ዶላር ንሰዓት። እተን ንኣሽቱ ናይ ወዲ 9 ዓመት ሓንጎለይን ልበይን ናብ ምትኳስ ቀረባ። 1956 ስለ ዝነበረ፣ ንሰዓት 2 ዶላር እንተተኸፊለ፣ ዝሃብተመ ቆልዓ ናይ ዓለም ክኸውን እየ ማለት እዩ። ሕራይ ክብል ደለኹ። ሓዳሽ ብሽክለታ፣ ሓዳሽ ጓንቲ ናይ ቤዝቦል፣ ከምኡ እውን ገንዘብ ሒዘ ምስ ረኣዩኒ ኣዕሩኸይ ክዓጉኒ ተራእየኒ። ጅምን ኣዕሩኹን ድኻ ኢሎም ኣይክጽውዑንን እዮም ማለት እዩ። ብገለ ምኽንያት ግን ኣፈይ ኣይተኸፍተን። ሓንጎለይ ካብ ምሒር ዋዒ ተፈንጂሩ ይኸውን። ብውሽጠይ ግን 2 ዶላር ንሰዓት ክኽፈል ደለኹ። ኣነ ፈዚዘ እታ ጀላቶን መኺኻ ንኢደይ ኣጨቀወቶ። ሃብታም ኣቦይ ናብ ኣዒንቶም ኣፍጢጦም ዝጥምቱ ዝነበሩ ክልተ ባዶ ሓንጎሎም ቆልዑ ይጥምት ነበረ። ይፍትነና ምንባሩ ፈሊጡ ነይሩ። ሕራይ ክብል ዝደሊ ገለ ክፋል ውሽጥና ከም ዝነበረና እውን ይፈልጥ ነይሩ። ነፍሲ ወከፍ ሰብ ብገንዘብ ክግዛእ ዝኽእል ክፋል ከም ዘለዎ ይፈልጥ እዩ። ብኣንጻሩ ነፍሲ ወከፍ ሰብ ክግዛእ ዘይክእል ሓይሊ ከም ዘለዎ እውን ይፈልጥ ነበረ። ኣብ ህይወቱ ንኣሽሓት ሰባት ፈቲኑ እዩ። ሓደሽቲ ሰራሕተኛታት ክቖጽር ቃለ መሕትት ከካይድ ከሎ ንሓያሎ ሰባት ፈቲኑ እዩ። ሕራይ፣ 5 ዶላር ንሰዓትከ? ሃንደበት ውሽጠይ ጸጥ በለ። ገለ ነገር ተቐየረ። እቲ ክፍሊት ኣዝዩ ተጋኒኑ። ኣብ 1956 ልዕሊ 5 ዶላር ንሰዓት ዘዋህልሉ ዓበይቲ እውን ኣይነበሩን። እቲ ምውንዋን ጠፍአ እሞ ውሽጠይ ሃደአ። ቀስ ኢለ ተጠውየ ናብቲ ብጸጋመይ ዝነበረ ማይክ ጠመትኩ። ንሱ እውን ጠመተኒ። እቲ ድኹምን ነዳይን ክፋል ነብሰይ ሃጠመ። እቲ ዘይግዛእ ክፋል ነብሰይ ምሉእ ቁጽጽር ተረከበ። ርእሰይን ውሽጠይን ህድኣትን ምትእምማንን ወረሶም። ማይክ እውን እቲ ነጥቢ ተረድኦ። ጽቡቕ በለ ሃብታም ኣቦይ። ዝበዝሑ ሰባት ዝግዝእሉ ዋጋ ኣለዎም። ብሰንኪ ፍርሕን ስስዐን ከምኡ ይኾኑ። ገንዘብ ከይንስእን ዝብል ፍርሒ ከም ንሰርሕ ይገብረና። ደሞዝና ምስ ተዋሃብና ድማ ብሰንኪ ስስዐ ወይ ኣመና ድሌት ብዛዕባ እቲ ገንዘብ ክዕድገልና ዝኽእል ነገራት ክንሓስብ ንጅምር። እቲ ዑደት ብኸምዚ ይጅምር ማለት እዩ። ናይ ምንታይ ዑደት ሓተትኩ። ኣብቲ ዑደት እንተ ኣቲኻ፣ ንግሆ ትትንስእ፣ ስራሕኻ ትኸይድ፣ ዕዳኻ ትኸፍል፣ ትትንስእ፣ ስራሕኻ ትኸይድ፣ ዕዳኻ ትኸፍል፣ ወዘተ። ህይወት ሰባት ብኽልተ ስምዒታት ተቐይዱ እዩ ዝኸይድ፣ ፍርሕን ስስዐን። ዝያዳ ገንዘብ እንተ ተዋሂብካ፣ ወጻኢታትካ እናወሰኽካ ነቲ ዑደት ትቕጽሎ። እዚ መገዲ እዚ መገዲ ድኻታት ኢለ እየ ዝጽውዖ። እሞ ካልእ መገዲ ኣሎ ድዩ? ማይክ ሓተተ። እወ፣ ግን ሒደት ሰባት ጥራይ እዮም ዝረኽብዎ። እንታይ ይበሃል? ምሳይ ኮይንኩም እናሰርሐኩምን እናተማሃርኩምን ክትረኽብዎ ተስፋ እገብር። ስለዚ እየ ድማ ብዘይ ደሞዝ ዘስርሐኩም ዘለኹ። እሞ ገለ ነገር ንገረና፣ ብዘይ ደሞዝ ምስራሕ የድክመና ኣሎ። እታ ቀዳመይቲ ስጉምቲ ሓቂ ምዝራብ እያ፣ በለ ሃብታም ኣቦይ። ኣይሓሰናን በልኩ። ሓሲኹም ኣይበልኩን፣ ሓቂ ተዛረቡ እየ ኢለ። ናይ ምንታይ ሓቂ? ከመይ ይስማዓኩም ከም ዘሎ ንነብስኹም ጥራይ እንተ ነጊርኩማ እኹል እዩ፣ በለ ሃብታም ኣቦይ። እዞም በይዝቦል ዝጻወቱ ዘለዉ ወይዘሮ ማርቲንን ሰራሕተኛታትካን ኩሎም ከምኡ ኣይገብሩን እዮም? ሓተትኩ። ኣይመስለንን። ኣብ ክንድኡ ገንዘብ ናይ ምስኣን ፍርሒ እዩ ዘለዎም። ኣብ ክንዲ ንፍርሖም ምግጣም፣ ምሕሳብ ገዲፎም ናብ መልሰ ግብሪ ይጓዩ። ኣብ ክንዲ ርእሶም ዝጥቀሙሉ ብስምዒቶም ይኸዱ። ሃብታም ኣቦይ ርእስና ተንከፈና። ገለ ገንዘብ ምስ ሓዙ ናይ ደስታን ድሌትን ስስዐን ስምዒት ይወርሶም እሞ ኣብ ክንዲ ዝሓስቡ ናብ መልሰ ግብሪ ይጓዩ። ስለዚ ብስምዒቶም ይሓስቡ? በለ ማይክ። ጽቡቕ ኣለኻ። ብዛዕባ እቲ ዝስምዖም ዘሎ ኣብ ክንዲ ሓቂ ዝዛረቡ፣ ምሕሳብ ገዲፎም ዝተሰምዖም ናብ ምትግባር ይኸዱ። ፍርሒ ተሰሚዕዎም ናብ ስራሕ ይኸዱ። ገንዘብ ፍርሖም ዘጉድለሎም ኮይኑ ይስምዖም፣ ግን ኣየጉድለሎምን እዩ። እታ ናይ ቀደም ፍርሖም ትምለሶም እሞ ገንዘብ ንፍርሖም ዘጥፍኣሎም መሲልዎም ናብ ስራሕ ይምለሱ። ንፍርሖም ከጥፍኡ ኢሎም ድማ ናብቲ ናይ ምትንሳእ፣ ገንዘብ ምውህላልን ምስራሕን ዑደት ይኣትዉ። መዓልታዊ ኣብ ዝተበራበሩሉ እቲ ናይ ቀደም ፍርሖም ምስኦም ይበራበር። ሚልዮናት ሰባት ብሰንኪ እዚ ፍርሒ ከይደቀሱ ክጭነቑ ይሓድሩ። ስለዚ ተንሲኦም ናብ ስራሕ ይኸዱ እሞ ደሞዞም ነቲ ፍርሒ ዝቐትለሎም ኮይኑ ይስምዖም። ገንዘብ ንህይወቶም የመሓድሮ። ብዛዕባ እዚ ድማ ብቕንዕና ክዛረቡ ኣይክእሉን እዮም። ገንዘብ ንስምዒቶምን ነብሶምን ይቋጻጸሮ። ሃብታም ኣቦይ ዘረብኡ ክሳዕ ናብ ውሽጥና ዝኣቱ ሓንሳእ ስቕ በለ። ኣነን ማይክን እንታይ ይብለና ከም ዝነበረ ምሉእ ብምሉእ ኣይተረድኣናን። ዓበይቲ ስለምንታይ ናብ ስራሕ ይጎዩ ኩሉ ግዜ የተሓስበኒ ከም ዝነበረ ግን ዘከርኩ። ከምኡ ምግባሮም ዘሐጉሶም ኣይመስለንን። ናብ ስራሕ ምጉያይ ግን ኣየቋርጹን። ሳዕ ዝከኣለና ውሒጥና ኢሉ ምስ ሓሰበ ቀጸለ። ነታ መጻወድያ ከተወግድዋ ኣለኩም። እቲ ቀንዲ ክምህረኩም ዝደሊ ንሱ እዩ። ምኽንያቱ ሃብታም ምዃን ነቲ ሽግር ኣይፈትሖን እዩ። ኣይፈትሖን እዩ? ሓተትኩ ተገሪመ። ኣይፈትሖን እዩ። እታ ካልኣይቲ ስምዒት ክውድኣልኩም። ህርፋን። ገለ ሰባት ስስዐ እዮም ዝብልዋ። ኣነ ግን ህርፋን ክብላ እየ ዝመርጽ። ዝሓሸ፣ ዝጸበቐ፣ ዝያዳ ዘሐጉስ ነገር ምህራፍ ጸገም የብሉን። ሰባት ንህርፋኖም ኢሎም ንገንዘብ ይሰርሑ እዮም። ብገንዘብ ሓጎስ ክዕድጉ ስለ ዝሓስቡ ንገንዘብ ይሃርፉ። እቲ ገንዘብ ዘምጽኦ ሓጎስ ግን ዕምሪ የብሉን። ከይጸንሑ ድማ ሓጎስ፣ ምቾት፣ ውሕስነት ንኸውሕሱ ተወሳኺ ገንዘብ ይደልዩ። ስለዚ ገንዘብ ውሽጦም ዘቕስነሎም መሲልዎም ምስራሕ ይቕጽሉ። ገንዘብ ግን ከምኡ ክገብር ኣይክእልን እዩ። ወላ ሃብታማት? ማይክ ሓተተ። ወላ ሃብታማት፣ በለ ሃብታም ኣቦይ። እቲ ቀንዲ ንሃብታማት ሃብታም ዝገብሮም ምኽንያት ህርፋን ዘይኮነስ ፍርሒ እዩ። ገንዘብ ናይ ምስኣን ፍርሖም ብገንዘብ ዝፍታሕ ኮይኑ እዩ ዝስምዖም። እንተኾነ ኩንታላት ገንዘብ ምስ ኣከቡ ፍርሖም መመሊሱ እዩ ዝገድድ። ምኽንያቱ ነቲ ዘዋህልልዎ ከይስእንዎ ይፈርሑ። ብዙሕ ከለዎም ምስራሕ ዘየቋርጹ ኣዕሩኽ ኣለዉኒ። ሚልዮናት ምስ ኣዋህለሉ ፍርሖም ዝውስኽ ሰባት እፈልጥ እየ። ኩሉ ገንዘቦም ከይስእንዎ ይፈርሑ። እቲ ናይ ምህብታም ዝወስድዎ ፍርሒ መሊሱ ይብእስ። እቲ ድኹምን ነዳይን ክፋል ነብሶም መመሊሱ ምውጫጭ ይቕጽል። ዓበይቲ ገዛውቶም፣ ማኪናታቶምን ናይ ክቡር ንብረት ናብራኦምን ከይከስርዎ ይፈርሑ። ኩሉ ገንዘቦም ምስ ከሰሩ ዘሎ ዘረባ ኣዕሩኾም ይሕስቦም። ሓያሎ ካብኣቶም ሃብታም ሰብ ብዙሕ ገንዘብን ዝመስሉ ክንሶም ርጉኣት ኣይኮኑን። እሞ ድኻ እዩ ሕጉስ ማለት እዩ? ሓተትኩ። ኣይመስለንን። ምሒር ስእነት ገንዘብን ምሒር ርኽበት ገንዘብን ማዕረ እዩ፣ በለ ሃብታም ኣቦይ። ከምዛ ክንጽበዮ ዝጸናሕና ሓደ ካብ ናይ ከተማና ስኡናት ብጥቓ ጠረጴዛና ሓለፈ። ኣብተን ዓበይቲ ናይ ጓሓፍ ባጎንታት ከይዱ ክጉርጉር ጀመረ። ካልእ መዓልቲ ኣይምተገደስናሉን። ሽዑ ግን ሰለስቴና ብጽሞና ተኸታተልናዮ። ሃብታም ኣቦይ ካብ ጅብኡ ሓንቲ ዶላር ኣውጺኡ ነቲ ካብኡ ዝዓቢ ዝመስል ሰብኣይ ኣመልከተሉ። ነታ ወረቐት ምስ ረኣያ፣ እቲ ድኻ ሰብኣይ ብፍጥነት መጺኡ ነታ ወረቐት ወሲዱ ንሃብታም ኣቦይ ኣመስጊኑ በታ ዝረኸባ ገንዘብ ተሓጒሱ ካባና ረሓቐ። ካብ ዝበዝሑ ሰራሕተኛታተይ ኣይፈልዮን እየ፣ ኣብ ገንዘብ ኣይግደስን እየ ዝብሉ ሓያሎ ሰባት ኣጋጢሞምኒ ኣለዉ። ከምኡ ኢሎም ክንሶም ግን ንመዓልቲ 8 ሰዓታት ይሰርሑ። እዚ ንሓቂ ምግሃስ እዩ። ኣብ ገንዘብ ዘይግደሱ እንተ ኾይኖም ስለምንታይ ይሰርሑ? ከምዚ ዓይነት ኣተሓሳስባ ዘለዎ ሰብ ካብቲ ገንዘብ ዝበቅቕ ሰብ ይኸፍእ። እቲ ሃብታም ኣቦይ ዝህበና ዝነበረ መልእኽቲ እናሰማዕኩ ከለኹ፣ ኣቦይ ኣብ ገንዘብ ኣይግደስን እየ ዝብለሉ እዋናት ዘከርኩ። እዘን ቃላት እዚአን ብዙሕ እዋን ደጋጊምወን እዩ። ኩሉ ግዜ ድማ ስርሐይ ስለ ዝፈቱ እየ ዝሰርሕ ብዝብል ዘረባ ይሽፍነን ነበረ። እሞ እንታይ ክንገብር ኣለና? ክሳዕ ፍርሕን ስስዐን ነጥፍእ ንገንዘብ ከይሰራሕና ክንጸንሕ? ሓተትኩ። ኖ፣ ንሱ ግዜ ምጥፋእ እዩ ክኸውን። ንዓና ሰባት ዘብሉና ስምዒታትና እዮም። ስምዒታትካ ኣንጻርካ ዘይኮኑስ ንጥቕምኻ ከተውዕሎም ኣሎካ። እዋእ፣ በለ ማይክ። ብዛዕባ እዚ ዝተዛረብክዎ ኣይትጨነቑ። እናዓበኹም ምስ ከድኩም ክርድኣኩም እዩ። ንስምዒታትካ ኣይትገዝኣዮም። ስቕ ኢልካ ተዓዘቦም። ዝበዝሑ ሰባት ብስምዒቶም ከም ዝሓስብዎ ኣይፈልጡን እዮም። ስምዒታትካ ስምዒታትካ እዮም። ክትሓስብ ከለኻ ብርእስኻ ክትሓስብ ኣሎካ። እስከ ኣብነት ሃበና በልክዎ። ሕራይ፣ ሓደ ሰብ ስራሕ ክረክብ ኣሎኒ እንተ ኢሉ ብስምዒቱ ይሓስብ ኣሎ ማለት እዩ። ናይ ገንዘብ ምስኣን ፍርሒ እዩ ከምኡ ዘሕስብዎ። ሰብ ግን ገንዘብ የድልዮ እዩ በልኩ። እወ የድልዮ እዩ። ናይ ዝበዝሑ ሰባት ኣተሓስባ ግን ብፍርሒ ዝተዓብለለ እዩ ዝብል ዘለኹ። ሃብታም ኣቦይ ፍሽኽ በለ። ኣይተረድኣንን በለ ማይክ። ንኣብነት እቲ ናይ ገንዘብ ምስኣን ፍርሖም ምስ ተላዕለ፣ ኣብ ክንዲ ንፍርሖም ዝቐትል ቁንጣሮ ዝኸፍል ስራሕ ክረኽቡ ኢሎም ዝጎዩ ንነብሶም ከምዚ ኢሎም ክሓትዋ ኣለዎም። ስራሕ ምርካብ ነዚ ናይ ነዊሕ እዋን ሽግረይ ይፈትሓለይ ድዩ? እቲ መልሲ ብኣረኣእያይ ኣይፋል እዩ። ብፍላይ ድማ ኣብዛ ዓለም ዘሎና ሓጺር ዕብሪ ርኢኻ ስራሕ ምርካብ ንናይ ነዊሕ እዋን ሽግር ኣይፈትሖን እዩ። እሞ ባባ ግን ኩሉ ግዜ ተማሃር፣ ጽቡቕ ነጥቢ ኣመዝግብ፣ ሽዑ ጽቡቕ ስራሕ ክትረክብ ኢኻ እዩ ዝብለኒ በልኩ ተደናጊረ። ከምኡ ክብለካ ዝጽበዮ እዩ። ዝበዝሑ ሰባት ከምኡ ኢሎም እዮም ዝመኽሩ። ዝበዝሑ ሰባት ድማ ቅኑዕ ኮይኑ ይስምዖም። እዞም ሰባት እዚኦም ግን መበገሲኦም ፍርሒ እዩ። ባባ ስለ ዝፈርሕ እዩ ከምኡ ዝብል ማለት ድዩ? እወ፣ ኣቦኻ ገንዘብ ከይትስእን እሞ ኣብ ሕብረተሰብ ዘሎካ ደረጃ ከይጎድል እዩ ዝፈርሕ ዝብለካ ዘለኹ ኣስተውዕል። የፍቅረካ እዩ። ጸጽቡቑ ዘበለ እዩ ድማ ዝምነየልካ። ክፈርሕ እውን ግቡኡ እዩ። ትምህርትን ስራሕን ክህልወካ ኣገዳሲ እዩ። ነቲ ፍርሒ ግን ኣየጥፍኦን እዩ። ርኢኻ ኣለኻ፣ ንሱ ብሰንኪ ፍርሑ ንግሆ ተንሲኡ ናብተን ቁንጣሮ ገንዘብ ይኸይድ። ብሰንኪ ፍርሑ ድማ ክትመሃር ኢሉ እዩ ዝመኽረካ። እሞ ናትካ ምኽሪኸ እንታይ እዩ? በልክዎ። ኣነ ንሓያል ገንዘብ ከመይ ጌርኩም ትቋጸጸርዎ እየ ክምህረኩም ዝደሊ። ክትፈርህዎ ኣይደልይን እየ። እዚ ኣነ ዝምህረኩም ኣብ ቤት ትምህርቲ ኣይምህርኹምን እዮም። እዚ እንተዘይተማሂርኩሞ ጊላታት ገንዘብ ክትኮኑ ኢኹም። ኣብ መወዳእትኡስ ክርድኣኒ ጀመረ። ኣረኣእያና ከሰፍሕ እዩ ደልዩና። እቲ ንወይዘሮ ማርቲን ትኹን ንኻልኦት ሰራሕተኛታቱ ወይ እውን ነቦይ ባዕሉ ክረኣዮም ዘይከኣለ ከርእየና ደልዩና። ኣብቲ ግዜ እቲ ጭካነ ኮይኑ ዝተሰምዑኒ ኣብነታት ኣምጺኡልና፣ ብድሕሪኡ እውን ኣይረሳዕክዎምን። ኣብታ መዓልቲ እቲኣ ደረት ርእየተይ ሰፍሐ እሞ፣ እቲ ንዝበዝሑ ሰባት ዝጽበዮም ዝነበረ መጻወድያ ክረኣየኒ ከኣለ። ርኢኹም፣ ኣብ መወዳእታ ኩላና ሰራሕተኛታት ኢና፣ ግን ኣብ በበይኑ ደረጃታት ኢና ንሰርሕ። ነታ መጻወድያ ከተወግድዋ እየ ዝደልየኩም። ብፍርህን ህርፋንን ዝተዋደደት መጻወድያ። ኣብ ጥቕምኹም እምበር ኣብ ጉድኣትኩም ኣይተውዕልወን። እዚ እየ ክምህረኩም ዝደሊ። ገንዘብ ከመይ ጌርካ ይድርደር ጥራይ ምፍላጥ ትርጉም የብሉን። ምኽንያቱ ንፍርህን ህርፋንን ኣየርሕቖን እዩ። መጀመርታ ንፍርህን ህርፋንን ክትስዕርወን ኣለኩም። እንተዘይኮይኑ ምስ ሃብተምኩም እውን ዓቢ ኣታዊ ዘለዎም ገላዩ ኢኹም ክትኮኑ። እሞ ከመይ ጌርና ነታ መጻወድያ ነወግዳ? ሓተትኩ። እቲ ቀንዲ ጠንቂ ድኽነት ወይ ፋይናንሳዊ ጸገም መንግስቲ ወይ ድማ ሃብታማት ዘይኮኑ ፍርሕን ድንቁርናን እዩ። ንሰባት ኣብ መጻወድያ ዘእትዎም እቲ ባዕሎም ዘምጽእዎ ፍርሕን ድንቁርናን እዩ። ስለዚ እዞም ደቀይ ንስኻትኩም ናብ ኮለጅ ከድኩም ዲግሪኹም ኣምጽኡ፣ ኣነ ድማ ከመይ ጌርኩም ነታ መጻወድያ ተወግድዋ ክምህረኩም እየ። እታ ክስእለልና ዝፍትን ዝነበረ ስእሊ እናመልአት ከደት። እቲ ኣብ ቤት ትምህርቲ ዝተምሃረ ኣቦይ ልዑል ትምህርትን ልዑል ሞያን ነይርዎ። ቤት ትምህርቲ ግን ከመይ ገሩ ንፍርሑ ይስዕሮ ወይ እውን ከመይ ገሩ ንገንዘብ የመሓድሮ ኣይመሃረቶን። ካብ ክልተ ኣቦታት ዝተፈላለዩ ኣገደስቲ ነገራት ክመሃር ከም ዝኽእል ተነጸረለይ። ስለዚ ብዛዕባ ፍርሂ ክትነግረና ጸኒሕካ፣ ብዛዕባ ህርፋንከ? በለ ማይክ። ደሞዝ ክውስኸኩም ክብለኩም ከለኹ እንታይ ተሰሚዑኩም? ህርፋንኩም መመሊሱ ዶ በሪኹ? ርእስና ንእወንታ ነቕነቐ። ንስምዒታትኩም ኢድኩም ስለ ዘይሃብኩም፣ ኣብ ክንዲ ቅልጡፍ መልሰ ግብሪ ትህቡ ክትሓስቡ ክኢልኩም። እዚ ኣዝዩ ኣገዳሲ እዩ። ናይ ፍርህን ህርፋንን ስምዒታት ኩሉ ግዜ ምሳና ኣለዉ። ካብ ሕጂ ንደሓር ነዞም ክልተ ስምዒታት ንጥቕምኹም ክትጥቀሙሎም ኣገዳሲ እዩ። ስምዒታትኩም ንሓሳባትኩም ከይቋጸጸሮ ተጠንቀቑ። ዝበዝሑ ሰባት ንፍርህን ህርፋንን ከም ኣንጻሮም እዮም ዝጥቀሙሎም። ድንቁርና በዚኣቶም እዩ ዝብገስ። ዝበዝሑ ሰባት ብፍርህን ህርፋንን ተጸልዮም፣ ደድሕሪ ደሞዝ፣ ወሰኽ ደሞዝን ውሕስነት ስራሕ ክጎዩ ዕድሚኦም ይውዳእ። እዞም ብስምዒት ዝዝወሩ ሓሳባት ናበይ ይወስድዎም ከም ዘለዉ ድማ ኣይሓስቡን እዮም። ከምቲ ኣብ ቅድሚኡ ካሮት ዘንጠልጠልካሉ ኣድጊ ማለት እዩ። ዋና ኣድጊ ናብ ዝደለዮ እዩ ዝኸይድ ዘሎ። እቲ ኣድጊ ግን ደድሕሪ እታ መጠበሪት እዩ ዝኸይድ። መዓልታዊ ደድሕሪ እታ ካሮት ይጎይ። ሓዳስ ናይ ቤዝቦል ጓንቲ፣ ካራሜላ፣ መጻወቲ ክሃርፍ እንተጀሚረስ ከምቲ ኣድጊ ኮይነ ኣለኹ ማለት ድዩ? ማይክ ሓተተ። እወ፣ እናዓበኻ ክትከይድ ከለኻ ድማ መጻወትኻ እናኸበረ ይኸይድ። ሓዳስ ማኪና፣ ጃልባ፣ ንፈተውትኻ ሃህ ዘብል ዓብዪ ገዛ ክትሃርፍ ትጅምር በለ ሃብታም ኣቦይ ፍሽኽታ ሓዊሱ። ፍርሂ ካብ ማዕጾኻ ደፊኡ የውጽኣካ፣ ህርፋን ድማ ናብኡ ገጹ ይጽውዓካ። ናብ ኣኻውሕ ገጹ ክድርብየካ እዩ ዝደሊ። እቲ መጻወድያ ንብሎ እዚ እዩ። እሞ እቲ መልሲ እንታይ እዩ? ማይክ ሓተተ። ንፍርህን ህርፋንን ዘበርትዖ ድንቁርና እዩ። ስለዚዮም ድማ ሃብታማት እናሃብተሙ ክኸዱ ከለዉ ዝያዳ እናፈርሑ ዝኸዱ። ካሮቶም ገንዘብ ይኸውን። ሃብታም ኣቦይ ኣብ መንጎ ድንቁርናን ፍልጠትን ዘሎ ቃልሲ ንህይወትና ከም ዘቖማ ናብ ምግላጽ ኣተወ። ሓደ ሰብ ሓንሳብ ንሓበሬታ ወይ ድማ ንፍልጠት ምህዳን እንተቋሪጹ ድንቁርና ይሰርጽ። ስምዑኒ፣ ቤት ትምህርቲ ኣዝዩ ኣዝዩ ኣገዳሲ እዩ። ናብ ቤት ትምህርቲ ትኸድሉ ምኽንያት ንሕብረተሰብኩም ገለ ነገር ከተበርክቱ ስለ ዘለኩም እዩ። ዝኾነ ሕብረተሰብ መምህራን፣ ሓካይም፣ ቴክኒሻናት፣ ስነ ጥበበኛታት፣ ነጋዶ፣ ኣኽበርቲ ሕጊ፣ መጥፋእቲ ሓዊ፣ ወተሃደራት የድልይዎ እዮም። ሕብረተሰብና ክዓብን ክብልጽግን እንተኾይኑ ከምዞም ዓይነት ሰባት ካብ ኣብያተ ቤት ትምህርትና ክፈርዩ ኣለዎም በለ ሃብታም ኣቦይ። ሕማቕ ዕድል ኮይኑ ግን ብዙሓት ሰባት ንቤት ትምህርቲ ከም መፈጸምታ እምበር ከም መጀመርታ ኣይሓስብዎን እዮም። ነዊሕ ስቕታ ሰዓበ። ሃብታም ኣቦይ የኽመስምስ ነበረ። ሽዑ መዓልቲ ዝተዛረቦ ኩሉ ኣይተረድኣናን፣ ግን ከም ዝበዝሑ ዓበይቲ ቃላት፣ ቃላቱ ድሕሪ እዚ ኩሉ ዓመታት ገና ምሳይ ኣለዉ። ሎሚ ቁሩብ ጨኪነ እየ፣ ብዘይ ምኽንያት ግን ኣይኮንኩን። ነዛ ዕላልና ኩሉ ግዜ ክትዝክርዋ እየ ዝደሊ። ኩሉ ግዜ ብዛዕባ ወይዘሮ ማርቲን ክትሓስቡ እየ ዝደሊ። ኩሉ ግዜ ብዛዕባ እቲ ኣድጊ ሕሰቡ። ፍርህን ህርፋንን ናብ ናይ ህይወትኩም ዝዓበየ መጻወድያ ከእትዋኹም ስለ ዝኽእላ፣ ነዘን ኣብነታት ኣይትረስዕወን። እዘን ስምዒታት እዚአን ነተሓሳስባኹም ክቋጸጸርዎ ኣይግባእን። እቲ ሓቀኛ ጭካነ ንሕልምታትኩም ከይዳህሰስኩም ንህይወትኩም ኣብ ፍርሒ ምሕላፍ እዩ። እቲ ሓቀኛ ጭካነ ገንዘብ ዘሐጉሰኩም ነገራት ከም ዝዕድገልኩም ኣሚንኩም ንገንዘብ ምጽዓር እዩ። ብዛዕባ ዘሎካ ዕዳ ክትሓስብ ለይቲ ለይቲ ድቃስ ምስኣን ድማ ህይወት ኣይኮነን። ብደሞዝካ ዝተደረተ ናብራ ናብራ ኣይኮነን። ስራሕ ውሕስነት ክህበካ ምሕሳብ ሓሶት እዩ። እቲ ሓቀኛ ጭካነ እዚ እዩ። እቲ ከተወግድዎ ደልየ ዘለኹ መጻወድያ እዚ እዩ። ህይወቶም ብገንዘብ ዝተባለሸዉ ሰባት እፈልጥ እየ። እዚ ከጋጥመኩም የብሉን። ገንዘብ ንህይወትኩም ከመሓድሮ ኣይትፍቀድሉ። ሓንቲ ናይ ቤዝቦል ኩዕሶ ናባና ገጻ ኮረር በለት። ሃብታም ኣቦይ ኣልዒሉ ደርበያ። እሞ ድንቁርና ደኣ ምስ ፍርሕን ስስዐን እንታይ የተሓሕዞ? ሓተትኩ። ፍርሕን ስስዐን ዘምጽኦ ብዛዕባ ገንዘብ ዘይምፍላጥ እዩ በለ ሃብታም ኣቦይ። ገለ ኣብነታት ክህበኩም። ሓደ ሓኪም ንስድርኡ መእለይ ዝኾኖ ገንዘብ ከዋህልል ኢሉ መሐከሚ ዋጋታት የኽብሮ። ዋጋታት ስለ ዘኽበሮ ኣገልግሎት ጥዕና ክቡር ይኸውን። ሕጂ እቶም ቀንዲ ዝህሰዩ ወገናት ድኻታት እዮም። ስለዚ ድኻታት ካብቶም ገንዘብ ዘለዎም ሰባት ዝኸፍአ ኩነታት ጥዕና ይህልዎም። ሓኪም ዋጋታቱ ስለ ዘኽበረ ጠበቓ ክፍሊቱ የኽብሮ። ጠበቓ ክፍሊቱ ስለ ዘኽበረ መምህር ደሞዝ ክውሰኽ ይደሊ። ግብሪ ይውስኽ። ከምኡ እናበለ ድማ ይቕጽል። ጸኒሑ ድማ ኣብ መንጎ ሃብታማትን ድኻታትን ዓብዪ ጋግ እናተኸፈተ ይኸይድ እሞ ናዕቢ ይፍጠር። ዓበይቲ ስልጣነታት ኣብ መንጎ ሃብታማትን ድኻታትን ዝተፈጠረ ጋግ ኣዝዩ ስለ ዝገፍሐ እየን ጠፊአን። ኣሜሪካ ድማ ኣብ ተመሳሳሊ መገዲ ኣላ። ታሪኽ ከም ዝድገም ተርእየና ኣላ። ምኽንያቱ ካብ ታሪኽ ክንመሃር ኣይከኣልናን። ታሪኻውያን ዕለታትን ኣስማቶምን እምበር እቲ ካብ ታሪኽ ዝርከብ ተመክሮ ኣይነጽንዖን ኢና። እሞ ዋጋታት ክውስኹ ደኣ ንቡር ኣይኮኑን ድዩ? ሓተትክዎ። ብጥዑይ መንግስቲ ኣብ ዝመሓደሩ ምሁር ሕብረተሰብ ከምኡ ክኸውን ኣይግብኦን እዩ። ዋጋታት ክጎድሉ ኣለዎም። ክሳዕ ሕጂ ግን ኣብ ግብሪ ኣይተራእየን። ዋጋታት ብሰንኪ ድንቁርና ዘምጽኦ ፍርሕን ስስዐን እዮም ዝውስኹ። ኣብያተ ትምህርቲ ብዛዕባ ገንዘብ እንተ ዝምህራ ነይረን፣ ዝያዳ ገንዘብን ትሑት ዋጋታትን ምተፈጥረ ነይሩ። ኣብያተ ትምህርቲ ግን ሰባት ንሓይሊ ገንዘብ ከመይ ጌርካ ትቋጸጸሮ ዘይኮነስ፣ ከመይ ጌርካ ኣብ ትሕቲኡ ትሰርሕ እየን ዝምህራ። እሞ ናይ ንግዲ ኣብያተ ትምህርቲ ኣለዋ እንዶ? ሓተተ ማይክ። ማስተር ዲግሪ ካብ ቤት ትምህርቲ ንግዲ ክንወስድ እንዲኻ ትደልየኒ? እወ፣ ዝበዝሐ ግዜ ግን ኣብያተ ትምህርቲ ንግዲ ተራ ተሓዝቲ ሕሳብ እየን ዘሰልጥና ምባል ይሓይሽ። ተራ ተሓዝቲ ሕሳብ ንግዲ ከመሓድሩ ከለዉ ድማ ኣየርእየና። ጸብጻባት ይዕዘቡ፣ ሰባት የባርሩ፣ ንግዲ ድማ ይቐትሉ። ኣነ ከምዞም ዓይነት ሰባት ስለ ዘለውኒ እፈልጦም እየ። ብዛዕባ ወጻኢታት ምቑጻርን ዋጋታት ምውሳኽን ጥራይ እዮም ዝሓስቡ። እዚ ድማ ተወሳኺ ሽግራት የምጽእ። እሞ መልሲ ኣሎ ድዩ? ሓተተ ማይክ። እወ፣ ብስምዒትኩም ኣይትሕሰቡ። ስምዒታትኩም ተቋጻጺርኩም ብነጻ ክትሰርሑ ምስ ተሰማማዕኩም ተስፋ ከም ዘለኩም ተረዲኤ። መሊሰ ብተወሳኺ ገንዘብ ከስድዓኩም ምስ ፈተንኩ ድማ ስምዒታትኩም ተቋጻጺርኩም ክትሓስቡ ክኢልኩም። እዚ እቲ ቀዳማይ ስጉምቲ እዩ። ብኸመይ እዛ ስጉምቲ ኣገዳሲት ኮይና? ሓተትኩ። እዚ ባዕልኹም ምስ ግዜ ትፈልጥዎ እዩ። ክትመሃሩ እንተ ደሊኹም ናብቲ ዝበዝሑ ሰባት ክበጽሕዎ ዘፍርሆም ቦታታት ክወስደኩም እየ። ምሳይ እንተ ኸድኩም ንገንዘብ ምስራሕ ዝብል ሓሳብ ገዲፍኩም ንገንዘብ ከተስርሕዎ ኢኹም። ምሳኻ እንተ ኸድና እንታይ ኢና ክንረክብ? ካባኻ ክንመሃር እንተ መሪጽና እንታይ ኢና ክንረክብ? በልክዎ። ናጽነት፣ መለሰ ሃብታም ኣቦይ። ናይ ምንታይ ናጽነት? ካብዚ ዘሎና ፍርሒ፣ ድኽመትን ድኽነትን ዘገላግለና ናጽነት። ስስዐ ናጻ ክንወጻሉ ንኽእል መገዲ። ናጻ ክንወጻሉ ንኽእል መገዲ ድማ ኣእምሮና እዩ። ሓሳባትና ብምምራጽ። ሓሳባትና ብምምራጽ? ሓተተ ማይክ ተደናጊሩ። እወ፣ ኣብ ክንዲ ስምዒታትና ዝበሉና ንገብር ክንሓስብ ንመርጽ። ኣብ ክንዲ ብፍርሒ ተገዚእኻ ንግሆ ተሲእኻ ናብ ስራሕ ከድካ ሽግርካ ክትፈትሕ ትፍትን፣ ኮፍ ኢልካ ትሓስብ። ምሕሳብ ማለት ንነብስኻ ክትሓታ ግዜ ምውሳድ ማለት እዩ። እቲ ዝበለጸ ፍታሕ ኣብ ዘለኽዎ ኮይንካ ምጽዓር ድዩ ኢልካ ትሓታ። ዝበዝሑ ሰባት ብፍርሒ ተገዚኦም ከም ዝርከቡ ንነብሶም ክነግርዋ ይፈርሁ። ብሰንኪ እዚ ድማ ክሓስቡ ኣይክእሉን እዮም። ኣብ ክንዲ ናጽነት ምህዳም ይመርጹ። ሓሳባትካ ምምራጽ ማለት ድማ እዚ እዩ። ብኸመይ እሞ ሓሳባትና ንመርጽ? ሓተተ ማይክ። ንሱ እየ ክምህረኩም። ኣብ ክንዲ ከይሓሰብኩም ናብ ስራሕ ተብተብ ትብሉ፣ ከመይ ጌርኩም ናይ ሓሳባት ምርጫታት ይህልውኩም ክምህረኩም እየ። መጀመርታ ዝበልኩኹም ዘክሩ። ስራሕ ናይ ሓጺር እዋን ፍታሕ ንናይ ነዊሕ እዋን ሽግር እዩ። ዝበዝሑ ሰባት ሓንቲ ሽግር ጥራይ ዘላቶም እዩ ዝመስሎም። መወዳእታ ወርሒ ሒዛቶ ትመጽእ ዕዳ ማለት እዩ። ንሳ ድማ ናይ ሓጺር እዋን ሽግር እያ። እዚኦም ሰባት እዚኦም ገንዘብ ንህይወቶም ተቖጻጺርዎ እዩ። ስለዚ ከምቲ ወለዶም ዝገብርዎ ዝነበሩ እዮም ዝገብሩ። ንግሆ ንግሆ ተንሲኦም ንገንዘብ ክሰርሑ ይኸዱ። ካሊእ መገዲ ኣሎ ድዩ ኢሎም ንኽሓቱ ግዜ ይስእኑ። ሓሳባቶም ብርእሶም ዘይኮነስ ብስምዒታቶም ይግዛእ። ሰብ ብስምዒቱ ድዩ ብርእሱ ሓሲቡ ዝዛረብ ዘሎ ትፈልጥ ኢኻ ማለት እዩ? ማይክ ሓተተ። ኩሉ ግዜ ሰብ ክሰርሕ ኣለዎ። ሃብታማት ሰረቕቲ እዮም። ደሞዝ ወስኸኒ፣ እንተዘይኮነ ካልእ ስራሕ ክደሊ እየ። እዚ ስራሕ ውሑስ ስለ ዝኾነ እየ ዝፈትዎ ዝብሉ ዘረባታት ኣብ ዝኸድክዎ እየ ዝሰምዕ። ኣብ ክንድኡ ገለ ዘይተራእየኒ ነገር ከይህሉ እንተ ዝብሉ፣ እቲ ስምዒታዊ ኣተሓሳስባኦም ደው ምበለ እሞ ንምሕሳብ ዝኸውን ግዜ ምረኸቡ። ዓቢ ትምህርቲ ይምህረና ነይሩ። ሰብ መዓስ ብስምዒቱ፣ መዓስ ድማ ብርእሱ ተደሪኹ ይዛረብ ምፍላጥ ማለት እዩ። ምሉእ ህይወተይ ዝተጠቀምኩሉ ትምህርቲ እዩ። ብፍላይ ድማ እቲ ብስምዒት ዝዛረብ ሰብ ኣነ ክኸውን ከለኹ። ናብቲ መኽዘን ክንምለስ ከለና፣ ሃብታም ኣቦይ ሃብታማት ናይ ብሓቂ ገንዘብ ከም ዝፈጥሩ ነገረና። ንገንዘብ ኢሎም ኣይሰርሑን እዮም። ኣነን ማይክን ገንዘብ ንፈጥር ዘለና መሲሉና 5 ሳንቲም ክንትምይን ከለና፣ ከም ሃብታማት ክንሓስብ ቀሪብና ምንባርና ነገረና። እቲ ሽግር እቲ ስራሕና ዘይሕጋዊ ምንባሩ እዩ። መንግስታትን ባንክታት ከምኡ ክገብራ ሕጋዊ እዩ ነይሩ። ንዓና ግን ኣይነበረን። ገንዘብ ንምፍጣር ዘገልግሉ ሕጋውያንን ዘይሕጋውያንን መገድታት ገለጸልና። ሃብታማት ገንዘብ መጠበሪ ምዃኑ ልክዕ ከምታ ናይቲ ኣድጊ ካሮት ከም ዝፈልጡ ነገረና። ቢልዮናት ሰባት ግን ብሰንኪ ፍርሕን ስስዐን ገንዘብ ሓቀኛ ነገር ምዃኑ ይኣምኑ። ገንዘብ ግን ይፍጠር እዩ። እንተ ሓሲብናዮስ ካብ ገንዘብ ንላዕሊ እታ ካሮት ትኸብር በለና። ብዛዕባ እቲ ኣሜሪካ በጺሓቶ ዝነበረት ኣዝዩ ምዕቡል ደረጃ ኣዕለለና። ሓደ መዓልቲ ኣሜሪካ ካብቲ በጺሓቶ ዘላ ደረጃ ክትወርድ ከም ትኽእል ነገረና። እዚ ምስ ኣጋጠመ፣ እዞም ደቀይ፣ ኩሉ ነገር ፋሕ ክብል እዩ። ድኻታት፣ ማእከሎትን መሃይማንን ገንዘብ ሓቀኛ ነገር ምዃኑ ስለ ዝኣምኑ፣ ተጸበይቲ መንግስቲ ወይ ትካሎም ምስ ኮኑ ህይወቶም ክዝረግ እዩ። ሽዑ መዓልቲ እንታይ ከም ዝበለና ጽቡቕ ገሩ ኣይተረድኣንን። ዓመታት ምስ ሓለፈ ግን እናተረድኣኒ መጸ። ካልኦት ዘይረኣይዎ ምርኣይ። ናብ ማኪንኡ እናደየበ፣ "ስራሕኹም ቀጽሉ እዞም ደቀይ። ብዛዕባ ደሞዝኩም ምሕሳብ ምስ ተቋርጹ፣ ምስ ዓበኹም ተሕልፍዎ ህይወት ቀሊል ክኸውን እዩ። ኣእምሮኹም ተጠቀምሉ። ብናጻ ስርሑ። ሓንጎልኩም ድማ ካብቲ ኣነ ክኸፍለኩም ዝኽእል ኣጸቢቑ ዝዛይድ ገንዘብ ከምጻልኩም ዝኽእል መገድታት ከርእየኩም እዩ። ካልኦት ሰባት ዘይርእይዎ ክትርእዩ ኢኹም። ዕድላት ኣብ ቅድሚ ኣዒንትኹም እዩ ዘሎ። ዝበዝሑ ሰባት ገንዘብን ውሕስነትን ስለ ዘናድዩ እቲ ዕድል ኣይርእይዎን እዮም። ገንዘብን ውሕስነትን ጥራይ ድማ ይረኽቡ። ሓንቲ ዕድል ክትረኽቡ እንተ ኽኢልኩም፣ ዝተረፈ ዕድመኹም ካልእ ዕድላት ምርኣይ ኣይክጽግመኩምን እዩ። ዕድላት ምስ ተራእየኩም፣ ትምህርትና ክቕጽል እዩ። በዚ ትምህርቲ እዚ ነታ ናይ ህይወት ዝዓበየት መጻወድያ ከተወግድዋ ኢኹም። ናጻ ክትወጹ ኢኹም።" ኣነን ማይክን ንብረትና ካብቲ መኽዘን ኣልዒልና ንወይዘሮ ማርቲን ተፋናነያ። ናብተን ዝወዓልናላ መናፈሻ ኸድና፣ ናብታ ዝጸናሕናያ መንበር ተመለስና። ኣብኡ ድማ ክንሓስብን ክንዛረብን ገለ ሰዓታት ኣሕለፍና። ዝቕጽላ ሰሙናት እውን ኣብ ቤት ትምህርቲ ክንሓስብን ክንዛረብን ኣሕለፍናየን። ንዝቕጽላ ክልተ ሰሙን እውን ምሕሳብ፣ ምዝራብን ብናጻ ምስራሕን ቀጸልና። ኣብ መወዳእታ ናይታ ዝቐጸለት ካልኣይቲ ቀዳም ንወይዘሮ ማርቲን ተፋኒናያ ምስ ከድና፣ ኣብ ቅድሚ ድኳን መጻሕፍቲ ኮሜክ ኮይነ ብሃረርታ እዕዘብ ነበርኩ። እቲ ብናጻ ምስራሕ ዝኸፍኣኒ ቀንዲ ምኽንያት መጻሕፍቲ ኮሜክ ክዕድግ ዘይምኽኣለይ ነበረ። ሃንደበት ወይዘሮ ማርቲን ንኽልቴና ከተፋንወና ኸላ፣ ኻሊእ መዓልቲ ኣስተብሂለሉ ዘይፈልጥ ነገር ኣስተብሃልኩሉ። ንቐዳማይ ገጽ ናይ ሓንቲ መጽሓፍ ኮሚክ ኣብ ክልተ ክትቀደድ ረኣኽዋ። ንቐዳማይ ፍርቂ ናይቲ ገበር ኣትሪፋ፣ ንዝተረፈ ክፋል ናይታ መጽሓፍ ትጉሕፎ ነበረት። ነቶም መጽሓፍቲ እንታይ ከም ትገብሮም ምስ ሓተትክዋ፣ "እጉሕፎም፣ ፍርቂ ናይቲ ገበር ገለ ገንዘብ እንተረኸብኩ ኢለ ሓድሽ መጽሓፍቲ ከምጽእ ከሎ ነቲ ኣከፋፋሊ ይህቦ። ድሕሪ ሰዓት ክመጽእ እዩ" ኢላ መለሰትለይ። ኣነን ማይክን ንሓደ ሰዓት ተጸበና። እቲ ኣከፋፋሊ ምስ መጸ፣ እተን መጽሓፍቲ ክንወስደን ንኽእል እንተ ኾይንና ሓተትናዮ። "ኣብዚ መኽዘን ትሰርሑ እንተ ኾይንኩምን ከም ብሓድሽ ዘይትሸጥዎን እንተ ኾይንኩም ክትወስድዎ ትኽእሉ ኢኹም" በለና። ሽርክነትና ህይወት ዘርአት። ኣደ ማይክ ሰብ ዘይጥቀመላ ክፍሊ ረኸበትልና። ኣጸራረናያ እሞ ኣማኢት መጽሓፍቲ ኮሚክ ክንጥቀመላ ጀመርና። ኣይጸናሐትን ድማ ናይ መጽሓፍቲ ኮሚክ ቤት ንባብ ንህዝቢ ክፍቲ ኾነት። መጽናዕቲ እትፈቱ ምንኣሶ ሓብቱ ንማይክ ሓላፊት ናይቲ ቤት ንባብ ክትከውን ቆጸርናያ። ነፍሲ ወከፍ ቆልዓ መእተዊ 10 ሳንቲም ተኽፍሎ። እቲ ቤት ንባብ ድማ መዓልታዊ ካብ 2:30 ክሳብ ሰዓት 4:30 ድሕሪ ቀትሪ ተኸፊቱ ይውዕል ነበረ። ዓማዊልና ደቂ ገዛውትና ኣብ ውሽጢ 2 ሰዓት ክሳዕ ዝኣኽሎም መጽሓፍቲ ከንብቡ ይኽእሉ። ሓንቲ መጽሓፍ ኮሚክ ብ10 ሳንቲም ስለ እትሽየጥ፣ እሞ ድማ ኣብ ውሽጢ 2 ሰዓት ሓሙሽተ ወይ ሽዱሽተ መጽሓፍቲ ከንብቡ ስለ ዝኽእሉ ንዕኦም የዋጽኦም ነበረ። ሓብቲ ማይክ እቶም ቆልዑ ክወጹ ከለዉ ዝኾነ መጽሓፍቲ ከይማልኡ ትፍትሾም ነበረት። መዓልታዊ ክንደይ ቆልዑ ከም ዝኣተዉ ትምዝግብ፣ ዝኾነ ርእይቶታት ድማ ትቕበል። ኣነን ማይክን ንሰለስተ ኣዋርሕ ብገምጋም ሰሙናዊ 9 ዶላርን ፈረቓን ኣእተና። ንሓብቱ ንሰሙን 1 ዶላር ክንከፍላን ነቶም መጽሓፍቲ ብናጻ ከተንብብን ንፈቕደላ ነበርና። መጽናዕቲ ስለ ትመርጽ ግን ብዙሕ ኣየንበበትን። ኣነን ማይክን ከም ስምምዕና ኣብታ መኽዘን ቀዳም ቀዳም ምስራሕን ካብተን ዝተፈላለያ መኽዘናት ድማ መጽሓፍቲ ኮሚክ ምእካብን ቀጸልና። ምስቲ ኣከፋፋሊና ከም ዝተሰማማዕናያ ድማ ዝኾነ መጽሓፍ ኮሚክ ኣይሸጥናን። ኣዝዮም ምስ ዝኣርጉ ነቃጽሎም ነበርና። ከም ጨንፈር ዘገልግለና ቤት ጽሕፈት ክንከፍት ፈተና። ከም ሓብቲ ማይክ ውፉይትን እምንትን ሰብ ግን ክንረክብ ኣይከኣልናን። ኣብ ንኡስ ዕድመና እትተኣማመነሉ ሰራሕተኛ ምርካብ ቀሊል ከም ዘይኮነ ተመኮርናሉ። ቤት ንባብና ካብ ትኽፈት ሰለስተ ኣዋርሕ ምስ ገበረት፣ ኣብ ክፍልና ባእሲ ተፈጥረ። ካብ ካልእ ገዛውቲ ዝመጹ ደንደንቲ ብሓይሊ ብምእታው ነቲ ባእሲ ኣልዓልዎ። ኣቦ ማይክ ንግድና ክንዓጹ ኣማኸረና። ናይ መጽሓፍቲ ኮሚክ ንግድና ተዓጽወት። ምስኡ እውን ናይ ቀዳም ቀዳም ስራሕና ኣቋረጸት። ዝኾነ ኮይኑ ግን ሃብታም ኣቦይ ሓደሽቲ ዝምህረና ነገራት ስለ ዝነበሮ ተሓጎሰ። ቀዳመይቲ ትምህርትና ጽቡቕ ጌራ ስለ ዝተረዳእትና ተሓጎሰ። ገንዘብ ንዓና ከም ዝሰርሓልና ጌርና። ኣብታ መኽዘን ደሞዝ ስለ ዘይነበረና፣ ኣተሓሳስባና ተጠቂምና ገንዘብ ክንረኽበሉ እንኽእል ዕድል ክንረክብ ተደፋፋእና። ናትና ንግዲ ምጅማርና ድማ ናይ ነፍስና ፋይናንሳዊ ጉዳይ ኣብ ትሕቲ ቁጽጽርና ገበርናዮ። ኣብ ኣስራሕቲ ኣይተመርኮስናን። እቲ ዝበለጸ ነገር ድማ፣ ወላ ንሕና ኣብ ዘይነበርናሉ ንግድና ገንዘብ ይፈጥር ነበረ። ገንዘብና ንዓና ይሰርሕ ነበረ። ሃብታም ኣቦይ ኣብ ክንዲ ገንዘብ ዝህበና፣ ካብ ገንዘብ ዝኸብር ነገር ሃበና። ትምህርቲ ቁጽሪ 2፣ ጥቕሚ ፋይናንሳዊ ትምህርቲ። ዝበዝሑ ሰባት ክንደይ ገንዘብ ትረክብ ዘይኮነስ ክንደይ ትዕቅብ ዝያዳ ከም ዘገድስ ኣይግንዘቡን እዮም። ኣብ 1990 ማይክ ዓርከይ ካብ ኣቦኡ ዝተቐበሎ ንግዳዊ ንግስነት ካብቲ ዝነበሮ ንላዕሊ ኣበልጺግዎ ይርከብ ኣሎ። ጎልፍ ክንጻወት ኣብ ዓመት ሒደት ግዜ ንራኸብ ኢና። ንሱን በዓልቲ ቤቱን ኣዝዮም ሃብታማት ኮይኖም ኣለዉ። ናይ ሃብታም ኣቦይ ንግስነት ኣብ ውሑስ ኣእዳው ኣትያ። ሕጂ ድማ ከምቲ ኣቦኡ ዘሰልጠነና፣ ማይክ ንወዱ ቦትኡ ከረክቦ የሰልጥኖ ኣሎ። ኣብ 1994 ገና ወዲ 47 ዓመት ከለኹ ጡረታ ወጽየ። በዓልቲ ቤተይ ኪም ድማ ጓል 37 ዓመት ነይራ። ጡረታ ምውጻእ ማለት ግን ካብ ስራሕ ናጻ ምዃን ማለት ኣይኮነን። ንዓይን በዓልቲ ቤተይን ጡረታ ምውጻእ ማለት ካብ ክትግምቶ ዘይትኽእል ዓበይቲ ለውጥታት ምድሓንን ኣብ ዝመረጽካሉ እዋን ክትሰርሕ ምኽኣልን ሃብቲ ምኽዕባትን ማለት እዩ። ገረብ ከም ምትካል ጌርና ክንሓስቦ ንኽእል ኢና። ንሓንቲ ገረብ ንሓያሎ ዓመታት ትኹስኩሳ እሞ፣ ሰራውራ ጽቡቕ ጌራ ምስ ተኸለት፣ ባዕላ ክትነብረሉ ኣብ ትኽእል ደረጃ ትበጽሕ። ሽዑ ድማ ንዓኻ ጽላል ትኾነካ። ማይክ ንግስነት ኣቦኡ ከካይድ መሪጹ፣ ኣነ ድማ ጡረታ መሪጸ። ምስ ሰባት ከዕልል ከለኹ ዝበለጸት ዝብላ ምኽሪ ክህቦም ይሓቱኒ። ብኸመይ ንጅምር? ከንብባ ዘለኒ መጽሓፍ ኣላ ድያ? ንደቅና ብኸመይ ነዳልወሎም? ምስጢር ዓወት እንታይ እዩ? ብኸመይ ሚልዮናት ነዋህልል? ኢሎም ይሓቱኒ። እዚ ሕቶታት እዚ ንሓንቲ ዓንቀጽ እዩ ዘዘኻኽረኒ። ከምዚ ዝስዕብ ትብል። እቶም ዝሃብተሙ ሰብ ዋኒን። ኣብ 1923 ካብቶም ዝዓበዩ መራሕትናን ዝሃብተሙ ነጋዶን ዝተዋጽኡ ጉጅለ ኣብ ሆቴል ኤጅ ዋተር ቢች ኣብ ቺካጎ ተኣኪቦም ነይሮም። ገለ ካብኦም ሓላፊ ዝዓበየ ትካል ኣቻዮ ቻርለስ ሽዋብ፣ ሓላፊ ዝዓበየ ትካል ጋዝ ሃዋርድ ሆፕሰን፣ ፕሬዚደንት ትካል ክርቢት ኢንተርናሽናል ማች ኮርፖሬሽን ኣይቨር ክሩገር፣ ፕሬዚደንት ባንክ ኦፍ ኢንተርናሽናል ሰትልመንት ሊዮን ፍሬዘር፣ ፕሬዚደንት ዕዳጋ ብርኪ ኒውዮርክ ስቶክ ኤክስቼንጅ ሪቻርድ ዊትኒን፣ ዓበይቲ ነጋዶ ብርኪ ኣርተር ኮተነን ጀሴ ሊቨርሞንን፣ ከምኡ እውን ኣባል ካቢነ መንግስቲ ኣልበርት ፎል ነበሩ። ድሕሪ 25 ዓመት ነዞም ኣብ ላዕሊ ዝተጠቐሱ ሸሞንተ ሰባት ዘጋጠሞም ንርአ። ሽዋብ ን5 ዓመታት ብዝተለቅሖ ገንዘብ ክናበር ድሕሪ ምጽናሕ ሳንቲም ከይገደፈ ሓሊፉ። ክሩገርን ኮተነን ድኻታት ኮይኖም ሞይቶም። ሆፕሰን ኣእምሮኡ ስሒቱ። ዊትንን ኣልበርት ፎል ኣብ ቀረባ ግዜ ካብ ቤት ማእሰርቲ ወጺኦም። ፍሬዘርን ሊቨርሞንን ድማ ነፍሰ ቅትለት ፈጺሞም። ነዞም ሰባት ብልክዕ እንታይ ከም ዘጋጠሞም ክዛረብ ዝኽእል ሰብ ዘሎ ኣይመስለንን። እቲ እዋን ማለት 1923 እንተርኢናዮ፣ ሒደት ዓመታት ቅድሚ እቲ ናይ 1929 ዓቢ ቁጠባዊ ውድቀት ግሬት ዲፕሬሽን እዩ ነይሩ። እቲ ኩነታት እቲ ድማ ኣብ ህይወት እዞም ሰባት እዚኦም ዓቢ ጽልዋ ነይርዎ ክኸውን ይኽእል እዩ። እቲ ኣገዳሲ ነጥቢ ግን እዚ እዩ። ካብቲ ናይ ሽዑ እዋን ዝኸፍእ ኣዝዩ ተለዋዋጢ እዋን ኢና ንነብር ዘለና። ኣብ ዝቕጽላ 25 ዓመታት ምስ ናይዞም ሰባት ዝመሳሰል ምግልባጥ ክንርኢ ኢና። ሓያሎ ሰባት ኣብ ገንዘቦም እምበር ኣብቲ ዝዓበየ ሃብቶም ዝኾነ ትምህርቲ ዘይግደሱ ምዃኖም ይሕስበኒ። ሰባት ተዓጻጸፍቲ ኮይኖም ክፉት ኣእምሮም ብምሓዝ እንተተማሂሮም፣ ነቲ ምግልባጥ ዝያዳ ሃብቲሞም ክወጽዎ እዮም። ገንዘብ ሽግሮም ዝፈትሓሎም እንተመሲልዎም ግን፣ ጉዕዞኦም ከቢድ ክኸውን እዩ። ብልሒ ንሽግራት ፈቲሑ ገንዘብ የፍሪ። ገንዘብ ብዘይ ፋይናንሳዊ ትምህርቲ ጥፋእ ገንዘብ እዩ። ዝበዝሑ ሰባት ክንደይ ገንዘብ ትረክብ ዘይኮነስ ክንደይ ትዕቅብ ዝያዳ ከም ዘገድስ ኣይግንዘቡን እዮም። ድኻታት ነይሮም ሎተሪ ተዓዊቶም ዝሃብተሙ እሞ መሊሶም ድማ ናይ ዝደኸዩ ሰባት ሓያሎ ዛንታታት ሰሚዕና ኢና። ሚልዮናት ተዓዊቶም ክንሶም ናብ ዝነበርዎ ይምለሱ። ወይ ድማ ደቂ 24 ከለዉ ሚልዮናት የእትዉ ነይሮም፣ ደቂ 34 ኮይኖም ካብ ስፖርት ጡረታ ምስ ወጹ ግን ኣብ ጎደናታት ምዕቋብ ዝጀመሩ ፕሮፌሽናል ስፖርተኛታት ኣለዉ። ኣብ ጋዜጣ ዘንበብክዋ ናይ ሓደ ሚልዮነር መንእሰይ ተጻዋታይ ኩዕሶ ሰኪዔት ዛንታ ዘኪረ። ኣብ ውሽጢ ዓመት ግን ኣዕሩኹ ጠበቓኡን ተሓዚ ሕሳብ ገንዘቡን ከም ዝወድኡሉ እናማረረ ብትሑት ደሞዝ ኣብ ሓንቲ ትካል መሕጸቢ ማኪና ይሰርሕ ኣሎ። ገና ወዲ 29 ዓመት እዩ ዘሎ። ኣብ ግዜ ስራሕ ናይ ጎብለል ስልማቱ ዝኾነት ቀለቤት ምውጻእ ስለ ዝኣበየ ካብ ስራሕ ተሰጒጉ። ብኸምኡ ድማ ዛንትኡ ኣብ ጋዜጣ ወጸ። እታ እንኮ ተሪፋቶ ዝነበረት ንብረት ቀለቤት ምዃና ኣብ ህይወቱ ዘጋጥሞ ዝነበረ ሽግራትን ኣዳልዎን ከም መሰረት ዘረብኡ ገይሩ ይግባይ ይሓትት ኣሎ። ቀለቤቱ እንተተወሲዳ ዝተርፎ ከም ዘይብሉ እዩ ዝዛረብ። ኣብ ሓጺር እዋን ሚልዮናት ዘኻዕብቱ ዘለዉ ሰባት ይፈልጥ እየ። ናይ ዕስራታት ኩነታት ተመሊሱ ማለት እዩ። ሰባት ገንዘብ ይረኽቡ ምህላዎም እኳ እንተሐጎሰኒ፣ ኣብ ዝተናውሐ ግን ገንዘብ ትረክብ ዘይኮነስ ክንደይ ትዕቅብ ዝያዳ ከም ዘገድስ ከጠንቅቖም እደሊ። ስለዚ ሰባት ብኸመይ እጅምር ወይ ድማ ብኸመይ ቀልጢፈ እህብትም ንገረኒ ክብሉኒ ከለዉ ዝበዝሐ ግዜ ብመልሰይ ኣይሕጎሱን እዮም። ቆልዓ ከለኹ ሃብታም ኣቦይ ዝተዛረበኒ ዘረባ እየ ዝነግሮም። ክትህብትሙ እንተደሊኹም ናይ ፋይናንሳዊ መሃይምነትኩም ኣጥፍኡ። እዛ ሓሳብ እዚኣ ኣብ ኣእምሮይ ተወቒራ እያ። ከምቲ ኣቐዲመ ዝበልክዎ ምሁር ኣቦይ ብዛዕባ መጽሓፍቲ ምንባብ ጸቒጡ ክሕብረኒ ከሎ፣ እቲ ሃብታም ኣቦይ ድማ ፋይናንሳዊ መሃይምነት ከጥፍእ ከም ዘሎኒ ጸቒጡ ይሕብረኒ ነይሩ። ሓደ ዓቢ ህንጻ ክትሃንጽ እንተ ደሊኻ፣ ቀዳማይ እትገብሮ ነገር ዓቢ ጉድጓድ ኩዒትካ ድልዱል መሰረት ምድላው እዩ። ሓንቲ ተራ መንበር ክትሃንጽ እንተ ደሊኻ ግን 15 ሰንቲሜትር ዝርጉዳ ካሻ ስሩስ ጥራይ ኢኻ ተዳሉ። ዝበዝሑ ሰባት ድማ ኣብ ናይ 15 ሰንቲሜትር ካሻ ስሩስ መሰረት ዓቢ ህንጻ ክሃንጹ ይደልዩ። እቲ ኣብ ዘመነ ሕርሻ ዝተፈጥረ ስርዓተ ትምህርትና ኣብ መሰረት ኣልቦ ህንጻታት እዩ ዝኣምን። ቆልዑ ድማ ዝኾነ ፋይናንሳዊ መሰረት ከይሓዙ ካብ ትምህርቲ ይፋነዉ። ሽዑ ድማ ድቃስ ዘይብሉ ለይትታት ምስ በዝሖምን ኣብ ዕዳ ምስ ተሸመሙን ንፋይናንሳዊ ሽግሮም ቀልጢፎም ብምህብታም ክፈትሕዎ ይደልዩ። ስለዚ ነቲ ዓቢ ህንጻ ክሃንጹ ይጅምሩ። ብሃታ ሃታ ይሰርሑ እሞ ኣብ ክንዲ ዓባይ ህንጻ ሓንቲ ቄናን ገዛ ትኸውን። እተን ድቃስ ኣልቦ ለይትታት ድማ ይምለሳ። ኣነን ማይክን ግን ገና ቆልዑ ከለና ድልዱል ፋይናንሳዊ መሰረት ስለ ዝሓዝና ምስ ዓበና ኣማራጽታት ኣይሰኣናን። ካብ ኣተሓሕዛ ሕሳብ ንላዕሊ ዘሰልኪ ዓውደ ትምህርቲ ዘሎ ኣይመስለንን። እቲ ንኽትደናገረሉ ዝቐለለ እውን ክኸውን ይኽእል እዩ። ግን ኣብ ነዊሕ እዋን ሃብታም ክትከውን እንተደሊኻ ልዕሊ ዝኾነ ዓውዲ እዩ ዘገድሰካ። እቲ ሕቶ ንቆልዑ ከመይ ጌርካ ሓደ ኣሰልካዊ መደናገሪ ዓውዲ ትምህሮም እዩ። እቲ መልሲ ድማ ቀሊል ከም ዝኸውን ምግባር እዩ። ስለዚ መጀመርታ ብኣሳእል ትምህሮም። ሃብታም ኣቦይ ንዓይን ንማይክን ድልዱል ፋይናንሳዊ መሰረት እዩ ሃኒጹልና። ቆልዑ ስለ ዝነበርና ብቐሊል መገዲ ክምህረና ፈቲኑ። ንብዙሕ ዓመታት ብኣሳእልን ቃላት ጥራይ ምሂሩና። ደሓር ድማ ቁጽርታት ክውስኸልና ጀሚሩ። ሎሚ ማይክ ግድን ስለ ዝኾኑ ኣዝዩ ዝተራቐቐ ትንተና ኣተሓሕዛ ሕሳብ ኣጽኒዑ ይርከብ። ቢልዮናት ዝግመት ንግዲ ንግስነት ኣለዎ። ንግስነተይ ግን ንእስ ዝበለት ስለ ዝኾነት ከምኡ ኣዝየ ኣይተራቐቕኩን። ክልቴና ካብ ሓደ ዓይነት መሰረት ኢና መጺና። ኣብ ዝቕጽላ ገጻት ኣቦ ማይክ ንመምሃሪ ኢሉ ዝነገረኒ ቀለልቲ ቃላት ክህበኩም እየ። ወላ እኳ ቀለልቲ ይኹና፣ እዘን ትምህርቲ እዚአን ንኽልተ ቆልዑ ኣብ መጻኢ ዓቢ ሃብቲ ንኽድልቡ ሓጊዘን እየን። ሕጊ ቁጽሪ 1፣ ኣብ መንጎ ጸጋን ጾርን ዘሎ ፍልልይ ተረዲእካ ጸጋታት ዓድግ። ኣሰት ቨርሰስ ላያቢሊቲ። ኣዝያ ቀላል ስለ እትመስል፣ ዝበዝሑ ሰባት እዛ ሕጊ እዚኣ ክሳዕ ክንደይ ኣገዳሲት ምዃና ኣይፈልጡን እዮም። ዝበዝሑ ሰባት ፋይናንሳዊ ሽግሮም ኣብ መንጎ ጸጋን ጾርን ዘሎ ፍልልይ ካብ ዘይምፍላጥ እዩ ዝብገስ። ኣተሓሕዛ ሕሳብ፣ ኣካውንቲንግ፣ ብዛዕባ ፋይናንሳዊ ሓበሬታ ዘጽንዕ ዓውዲ። ጸጋ፣ ኣሰት፣ ዋጋ ዘለዎ ምንጪ ገንዘብ። ጾር፣ ላያቢሊቲ፣ እትእወዶ መጠን ገንዘብ። ሃብታማት ጸጋ የዋህልሉ፣ ድኻታትን ማእከሎትን ድማ ጸጋ መሲልዎም ጾር የዋህልሉ። ሃብታም ኣቦይ ንዓይን ንማይክን እዚ ምስ ገለጸልና ዝላገጽ ዝነበረ እዩ መሲሉና። ብጽሕና ኣብ እንጅምረሉ ዝነበርና እዋን ብዛዕባ ምስጢር ሃብቲ ምስ ሓተትናዮ ዝሃበና መልሲ እዚ እዩ ነይሩ። ኣዝያ ቀላል ካብ ምንባራ ዝተላዕለ ንነዊሕ እዋን ሓሰብናላ። ጸጋ እንታይ እዩ? ሓተተ ማይክ። ሕጂ ኣይትጨነቐሉ፣ በለ ሃብታም ኣቦይ። ነታ ሓሳብ ጥራይ ኣብ ውሽጥኻ ኣእትዎ። ቀላል ምዃና ክርድኣኩም እንተ ኽኢሉ፣ ህይወትኩም ውጥን ክህልዎ እዩ። ብፋይናንሳዊ መዳይ ድማ ቀላል ክትከውን እያ። ኣዝያ ቀላል ስለ ዝኾነት ዝግደሰላ ሰብ የሎን። እሞ ክንህብትም እንተ ደሊናስ ጸጋ እንታይ ምዃኑ ፈሊጥና ከነዋህልል ጥራይ እዩ ዘሎና? ሓተትኩ። ሃብታም ኣቦይ ርእሱ እናነቕነቐ መለሰ። በቃ ቀሊል እዩ። ክሳዕ ክንድኡ ቀሊል እንተኾይኑ ደኣ ስለምንታይ ኩሉ ሰብ ዘይህብትም? ሓተትኩ። ምኽንያቱ ሰባት ኣብ መንጎ ጸጋን ጾርን ዘሎ ፍልልይ ኣይርድኦምን እዩ። ዓበይትስ ክንደይ ክዕሽዉ እዮም። ክሳዕ ክንድዚ ቀሊል እሞ ድማ ክሳዕ ክንድዚ ኣገዳሲ እንተኾይኑስ ስለምንታይ ኩሉ ሰብ ክፈልጦ ዘይፍትን? ኢለ ክሓቶ ይዝከረኒ። ሃብታም ኣቦይ ጸጋን ጾርን እንታይ ምዃኑ ክገልጸልና ገለ ደቓይቕ ጥራይ እዩ ወሲድሉ። ሕጂ ምስ ዓበኹ ንመሳቱተይ ክገልጸሎም ዓቕሚ ይሓጽረኒ። ዝበዝሐ ግዜ ብኻልእ መገዲ ተማሂሮም ስለ ዝዓብዩ፣ እቲ ቀሊል ሓሳብ ክርድኦም ኣይክእልን እዩ። ብኸም ሰራሕተኛታት ባንኪ፣ ተሓዝቲ ሕሳብ፣ ደላሎ ጤሳን ፋይናንሳውያን ወጠንትን ዝኣመሰሉ ካልኦት ምሁራት ሞያተኛታት እዮም ዝመሃሩ። ንዓበይቲ ዝተምሃርዎ ንኽርስዕዎ ወይ ድማ ከም ብሓድሽ ቆልዑ ንክኾኑ ምስ ሓተትካዮም ጸገም ይመጽእ። ዓበይቲ ንቐለልቲ መግለጽታት ኣቓልቦ ምሃብ ነብሰ ምትሓት ኮይኑ እዩ ዝስምዓና። ስለዚ እቲ ምድንጋር ካብኡ እዩ ዝመጽእ። ወይ ድማ ከመይ ገይሩ ቀሊል ነገር ምርዳእ ይኣብየካ? ስለምንታይ ሰብ ንጾር ከም ጸጋ ሓሲቡ ይዕድግ? እቲ መልሲ ኣብ መሰረታዊ ትምህርቲ እዩ ዝርከብ። ንሕና ኣብ ክንዲ ኣብ ፋይናንሳዊ ትምህርቲ ነስተውዕል፣ ኣብ ትምህርቲ ጥራይ ኢና ነስተውዕል። ንሓደ ነገር ጸጋ ወይ ጾር ዝገብሮ ቃላት ኣይኮኑን። ዝገደደ ክትደናገር እንተ ደሊኻ፣ ትርጉም ጸጋን ጾርን ኣብ መዝገበ ቃላት ተወከስ። ንሓደ ተሓዚ ሕሳብ ኣብ መዝገበ ቃላት ዘሎ መግለጺ ከም ቅኑዕ ይረኣዮ ይኸውን። ንተራ ሰብ ግን ትርጉም የብሉን። ዓበይቲ ድማ ትርጉም ዝሰኣንሉ ነገር ኣፍ ኣውጺእና ኣይንዛረበሉን ኢና። ቆልዑ ከለና፣ ሃብታም ኣቦይ ንጸጋ ጸጋ ዘብሎ ቃላት ዘይኮኑስ ቁጽርታት እዮም። ነቶም ቁጽርታት ከተንብብዎም እንተ ዘይክኢልኩም ድማ ጸጋ እንታይ ምዃኑ ክርድኣኩም ኣይክእልን እዩ። ኣተሓሕዛ ሕሳብ ማለት ቁጽርታት ዘይኮኑስ እቶም ቁጽርታት እንታይ ይነግሩ ኣለዉ ምፍላጥ ማለት እዩ። ልክዕ ከም ቃላት፣ እቶም ቃላት ዘይኮኑስ እቶም ቃላት ዝነግርዎ ዘለዉ ዛንታ እዩ ዘገድስ ኢሉና። ክትህብትሙ እንተደሊኹም ቁጽርታት ኣንቢብኩም ክትርድኡ ኣለኩም። ሓንቲ ካብተን ሃብታም ኣቦይ ብዙሕ ግዜ ዝደጋግማ ዘረባ እያ። ሃብታማት ጸጋ የዋህልሉ፣ ድኻታትን ማእከሎትን ድማ ጾር የዋህልሉ ድማ ካልእ ነበረት። ጸጋ ጁባ የህጥር፣ ጾር ጁባ የዕብር። ኣብ መንጎ ጸጋን ጾርን ዘሎ ፍልልይ ብኸመይ ትፈልጥ? ዝበዝሑ ተሓዝቲ ሕሳብን ፋይናንሳዊ ሞያተኛታትን ምስቲ መግለጺ ኣይሰማምዑን እዮም። ናይ ፋይናንሳዊ ሽግር ቀዳማይ ምኽንያት ኣብ መንጎ ጸጋን ጾርን ዘሎ ፍልልይ ዘይምፍላጥ እዩ። ጠንቂ ምድንጋር ድማ ኣብ መግለጺ ክልቲኤን ቃላት ክንረኽቦ ንኽእል ኢና። ንኣተሓሕዛ ሕሳብ ዝተምሃረ ሰብ ይርድኦ ይኸውን፣ ንተራ ሰብ ግን እብራይስጢ ኮይኑ ይስምዖ ይኸውን። ጽቡቕ ጌርካ ትርጉመን ምግንዛብ ከቢድ እዩ። ኣቐዲመ ከም ዝበልክዎ፣ ሃብታም ኣቦይ ቆልዑ ከለና ጸጋታት ገንዘብ የምጽኡ ኢሉ ኣረዲኡና ነይሩ። ጸብጻብ እቶት፣ ኢንካም ስቴትመንት፣ እቶታት ወጻኢ ናይ ሓደ ዋኒን ዘነጽር ፋይናንሳዊ ጸብጻብ። ሚዛን ሕሳብ፣ ባላንስ ሺት፣ ክልተ ሸነኻት ዋኒን ብምንጽጻር ዝዳሎ ዓይነት ፋይናንሳዊ ጸብጻብ። ጸጋ ጁባኻ የህጥር፣ ጾር ጁባኻ የዕብር። ኣሰት ቨርሰስ ላያቢሊቲ። ጸጋታት ኣብ ምዕዳግ ኣሕልፎ። እዚኣ ጥራይ ምፍላጥ እኹል እዩ። ክትህብትም እንተደሊኻ፣ ህይወትካ ጸጋታት ኣብ ምዕዳግ ኣሕልፎ። ድኻ ወይ ድማ ማእከላይ ክትከውን እንተደሊኻ ድማ፣ ህይወትካ ጾር ኣብ ምዕዳግ ኣሕልፎ። ፋይናንሳዊ ሽግር ኣብ መንጎ እዞም ክልተ ነገራት ዘሎ ፍልልይ ብዘይምፍላጥ እዩ ዝመጽእ። መሃይምነት ናይ ፊደላት ይኹን ናይ ቁጽርታት መሰረት ፋይናንሳዊ ሽግር እዩ። ፋይናንሳዊ ሽግር እንተ ሃልዩካ፣ ከተንብቦ ዘይከኣልካ ቃላት ወይ ቁጽርታት ኣሎ ማለት እዩ። ገለ ነገር ብጌጋ ተረዲኡካ ኣሎ ማለት እዩ። ሃብታማት ኣብ ገለ ዓውድታት ካብቶም ብፋይናንሳዊ መዳይ ዝሽገሩ ሰባት ንላዕሊ ስለ ዝፈልጡ እዮም ሃብታማት ኮይኖም። ስለዚ ሃብታም ክትከውንን ብሃብታምካ ክትጸንሕ እንተ ደሊኻ፣ ፋይናንሳዊ ፍልጠት ከተዕቢ ኣሎካ። ቁጽርታት በይኖም ብዙሕ ትርጉም የብሎምን፣ ቃላት እውን ንበይኖም ብዙሕ ትርጉም የብሎምን። እቲ ዝበሃል ዘሎ እዩ ዘገድስ። ኣብ ፋይናንሳዊ ጸብጻባት ነቲ ፋይናንሳዊ ዛንታ ከተንብቦ ኣሎካ። ነቲ ዋሕዚ ገንዘብ ከተንብቦ ኣሎካ። ኣብ ዝበዝሑ ስድራ ቤታት እቲ ፋይናንሳዊ ዛንታ ንቕድሚት ክትስጉም ናይ ምጽዓር ዛንታ እዩ። ገንዘብ ስለ ዘይረኽቡ ኣይኮኑን፣ ህይወቶም ኣብ ምዕዳግ ጸጋታት ዘይኮነ ኣብ ምዕዳግ ጾር የሕልፍዎ። እዚኤን ናይ ድኻታት፣ ማእከሎትን ሃብታማትን ዋሕዚ ገንዘብ እየን ዝነግራ። እቲ ዛንታ በቲ ዋሕዚ ገንዘብ እዩ ዝንገር። ሰብ ከመይ ገሩ ገንዘቡ የመሓድር ይነግር። ናይ ድኻ ሰብ ዋሕዚ ገንዘብ ንመልከት። እቶት ስራሕ ጥራይ፣ ወጻኢታት፣ ግብሪ፣ ክራይ ገዛ፣ መግቢ፣ መጓዓዝያ፣ ክዳውንቲ ወዘተ። ጸጋ የሎን፣ ጾር የሎን። ናይ ማእከላይ ሰብ ዋሕዚ ገንዘብ፣ እቶት ስራሕ፣ ወጻኢታት፣ ግብሪ፣ ልቓሕ ብትሕጃ፣ ክፍሊት ማኪና፣ ክፍሊት ካርዲ ልቓሕ፣ ክፍሊት ልቓሕ ትምህርቲ። ጸጋ የሎን፣ ጾር፣ ልቓሕ ብትሕጃ፣ ዕዳ ካርዲ ብልቓሕ። ናይ ሃብታም ሰብ ዋሕዚ ገንዘብ፣ እቶት፣ እቶት ክራይ ገዛ፣ ምቅሊት፣ ወለድ፣ መገዝ፣ ወጻኢ፣ ግብሪ፣ ልቓሕ ብትሕጃ። ጸጋ፣ ጤሳ፣ ብርክታት፣ ቦንድ፣ ጥረ ገንዘብ፣ ንብረት ኣእምሮ። ጾር፣ ልቓሕ ብትሕጃ፣ ካርድ ልቓሕ። ብዛንታ ዝሃብተሙ ሰባት ኣብ ኣሜሪካ ዝጀመርኩሉ ምኽንያት ኣብ ናይ ሓያሎ ሰባት ኣተሓሳስባ ዘሎ ኣበር ንምርኣይ እዩ። እቲ ኣበር ገንዘብ ንኹሉ ከም ዝፈትሕ ጌርካ ምሕሳብ እዩ። ስለዚ እየ ድማ ብዙሓት ሰባት ከመይ ጌርካ ብቕልጡፍ ክትህብትም ክሓቱኒ ከለዉ ዝሽቑረር። ዝበዝሐ ግዜ ኣብ ዕዳ ኣትየ ገንዘብ ከዋህልል ደልየ ኣለኹ ይብሉኒ። እንተኾነ ዝያዳ ገንዘብ ነቲ ሽግር ኣይፈትሖን እዩ፣ እኳ ደኣ መመሊሱ የጋድዶ። ገንዘብ ዝበዝሐ ግዜ ንኣበራትና የቃልዖ እዩ፣ ነቲ ዘይንፈልጦ ከም ንርኢ ይገብረና። ንኣብነት ሃንደበት ብርኩት ገንዘብ ከም ውርሻ፣ ወሰኽ ደሞዝ፣ ሎተሪ ወዘተ ዝምንጩ ዝረኸበ ሰብ ኣብ ዝነበሮ ወይ እውን ኣብ ዝኸፍአ ፋይናንሳዊ ዓዘቕቲ ይሰጥም። ገንዘብ ንዋሕዚ ገንዘብ ጥራይ እዩ ዘበርክቶ። ዝረኸብካዮ ናይ ምውጻእ ልምዲ እንተሃልዩካ፣ ዝያዳ ገንዘብ ምርካብ ናይ ዝያዳ ወጻኢታት የምርሓካ። ናብ ቤት ትምህርቲ ኣገደስቲ ትምህርቲ ሞያዊ ክእለታት ንምቕማስ ኢና ንኸይድ። ገንዘብ ከነዋህልል ድማ ሞያዊ ክእለት የድልየና። ኣብ 1960ታት ኣብ ካልኣይ ደረጃ ከለኹ፣ ዝኾነ ቆልዓ ኣብ ቤት ትምህርቲ እንተነፊዑ ሓኪም ንክኸውን ይምነይሉ ነይሮም። ሕክምና እቲ እቲ ዝዓበየ ፋይናንሳዊ ውጽኢት ዘለዎ ሞያ ገይሩ ይሕሰብ ነይሩ። ሎሚ ግን ሓካይም ንጸላእየይ ዘይምነየሉ ፋይናንሳዊ ብድሆታት የሕልፉ ኣለዉ። ትካላት መድሕን፣ ምትእትታው መንግስቲ፣ ናይ ብቕዓት ክስተታት ሒደት ካብቶም ብድሆታት እዮም። ናይ ሎሚ ቆልዑ ግን ተጻወትቲ ኩዕሶ ሰኪዔት፣ ጎልፈኛታት፣ ክኢላታት ኮምፒውተር፣ ከዋኽብቲ ደረፍቲ ፊልምን ናይ ቁንጅና ተወዳደርቲ፣ ነጋዶ ዎል ስትሪት ክኾኑ ይሓልሙ። ህቡብነት፣ ገንዘብን ክብረትን ኣብዞም ሞያታት እዩ ዘሎ። ብሰንኪ እዚ ድማ ንቆልዑ ከምቲ ዝተምሃርካዮ ክትምህር ዓቐብ ይኾነካ። ሞያዊ ዓወት ዘይከም ቀደም ምስ ትምህርቲ ዓወት ጥራይ ከም ዘይተሓሓዝ ይፈልጡ እዮም። ሚልዮናት ተምሃሮ ፋይናንሳዊ ፍልጠት ከይሓዙ ካብ ቤት ትምህርቲ ይፋነዉ። ዕዉታት ሞያተኛታት ይኾኑ፣ ብፋይናንሳዊ መዳይ ግን ይሽገሩ። ዝጸዓሩ እንተጸዓሩ ንቕድሚት ኣይስጉሙን። ትምህርቶም ንገንዘብ ከዋህልሉ ይሕግዞም፣ ንኽዕቅብዎ ግን ኣይሕግዞምን እዩ። ፋይናንሳዊ ፍልጠት እዩ ዝበሃል። ብኸመይ ገንዘብካ ትዕቅቦ፣ ብኸመይ ንሰባት ከይወስዱልካ ትጥንቀቕ፣ ክሳዕ ክንደይ ትዕቅቦ፣ ገንዘብካ ክሳዕ ክንደይ ድማ ይሰርሓልካ ክትፈልጥ ኣሎካ። ሰባት ልዑል ትምህርቲ ተማሂሮም ብሞያዊ መዳይ ዕዉታት፣ ብፋይናንሳዊ መዳይ ግን መሃይማን ክኾኑ ይኽእሉ እዮም። እዞም ሰባት እዚኦም መመሊሶም ክጽዕሩ እምበር ንገንዘቦም ከስርሑ ስለ ዘይተምሃሩ፣ እታ እንኮ ዝገብርዋ መመሊስካ ምጽዓር እያ። ፋይናንሳዊ ሕልሚ ናብ ፋይናንሳዊ መባህረሪ ክቕየር ከሎ፣ ክልተ ጻዕራማት መጻምድቲ ኣለዉ። ካብ ዝምርዓዉ ነዊሕ ኣይገበሩን። እዞም ሕጉሳት ልዑል ትምህርቲ ዝተምሃሩ መጻምድቲ እዚኦም ኣብ ሓንቲ ጭብጥቲ ኣፓርታማ ገዛ ተኻርዮም ሓዳሮም ይወጹ። ብሕሱር ዋጋ ከም ሓደ ሰብ ክነብሩ ስለ ዝጅምሩ ገንዘብ ከዋህልሉ ይጅምሩ። ኣፓርታማኦም ጸባብ እያ። ምእንቲ ቆልዑ ክወልዱ ገንዘብ ኣዋህሊሎም ናይ ሕልሞም ገዛ ክዕድጉ ይውስኑ። እቶቶም ከበርኹ ኣብ ስራሕ የድህቡ። እቶቶም ድማ ይብርኽ። እቶቶም እናበረኸ ክኸይድ ከሎ ወጻኢታቶም ድማ ይብርኽ። ከም ዝበዝሑ ሰባት ቁጽሪ ሓደ ወጻኢኦም ግብሪ ይኸውን። እዞም መጻምድቲ እቶቶም እናበረኸ ምስ ከደ ናይ ሕልሞም ቤት ክዕድጉ ይውስኑ። ኣብ ሓድሽ ገዝኦም ምስ ኣተዉ ሓድሽ ግብሪ ይውሰኾም። ናይ ዋንነት ግብሪ። ብድሕሪኡ ሓድሽ ማኪና፣ ሓድሽ ኣቑሑ ገዛ፣ ሓድሽ መሳለጥታት ይዕድጉ። ናይ ጾሮም ሰንጠረዥ ድማ ይመልእ። ሕጂ ኣብ መገዲ ድኻታት ሰጢሞም። ህጻን ይመጽእ፣ መመሊሶም ይጽዕሩ። እቲ መስርሕ ይደጋገም። ተወሳኺ ገንዘብን ዝያዳ ግብርን። ከምዞም ዓይነት መጻምድቲ ኩሉ ግዜ እየ ዝረክብ። ኣስማቶም እኳ እንተተፈላለየ፣ ፋይናንሳዊ ሽግራቶም ግን ሓደ ዓይነት እዩ። ናብ ሰሚናራተይ መጺኦም ከመይ ጌርና ዝያዳ ገንዘብ ንረክብ ይሓቱኒ። ወጻኢታት ናይ ምብዛሕ ባህሪኦም ተወሳኺ እቶት ንኸናድዩ ይደፋፍኦም። ሽግሮም ኣወጻጽኣ ገንዘብ ምዃኑ ኣይፈልጡን እዮም። እዚ ድማ ፋይናንሳዊ ፍልጠት ካብ ዘይምህላው፣ ኣብ መንጎ ጸጋን ጾርን ዘሎ ፍልልይ ካብ ዘይምፍላጥ እዩ ዝመጽእ። ፋይናንሳዊ ሽግራት ብዝያዳ ገንዘብ ኣይፍትሑን እዮም። ሽግራት ብብልሒ እዩ ዝፍታሕ። ሓደ ዓርከይ ዝደጋግማ ብሂል ኣላ። ባዕልኻ ኣብ ዝኹዓትካያ ጉድጓድ ከም ዘለኻ እንተ ፈሊጥካ፣ ምኹዓት ኣቋርጽ። ኣቦይ፣ ጃፓናውያን ኣብ ሰለስተ ሓይልታት ከም ዝኣምኑ ይነግረና ነይሩ። ሴፍ፣ ሉል፣ መስትያት። ሴፍ ንሓይሊ ኣጽዋር እዩ ዘመልክት። ኣሜሪካ ኣብ ኣጽዋር ትሪልዮናት ዶላር ኣጥፊኣ እያ። ሳላ ከምኡ ዝገበረት ድማ ዝሓየለ ወተሃደራዊ ዓቕሚ ኣለዋ። ሉል ንሓይሊ ገንዘብ ተመልክት። ኩሉ ሕግታት ናይ በዓል ወርቂ እዩ እትበሃል ምስላ ገለ ሓቅነት ኣለዋ። መስትያት ንሓይሊ ነፍሰ ፍልጠት ተመልክት። ጃፓናውያን ካብ ሰለስቲኦም ሓይልታት ነፍሰ ፍልጠት ከም እትዓቢ ይኣምኑ። ድኻታትን ማእከሎትን ንሓይሊ ገንዘብ ኣብ ክንዲ ዝቆጻጸርዎ ይቆጻጸሮም። እቲ ዝገብርዎ ዘለዉ ትርጉም ኣለዎ ድዩ የብሉን ከይሓተቱ ንግሆ ንግሆ ናብ ስራሕ ይጎዩ። ንገንዘብ ጽቡቕ ገይሮም ክርድእዎ ስለ ዘይክእሉ ክቆጻጸሮም ይፈቕድሉ። ገንዘብ ድማ ኣንጻሮም ይሰርሕ። ሓይሊ መስትያት ተጠቂሞም ንነብሶም ዝገብርዎ ዘለዉ ትርጉም ኣለዎ ድዩ ኢሎም ክሓቱ ኣለዎም። ዝበዝሐ ግዜ ኣብ ክንዲ ንውሽጣዊ ልቦናኦም ወይ ብልሖም ዝኣምኑ ምስ ህዝቦም ይጓዓዙ። ሰብ ዝገበሮ ይገብሩ። ኣብ ክንዲ ዝሓቱ ስቕ ኢሎም ይቕበሉ። እቲ ዝገብርዎ ከይተረድኦም ይደጋግሙ። ውሑስ ስራሕ ሕዝ፣ ጌጋታት ኣይትፈጽም፣ ኣስጋኢ ውሳነታት ኣይትውሰድ፣ መንበሪኻ ዝዓበየ ጸጋኻ እዩ እንዳበሉ። ሰባት ልዑል ትምህርቲ ተማሂሮም ብሞያዊ መዳይ ዕዉታት፣ ብፋይናንሳዊ መዳይ ግን መሃይማን ክኾኑ ይኽእሉ እዮም። ዝበዝሑ ሰባት ካብ ሞት ንላዕሊ ኣብ ቅድሚ ህዝቢ ወጺኻ ምዝራብ ከም ዝፈርሑ እዩ ዝዝረብ። ክኢላታት ስነ ኣእምሮ ከም ዝብልዎ፣ ፍርሒ መደረ ሕዋስ ናይ ፍርሒ ምግላል፣ ፍርሒ ነቐፌታ፣ ፍርሒ ላግጺን ፍርሒ ተነጽሎን እዩ። ዝበዝሑ ሰባት ፍሉያት ክኾኑ ስለ ዝፈርሑ፣ ሓደሽቲ ፍታሓት ካብ ምንዳይ ይዕንቀፉ። ናብታ መስትያት ምስ ጠመትና ጥራይ ኢና ንሓቂ ንረኽባ። ስለዚኦም ድማ ጃፓናውያን ንሓይሊ መስትያት ልዕሊ ዝኾነ ዝሰርዕዎ። ንሰባት ውሑስ ጸወታ ተጻወት ዘብሎም ቀንዲ ምኽንያት ድማ ፍርሒ እዩ። ኣብ ኩሉ ማለት እዩ። ኣብ ስፖርት፣ ዝምድናታት፣ ሞያ፣ ከምኡ እውን ኣብ ገንዘብ። ሰባት ካብቶም ምስኦም ዘለዉ ተፈልዮም ከይረኣዩ ክብሉ ንልሙድ ነገራት ከይመርመሩ ይቕበሉ። ገዛኻ ጸጋኻ እዩ። ኣበርቲዕካ ስራሕ፣ ጽፍሒ ወሲኽካ ኣለኻ። ሓንቲ መዓልቲ ሓላፊ ክኸውን እየ። ገንዘብ ዓቅብ፣ ደሞዝ ምስ ተወሰኽኩ ካብዚ ትዓቢ ገዛ ክዕድግ እየ። ሓያሎ ፋይናንሳዊ ጸገማት ምስ ብዙሓት ተሓዊስካ ብምኻድን ምስ ሃብታማት ክትመሳሰል ብምፍታንን እዮም ዝመጹ። ናብታ መስትያት ጠሚትና ንፍርሕና ዘይኮነስ ንውሽጣዊ ልቦናና ክንዕዘብ ኣሎና። ኣነን ማይክን ደቂ 16 ዓመት ምስ ኣኸልና ኣብ ቤት ትምህርቲ ሽግራት ክገጥመና ጀመረ። ሰናፋት ኣይነበርናን። ካብቶም ብዙሓት ግን ክንፍለ ጀመርና። ድሕሪ ቤት ትምህርቲ ኣብ ቀዳመ ሰንበት ኣብ ትሕቲ ኣቦ ማይክ ንሰርሕ ነበርና። ድሕሪ ስራሕ ድማ ኣቦ ማይክ ምስ ሰራሕተኛ ባንክታት፣ ጠበቓታት፣ ደላሎ፣ ኣውፈርቲ፣ ኣካየድቲ ስራሕን ሰራሕተኛታትን ኣኼባ ከካይድ ከሎ ንሳተፍ። ወዲ 13 ዓመት ከሎ ቤት ትምህርቲ ዘቋረጸ ሰብኣይ ንምሁራት ክኣሊ፣ ክመርሕ፣ ክእዝዝን ክሓትትን ንሪኦ ነበርና። ኣብ ዝጸውዖም ይመጹ፣ ዝኾነ ባህ ዘይበሎ ነገር ከይረኽበሎም ድማ ይሽቕረሩ ነበሩ። እዚ ሰብኣይ እዚ ምስቶም ብዙሓት ኣይከደን፣ ብናቱ ኣተሓሳስባ ይኸይድ። በታ ኩሉ ሰብ ዝጥቀመላ መገዲ ክኸይድ ኣለና ዝብል ኣተሓሳስባ ድማ ኣይድግፎን እዩ። ኣይክእሎን እየ እትብል ዘረባ ጸላኢቱ ነበረት። ዝኾነ ነገር ክገብር እንተ ደሊኻዮ፣ ክትገብር ትኽእል ኣይመስለንን ጥራይ በሎ። ካብዚ ኩሉ ናብ ቤት ትምህርቲ ዝተመላለስናዮ ዓመታት፣ ምስኡ ኣብ ኣኼባታት ኮፍ ብምባል ዝተማሃርናዮ ይዛይድ። ኣቦ ማይክ ኣካዳማዊ ትምህርቲ ኣይጸገበን፣ ፋይናንሳዊ ትምህርቱ ስለ ዘዕበየ ግን ተዓዊቱ። ደጋጊሙ ዝነግረና ዘረባ ነይራ፣ በሊሕ ሰብ ካብኡ ዝበልሑ ሰባት ይቖጽር። ስለዚ ኣነን ማይክን ንበላሕቲ ሰባት ክንሰምዕን ካብኦም ክንመሃርን ሓያሎ ሰዓታት ንሕልፍ ነበርና። ዝኾነ ኣነን ማይክን ምስቲ መምሃራንና ዝሰብኩና ዝነበሩ ንቡር ኣሰራርሓ ዓለም ክንሰርሕ ኣይከኣልናን። መምሃራንና፣ "ጽቡቕ ውጽኢት እንተዘየምጺእኩም ኣብ ዓለም ጽቡቕ ኣይክትሰርሑን ኢኹም" ክብሉና ከለዉ ብምግራም ሸፋሽፍቲ ኣዒንትና ንስብስብ ነበርና። ካብቶም ዝተዋህቡና ሕግታት ምንቕ ከይንብል ክነግሩና ከለዉ፣ እዚ ኣገባብ ኣመሃህራ እዚ ክሳዕ ክንደይ ንፈጠራውነት ከም ዘዳኽም ይረኣየና ነበረ። ኣብያተ ትምህርቲ ንፉዓት ሰራሕተኛታት እምበር ንፉዓት ኣስራሕቲ ከም ዘየፍርያ ክርድኣና ጀመረ። ሓንሳእ ሓንሳብ እውን ኣነን ማይክን ንመምሃራንና እቲ ትምህርትና ኣበይ ከም ዝጠቕመና ንሓቶም ነበርና፣ ወይ ድማ ስለምንታይ ብዛዕባ ገንዘብን ኣሰራርሕኡን ዘይንመሃር ንሓቶም ነበርና። ነዛ ዳሕረወይቲ ሕቶ፣ ገንዘብ ኣገዳሲ ከም ዘይኮነ ኣብ ትምህርትና እንተ ነፊዕና ከም እንረኽቦ ይሕብሩና ነበሩ። ሃብታም ኣቦይ ብዛዕባ ትምህርቲ ጸቒጡለይ ኣይፈልጥን፣ ስለምንታይ ኩሉ ግዜ ይገርመኒ። ብዛዕባ ገንዘብ ግን ንካታዕ ነበርና። ወዲ 16 ዓመት ምስ ኮንኩ፣ ካብ ናይ ወለደይ ዝድልድል መሰረት ገንዘብ ነይሩኒ። ጸብጻባት ከዳሉን ንተሓዝቲ ሕሳብ፣ ጠበቓታት ኮርፖሬሽን፣ ሰራሕተኛታት ባንክታት፣ ደላሎ ጤሳ፣ ኣውፈርትን ካልኦትን ክከታተል በቓዕኩ። ኣቦይ ግን ምስ ምሁራት ጥራይ ክዛረብ ይውዕል ነይሩ። ሓደ መዓልቲ ባባ እታ ዝዓበየት ወፍርና ገዛና ምዃና ይነግረና ነይሩ። ገዛና ጽቡቕ ወፍሪ ወይ ኢንቨስትመንት ከም ዘይኮነት ምስ ኣረዳእክዎ ቆይቂ ተላዕለ። ንባብ መኣዝናት ዋሕዚ ገንዘብ ዘርኢ ስእሊ ከርእዮ ኢለ ስእሊ ከም ዝሰኣልኩ እዝከረኒ። ምስ ምውናን ገዛ ዝመጽእ ተወሳኺ ወጻኢታት ድማ ኣርኣኽዎ። ገዛ እናዓበየ ክኸይድ ከሎ፣ ወጻኢታት እናዓበየ ከም ዝኸይድ፣ ገንዘብ በቲ ናይ ወጻኢታት ሰንጠረዥ ከም ዝውሕዝን ኣርኣኽዎ። ክሳዕ ሎሚ ንገዝኦም ከም ዝጸገኦም ዝሓስቡ ሓያሎ ሰባት የጋጥሙኒ እዮም። ንሓያሎ ሰባት ሕልሞምን ዝዓበየት ወፍሮምን ምዃና ድማ እፈልጥ እየ። ናትካ ገዛ ምውናን ድማ ካብ ባዶ ይሓይሽ እዩ። ነዛ ፍልጥቲ እምነት እተብሪ ኣማራጺት ግን ኣላትኒ። ኣነን በዓልቲ ቤተይን ካብዚ ዘሎና ዝዓቢን ዝብልጽግን ገዛ ክንውንን እንተ ሓሲብና፣ ጾር እምበር ጸጋ ከም ዘይኮነ ንፈልጥ ኢና። ምኽንያቱ ካብ ጁባና ገንዘብ ከነውጽእ ክንግደድ ኢና። ስለዚ ሓሳባተይ እንሀለት፣ ምሳይ ሓያሎ ሰባት ክሰማምዑ ኣይጽበይን እየ። ምኽንያቱ ጽቡቕ ገዛ ምውናን ምስ ስምዒት ዝተተሓሓዘ እዩ። ኣብ ገንዘብ መጺእካ ድማ መጠኑ ዝሓለፈ ስምዒት ንፋይናንሳዊ ብልሒ የጉድሎ እዩ። ገንዘብ ንነፍሲ ወከፍ ውሳነ ስምዒታዊት ከም ዝገብራ ውልቃዊ ተመኩሮ ይምህሩኒ እዩ። ኮርፖሬሽን፣ ናይ ገዛእ ርእስኻ ሕጋዊ ህላውነት ዘለዎ ትካል። ብሓጺሩ፣ ወፍሪ ከይጀመርካ ቀልጢፍካ ገዛ ምውናን ነዘን ሳዕቤናት እዚኤን ከምጽእ ይኽእል። ቁጽሪ 1፣ ምጥፋእ ግዜ። ካልኦት ጸጋታት ከተዕብየሉ ዝግባኣካ ግዜ ይጠፍእ። ቁጽሪ 2፣ ምጥፋእ ተወሳኺ ገንዘብ። ኣብ ካልእ ከወፍር ዝኽእል ዝነበረ ተወሳኺ ገንዘብ ምስ ገዛ ብቐጥታ ኣብ ዝተኣሳሰሩ ዓበይቲ ወጻኢታታት ይጠፍእ። ቁጽሪ 3፣ ምጥፋእ ዕድል ትምህርቲ። ዝበዝሐ ግዜ ሰባት ንገዛ፣ ውህሉል ገንዘብን ገንዘብ ጥሮታን ከም ጸጋታት ይሓስብዎም እዮም። ከወፍርዎም ዝኽእሉ ገንዘብ ስለ ዘይብሎም ኣየወፍሩን እዮም። እዚ ድማ ናይ ወፍሪ ተመክሮ ዘየጥርዩ ይገብሮም። ንፉዓት ኣውፈርቲ ከይኮኑ ይተርፉ። እቶም ዝበለጹ ወፍርታት ድማ መጀመርታ ናብቶም ንፉዓት ኣውፈርቲ እዩ ዝሽየጥ። ገዛ ኣይትዓድጉ ኣይበልኩን። ኣብ መንጎ ጸጋን ጾርን ዘሎ ፍልልየ ከረዳእኩም ደልየ። ዓብዪ ገዛ ክዕድግ እንተ ደልየ፣ ነቲ ገዛ መኽፈሊ ዝኸውን ገንዘብ ዝህበኒ ጸጋታት ክዕድግ ኣሎኒ። ናይ ምሁር ኣቦይ ፋይናንሳዊ ጸብጻብ። ከም ኣብነት ናይ ሓደ ኣብ መገዲ ድኻታት ዘሎ ሰብ ክንወስድ ንኽእል ኢና። እቲ ሰብ እቲ ወጻኢታቱ ማዕረ እቶቱ ስለ ዝኸውን፣ ወፍሪ ገንዘብ ከይሓዘ ይተርፍ። ስለዚ ድማ ጾር ካብ ጸግኡ ይዛይድ። ናይ ምሁር ኣቦይ ፋይናንሳዊ ጸብጻብ። ሃብታማት ብኸመይ መመሊሶም ይህብትሙ? ሃብታማት ብኸመይ መመሊሶም ይህብትሙ ክንፈልጥ፣ ናይ ሃብታም ኣቦይ ስእሊ ምርኣይ ጥራይ እዩ ዘድልየና። ናይ ጸጋታት ሰንጠረዥ ንወጻኢታት ክሽፍን ዝኽእል እቶት የምንጩ። እቲ ተረፍ ድማ ዳግም ኣብ ሰንጠረዥ ጸጋ ይወፍር። ናይ ጸጋታት ሰንጠረዥ ይዛይድ፣ ዘውፍሮም እቶት ድማ ምስኡ ይዛይድ። ሃብታማት ብኸመይ መመሊሶም ይህብትሙ? እቶት፣ ጸጋታት፣ ተወሳኺ እቶት። ወጻኢታት ትሑት፣ ጾር ትሑት። ማእከሎት ኣብ ዘይርሁ ፋይናንሳዊ ጸበባ እዮም ዝነብሩ። ቀዳማይ ምንጪ እቶቶም ደሞዞም እዩ። ደሞዞም እናወሰኸ ክኸይድ ከሎ ድማ ዝኸፍልዎ ግብሪ እናወሰኸ ይኸይድ። ደሞዞም እናወሰኸ ክኸይድ ከሎ ወጻኢታቶም እናወሰኸ ይኸይድ። ኣብ መገዲ ድኻታት ድማ ይሰጥሙ። ኣብ ክንዲ እቶቶም ከምጽእ ዝኽእል ጸጋታት ዘውፍሩ፣ ንመንበሪ ቤቶም ከም ቀዳመይቲ ጸግኦም ይሓስብዋ። ማእከሎት ዝሽገሩሉ ምኽንያት፣ እቶት ልዑል፣ ወጻኢታት ልዑል፣ ጸጋታት ኣይውስኽን፣ ጾር ይውስኽ። እዚ ዕዳ ዝተጠልጠለ ሕብረተሰብና፣ ደሞዝ ምውሳኽ ማለት ዝበለጸ ገዛ ምዕዳግ ወይ ወጻኢታትካ ምዝያድ ማለት ገይሩ ይወስዶ። እዚ መመሊስካ ናይ ምውጻእ መስርሕ ድማ ንስድራ ቤት ናብ ተወሳኺ ዕዳን ተወሳኺ ፋይናንሳዊ ዘይርጉጽነትን ይወስደን። እዚ ናብራ እዚ ድኹም ፋይናንሳዊ ትምህርቲ ዝጠንቁ ናብ ሓደጋ ዝተቓልዐ ናብራ እዩ። ንተራ ማእከሎት ናብዚ ኩሉ ሓደጋ ዘቃልዖም ፋይናንሳዊ ትምህርቲ ከይቀሰምካ ምዕባይ እዩ። ተጠንቂቖም ዝጻወቱ ምኽንያት ድማ ፋይናንሳዊ ኩነታቶም ድኹም ስለ ዝኸውን እዩ። ሚዛን ሕሳቦም ገና ኣይተመዛዘነን። ብጾር ተለጢጦም እቶት ከምጽኣሎም ዝኽእል ብቑዕ ጸጋ የብሎምን። እቲ እንኮ ምንጪ እቶቶም ደሞዞም እዩ። ናብርኦም ኣብ ኣስራሒኦም ተመርኪሶም ይሓልፍዎ። ስለዚ ኣብ ህይወት ሓንሳእ ጥራይ ዝርከብ ዕድላት ክመጽእ ከሎ ክጥቀምሉ ኣይክእሉን እዮም። ኣብ ጻዕሪ ዝመልኦ ስራሕ ስለ ዘለዉ፣ ኣዝዩ ልዑል ግብሪ ስለ ዝኸፍሉ፣ ከምኡውን ብዕዳ ተለጢጦም ስለ ዝርከቡ ተጠንቂቖም ክጻወቱ ኣለዎም። ኣብ መጀመርታ ከም ዝበልክዎ፣ እታ ቀዳመይቲ ሕጊ ኣብ መንጎ ጸጋን ጾርን ዘሎ ፍልልይ ምፍላጥ እያ። እቲ ፍልልይ ሓንሳእ እንተ ተረዲኡካ፣ ሰዓትካ ኣብ እቶት ጥራይ ዘምጽኡ ጸጋታት ከተህልኾ ኢኻ። ሃብታም ክትከውን እንተ ደሊኻ፣ ብኸምዚ መገዲ ክትጅምር ይሓይሽ። ብኸምዚ መገዲ እዚ ሰንጠረጅ ጸጋታትካ ክውስኽ እዩ። ጾርን ወጻኢታትን ከተጉድል ጸዓር። ናብ ሰንጠረጅ ጸጋታት ዝኣቱ ገንዘብ ክተርፈካ እዩ። ነዊሕ ከይጸንሐ ድማ ናብ ጸጋታት ሰንጠረጅካ ኣዝዩ ስለ ዝዓቢ፣ ናብ ወፍርታት ገጽካ ክትጥምት ክትጅምር ኢኻ። 100 ሚእታዊት ከምጽኡልካ ዝኽእሉ ወፍሪ ክህልዉኻ እዮም። ብ5000 ዶላር ጥራሕ ተበጊሶም ናብ 1 ሚልዮን ወይ ልዕሊኡ ዝበጽሑ ወፍርታት ክህልዉኻ እዮም። ማእከሎት ነዚ ወፍሪ እዚ ከም ኣዝዩ ሓደገኛ ወይ ሪስኪ ይሓስብዎ። እዚ ወፍሪ እዚ ሓደገኛ ኣይኮነን። ሓደገኛ ዝበሃል ፋይናንሳዊ መሃይምነት ዘይምጥፋእ እዩ። ህዝቢ ዝገብሮ እንተ ጌርካ፣ እቶት ካብ ኣስራሒኻ ደሞዝ፣ ወጻኢታት ንመንግስትኻ ግብሪ፣ ጸጋ የሎን፣ ጾር ንባንክኻ ልቓሕ ትሕጃ። ሰራሕተኛ ከምኡውን በዓል ገዛ እንተ ኾይንካ፣ ቀዳማይ፣ ኣብ ትሕቲ ካልእ ሰብ ትሰርሕ። ዝበዝሑ ሰባት ንደሞዞም ኢሎም ስለ ዝሰርሑ፣ ንኣስራሒኦም ወይ ድማ ንወናኒ ብርኪ እዮም ዘህብትሙ። ናትካ ጻዕርን ዓወትን ንኣስራሒኻ ዓወትን ድልዱል ጥሮታን የምጽኣሉ። ቁጽሪ 2፣ ንመንግስቲ ትሰርሕ። መንግስቲ ደሞዝካ ገና ከይረኣኻዮ ከለኻ ግዲኡ ይወስድ። መመሊስካ ምስራሕ ማለት መንግስቲ ዝወስዶ ግብሪ ምዕባይ ማለት እዩ። ዝበዝሑ ሰባት ካብ ጥሪ ክሳዕ ጉንበት ዘሎ ግዜ ንመንግስቲ እዮም ዝሰርሑ። ቁጽሪ 3፣ ንባንክታት ትሰርሕ። ድሕሪ ግብሪ፣ እቲ ዝዓበየ ወጻኢታትካ ናይ ልቓሕ ብትሕጃን ካርዲ ልቓሕን እዩ። መመሊስካ ምጽዓር ማለት እዞም ሰለስተ ኣካላት ተጠቀምቲ ጻዕርኻ ይኾኑ ኣለዉ ማለት እዩ። ጻዕርኻ ንዓኻን ንስድራ ቤትካን ብቐጥታ ከርብሖም ክትመሃር ኣሎካ። ናትካ ስራሕ ክትገብር እንተ ወሲንካ፣ ከመይ ጌርካ ዕላማታትካ ትሰርዕ? ዝበዝሑ ሰባት ካብ ሞያኦም ተኣልዮም ኣብ ደሞዝ ተመርኲሶም ጸጋታቶም የዋህልሉ። ጸጋኦም እናበርከተ ክኸይድ ከሎ፣ ደረት ዓወቶም ብኸምዚ ይዕቅንዎ። ከም ዝሃብተሙ መኣስ ይፈልጡ? ከምቲ ናተይ ዝብሎ መግለጺ ጸጋን ጾርን ዘሎኒ፣ ናተይ ዝብሎ መግለጺ ሃብቲ እውን ኣሎኒ። እታ መግለጺ እቲኣ ካብ ባክሚኒስተር ፉለር ዝተባህለ ፍሉጥ ክኢላ ስነ ህንጻን መሃዝን እየ ተለቂሐያ። ንፉለር ገሊኦም ስሑው፣ ገሊኦም ድማ ሊቅ ይብልዎ ነይሮም። ኣብ ጽሑፋቱ ብዛዕባ ሃብቲ ገለ ኢሉ ነይሩ። ኣብቲ መጀመርታ ኣደናጊራትኒ፣ ድሕሪ ምድግጋም ግን ትርጉማ በሪሁለይ። ሃብቲ ብሕጂ ንሓያሎ መዓልታት ከንብረካ ዘኽእል ዓቕሚ እዩ፣ ወይ ድማ ሕጂ ስራሕ እንተ ኣቋሪጽካ በቲ ዘሎካ ንኽንደይ ዝኣክል እዋን ክትጸንሕ ትኽእል ማለት እዩ። ሰባት ብልክዕ ጸጋታቶምን ጾሮምን ስለ ዘይፈልጡ፣ ጽሩይ ርእሰ ማሎም ኣብ መንጎ ጸጋን ጾርን ዘሎ ክጽብጽቡ ይኸብዶም። እዛ ኣብ ላዕሊ ዝጠቐስኩዋ መግለጺ እዚኣ ግን ሓደ ልክዕ መዐቀኒ ክንፈጥር ተኽእለና። ብፋይናንሳዊ መዳይ ናጻ ንኽንከውን ኣበይ በጺሐ ከም ዘለኹ ክዕቅን እኽእል እየ። ሃብቲ ገንዘብካ ክንደይ ገንዘብ ኣፍርዩ ይዕቅን፣ ፋይናንሳዊ ምስራርካ ድማ በዚ ይዕቀን። ሃብቲ ካብ ሰንጠረዥ ጸጋን ወጻኢን ተነጻጺሩ ዝርከብ መጠን ዋሕዚ ገንዘብ እዩ። ኣብነት ንውሰድ። ካብ ሰንጠረዥ ጸጋ ናይ 1000 ዶላር ዋሕዚ ገንዘብ ኣሎኒ ንበል። ወርሓዊ ድማ 2000 ዶላር ኣውጽእ። ሃብተይ ክንደይ እዩ? ናብ ናይ ባክሚኒስተር ፉለር መግለጺ ንመለስ። ብናቱ መግለጺ ንኽንደይ መዓልቲ ክጸንሕ እኽእል? ኣብ ሓንቲ ወርሒ ድማ 30 መዓልቲ ኣለዋ ንበል። በዚ መግለጺ እዚ ንፍርቂ ወርሒ ዘጽንሓኒ ዋሕዚ ገንዘብ ኣሎኒ። ወርሓዊ ናብ 2000 ዶላር ዋሕዚ ገንዘብ ክረክብ እንተኽኢለ ግን ኣብ መገዲ ሃብቲ ኣለኹ። ገና ኣይሃብተምኩን። ንወርሓዊ ወጻኢታተይ ዝሽፍን ካብ ጸጋታተይ ዝምንጩ እቶት ግን ኣሎኒ። ወጻኢታተይ ክውስኽ እንተደልየ ዋሕዚ ገንዘበይ ክውስኽ ኣሎኒ። ጸጋታት ኣብ ምውሳኽ ስለ ዝጸዓርኩ ንነብሰይ ብፋይናንሳዊ መዳይ ናጻ ኣውጺእያ። ሎሚ ካብ ስራሕ እንተ ዝወጽእ ካብ ጸጋታተይ ዘዋህለልክዎም ዋሕዚ ገንዘብ ገይረ ወርሓዊ ወጻኢታተይ ምሸፈንኩ። ቀጻሊ ዝመጽእ ካብ ዋሕዚ ገንዘበይ ዝረኸብክዎ ትረፍ ኣብ ሰንጠረዥ ጸጋ ደጊምካ ምውፋር እዩ። ጸጋይ መመሊሱ ምስ ዝውስኽ፣ ዋሕዚ ገንዘበይ መመሊሱ ይውስኽ። ወጻኢታተይ ትሕቲ ዋሕዚ ገንዘበይ እንተ ገይረዮ ድማ መመሊሰ ይህብትም። ካብቲ ዝጽዕሮ ዘለኹ ንላዕሊ እቶት ይህልወኒ። እዚ ናይ ዳግመ ወፍሪ መስርሕ እንተቐጺሉ ድማ ኣብ መገዲ ሃብቲ ብፍጥነት ይጓዓዝ። እዛ ቀላል ሕጊ ጥራይ ዘክር። ሃብታማት ጸጋታት የዋህልሉ፣ ድኻታት ወጻኢታት የብዝሑ፣ ማእከሎት ድማ ጸጋታት መሲልዎም ጾር የዋህልሉ። ስለዚ ብኸመይ ዋኒን ይገብር? እንታይ እዩ እቲ መልሲ? ንመስራቲ ማክዶናልድ ስምዕዎ። ትምህርቲ ቁጽሪ 3፣ ዋኒንካ ምግባር። ሃብታማት ኣብ ሰንጠረዥ ጸጋታት የህድቡ፣ ካልኦት ግን ኣብ ጸብጻብ እቶት የድህቡ። ኣብ 1974 መስራቲ ማክዶናልድ ሬይ ክሮክ ንተምሃሮ ምሕደራ ንግዲ ዩኒቨርሲቲ ተክሳስ ከስተምህር መጺኡ። ኪዝ ዝተባህለ ዓርከይ ሓደ ካብቶም ተምሃሮ እዩ ነይሩ። ሬይ ሓያልን ኣነቓቓሕን ትምህርቱ ምስ ኣካፈሎ፣ እቶም ተምሃሮ ምስኡ ሓደ ክልተ ቢራ ንኽሰትዩ ዓደምዎ። ሬይ ተሓጒሱ ተቐበሎም። ኣብ ምንታይ ዋኒን እነጥፍ ኣለኹ? ሬይ በቢርኦም ምስ ሓዙ ነቶም ተምሃሮ ሓተቶም። ኩሉ ሰብ ስሒቑ። ዝበዝሑ ካብቶም ተምሃሮ ሬይ ዝላገጽ ዝነበረ እዩ መሲልዎም። ዝመለሰ ሰብ ኣይነበረን። ሬይ ነታ ሕቶ ደጊሙልና። እቶም ተምሃሮ ድማ ደጊሞም ስሒቖም። ሽዑ ሓደ ካብኣቶም ድፍር ኢሉ መሊስሉ። ንስኻ ኣብ ዋኒን ሃምበርገር ከም ትነጥፍ ዘይፈልጥ ሰብ ኣሎ ድዩ? በለ። ሬይ ስሒቑ። ከምኡ ከም ትብሉ ተረዲኡኒ ነይሩ። ኣነ ኣብ ዋኒን ሃምበርገር የለኹን። ዋኒነይ ዕዳጋ ጤሳ እዩ ወይ ሪል ስቴት እዩ ኢሉ። ትምህርቲ ቁጽሪ 3፣ ዋኒንካ ግበር። ሃብታማት ኣብ ሰንጠረዥ ጸጋታት የድህቡ፣ ካልኦት ግን ኣብ ጸብጻባት እቶት የድህቡ። ኣብ 1974 መስራቲ ማክዶናልድ ሬይ ክሮክ ንተምሃሮ ምሕደራ ንግዲ ዩኒቨርሲቲ ተክሳስ ከስተምህር መጺኡ። ኪዝ ዝተባህለ ዓርከይ ሓደ ካብቶም ተምሃሮ እዩ ነይሩ። ሬይ ሓያልን ኣነቓቓሕን ትምህርቱ ምስ ኣካፈሎም፣ እቶም ተምሃሮ ምስኦም ሓደ ክልተ ቢራ ንኽሰቲ ዓደምዎ። ሬይ ተሓጒሱ ተቐበሎም። ኣብ ምንታይ ዋኒን እነጥፍ ኣለኹ? ሬይ በቢርኦም ምስ ሓዙ ነቶም ተምሃሮ ሓተቶም። ኩሉ ሰብ ስሒቑ። ዝበዝሐ ካብቶም ተምሃሮ ሬይ ዝላገጽ ዝነበረ እዩ መሲልዎም። ዝመለሰ ሰብ ኣይነበረን። ሬይ ነታ ሕቶ ደጊሙልና። እቶም ተምሃሮ ድማ ደጊሞም ስሒቖም። ሽዑ ሓደ ካብኦም ድፍር ኢሉ መለስሉ፣ "ንስኻ ኣብ ዋኒን ሃምበርገር ከም እትነጥፍ ዘይፈልጥ ሰብ ኣሎ ድዩ?" በሎ። ረይ ስሒቑ፣ "ከምኡ ከም ትብሉ ተረዲኡኒ ነይሩ። ኣነ ኣብ ዋኒን ሃምበርገር የለኹን። ዋኒነይ ዕዳጋ ጤሳ እዩ" ኢሉና ኢሉ ኪዝ ኣዕለለኒ። ኪዝ ረይ ግዜ ወሲዱ ከም ዝገለጸሎም ነጊሩኒ። መደባት ዋኒን ከውጽእ ከሎ እታ ቀዳመይቲ ዕላማ ሃምበርገር ምሻጥ ከም ዝነበረ ሓበሮም። ናይ መሸጣ ቦታታቱ ግን ኣይረስዖን። ነፍሲ ወከፍ ዘውፅኣ ዋኒን ብዘይካቲ ዝሓዘቶ ጤሳን ዝተደኮነትሉን ቦታን ኣይምተዓወተትን። ናይ ረይ ዋኒን ዝዕድግ ሰብ ነቲ ዝተደኮነትሉ ጤሳ እውን ይዕድግ ነይሩ ማለት እዩ። ሎሚ ማክዶናልድ እቲ ዝዓበየ ወናኒ ጤሳ ኣብ ዓለምና እዩ። ካብ ካቶሊካዊት ቤተ ክርስቲያን ዝዓቢ ጤሳ ይውንን። ኪዝ ሽዑ መዓልቲ ኣዝየ ዓባይ ትምህርቲ ከም ዝተምሃረ እዩ ነጊሩኒ። ሎሚ ኪዝ ወናኒ መሕጸቢ መካይን እዩ። ዋኒኑ ግን እተን ትካላት ዝርከባሉ ጤሳ እዩ። እታ ዝሓለፈት ምዕራፍ ዝበዝሑ ሰባት ንነፍሶም ዘይኮነስ ንኻልኦት ከም ዝሰርሑ ኢና ርኢና። ቅድም ነቲ ዝሰርሕሉ ትካል፣ ድሓር ብመገዲ ግብሪን መንግስቲ፣ ኣብ መወዳእታ ድማ ነታ ልቓሕ ብትሕጃ ዝእውዶም ባንክ። ንኣሽቱ ከለና ኣብ ጥቓና ናይ ማክዶናልድ ጨንፈር ኣይነበረን። ሃብታም ኣቦይ ግን እታ ረይ ክሮክ ዝበላ ትምህርቲ ምሂሩና እዩ። እዚኣ ምስጢር ቁጽሪ 3 እያ። እታ ምስጢር ዋኒንካ ግበር እያ። ምሉእ ዕድሚኦም ኣብ ትሕቲ ካልኦት ኣካላት ዝሰርሑ ሰባት ኣብ ፋይናንሳዊ ሽግር ይኣትዉ። ዝበዝሑ ሰባት ናይ ስራሕ ዕድሚኦም ምስ ኣብቅዐ ወላ ሓንቲ ከይሓዙ እዮም ዝተርፉ። እዋናዊ ስርዓተ ትምህርትና ናይ ሎሚ መንእሰያት ናይ ቤት ትምህርቲ ሜላታቶም ኣማዕቢሎም ጽቡቕ ስራሕ ንኽሕዙ እዩ ዝዳለወሎም። ህይወቶም ኣብ ደሞዞም ወይ ድማ ከምቲ ኣቐዲሙ ዝተገለጸ ኣብ እቶቶም እዩ ዝዝወር። ኣካዳሚያዊ ሜላታቶም ምስ ኣማዕበሉ ሞያዊ ክእለቶም ከማዕብሉ ናብ ተወሳኺ ትምህርቲ የቋምቱ። መሃንድሳት፣ ስነ ፍልጠኛታት፣ ፖሊስ፣ ስነ ጥበበኛታት፣ ጸሓፍትን ካልእን ይኾኑ። በዚ ሞያ ክእለቶም ገይሮም ናብ ሓያል ስራሕ ተጸንቢሮም ንገንዘብ ይሰርሑ። ኣብ መንጎ ሞያኻን ዋኒንካን ዓቢ ፍልልይ ኣሎ። ዋኒንካ እንታይ እዩ ኢለ ዝሓተትክዎም ሰባት ኣብ ባንኪ ኢሎም ይምልሱለይ። እቲ ባንኪ ናቶም እንተኾይኑ ምስ ሓተትክዎም ድማ ኣብኡ ከም ዝሰርሑ ይነግሩኒ። ንዋኒኖም ምስ ሞይኦም ይሓዋውስዎ። ሞይኦም ሰራሕተኛታት ባንኪ ክኸውን ይኽእል እዩ፣ ዋኒን ግን የድልዮም እዩ። ረይ ክሮክ ንዋኒኑን ሞይኡን ጽቡቕ ገይሩ እዩ ፈላልይዎ። ሞይኡ ኣይቀየረን፣ ሸያጢ እዩ ነይሩ። ሓደ እዋን ጸሞቕቲ ይሸይጥ ነይሩ። ኣይጸንሐን ግን ናብ መሸጣ ሃምበርገር ተኣልዩ። ሞይኡ መሸጣ ሃምበርገር ኮይኑ፣ ዋኒኑ ግን ብዕዳጋ ጤሳ ጌርካ እቶት ምኽዕባት እዩ ነይሩ። ናይ ቤት ትምህርቲ ሽግር ግን እቲ ዝተምሃርካዮ ከም እትኸውን ዝገብረካ ምዃኑ እዩ። ስለዚ ምኽሻን እንተ ኣጽኒዕካ ኽሻኒ ትኸውን፣ ሕጊ እንተ ኣጽኒዕካ ጠበቓ ትኸውን፣ ኣውቶ መካኒክ እንተ ኣጽኒዕካ መካኒክ ትኸውን። ዝበዝሑ ሰባት እቲ ዝተምሃርዎ ክኾኑ ክብሉ ናቶም ዋኒን ከይሓዙ ይተርፉ። ህይወቶም ኣብ ትሕቲ ናይ ካሊእ ሰብ ዋኒን ኮይኖም ነቲ ዋና ኣብ ምህብታም ይሕልፍዎ። ውሑስ ፋይናንሳዊ ኩነታት ክህልወካ ናትካ ዋኒን ክትሕዝ ኣሎካ። ዋኒንካ ኣብ ዙርያ ሰንጠረዥ ጸጋታትካ እዩ ዝዝወር። ከምቲ ኣቐዲምና ዝበልናዮ፣ እታ ቀዳመይቲ ሕጊ ኣብ መንጎ ጸጋን ጾርን ዘሎ ፍልልይ ፈሊጥካ ጸጋታት ምዕዳግ እዩ። ሃብታማት ኣብ ሰንጠረዥ ጸጋታት የድህቡ፣ ካልኦት ግን ኣብ ጸብጻብ እቶት የድህቡ። ስለዚ ኢና ድማ ደሞዝ ክውሰኸኒ ኣለዎ፣ ደረጃ ክውሰኸኒ ኣለዎ፣ ናብ ቤት ትምህርቲ ተመሊሰ ትምህርቲ ክውሰኽ እሞ ዝሓሸ ስራሕ ክረክብ እየ፣ ትርፊ ሰዓታት ክሰርሕ እየ፣ ካልእ ስራሕ ዶ ክውስኽ፣ ድሕሪ ክልተ ሰሙን ስራሕ ከቋርጸ እየ፣ ዝሓሸ ደሞዝ ዘለዎ ስራሕ ክጅምር እየ ዝብሉ ዘረባታት እንሰምዕ። ኣብ ገሊኡ ኩነታት እዞም ዘረባታት እዚኦም ልክዕ ክኾኑ ይኽእሉ እዮም። ናይ ረይ ክሮክ ዘረባ እንተዘኪርና ግን ገና ናትካ ዋኒን ኣይሓዝካን። እዞም ሓሳባት እዚኦም ኣብ እቶት እዮም ዘድህቡ። ተወሳኺ ገንዘቦም ጸጋታት ኣብ ምዕዳግ እንተተጠቒሞምሉ ጥራይ እዮም ድማ ክጠቕሞም ዝኽእል። ሙሉእ ዕድሚኦም ኣብ ትሕቲ ካልኦት ኣካላት ዝሰርሑ ሰባት ኣብ ፋይናንሳዊ ሽግር ይኣትዉ። ዝበዝሑ ድኻታትን ማእከሎትን ፋይናንሳዊ መሰረት ስለ ዘይብሎም ብፋይናንሳዊ መዳይ ዓቀባውያን እዮም። ዘይርጉጽ ስጉምቲ ክወስድ ኣይክእልን እየ ይብሉ። ካብ ስራሕ ክላቐቕ ኣይደልዩን እዮም። ብውሑስ መገዲ ክጻወቱ ይደልዩ። ሚልዮናት ሰራሕተኛታት እቲ ከም ዝዓበየ ጸግኦም ዝሓስብዎ ዝነበሩ መንበሪ ቤቶም ይበልዕዎ ምንባሮም ምስጓግ ሰራሕተኛታት ምስ መጾም እዮም ዝፈልጡ። እቲ ከም ጸጋ ዝሓስብዎ ዝነበሩ ገዝኦም ገንዘብ ወርሓዊ የውጽእሉ ከም ዝነበሩ ይፈልጡ። ከም ጸግኦም ዝሓስብዎ ዝነበሩ ማኪንኦም እውን ከምኡ። ብዘይ ውሕስነት ስራሕ ናብ ዘብልዎ ይስእኑ። ከም ጸጋ ዝሓስብዎ ንብረት ኣብ ግዜ ፋይናንሳዊ ቅልውላዎም ጸግዒ ይነፍጎም። ገዛ ወይ መኪና ክንዕድግ ኢልና ናይ ባንኪ ውዕል ልቓሕ መሊእና ንፈልጥ ብዙሓት ሰባት ንህሉ ኢና። ከምኡ ክንገብር ከለና ኣብቲ ጠቕላላ ርእሰ ማል ዝብል ክፋል ምርኣይ ኣገዳሲ እዩ። ሓደ መዓልቲ ልቓሕ ደልየ፣ ፋይናንሳዊ ኩነታተይ ግን ድልዱል ኣይነበረን። ሓደሽቲ ናይ ጎልፍ መቕልዒታተይ፣ ዝኣከብክዎም ቅብኣታት፣ መጽሓፍቲ፣ ሬድዮ፣ ቴሌቪዥን፣ ክቡር ጁባታተይ፣ ብዙሓት ሰዓት ኢድን ጫማታትን ካልኦት ውልቃዊ ንብረታት ናይ ጸጋታት ሰንጠረዥ ንምርካብ ተጠቂመሎም እየ። እንተኾነ ኣብ ዕዳ ጤሳ ልዕሊ ዓቐን ወፍሪ ገይረ ስለ ዝነበርኩ እቲ ልቓሕ ኣይሰለጠንን። ኮሚተ ልቓሕ ኣብ ኣፓርታማታት ብዙሕ ገንዘብ ምእታው ባህ ኣይብሎምን። ስለምንታይ ደሞዝ ዝኽፈለሉ ንቡር ስራሕ ዘይነበረኒ ክፈልጡ ደልዩ። እቲ ክቡር ጅባታተይ፣ ናይ ጎልፍ መቕልዒታተይ ወይ እውን ቅብኣታተይ ኣይዘከርዎን። እቲ ቅቡል ወይ ልሙድ ዝበሃል ሰብ እንተዘይኮንካ፣ ህይወት እትብርትዓካ እዋናት ኣሎ። ሓያሎ ሰባት ጠቕላላ ርእሰ ማሎም 1 ሚልዮን ወይ ድማ 100,000 ዶላር ከም ዝኾነ ክሕብሩኒ ከለዉ እሽቑረር እየ። ጸጋታቶም ክሸጡ ምስ ጀመሩ፣ ነፍሲ ወከፍ እቶት ግብሪ ስለ ዝኸፍልሉ፣ ጠቕላላ ርእሰ ማሎም ልክዕ ኣይከውንን። ሓያሎ ሰባት እቶቶም ምስ ተጸንቀቐ፣ ኣብ ዓሚቕ ፋይናንሳዊ ሽግር ይኣትዉ። ገንዘብ ክረኽቡ ጸጋታቶም ይሸጡ። መጀመርታ ውልቃዊ ንብረታቶም ይሸጡ፣ መሸጣ ዋግኦም ግን ምስቲ ሓሲቦሞ ዝነበሩ ብፍጹም ዘይራኸብ ኮይኑ ይጸንሖም። ካብ መሸጣ ጸጋታቶም እቶት እንተረኺቦም ድማ ግብሪ ይኸፍልሉ። መንግስቲ እጃሙ ምስ ወሰደ፣ እቲ ዕዳኦም ከቃልለሎም ዝሓሰብዎ መጠን ይጎድል። ስለዚ እየ ድማ ጠቕላላ ርእሰ ማልካ ካብቲ እትሓስቦ ንታሕቲ ክኸውን ይኽእል እዩ ዝበልኩ። ናትካ ዋኒን ክትሕዝ ፈትን። እንተደሊኻ ስራሕካ ኣይትግደፎ። ሓቀኛ ጸጋታት ዓድግ። ናብ ገዛኻ ምስ ኣምጻእካዮም፣ ዋግኦም ዘጥፍኡ ጾር ወይ ውልቃውያን ንብረታት ግን ኣይትዓድግ። ዝዓደግካያ ሓዳስ ማኪና ካብቲ ትካል ከተውጽኣ ከለኻ፣ ዋጋኣ ብ25 ሚእታዊት እዩ ዝጎድል። ዋላ እኳ ሰራሕተኛ ባንክኻ ከም ሓቀኛ ጸጋ ይሕሰባ፣ ሓቀኛ ጸጋ ኣይኮነትን። እኹላት ሰባት ወጻኢታትኩምን ጾርኩምን ኣጉድልዎ። ድልዱል ጸጋታት ህነጹ። እቶም ገና ካብ ገዛኹም ዘይወጻእኩም መንእሰያት ድማ ኣብ መንጎ ጸጋን ጾርን ዘሎ ፍልልይ ተምሃሩ። ቅድሚ ካብ ገዛ ወጺእኩም ናብ መርዓን ሓዳርን ገዛ ምዕዳግን ትኣትዉ፣ ድልዱል ሰንጠረዥ ጸጋ ህነጹ። ዝበዝሑ ሰባት ናይ መወዳእታ ውላዶም ምስ ኣፋንዎ ንጦረታ ከም ዘዋህልሉ ይፈልጡ እዮም። ገለ ከዋህልሉ ገልጠምጠም ይብሉ። ወለዶም ምስ ሓመሙ ድማ ካልእ ሓላፍነት ይውጥጦም። ስለዚ ጸጋታት ዝበሃሉ ከመይ ዝኣመሰሉ እዮም? ኣብ ዓለም ሓቀኛ ጸጋታት ኣብ ዝተፈላለዩ ምድባት እዮም ዝኣትዉ። ብኣካል ዘይሕለዉ ዋኒናት እውንኖም፣ ግን ብኻልኦት ሰባት ዝመሓደሩ። ኣብኡ ዝሰርሕ እንተ ኾይነ፣ ዋኒነይ ዘይኮኑስ ስርሐይ እዩ ዝኸውን። ዕዳጋ ብርኪ፣ ስቶክ፣ ቦንድ፣ ሓበራዊ ማዕከን፣ እቶት ዘምጽኡ ጤሳ፣ ሪል ስቴት፣ ንኻልኦት ገንዘብ ምልቃሕ፣ ካብ ሙዚቃ፣ ፍቓድ ምህዞ፣ ጽሑፋት ዝኣመሰሉ ምህዞ ንብረት ዝርከብ መገስ። ዝኾነ ዋጋ ዘለዎም ወይ እቶት ዝህቡ ወይ ምስ ግዜ ዋግኡ ዝውስኽ ወይ ድማ ቅሩብ ዕዳጋ ዘለዎም። ብንእሽተይ ከለኹ ምሁር ኣቦይ ውሑስ ስራሕ ክሕዝ የማኽረኒ ነይሩ። ሃብታም ኣቦይ ግን ዝፈተኽዎ ጸጋታት ክድልብ መኺሩኒ። ብዛዕባቶም ጸጋታት ድማ ዘይትፈትዎም እንተ ኾይንካ ኣይትገደሰሎም ኢኻ ይብለኒ ነይሩ። ኣነ ህንጻታትን ሜረትን ስለ ዝፈቱ ብዝያዳ ኣብ ዕዳጋ ጤሳ እየ ዝነጥፍ። ምሉእ መዓልቲ ኣብ ምሽማት ጤሳ ውዒለ እውን ኣይስልክየንን። ዝኾነ ሽግር ኣጋጢሙኒ እውን ኣብ ጤሳ ዘሎኒ ፍቕሪ ጎዲሉ ኣይፈልጥን። ናይ ንኣሽቱ ትካላት ብፍላይ ድማ ጀመርቲ ብርክታት እፈቱ እየ። እቲ ምኽንያት ናይ ዋኒን እምበር ናይ ኮርፖሬሽን ሰብ ስለ ዘይኮንኩ እየ። ካብ ቤት ትምህርቲ ምስ ወጻእኩ ኣብ ከም ስታንዳርድ ኦይል ካሊፎርኒያ፣ ፍሉይ ባሕራዊ ሰራዊት ኣሜሪካን ዜሮክስን ዝኣመሰሉ ዓበይቲ ትካላት ወይ ውድባት ዓየየ። ኣብዘን ትካላት ዘሕለፍክዎ እዋን ብናፍቖት እየ ዝዝክሮ። ብውሽጠይ ግን ናይ ትካል ሰብ ስለ ዘይኮንኩ እየ ዝኣምን። ትካላት ምጅማር እምበር ምምሕዳር ኣይብርሃንን እዩ። ስለዚ ብርክታት ክዕድግ ከለኹ ናይ ንኣሽቱ ትካላት እየ ዝዕድግ። ሳሕቲ ድማ ሓንቲ ትካል ተኺለ ናብ ህዝቢ ይዝርግሓ። ሃብቲ ኣብ ሓደሽቲ ብርክታት እዩ ዝርከብ። ኣነ ድማ ነዚ ጸወታ እፈትዎ እየ። ሓያሎ ሰባት ንኣሽቱ ትካል የፍርሖም እዩ። ከም ዓቢ ሓደጋ ዘለዎ ወፍርታት ገይሮም እዮም ድማ ዝዛረቡለን። ሓቆም እዮም። እንተኾነ ነቲ ወፍርን ነቲ ምስኡ ዝመጽእ ፋይናንሳዊ ጸወታን ትርድኦን ተፍቅሮን እንተኾይንካ እቲ ሓደጋኡ ይሃስስ እዩ። ኣብ ንእሽተይ ትካላት ዘዘውትሮ ስትራተጂ ኣብ ውሽጢ ዓመት ካብተን ብርክታት ናይ ምስሓብ ስትራተጂ እዩ። ኣብ ጤሳ ዘዘውትሮ ስትራተጂ ግን ብንእሽተይ ጀሚርካ ናብ ዓብዪ ንብረት ምቕጻል እዩ። ብኸምዚ መገዲ ግብሪ ካብ ምኽፋል ትደናጎ፣ ነቲ ዋጋ ድማ ብዓብዪ መጠን ከም ዝኸብር ይገብሮ። ብሓፈሻ ግን ዝኾነ ጤሳ ልዕሊ 7 ዓመት ኣይሕዞን እየ። እንተደሊኻ ስራሕካ ኣይትግደፎ። ሓቀኛ ጸጋታት ዓድግ። ናብ ገዛ ምስ ኣምጻእካዮም ዋጋታት ዘጥፍኡ ጾር ወይ ውልቃዊ ንብረት ግን ኣይትዓድግ። ንሓያሎ ዓመታት ኣብ ማሪን ኮርፖረስ ዜሮክስን ከለኹ ከይተረፈ ሃብታም ኣቦይ ዝብለኒ እገብር ነይረ። ናይ ቀትሪ ስራሐይ ከይገደፍኩ ዋኒነይ እገብር። ኣብ ዕዳጋ ጤሳን ንኣሽቱ ብርክታትን እነጥፍ። ሰንጠረጅ ጸጋይ ኣብ ምህጣር ሰራሕኩ። ሃብታም ኣቦይ ብዛዕባ ኣገዳስነት ፋይናንሳዊ ትምህርቲ ጸቒጡ ይዛረበኒ ነይሩ። ኣተሓሕዛ ሕሳብን ምምሕዳር ገንዘብን ዝያዳ እናተረዳእኒ ክኸይድ ከሎ ወፍርታት ናይ ምትንታን ዓቕመይ ከም ዝዓብይን ኣብ መወዳእትኡ ድማ ናተይ ትካል ክሃንጽ ከም ዝኽእልን መሃረኒ። ዝኾነ ሰብ ሓቀኛ ድሌት እንተዘይብሉ ናቱ ትካል ክምስርት የብሉን። ብዛዕባ ምምሕዳር ትካል ገለ ዘዋህለልክዎ ተመክሮ ስለ ዘሎኒ እቲ ስራሕ ንዝኾነ ሰብ ኣይምነየሉን እየ። ሰባት ስራሕ ምስ ሰኣኑ ናቶም ትካል ዝምስርትሉ እዋን ኣሎ። እቲ ቁጽራዊ ሓቂ ግን ኣይሕግዞምን እዩ። 9 ካብ 10 ትካላት ኣብ መጀመርታ 5 ዓመተን ይወድቃ። እተን ቀዳሞት 5 ዓመት ዝሰረራ ትካላት ድማ ድሕሪ ገለ እዋን 9 ካብ 10 ካብኣተን ይወድቃ። ስለዚ ሓቀኛ ድሌት እንተሃልዩካ ከምኡ ግበር፣ እንተዘይኮይኑ ናይ ቀትሪ ስራሕካ ሒዝካ ናትካ ዋኒን ግበር። ናትካ ዋኒን ግበር ክብል ከለኹ ሰንጠረጅ ጸጋኻ ኣህጥር ማለት እየ። ዝኣተወት ቅርሺ ኣይተውጻእያ። ብኸምዚ መገዲ ጌርካ ሕሰቦ። ነፍሲ ወከፍ ዝኣተወት ቅርሺ ሰራሕተኛኻ እያ። ቀንዲ ካብቲ ገንዘብና ዝህበና ረብሓታት ን24 ሰዓታት ዝሰርሕ ምዃኑ፣ ንወለዶታት ዝጸንሕ ምዃኑ እዩ። ናይ ቀትሪ ስራሕካ ኣይትግደፎ። ንፉዕን ጻዕራምን ሰራሕተኛ ኩን፣ ሰንጠረጅ ጸጋኻ ግን ኣህጥር። ዋሕዚ ገንዘብካ እናዓበየ ክኸይድ ከሎ ኣቑሑት ምቾት ክትዕድግ ትኽእል ኢኻ። ሃብታማት ኣቑሑት ምቾት ክዕድጉ ኣይህወኹን እዮም። ድኻታትን ማእከሎትን ግን ዕድጎም ብኦም እዮም ዝጅምሩ። ድኻታትን ማእከሎትን ሃብታማት ንኽመስሉ ዓበይቲ ገዛውቲ፣ ክቡር መጋየጺ፣ ጃልባን ዝኣመሰሉ ነገራት ይዕድጉ። ሃብታማት ይመስሉ፣ ግን ከኣ ኣብ ዕዳ እናጠሓሉ ይኸዱ። እቶም ገንዘቦም ዘእርጉ ኣብ ነዊሕ እዋን ሃብታማት ዝኾኑ ግን መጀመርታ ሰንጠረጅ ጸግኦም እዮም ዝህጥሩ። ካብ ሰንጠረጅ ጸግኦም ዝመንጨወ እቶት ድማ ኣቑሑ ምቾት የዕድጎም። ድኻታትን ማእከሎትን ግን ነቲ ደም ርሂጾም ዝኣከብዎ ውርሻ ደቆም ክኸውን ዝነበሮ ገንዘብ ኣብኡ የጥፍእዎ። ሓቀኛ ኣቕሓ ምቾት ኣብ ጸጋታት ምስ ኣወፈርካ እትረኽቦ መተባብዒ እዩ። ንኣብነት፣ ኣነን በዓልቲ ቤተይን ካብ ኣፓርታማ ገዛውትና ተወሳኺ ገንዘብ ምስ ኣእተና፣ በዓልቲ ቤተይ ማርቸሪስ ማኪና ዓዲጋ። ተወሳኺ ስራሕ ወይ ድማ ሓደገኛ ውሳነ ኣይሓተታን፣ ምኽንያቱ በተን ገዛውቲ እያ ዓዲጋ። እንተኾነ ናይ ዕዳ ጤሳ ፖርቶፎሊዮኣ ክሳዕ ዓብዪ ተወሳኺ ገንዘብ ዝህባ ማኪና ንኽትዕድግ 4 ዓመት እያ ተጸብያ። ኣብ መወዳእትኡ ግን ከመይ ገይራ ሰንጠረጅ ጸጋ ተዕቢ ስለ ዝተምሃረት፣ እታ ማኪና ሓቀኛ ስልማታ ኮይናታ። ፋይናንሳዊ ብልሒ ተጠቂማ ስለ ዝዓደገታ፣ ካብ ዝኾነት ማኪና ንላዕሊ እታ ዝዓደገታ ማኪና ኣብሊጻ ትርእያ። ዝበዝሑ ሰባት ዝኾነ ኣቕሓ ምቾት ክዕድጉ ከለዉ ከይሓሰቡ ብልቓሕ እዮም ዝዕድጉ። ይስልክዮም እሞ ሓዳስ መጻወቲ ይዕድጉ። ድሕሪ ገለ እዋን ግን እታ ተዓድዮም ዝዕድግዋ ኣቕሓ ምቾት ፋይናንሳዊ ጾር ስለ እትኾኖም ይጸልእዋ። ሕራይ፣ ግዜኻ ወሲድካ ኣብ ናትካ ዋኒን ኣውፊርካ ንበል። እታ ዝዓበየት ምስጢር ሃብታማት ክትተርፈካ እያ። ንሃብታማት ካብቶም ብዙሓት እትፈልዮም፣ ነቲ ኣብ ዋኒንካ ዘጥፋእካዮ ግዜ ፍረ ጻማኻ እትረኽበላ ምስጢር ተሪፋትካ። ትምህርቲ ቁጽሪ 4፣ ኣመጻጽኣ ግብርን ሓይሊ ኮርፖሬሽንን። ብኣንጻሩ ሃብታም ኣቦይ ብብልሒ ዘለዎ ጸወታ ተጻወተ፣ ብመገዲ ኮርፖሬሽናት፣ እታ ዝዓበየት ምስጢር ሃብታማት። ቀደም መምህርና ዛንታ ሮበን ሁድን ብጾቱን ክትነግረና ይዝከረኒ። መምህርና ነቲ ካብ ሃብታማት ሰሪቑ ንድኻታት ዝህብ ሰብ ከም ጅግና ትወስዶ ነበረት። ሃብታም ኣቦይ ግን ንሮበን ሁድ ከም ጅግና ዘይኮነስ ከም ሰራቒ ይሓስቦ ነበረ። ናይ ሮበን ሁድ እዋን ካብ ዝሓልፍ ነዊሕ ኮይኑ ኣሎ፣ ሰዓብቱ ግን ገና ኣለዉ። ስለምንታይ ሃብታማት ዘይከፍልዎ? ወይ ድማ ሃብታማት ዝያዳ ግብሪ ክኸፍሉ ኣለዎም፣ ድሕሪኡ ድማ ንድኻታት ይወሃብ ዝብል ዘረባታት ብዙሕ ግዜ እየ ዝሰምዕ። ንድኻታትን ማእከሎትን ዘሳቕዮም ዘሎ ድማ እዚ ናይ ሮቢን ሁድ ሓሳብ እዩ። ካብ ሃብታም ወሲድካ ንድኻ ምሃብ። ማእከሎት ብሰንኪ እዚ ናይ ሮቢን ሁድ ሓሳብ ብዙሕ ግብሪ ይኸፍሉ። ሃብታማት ዘይኮኑስ ማእከሎት፣ ብፍላይ ድማ እቶም ልዕል ዝበለ እቶት ዘለዎም ምሁራት ንድኻታት ይኸፍሉሎም። ሕጂ እውን ምሉእ መረዳእታ ክህልወና ብታሪኽ ንጀምር። ታሪኽ ግብሪ ንተዓዘብ። ዋላ እኳ ምሁር ኣቦይ ክኢላ ታሪኽ ትምህርቲ እንተነበረ፣ ሃብታም ኣቦይ ድማ ክኢላ ታሪኽ ግብሪ እዩ ዝነበረ። ከምዚ ኢሉ ድማ ብዛዕባ ግብሪ ታሪኽ ኣስተምሃረና። ኣብቲ መጀመርታ ኣብ ኣሜሪካን እንግሊዝን ግብሪ ኣይነበረን። ሳሕቲ ግዜ መመወሊ ውግኣት ዝኾኑ ግዝያዊ ግብርታት ይወጹ ነይሮም። እቲ ንጉስ ወይ ፕረዚደንት ንኹሉ ዜጋ ዝኸውን ኣዋጅ ይፍኑ ነይሩ። ብሪጣንያውያን ካብ 1799 ክሳዕ 1816 ኣንጻር ናፖሊዮን ኣብ ዝነበሮም ውግእ ግብሪ ይኸፍሉ ነይሮም። ኣሜሪካውያን ድማ ካብ 1861 ክሳዕ 1865 ኣብ ዝነበረ ሲቪላዊ ውግእ። ኣብ 1874 እንግሊዝ ግብሪ እቶት ቀዋሚ ገበረቶ። ኣብ 1913 ኣብ ኣሜሪካ ተመሳሳሊ ውሳነ ሓለፈ። ኣሜሪካውያን ጸረ ግብሪ ዝነበሩሉ እዋን ነይሩ እዩ። እቲ ብድግስ ሻሂ ቦስተን ዝፍለጥ ታሪኻዊ ፍጻመ ኣብ ልዕሊ ሻሂ ብዝተገብረ መጠኑ ዝሓለፈ ግብሪ ዝተፈጠረ እዩ ነይሩ። እዚ ፍጻመ እዚ ድማ ሰውራዊ ኲናት ወሊዑ። ኣብ እንግሊዝን ኣሜሪካን ስሩዕ ግብሪ እቶት ክተኣታቶ ኣስታት 50 ዓመት እዩ ወሲዱሉ። እዚ ግብሪ እዚ ግን መጀመርታ ኣንጻር ሃብታማት ዝቐንዐ እዩ ነይሩ። ሃብታም ኣቦይ ከረድኣና ዝደለየ ነጥቢ ድማ እዚ እዩ ነይሩ። ግብሪ ንሃብታማት ንምቕጻዕ ተባሂሉ ይተኣታቶ ከም ዘሎ ምስ ተሓበሮም፣ ድኻታትን ማእከሎትን ነቲ ሓሳብ ተቐበልዎ። ምስ ኣድመጹሉ ድማ ብቐዋሚ ሕጋዊ ኮይኑ። ዋላ እኳ ሃብታማት ንምቕጻዕ ተባሂሉ እንተ ተጀመረ፣ ነቶም ዘድመጹሉ ድኻታትን ማእከሎትን እዩ ዝቐጽዕ ዘሎ። መንግስቲ መቐረት ገንዘብ ምስ ፈተዎ ሸውሃቱ ዓብዩ በለና ሃብታም ኣቦይ። ኣነን ኣቦኻን ፍጹም ኣንጻር ኢና። ንሱ ሰራሕተኛ መንግስቲ፣ ኣነ ድማ ርእሰ ማለኛ። ክልቴና ንኽፈል፣ ዓወትና ድማ በበይኑ መገዲ እዩ ዝዕቀን። ንሱ ገንዘብ ከውጽእን ሰባት ክቖጽርን እዩ ዝኽፈል። ወጻኢታቱ ብዝሒ ዝቖጸሮም ሰባት እንተ ዓብዩ ውድቡ ይዓቢ፣ ኣብ መንግስቲ ዘለዎ ክብረት ድማ ይዓቢ። ኣነ ግን ሒደት ሰባት እንተ ቆጺረን ሒደት ገንዘብን እንተ ኣውጺኤን ብወፈርተይ እየ ዝኸብር። ስለዚ እየ ድማ ንሰራሕተኛታት መንግስቲ ዘይፈትዎም። ካብ ዝበዝሐ ሰብ ዋኒን ዝተፈለየ ዕላማታት ኣለዎም። እቲ ዝሰርሕሉ መንግስቲ እናዓበየ ክኸይድ ከሎ መካየዲኡ ዝኸውን ግብሪ እቶት ይውስኽ። ሃብታም ኣቦይ ግን ንሮቢን ሁድ ከም ጅግና ዘይኮነስ ከም ሰራቒ ይሓስቦ ነበረ። ምሁር ኣቦይ መንግስቲ ንሰባት ክሕግዝ ከም ዘለዎ ይኣምን ነይሩ። ካብ ወዲ 10 ዓመት ንደሓር ኣብ ዝነበርኩሉ ዓመታት ሰራሕተኛታት መንግስቲ ህኩያትን ሰረቕትን እዮም ዝብል ናይ ሃብታም ኣቦይ ዘረባን ሃብታማት ስሱዓትን ሰረቕትን ስለ ዝኾኑ ተወሳኺ ግብሪ ክኸፍሉ ኣለዎም ዝብል ናይ ድኻ ኣቦይ ዘረባን እናሰማዕኩ ዓብየ። ክልቲኦም ወገናት ጽቡቕ ነጥብታት ኣለዎም። ንዓይ ግን ኣብ ትሕቲ ሓደ ዓብዪ ርእሰ ማለኛ ክትሰርሕ ውዒልካ ናብ ዓብዪ ሓላፊ መንግስቲ ዝኾነ ኣቦ ምምላስ ከቢድ እዩ ነይሩ። ንመን ከም ዝኣምን ክውስን ቀሊል ኣይነበረን። ግብሪ ክውን ዝኾነሉ ምኽንያት ሓፋሽ ኣብቲ ሮቢን ሁድ ዝተባህለ ክለ ሓሳብ ቁጠባ ስለ ዝኣመነ እዩ። እቲ ክለ ሓሳብ ድማ ካብ ሃብታማት ወሲድካ ንኻልኦት ምሃብ እዩ ዝብል። መንግስቲ ሸውሃቱ ምስ ኣግፍሐ ግን ካብ ማእከሎት ግብሪ ክቖርጽ ጀመረ። ሃብታማት ግን ብናቶም ፋይናንሳዊ መገዲ ስለ ዝጻወቱ ነዚ ኩነታት እዚ ዝምዝምዝ ዕድል ረኣዩ። ኣብ ግዜ መሸጣ መራኽብ ዝማዕበለ ኣፍልጦ ኮርፖሬሽናት ነይርዎም። ኣብ ነፍሲ ወከፍ ጉዕዞ ንዘለዎም ጸጋታት ከጋጥሞም ዝኽእል ተኽእሎ ሓደጋ ክንሱ ኢሎም ኮርፖሬሽን ፈጠሩ። ነቲ ጉዕዞ ንምምዋል ድማ ገንዘቦም ኣብ ኮርፖሬሽን ኣእተውዎ። እቲ ኮርፖሬሽን ድማ ክቡር ነገራት ዘናድዩ ሰራሕተኛታት ናብ ኣሜሪካ ይልእኽ። እታ መርከብ እንተ ጠፊኣ ሰራሕተኛታት ይሞቱ። እቶም ሃብታማት ግን ኣብታ ጉዕዞ ጥራይ ዘውፈርዎ ገንዘብ ይኸስሩ። ናይ ኮርፖሬሽን ቅርጺ ካብ ናይ ውልቀ ሰብ ጸብጻብ እቶትን ሚዛን ሕሳብን ዝተፈለየ እዩ። ሃብታማት ብዛዕባ ሕጋዊ ቅርጺ ኮርፖሬሽን ስለ ዝፈልጡ ካብ ድኻታትን ማእከሎትን ልዕል ይብሉ። ሓደ ማሕበርነተኛ፣ ሓደ ድማ ርእሰ ማለኛ ኣቦታት ነይሮምኒ። ብፋይናንሳዊ መዳይ መጺአ ግን ናይቲ ርእሰ ማለኛ ኣቦይ ኣተሓሳስባ ተቐበልክዎ። ማሕበርነተኛታት ብሰሪ ዋሕዲ ፋይናንሳዊ ፍልጠት ኣብ መወዳእታ ዝርትዑ ኮይኖም ተራእይኒ። እቲ ካብ ሃብታም መንዝዕ ዝብል ሓፋሽ ዘምጽኣ ሓሳብ እንተ መጸ፣ እቶም ሃብታማት ኩሉ ግዜ እያ ዝሰዓር። ግብሪ ኣብ መወዳእትኡ ኣብ ማእከሎት ዝወደቐሉ መገዲ ድማ እዚ እዩ። እቲ ቤት ትምህርቲ ዘይትምህሮ ሓይሊ ገንዘብ ስለ ዝተረድኦም፣ ሃብታማት ንምሁራት በሊጾሞም። እቲ ካብ ሃብታም መንዝዕ ዝብል ግብሪ ምስ ተኣታተወ፣ ገንዘብ ናብ ካሳ መንግስቲ ክውሕዝ ጀመረ። ኣብቲ መጀመርታ ገንዘብ እንተላይ ናብ ሰራሕተኛታት መንግስቲ ስለ ዝኣቱ ዝነበረ ሓፋሽ ተሓጎሰ። ሰራሕተኛታት መንግስቲ ብመገዲ ስራሕን ጥሮታን፣ ሃብታማት ድማ ብመገዲ ምስ መንግስቲ ዝተወዓዓልዎ ፋብሪካታት ገንዘብ ኣእተዉ። መንግስቲ ዓቢ ማዕከን ገንዘብ ኮነ። ኣብ ኣመሓድራ ናይቲ ገንዘብ ግን ሽግር ተረኽበ። እቲ ገንዘብ ዳግም ክዛወር ነይርዎ። ፖሊሲ መንግስቲ፣ ሰራሕተኛ መንግስቲ እንተ ኾይንካ፣ መጠኑ ዝሓለፈ ገንዘብ ክትሕዝ የብልካን ይብል ነይሩ። ዝተሰላዓካ መጠን ኣብ ግዜኡ እንተዘየጥፊእካዮ፣ ኣብ ዝቕጽል ባጀት ክትከስሮ ትኽእል ማለት እዩ። ሰብ ዋኒን ግን ነቲ መጠኑ ዝሓለፈ ገንዘብ ከም መርቢሖኦም ተጠቕምሉ። እዚ ናይ መንግስቲ ዑደት ወጻኢታት እናቐጸለ ብዝኸደ፣ ጠለብ ገንዘብ ወሰኸ። እቲ ንሃብታማት ግብሪ ቁረጽ ዝብል ሓሳብ ድማ ነቶም ትሕት ዝበለ እቶት ዝነበሮም ድኻታትን ማእከሎትን እውን ግዳይ ክገብሮም ጀመረ። እቶም ሓቀኛ ዝበሃሉ ርእሰ ማለኛታት ፋይናንሳዊ ፍልጠቶም ተጠቒሞም መህደሚ ዝኾኖም መገዲ ከናድዩ ጀመሩ። ኣብ ኮርፖሬሽን ተዓቐቡ። ሓያሎ ሰባት ንኮርፖሬሽን ከም ሓደ ጭቡጥ ነገር እዮም ዝሓስብዎ። ኮርፖሬሽን ማለት ግን ገለ ሰነዳት ሕጊ ዝሓዘት፣ ኣብ ወኪል መንግስቲ ተመዝጊባ ኣብ ቤት ጽሕፈት ሓደ ጠበቓ እትቕመጥ ሰነድ እያ። ስም ናይቲ ኮርፖሬሽን ዝሓዘ ዓቢ ህንጻ ማለት ኣይኮነን። ፋብሪካ ወይ ድማ እኩብ ሰብ ኣይኮነን። ኮርፖሬሽን ብመገዲ ሕጋዊ ሰነድ ከም ሓደ ነፍሰ ዘይብሉ ሰብ ተገልግል። ሃብታማት ዳግም ዕቑባ ረኺቦም። ሕጂ እውን ኮርፖሬሽናት ህቡባት ኮና። እቲ ቀዋሚ ሕግታት ምስ ጸደቐ፣ ናይተን ኮርፖሬሽን መጠን ግብሪ እቶት ካብ ናይ ውልቀ ሰብ መጠን ግብሪ እቶት ዝትሕት ነበረ። ብተወሳኺ፣ ከምቲ ኣቐዲሙ ዝተጠቕሰ፣ ኣብ ውሽጢ ኮርፖሬሽናት ውሱናት ወጻኢታት ብናይ ቅድመ ግብሪ ገንዘብ ጌርካ ክኽፈሉ ይኽእሉ ነበሩ። እዚ ኣብ መንጎ ሃብታምን ድኻታትን ዘሎ ኲናት ካብ ነዊሕ ዓመታት ኣትሒዙ ዝቐጸለ እዩ። እዚ ኲናት እዚ ኣብ ኩሉ እዋንን ቦታን ኣሎ፣ ንሓዋሩ ድማ ክቕጽል እዩ። እቶም ተሳዓርቲ፣ እቶም ፍልጠት ዘይብሎም እዮም። እቶም ንግሆ ንግሆ ተሲኦም ናብ ስራሕ ዝመላለሱን ግብሪ ዝኸፍሉ ህዝብን እዮም ዝሰዓሩ። ሃብታማት ብኸመይ ይጻወቱ እንተ ዝፈልጡ ነይሮም፣ ንሳቶም እውን በቲ ናቶም መገዲ ምስ ተጻወቱ። ድሕሪኡ ድማ ናብ ናይ ገዛእ ርእሶም ፋይናንሳዊ ናጽነት ምመረሹ። ዘይከምቲ ወለዲ ዝብልዎ፣ ውሑስ ስራሕ ዘለዎ ሰራሕተኛ ብዘይ ፋይናንሳዊ ኣፍልጦ መውጽኢ የብሉን። ኣብ ግዜና ሓደ ተራ ኣሜሪካዊ ንመንግስቲ 5-6 ወርሒ ምስ ሰርሐ እዩ መሸፈኒ ግብሩ ዝረክብ። ንዓይ እዚ ግዜ እዚ ነዊሕ እዩ። ዝያዳ እንተ ሰሪሕካ ድማ ንመንግስቲ እትኸፍሎ ዝያዳ ይኸውን። ሓፋሽ ንሃብታማት ክቐጽዕ ክብገስ ከሎ፣ ሃብታማት ስቕ ኢሎም ኣይርእይዎን እዮም። መልሰ ግብሪ ይህቡ እዮም። ኩነታት ከቐይር ዝኽእል ገንዘብ፣ ሓይልን ድሌትን ኣለዎም። ኢዶም ኣኪቦም ኮፍ ብምባል ብወለንትኦም ተወሳኺ ግብሪ ኣይከፍሉን እዮም። ናይ ግብሪ ጾሮም ከውሕዱ መገድታት የናድዩ። በላሕቲ ጠበቓታት፣ ተሓዝቲ ሕሳብን ይቖጽሩ። ንፖለቲከኛታት ድማ ሕግታት ኣብ ምቕያርን ሕጋዊ ነቕዓት ኣብ ምፍጣርን ክሕግዝዎም ይደፋፍእዎም። ለውጢ ናይ ምምጻእ ዓቕሚ ኣለዎም። ሕጊ ግብሪ ኣሜሪካ እትኸፍሎ ግብርታት ከተውሕደሉ እትኽእል ካልእ ኣገባባት ይፍቀድ እዩ። ዝበዝሑ ካብኦም ንኹሉ ክፉታት እዮም። እቶም ዋኒኖም ዝገብሩ ሃብታማት ጥራይ እዮም ግን ዝርእይዎም። ነዚ ሕጋዊ መገዲ ዝቕረበልና ዘሎ ረብሓ ዘይብለጽሉ ሓያሎ ሰባት ኣለዉ። ድኻታትን ማእከሎትን ግን ከምኡ ዓይነት ጸጋታት የብሎምን። ቀላጽሞም ናብ መንግስቲ ቀሪቦም፣ መንግስቲ መርፍኡ ኣትዩ ክመጽዎም ይጽበዩ። ሎሚ ሎሚ ንመንግስቲ ፈሪሖም ተወሳኺ ግብርታት ዝኸፍሉ ሰባት ክርኢ ከለኹ ኣዝየ እየ ዝስንብድ። ወኪል ግብሪ መንግስቲ ክሳዕ ክንደይ ደሃልን መፍርሕን ክኸውን ከም ዝኽእል ይረኣየኒ እዩ። ብሰንኪ መንግስቲ ዝገበሮ ጌጋ ዋኒኖም ዝተዓጸዎን ዝዓነወን ኣዕሩኸይ ኣለዉኒ። ኩሉ ይርድኣኒ እዩ። ብሰንኪ ፍርሒ ካብ ጥሪ ክሳዕ ፍርቂ ጉንበት እትኸፍሎ ዋጋ ግን ኣዝዩ ብዙሕ እዩ። ድኻ ኣቦይ ክቃለስ ፈቲኑ ኣይፈልጥን። እቲ ሃብታም ኣቦይ እውን ክቃለስ ኣይፈተነን። ብኣንጻሩ ሃብታም ኣቦይ ብልሒ ዘለዎ ጸወታ ተጻወተ። ብመገዲ ኮርፖሬሽናት፣ እታ ዝዓበየት ምስጢር ሃብታማት። ሃብታም ኣቦይ ዝመሃረኒ ቀዳመይቲ ትምህርቲ ትዝክርዋ ትኾኑ ኢኹም። መዓስ እዩ ክዛረበኒ ኢሉ ዝጭነቕ ወዲ 9 ዓመት ቆልዓ ከለኹ እዩ። ብፍላጥ እዩ ዕሽሽ ዝብለኒ ነይሩ። ንሓይሉ ከለልዮ ሓደ መዓልቲ ከም ናቱ ሓይሊ ክብህግ ይደልየኒ ነይሩ። ኣብዚ ኩሉ ካብኡ ዝተምሃርኩሉ ዓመታት ፍልጠት ሓይሊ ምዃኑ የዘኻኽረኒ ነይሩ። ገንዘብ እንተ ሃልዩካ ድማ ምእንቲ ክትዕቅቦን ከተራብሖን ቅኑዕ ፍልጠት ዝመሰረቱ ዓቢ ሓይሊ ይሓትት። ብዘይ ፍልጠት እዚ ዓለም ትገላበጠካ እያ። ሃብታም ኣቦይ ንዓይን ማይክን እቲ ዝዓበየ ሃዳዲ ሓላፊኻ ወይ ተቖጻጻሪኻ ዘይኮነስ ተቐባሊ ግብሪ ምዃኑ ይነግረና ነይሩ። ተቐባሊ ግብሪ እንተፈቒድካሉ ተወሳኺ ክወስድ ድሕር ኣይብልን እዩ። እታ እታ ቀዳመይቲ ትምህርቲ ገንዘብ ንዓኻ ከም ዝሰርሓልካ ናይ ምግባር ኣንጻር ንገንዘብ ኢልካ ምስራሕ ሓይሊ ምውናን እዩ። ንገንዘብ ኢልካ ትሰርሕ እንተ ኾይንካ፣ እቲ ሓይሊ ንኣስራሒኻ ሂብካዮ ኣለኻ። ገንዘብካ ንዓኻ ዝሰርሕ እንተ ኾይኑ ግን፣ ነቲ ሓይሊ እቲ ባዕልኻ ክትዕቅቦን ክትቆጻጸሮን ክኢልካ ኣለኻ። ገንዘብ ንዓና ኢሉ ክሰርሕ ከም ዘለዎ ምስ ተረዳእና፣ ብፋይናንሳዊ መዳይ በላሕቲ ክንከውንን ሃደድቲ ከይሃድኑናን ክንከላኸልን ደለና። ሕግናን ስርዓትናን ብኸመይ ይሰርሕ ክንፈልጥ ኣሎና። መሃይም እንተ ኾይንካ፣ ክትህደድ ቀሊል እዩ። ገለ ኣፋፍኖት እንተ ሃልዩካ ግን፣ መቃለሲ ዝኸውን ዕድል ኣሎካ። ስለዚ እዩ ድማ ሃብታም ኣቦይ ንበላሕቲ ተሓዝቲ ሕሳብን ጠበቓታትን ብዙሕ ዝኸፍል ነይሩ። ካብ ንመንግስቲ ምኽፋል፣ ንዕኦም ምኽፋል የዋጽኦ። እታ ዝበዝሐት ክፋል ህይወተይ ዝተጠቀምኩላ ዝበለጸት ትምህርቱ፣ በሊሕ ኩን እሞ ዘከላብተካ ሰብ የለን እትብል እያ። ሃብታም ኣቦይ ሕጊ ዘኽብር ዜጋ ስለ ዝነበረ፣ ሕጊ ይፈልጥ ነይሩ። ሕጊ ዘይፈልጥ ዋጋ ከም ዝሓትት ስለ ዝፈልጥ፣ ሕጊ ይፈልጥ ነይሩ። ቅኑዕ ከም ዘለኻ እንተ ፈሊጥካ፣ ንምቅላስ ኣይትፈርሕን ኢኻ። ሮበን ሁድን ብጾቱን እንተ መጹኻ እውን ኣይትፈርሕን ኢኻ። ምሁር ኣቦይ ኣብ ትሕቲ ሓያል ኮርፖሬሽን ጽቡቕ ስራሕ ክረክብ የተባብዓኒ እዩ ነይሩ። ከመይ ጌርካ መሳልል ኮርፖሬሽናት ትድይብ ይመኽረኒ እዩ ነይሩ። ኣብ ናይ ኮርፖሬሽን ደሞዝ እንተ ተመርኲሰ፣ ንኽትሕለብ ከም እትጽበ ላም ይኸውን ከም ዘለኹ ኣይተረድኦን። ንሃብታም ኣቦይ ብዛዕባ ናይ ኣቦይ ምኽሪ ምስ ነገርክዎ፣ እናሰሓቐ፣ "ስለምንታይከ ነታ መሳልል ዘይትውንና?" በለኒ። ንእሽተይ ከለኹ፣ ሃብታም ኣቦይ ናትካ ኮርፖሬሽን ወንን ክብለኒ ከሎ ኣይተረድኣንን። ዘይከውን ዝመስለኒ ደሃልን ሓሳብን እዩ ነይሩ። ወላ እኳ በቲ ሓሳብ እቲ እንተ ተነቓቓሕኩ፣ ብሰንኪ ንእስነተይ፣ ዓበይቲ ኣብ ናተይ ኮርፖሬሽን ተቖጺሮም ክሰርሑ ኣብ ኣእምሮይ ክስእል ኣይከኣልኩን። ሃብታም ኣቦይ እንተ ዘይህሉ፣ ናይቲ ምሁር ኣቦይ ምኽሪ ምሰዓብክዎ። ናይ ሃብታም ኣቦይ ናትካ ኮርፖሬሽን ወንን ዝብል ስሩዕ መዘኻኸሪ ኣብ ውሽጠይ ክህሉን ብኻልእ መገድን ክስጉምን ኣኽኣለኒ። ወዲ 15 ወይ 16 ምስ ኮንኩ፣ በቲ ምሁር ኣቦይ ዝሰርዓለይ መገዲ ከይቅጽል ወሰንኩ። በቲ ዝበዝሑ መማህርተይ ዝኸድዎ ዝነበሩ መገዲ ከይከይድ ወሰንኩ። እታ ውሳነ እቲኣ ድማ ንህይወተይ ቀየረቶ። ዕስራታት ዕድመይ ምስ ኣፋረቕኩ፣ ናይ ሃብታም ኣቦይ ምኽሪ ክርድኣኒ ጀመረ። ካብ ማሪን ኮርፕስ ወጺኤ ኣብ ዚሮክስ ስራሕ ጀመርኩ። ብዙሕ እኽፈል ነይረ። ደሞዘይ ክቕበል ከለኹ ግን ተሓጒሰ ኣይፈልጥን። ዓብዪ መጠን ይቑረጸለይ ነይሩ። ዝያዳ ምስ ዝሰርሕ ድማ ዝያዳ ይቑረጸኒ ነበረ። ዝያዳ ዕዉት እናኾንኩ ምስ ከድኩ፣ ሓለፍተይ ብዛዕባ ምውሳኽ ደረጃን ደሞዝን ከዘራርቡኒ ጀመሩ። ዘወናውን እዩ ነይሩ። እንተኾነ፣ ሃብታም ኣቦይ ኣብ እዝነይ፣ "ንመን ኢልካ ትሰርሕ ኣለኻ? ንመን ተህብትም ኣለኻ?" እናበለ ሕሹኽ ክብለኒ ተራእየኒ። ኣብ 1974 ገና ሰራሕተኛ ዚሮክስ ከለኹ፣ ቀዳመይቲ ኮርፖሬሽነይ ኣቖምኩ። ኣብ ሰንጠረዥ ጸጋይ ድሮ ሒደት ጸጋታት ኣዋህሊለ ነበርኩ። ሕጂ ግን ንዓኣ ከዕብያ ቆረጽኩ። ሳላተን ንዓመታት ዝተቐበልክወን ዝተቖራረጻ ደሞዘይ፣ ናይ ሃብታም ኣቦይ ምኽሪ ትርጉሙ ተረዳኣኒ። ናይ ምሁር ኣቦይ ምኽሪ እንተ ስዒበ ዝፈጥረለይ መጻኢ ተራእየኒ። ሓያሎ ኣስራሕቲ ንሰራሕተኛታቶም ናቶም ዋኒን ክሕዙ ምምካር ንዋኒኖም ጽቡቕ ከም ዘይኮነ እዮም ዝኣምኑ። ንውሱናት ውልቀ ሰብ ሓቂ ክኸውን ይኽእል እዩ። ንዓይ ግን ኣብ ናተይ ዋኒን ኣድሂበ ጸጋታተይ ከማዕብል ምፍታነይ ዝበለጸ ሰራሕተኛ ገበረኒ። ሓደ ዕላማ ስለ ዝሓዝኩ ቀልጢፈ ስራሕ እኣቱ፣ ብትግሃት እዓዪ፣ ወፍሪ ጤሳ ንኽጅምር ድማ ዝከኣለኒ ገንዘብ ኣዋህልል ነበርኩ። ሃዋይ ናብ ብልጽግና ገጻ ትኸይድ ነይራ። ገንዘብ ክረኽበሉ ዝኽእል መገድታት ድማ ክፉት ነበረ። ኣብ ኣፍ ደገ ብልጽግና ከም ዝነበርና እናተረድኣኒ ብዝኸደ፣ ዝሸጦ ብዝሒ ማሽናት ዚሮክስ ድማ በርከተ። መሸጣይ ምስ በርከተ ድማ ገንዘበይ በርከተ። ናይ ደሞዘይ ተቖራጺ ድማ ብእኡ መጠን ወሰኸ። ኣዝዩ ኣነቓቓሒ ነይሩ። ካብ መጻወድያ ሰራሕተኛታት ክወጽእ ኢለ መመሊሰ ኣብ ስራሕ ጸዓርኩ። ኣብ 1978 ሓደ ካብቶም ላዕለዎት ሓሙሽተ ሸያጦ ኮንኩ። ካብ መገዲ ድኻታት ናይ ምውጻእ ድሌተይ ግን ጥርዚ በጽሐ። ድሕሪ 3 ዓመታት ካብቲ ኣብ ዚሮክስ ከለኹ ዘእትዎ ዝነበርኩ ዝዛይድ ኣብታ ንእሽተይ ናይ ጤሳ ኮርፖሬሽነይ ክእቱ ጀመርኩ። ገዛ ገዛ እናኸድኩ ማሽናት ምሻጥ ዘይኮንኩስ፣ ብመገዲ ኮርፖሬሽነይ ጸጋታተይ እናኣዕበኹ ንገንዘበይ ኣስራሕክዎ። ናይ ሃብታም ኣቦይ ምኽሪ መሊሱ ነጸረለይ። ድሕሪ 3 ዓመታት ካብቲ ኣብ ዚሮክስ ከለኹ ዘእትዎ ዝነበርኩ ዝዛይድ ኣብታ ንእሽተይ ናይ ጤሳ ኮርፖሬሽነይ ክእቱ ጀመርኩ። ብመገዲ ኮርፖሬሽነይ ጸጋታተይ እናዕበኹ ገንዘበይ ኣስራሕክዎ። ናይ ሃብታም ኣቦይ ምኽሪ መሊሱ ነጸረለይ። ካብ ንብረተይ ዝነበረ ዋሕዚ ገንዘብ ኣዝዩ ልዑል ስለ ዝነበረ፣ ትካለይ ቀዳመይቲ ፖርሻ ማኪና ኣዓደገትኒ። ናይ ዜራክስ መሳርሕተይ መቐሽሸይ ኣዋህሊለ ዝዓደግክዎ መሲልዎ። ኣነ ግን ንመቐሽሸይ ኣብ ጸጋታተይ ብምውፋር እየ ዓዲገያ። ገንዘበይ ዝያዳ ገንዘብ ክፈጥር ዕረፍቲ ኣይነበሮን። ነፍሲ ወከፍ ቅርሺ ከም ሓያል ሰራሕተኛ ትሰርሕ ነበረት። ከም ኣቓርሽ ሰራሕተኛታት ተምጽእ። ብናይ ቅድመ ግብሪ ገንዘብ ገይራ ድማ ንሓላፊኣ ሓዳሽ ፖርሽ ማኪና ትዕድግ። ኣብ ዜራክስ ብዝያዳ ትግሃት ምዕያይ ቀጸልኩ። መደበይ ከም ዝተዓወተ ፖርሽ ማኪና ጭብጢ ነበረት። ካብ ሃብታም ኣቦይ ዝወሰድክዎ ትምህርቲ ተጠቂመ፣ ካብቲ ኣብ ንኡስ ዕድመይ ዝኣተኽዎ መገዲ ድኻታት ወጻእኩ። ፋይናንሳዊ ፍልጠት እንተዘይህልወኒ፣ ናብ ፋይናንሳዊ ናጽነት ዝወስድ መገዲ ኣዝዩ ጽንኩር ምኾነ። ኣብዚ ግዜ እዚ ፍልጠተይ ከካፍል ኢለ ፋይናንሳዊ ሰሚናራት ኣካይድ እየ። ኩሉ ግዜ ድማ ፋይናንሳዊ ፍልጠት ኣብ ኣርባዕተ ዓበይቲ ዓውድታት ከም ዝመቓቐል እየ ዘስተምህር። ቁጽሪ 1፣ ኣተሓሕዛ ሕሳብ። ኣተሓሕዛ ሕሳብ ማለት ፋይናንሳዊ መሰረት ወይ ድማ ቁጽርታት ከተንብብ ምኽኣል ማለት እዩ። ናትካ ንግስነት ክትሃንጽ እንተ ደሊኻ ኣዝዩ ኣድላዪ እዩ። ገንዘብካ እናበርከተ ክኸይድ ከሎ፣ እትሕተቶ ልክዕነት ድማ ምስኡ እናዓበየ እዩ ዝኸይድ። እንተዘይኮይኑ ኩሉ ሃደሽደሽ ይብል። ፋይናንሳዊ መሰረት ፋይናንሳውያን ጸብጻባት ናይ ምንባብን ምርዳእን ክእለት እዩ። እዚ ክእለት እዚ ናይ ዝኾነት ዋኒን ሓይልን ድኽመትን ከም እተለሊ ይገብረካ። ቁጽሪ 2፣ ወፍሪ። ወፍሪ ብገንዘብ ጌርካ ገንዘብ ናይ ምፍጣር ስነ ፍልጠት እዩ። ፈጠራውን ስትራተጂያውን ሜላታት ድማ የጠቓልል። ቁጽሪ 3፣ ዕዳጋታት ምርዳእ። ዕዳጋታት ምርዳእ ድማ ናይ ጠለብን ቀረብን ስነ ፍልጠት እዩ። ቴክኒካዊ መዳያት ዕዳጋ ናይ ምፍላጥ ባህግና ልዑል እዩ። እዚ ግን ብስምዒት ዝተላዕለ እዩ። እቲ ካልኣይ ረቋሒ ዕዳጋ ግን እቲ መሰረታዊ ወይ ቁጠባዊ ርድኢት እዩ። ሓንቲ ወፍሪ ኣብ ህሉው ኩነታት ዕዳጋ ተመርኲስካ ትርጉም ኣለዋ ድዩ የብላን ዝብል ሕቶ ይምልስ። ቁጽሪ 4፣ ሕጊ። ኣብ ሜላታት ኣተሓሕዛ ሕሳብ፣ ወፍርን ዕዳጋን ዝተመስረተ ኮርፖሬሽን ተወንጫፊ ዕብየት ከምጽእ ይኽእል እዩ። እንተኾነ፣ ብዛዕባ ግብርን ጽላል ኮርፖሬሽንን ኣፍልጦ ዘለዎ ሰብ ካብ ሓደ ሰራሕተኛ ወይ ድማ በዓል ንእሽተይ ዋኒን ቀልጢፉ ክህብትም ይኽእል እዩ። እቲ ፍልልይ ኣብ መንጎ ብእግሩ ዝስጉምን ዝነፍርን ሰብ ዘሎ ፍልልይ እዩ። ኣብ ንነዊሕ ዝዓለመ ሃብቲ በጺሕና ድማ እቲ ፍልልይ ዓቢ እዩ። ናይ ግብሪ ረብሓታት። ሓንቲ ኮርፖሬሽን ሓደ ውልቀ ሰብ ክገብሮ ዘይክእል ሓያሎ ነገራት ክትገብር ትኽእል እያ። ንኣብነት፣ ቅድሚ ግብሪ ምኽፋልካ ወጻኢታትካ ትሽፍነልካ። ኣዝዩ መሳጢ ዓውደ ዋኒን እዩ። ሰራሕተኛታት የዋህልሉ፣ ግብሪ ይኸፍሉ፣ በቲ ዝተረፈ ድማ ክነብሩ ይፍትኑ። ኮርፖሬሽን ድማ ተዋህልል፣ ዘድልያ ዘበለ ተውጽእ፣ ካብቲ ዝተረፈ ድማ ግብሪ ይቑረጻ። ሓደ ካብቲ ሃብታማት ዝጥቀምሉ ዓቢ ናይ ግብሪ ነቓዕ እዩ። ጽቡቕ ዋሕዚ ገንዘብ ዘለዎ ወፍርታት ትውንን እንተ ኾይንካ፣ ኮርፖሬሽን ክትተክል ቀሊልን ብዙሕ ገንዘብ ዘይሓትትን እዩ። ንኣብነት፣ ናትካ ኮርፖሬሽን እንተ ወኒንካ፣ ኣኼባታት ቦርድ ኣብ ሃዋይ እናተዛወርካ ከተካይድ ትኽእል። ናይ መካይን መድሕንን ጽገናን ወጻኢታት ድማ ናይ ትካል ወጻኢታት ይኸውን። እትረኽቦ ጥዕናዊ ኣገልግሎት እውን ብወጻኢታት ትካልካ ይሽፈን። ዝበዝሑ ኣብ ኣብያተ መግቢ እተውጽኦ ድማ ፍርቁ ትካልካ ይሽፍኖ። ከምኡ እናበለ ይቕጽል። እዚ ግን ብናይ ቅድመ ግብሪ ገንዘብ ብሕጋዊ መገዲ ዝኽፈል እዩ። ካብ ሕጋዊ ምጉት እትረኽቦ ዕቑባ። ኣብ ተማጎቲ ሕብረተሰብ ኢና ንነብር። ኩሉ ሰብ ካብቲ ዘሎካ ክወስድ ይደሊ። ሃብታማት ንዝበዝሐ ክፋል ሃብቶም ኣብ ዕቑባ ኮርፖሬሽንን ካልእን የቐምጥዎ። ሓደ ሰብ ንሃብታም ክኸስስ እንተተበጊሱ፣ ሓያሎ ቀጸላታት ሕጋዊ ዕቑባ ክሓልፍ ኣለዎ። ኣብ መወዳእትኡ ድማ እቲ ሃብታም ወላ ሓንቲ ከም ዘይውንን ይርኢ። ሃብታማት ንኹሉ ይቋጻጸርዎ፣ ዝውንንዎ ግን የብሎምን። ድኻታትን ማእከሎትን ንኹሉ ክውንኑ ይፍትኑ። እንተኾነ፣ መንግስቲ ወይ ድማ እቶም ንሃብታማት ክኸሱ ዝደልዩ ሰባት ይወስድዎ። ካብ ዛንታ ሮቢን ሁድ እዮም ተማሂሮም። ካብ ሃብታም መንዚዕካ ንድኻ ሃብ። እዛ መጽሓፍ ከመይ ጌርካ ኮርፖሬሽን ትውንን ምግላጽ ዕላማኣ ኣይኮነን። ዝኾነ ዓይነት ሕጋዊ ጸጋ ትውንን እንተ ኾይንካ፣ ብዛዕባ ኮርፖሬሽን ከተጽንዕ እላበወካ። ብዛዕባ ረብሓታትን ኣተሃናንጻ ኮርፖሬሽንን ዝምህሩ ሓያሎ መጽሓፍቲ ኣለዉ። ፋይናንሳዊ ፍልጠት ህዋስ ሓያሎ ሜላታትን ክእለታትን እዩ። ኣነ ግን ናይተን ኣቐዲመ ዝጠቐስክወን ሜላታት ሕዋስ እዩ ዝብል። ሃብቲ ከተኻዕብት እንተ ደሊኻ፣ ፋይናንሳዊ ፍልጠትካ በዘን ኣርባዕተ ሜላታት ኣዕቢ። ብሓጺሩ፣ ወነንቲ ኮርፖሬሽን የዋህልሉ፣ የውጽኡ፣ ግብሪ ይኸፍሉ። ሰራሕተኛታት ኮርፖሬሽን የዋህልሉ፣ ግብሪ ይኸፍሉ፣ የውጽኡ። ከም ኣካል ፋይናንሳዊ ስትራተጂኻ፣ ንጸጋታትካ ጽላል እትኾኖም ናትካ ኮርፖሬሽን ክትውንን ኣማኽረካ። ትምህርቲ ቁጽሪ 5፣ ሃብታማት ገንዘብ ይፈጥሩ። ዝበዝሐ ግዜ ኣብ ዓለም እቲ በሊሕ ዘይኮነስ እቲ ደፋር እዩ ዝስጉም። ትማሊ ምሸት ካብ ምጽሓፍ ኣዕሪፈ ብዛዕባ ኣሌክሳንደር ግራሃም በል ዝተባህለ ሰብ እትዘንቱ ዝነበረት መደብ ቴሌቪዥን እከታተል ነበርኩ። ኣብታ ዛንታ፣ በል ቴሌፎኑ ፍቓድ ምስ ኣውጻላ፣ ብሰንኪ ንፍርያቱ ዝነበረ ኣዝዩ ልዑል ጠለብ ተሸጊሩ ከም ዝነበረ ረኣኹ። ዓባይ ትካል ስለ ዝደለየ፣ ናብታ ኣብ ሽዑ ግዜ ካብተን ዓርሞሽሞሻት ዝነበረት ዌስተርን ዩንየን ብምኻድ፣ ፍቓድ ምህዝኡን ንእሽቶ ትካሉን ክዕድግዋ ዝኽእሉ እንተኾይኖም ሓተቶም። 100,000 ዶላር ሓተተ። እቲ ፕረዚደንት ብድፍረቱ ተገሪሙ፣ ነቲ ልዑል ዋጋ ብምንጻግ ኣይተቐበሎን። እቲ ቀጺሉ ዝመጽእ፣ እቲ ብታሪኽ እንፈልጦ እዩ። ቢልዮናት ዶላር እትትመን ኢንዳስትሪ ተፈጥረት፣ AT&T። ደድሕሪ እታ ናይ ኣሌክሳንደር ግራሃም በል መደብ ዜና ሰዓበ። ኣብቲ ዜና ድማ ብዛዕባ ሓንቲ ኣብ ምስጓግ ሰራሕተኛታት ዝነበረት ትካል ይዛረቡ ነበሩ። ሰራሕተኛታት ተቖጢዖም፣ መራሕቲ ናይታ ትካል ፍትሓዊ ከም ዘይኮኑ የማርሩ ነበሩ። ሓደ ካብቶም ዝተሰጎጉ ወዲ 45 ዝኸውን ኣካያዲ ስራሕ፣ ዝናብዮም ሰበይትን ክልተ ህጻናትን ዝነበሮ፣ ምስቶም ሓለፍቱ ንኽዘራረብ ነቶም ሓለውቲ ይልምኖም ነበረ። ኣብ ቀረባ ግዜ ዝዓደጋ ገዛ ከይከስራ ፈሪሑ። ካሜራ ኣብ ልመናኡ ኣድሃበት፣ ኣነ ድማ ኣድህቦይ ተሳሕበ። ካብ 1984 ጀሚረ ምምህርና ከም ሞያ ሒዘዮ እየ። ዓብን ኣኽሳብን ተመክሮ እዩ ኮይኑኒ። በቲ ሓደ ወገን ድማ ኣየቕስነንን እዩ። ምኽንያቱ ኣብቶም ዝመሃርክዎም ኣሽሓት ውልቀ ሰባት ዘስተብሃልኩሉ ነገር ኣሎ። ኩልና ኣዝዩ ዓቢ ዓቕሚ ኣሎና። እንተኾነ፣ እቲ ንኹለና ንድሕሪት ዝጎተና ገለ መጠን ነፍሰ ጥርጣረ እዩ። ዋሕዲ ሓበሬታ ዘይኮነስ፣ ዋሕዲ ነፍሰ ተኣማንነት እዩ ዝጎተና። ገሌና ድማ ካብ ካልኦት ንላዕሊ ዝያዳ ንጥቃዕ። ካብ ቤት ትምህርቲ ምስ ወጻና፣ ናብራ ዓለም ዲግሪ ምቑጻርን ጽቡቕ ነጥቢ ምውህላልን ጥራይ ከም ዘይኮነ ይርድኣና። ኣብ ዓለም ካብ ነጥቢ ንላዕሊ ዘድልዩ ነገራት ኣለዉ። መዓንጣ፣ ነብስኻ፣ ድፍረት፣ ጉርሒ፣ ርእሲ ክበሃል ሰሚዕና ንኸውን ኢና። እዚ ነገር እዚ ስሙ ብዘየገድስ፣ ካብ ነብስኻ ንላዕሊ ንመጻኢኻ ዘማእዝን ንሱ እዩ። ኣብ ውሽጢ ነፍሲ ወከፍና ሓንቲ ካብዘን ዝጠቐስናየን ናይ ትብዓትን ብልሕን ድፍረትን ጠባያት ኣሎና። ልክዕ ኣንጻር ናይዚ ዝኾነ ጠባይ ድማ ኣሎ። ናብ ኣብራኽካ ወዲቕካ ምልማን። ከም ፓይለት ማሪን ኮርፕስ ኮይነ ኣብ ቬትናም ዓመት ምስ ኣሕለፍኩ፣ ነዘን ክልተ ዓይነት ጠባያት ክፈልጠን ከኣልኩ። ሓንቲ ካብታ ሓንቲ ኣይትበልጽን እያ። መምህር ምስ ኮንኩ ግን፣ ንውልቃዊ ብልሒ ዝጎትት መጠኑ ዝሓለፈ ፍርሒ፣ ነፍሰ ጥርጣረን ምዃኑ ፈለጥኩ። ተምሃሮ ነቲ መልስታት እናፈለጥዎ፣ ሰኣን ድፍረት ብግብሪ ከሰንይዎ ከተርፉ ከለዉ፣ ልበይ ይስበር ነበረ። ዝበዝሐ ግዜ ኣብ ዓለም እቲ በሊሕ ዘይኮነስ፣ እቲ ደፋር እዩ ዝስጉም። ፋይናንሳዊ ፍልጠት ትብዓት እውን ከም ዝሓትት ካብ ውልቃዊ ተመክሮይ ተማሂረ እየ። ፍርሒ እንተዛይዱ፣ ብልሒ ይጽቀጥ። ንተምሃሮይ ሓደገኛ ዝመስል ውሳነታት ክወስዱ፣ ደፋራትን ክኾኑ፣ ንፍርሖም ናብ ሓይልን መንፈዓትን ክቕይርዎ እየ ዘተባብዕ። ንገለ ይሰልጦም፣ ንገለ ድማ የርዕዶም። ከም ዝተገንዘብክዎ፣ ዝበዝሑ ሰባት ኣብ ጉዳይ ገንዘብ መጺእካ ብውሑስ መገዲ እዮም ክጻወቱ ዝደልዩ። ስለምንታይ ሓደገኛ ውሳነ እወስድ? ፋይናንሳዊ ፍልጠት ንምንታይ የድልየኒ? ፋይናንሳዊ መሰረት ንምንታይ የድልየኒ? ዝብሉ ሕቶታት ይመጹኒ። ኣነ ድማ ኣማራጺታት ክህልወካ ኢለ ይምልሰሎም። ኣብ ቅድሜና ሓያሎ ለውጥታት ይጽበዩና ኣለዉ። ከም መሃዚ ኣሌክሳንደር ግራሃም በል ዝኣመሰሉ ሓያሎ ሰባት ኣብ መጻኢ ብብዝሒ ክፍጠሩ እዮም። ዓመት መጸ ከም ቢል ጌትስን ትካል ማይክሮሶፍትን ዝኣመሰሉ ሓያሎ ዕዉታት ሰባትን ትካላትን ክፍጠሩ እዮም። ጎኒ ጎኑ ድማ ሓያሎ ጥፋሽታት፣ ምስጓግ ሰራሕተኛታትን ክህሉ እዩ። ስለዚ ስለምንታይ ፋይናንሳዊ ፍልጠት ተማዕብል? ነዚኣ ብዘይካኻ ካልእ ክምልሳ ዝኽእል ሰብ የሎን። ናተይ መልሲ ግን ክነግረኩም እኽእል እየ። ኣብቲ ዝበለጸ ዘመን ስለ ዘለና እየ ከምኡ ዝገብር። ኣብ ክንዲ ንለውጢ ዝፈርሕ፣ ንለውጢ ክቕበል እመርጽ። ኣብ ክንዲ ደሞዝ ዘይተወሰኽኩ ኢለ ዝጭነቕ፣ ሚልዮናት ከመይ ገረ ኣዋህልል ኢለ ክጭነቕ እመርጽ። ኣብ ታሪኽ ዓለምና ተራእዩ ኣብ ዘይፈልጥ ብሉጽ ዘመን ኢና ዘለና። ድሕሪ ሓያሎ ዓመታት ሰባት ነዚ ኩነታት ተመሊሶም ክርእይዎ ከለዉ እቲ ዝነበረ ሃዋህው ከደንቖም እዩ። እቲ ኣረጊት በቲ ሓድሽ ዝተተካኣሉ እዋን ነይሩ እዩ። ዕግርግር ዝመልኦ ግን ከኣ ሰሓቢ እዋን። ስለዚ ስለምንታይ ፋይናንሳዊ ፍልጠትካ ተማዕብል? ንኽትብልጽግ። እንተዘይኮይኑ እዚ እዋን እዚ ኣይክጥዕመካን እዩ። ገለ ሰባት ንቕድሚት ክምርሹ ከለዉ፣ ንስኻ ግን ኣብ ዝመሽመሸ ዓንኬል ህይወት ክትመላለስ ኢኻ። ቅድሚ 300 ዓመት በዓል መሬት ሃብታም ነይሩ። ብድሕሪኡ ፋብሪካታት ተፈጢረን። ኣሜሪካ ድማ ናብ ዕብለላ ገጻ ኸይዳ። እቶም ሓደሽቲ ሃብታማት ሰብ ኢንዱስትሪ ኮይኖም። ሎሚ ድማ እቲ ሓድሽ ዓይነት ሃብቲ ሓበሬታ ኮይኑ ኣሎ። እቲ እዋናዊ ሓበሬታ ዘለዎ ሃብታም ይኸውን። ሓበሬታ ግን ብፍጥነት ብርሃን እዮም ዝውንጨፉ ዘለዉ። ናይ ሕጂ ሃብቲ ከም መሬትን ፋብሪካታትን ብዶብ ክሕጸር ኣይክእልን እዩ። እቲ ዝመጸ ለውጥታት ብቕልጡፍን ሃንደበታውን መገዲ እዩ ዝመጽእ። ሓያሎ ሓደሽቲ ሚልዮነራት ክፍጠሩ እዮም። ድሕሪት ዝተርፉ ድማ ኣለዉ። ሓደ መዓልቲ ብሓንቲ ካሽ ፍሎው እትበሃል ዝመሃዝክዋ ጸወታ ገይረ ብዛዕባ ወፍሪ እምህር ነበርኩ። ሓንቲ ብጸይተይ መሓዛኣ ሒዛ መጸት። እዛ መሓዛ ብጸይተይ ኣብ ቀረባ ግዜ ዝተፋትሐት እሞ ድማ ኣብቲ ናይ ፍትሕ ውዕል ብኸቢድ ዝተወጽዐት ነበረት። ብጸይተይ ትምህርተይ ክሕግዛ ይኽእል እዩ ብምባል ኣምጸታ። እታ ጸወታ ንሰባት ኣሰራርሓ ገንዘብ ንምምሃር ኢላ እያ ተዳልያ። ነታ ጸወታ እናተጻወቱ ኣብ መንጎ ጸብጻብን እቶትን ሚዛን ሕሳብን ዘሎ ምትእስሳር ይምሃሩ። ገንዘብ ብኸመይ ኣብ መንጎ ክልቲኤን ይውሕዝ ይምሃሩ። ኣብ ሰንጠረዥ ጸጋታት ዘሎ መጠን ካብቲ ኣብ ሰንጠረዥ ወርሓዊ ወጻኢታትካ ዘሎ እንተ ዓብዩ፣ ካብ መገዲ ድኻታት ወጺእካ ናብ መገዲ ሃብታማት ከም ትኣቱ ይምህረካ። ገለ ሰባት ነዛ ጸወታ እዚኣ ይጸልእዋ፣ ገለ ይፈትውዋ፣ ገለ ድማ ምርዳእ ተኣብዮም። እዛ ሰበይቲ እዚኣ ገለ ትምህርቲ ክትቀስመሉ እትኽእል ዓቢ ዕድል ከሲራ። ኣብ መጀመርታ ጃልባ ስለ ዝረኸበት ተሓጎሰት። መሓዛኣ ቁጽሪ ተጠቂማ ብዛዕባ ጸብጻብን እቶትን ሚዛን ሕሳብን ክትገልጸላ ምስ ጀመረት ግን ዓቕሊ ኣጽበበት። ክሳዕ መሓዛኣ ትገልጸላ እቶም መጻውተን ተጸበይወን። ርድኣ ምስ ጀመረት ጃልባኣ ናብ ዕዳ ከም ዝሸመመታ ፈለጠት። ብድሕሪኡ ኣብቲ ጸወታ ካብ ስራሓ ተሰጎገት። ቆልዓ ድማ ወለደት። ዘሐጉስ ጸወታ ኣይተጻወተትን። ድሕሪ እቲ ትምህርቲ ብጸይተይ መሓዛኣ ከም ዝተቖጥዐት ነገረትኒ። ብዛዕባ ወፍሪ ክትመሃር መጺኣ ክንሳ ንዘይረብሕ ጸወታ ክንድኡ ግዜ ምጥፋኣ ከም ዘቖጥዓ ሓበረትኒ። ብጸይተይ ነታ ጸወታ ምስ ህይወታ ከተተኣስራ ነገረታ። እዚ ምስ ሰምዐት እታ ሰበይቲ ገንዘባ ክምለሰላ ጠለበት። እታ ጸወታ ምስሊ ህይወታ ምዃና ኣይተዋሕጠትላን። ገንዘባ ብቕልጡፍ ተመሊሱላ ድማ ኸደት። ካብ 1984 ንደሓር ስርዓተ ትምህርትና ዘይገብሮ ነገራት ብምግባር ጥራይ ሚልዮናት ኣእትየ ኣለኹ። ኣብ ቤት ትምህርቲ ዝበዝሑ መምህራን የስተምህሩ እዮም። ተምሃራይ ከለኹ ጸላኢ ኣስተምህሮ እየ ነይረ። ቀልጢፈ ስልክየኒ፣ ሓሳባተይ ድማ ናብ ካልእ ይህውትት። ኣብ 1984 ግን ብጸወታታት ግብራዊን መርኣያታትን ገይረ ክምህር ጀመርኩ። ንዓበይቲ ተምሃሮይ ነታ ጸወታ ከም ምስሊ ሓቀኛ ህይወቶም ገይሮም ክርእይዋ እየ ዝነግሮም። ብቐንዱ እታ ጸወታ ናይቲ ሰብ ጠባይ እያ እተንጸባርቕ። ቅጽበታዊ መልሰ ግብሪ እያ ትህብ። ኣብ ክንዲ መምህራዊ ኣስተምህሮ፣ ንዓኻ ጥራይ ኢሉ ዝተሃንጸ መልሰ ግብሪ ኣስተምህሮ ትህበካ። ብጸይተይ ምዕባለታት ክትሕብረኒ ኢላ ጸኒሓ ደወለትለይ። መሓዛኣ ከም ዝሃደትን ደሓን ከም ዘላን ሓበረትኒ። ጸኒሓ ኣብ መንጎ እታ ጸወታን ህይወታን ገለ ዝምድና ከም ዝተረኣያ እውን ሓበረትኒ። ወላ እኳ ንሳን በዓል ቤታን ጃልባ ኣይንበሮም፣ ሰብ ክውንኖ ዝኽእል ዘበለ ካልእ ነገር ግን ነይርዎም። ንኻብኣ እትንእስ ሰበይቲ ኢሉ ስለ ዝገደፋን ድሕሪ ናይ 20 ዓመታት ሓዳር ከምቲ ዝሓሰበቶ ብዙሕ ጸጋታት ስለ ዘየዋህለለትን ድሕሪ ፍትሓ ኣዝያ ተቖጥዐት። ዝማቐለሉ ነገር ዳርጋ ኣይነበረን። ኣብቲ ናይ 20 ዓመታት ሓዳሮም ወላ ሓንቲ ኣየዋህለሉን። መሓዛ ብጸይተይ ጸብጻብ እቶትን ሚዛን ሕሳብን ክርድኣ ስለ ዘይከኣለ እያ ተቖጢዓ። ፋይናንሳዊ ጉዳይ ከም ናይ ሰብኣያ ጥራይ ገይራ ትሓስቦ ነይራ። ንሳ ገዛ ትኣሊ፣ ንሱ ድማ ፋይናንሳዊ ጉዳይ ይከታተል። ሕጂ ኣብተን መወዳእታ 5 ዓመታት ናይ ሓዳሮም ገንዘቦም ናበይ ከም ዝኣተወን ካልእ ሰበይቲ ከም ዝነበረቶን ክትፈልጥ ብዘይምኽኣላ ምስ ነብሳ ሓረቐት። ዓለም እውን ቅጽበታዊ መልሲ ካብ ምሃብ ኣዕሪፋ ኣይትፈልጥን እያ። ቁሩብ ክንከታተል እንተፈቲንና ክንመሃር ንኽእል ኢና። ሓንቲ መዓልቲ ንበዓልቲ ቤተይ ብሰንኪ ሓጻቢት ማኪናና ስረታተይ ከም ዝነኣሰኒ ኣማረርኩላ። በዓልቲ ቤተይ ፍሽኽ ብምባል ናብ ከብደይ እናኣመልከተት ስረይ ዘይኮነስ ንኢሱ ኣነ ከም ዝረገድኩ ነገረትኒ። ኣዝየ እየ ገዚፈ። እዛ ካሽ ፍሎው ዝተባህለት ጸወታ ንነፍሲ ወከፍ ተጻዋታይ ብውልቃዊ መልሰ ግብሪ ከም እትህብ ኮይና እያ ተዳልያ። ዕላማኣ ኣማራጺታት ምቕራብ እዩ። ናይ ጃልባ ካርዲ ስሒብካ ናብ ዕዳ እንተ ኣቲኻ፣ እቲ ሕቶ ሕጂ እንታይ ኢኻ ክትገብር ይኸውን። ክንደይ ፋይናንሳዊ ኣማራጺታት ከተውጽእ ትኽእል? ኣስታት 1000 ዝኾኑ ሰባት ነዛ ጸወታ እዚኣ ክጻወቱ ከለዉ ተዓዚበ ኣለኹ። እቶም ቀልጢፎም ካብ መገዲ ድኻታት ዝወጹ ሰባት እቶም ክፈጥር ዝኽእል ፋይናንሳዊ ኣእምሮ ዘለዎም እዮም። ዝተፈላለየ ፋይናንሳዊ ኣማራጺታት ከለልዩ ይኽእሉ። እቶም ነዊሕ ዝወስዱ ሰባት ድማ እቶም ሓይሊ ወፍሪ ዘይርድኦም እዮም። ሃብታማት ፈጠርቲ እዮም። ከም ዝዕወትሎም ዝፈልጡ ሓደገኛ ውሳነታት ድማ ይወስዱ። ካሽ ፍሎው ክጻወቱ ከለዉ ብዙሕ ገንዘብ ዘዋህልሉ ኣለዉ። እንታይ ከም ዝገብርዎ ይጠፍኦም። ዝበዝሑ ካብዞም ሰባት እዚኦም ኣብ ሓቀኛ ህይወቶም እውን ብፋይናንሳዊ መዳይ ዕዉታት ኣይኮኑን። ገንዘብ ከለዎም ኩሉ ሰብ ቀዲምዎም ይኸይድ። ትምህርቲ ቁጽሪ 6፣ ንኽትመሃር ስራሕ፣ ንገንዘብ ኢልካ ኣይትስራሕ። ኣቦይ ንውሕስነት ስራሕ ልዕሊ ዝኾነ ነገር ይሰርዖ ነበረ። ሃብታም ኣቦይ ድማ ንትምህርቲ። ቅድሚ ገለ ዓመታት ምስ ሓንቲ ናይ ሲንጋፖር ጋዜጣ ቃለ መሕትት ኣካይደ ነይረ። እታ መንእሰይ ጋዜጠኛ ኣብ ጊዛኣ መጸት። ቃለ መሕትትና ድማ ቀልጢፉ ጀመረ። ኣብ ሓደ ምቹእ ሆቴል ኮፍ ኢልና ቡን እናሰተና ብዛዕባ እቲ ናብ ሲንጋፖር ዘምጻኒ ጉዳይ ክንዘራረብ ጀመርና። ምስ ዚግ ዚግለር ኣብ ሓደ መድረኽ ክንድይብ መደብ ተታሒዙልና ነበረ። ንሱ ብዛዕባ ድርኺት፣ ኣነ ድማ ብዛዕባ ምስጢር ሃብታማት ከስተምህር ተመደበ። ሓደ መዓልቲ መጻሕፍተይ ከም ናትካ ዝለዓለ ተሸየጥቲ ክኾኑለይ እየ ዝደሊ በለትኒ። ንገለ ካብቲ ኣብ ጋዜጣ እተውጽኦ ዓናቕጽ ፈትየዮ ነበርኩ። ተሪርን ንጹርን ቅዲ ኣጸሓሕፋ እያ ትኽተል። ኣብ ርእሲኡ ዓናቕጻ ኣቓልቦ ኣንበብቲ ናይ ምሓዝ ዓቕሚ ነይርዎ። ጽቡቕ ቅዲ ኣሎኪ። ካብ ሕልምኺ ዘትርፈኪ ዘሎ ደኣ እንታይ እዩ በልክዋ። ስርሐይ ኣብ ዝኾነ ደረጃ በጺሑ ኣይፈልጥን እዩ። ኩሉ ሰብ ኖቨላተይ ጽቡቓት ምዃኖም እዩ ዝነግረኒ። ግን ከኣ ኣብ ዝኾነ በጺሐ ኣይፈልጥን እየ። ስለዚ ኣብ ጋዜጣ ተሓጺረ ተሪፈ ኣለኹ። እንተወሓደ ግን ናብራይ እኣሊ ኣለኹ። እንታይ ትመኽረኒ? በለትኒ። ኣብ ሲንጋፖር ሜላታት መሸጣ እትምህር ቤት ትምህርቲ ዘላቶ ዓርኪ ኣሎኒ። ንዝበዝሓ ዓበይቲ ኮርፖሬሽናት ሲንጋፖር ናይ መሸጣ ስልጠናታት ይህብ እዩ። ኣብኡ ፈትኒ። ተበሪሁኒ መለስኩላ። ዚግ ዚግለር ካብ 1926 ክሳዕ 2012 ፍሉጥ ኣሜሪካዊ በዓል ዋኒን ዝያዳ ብናይ ምንቕቓሕ ጽሑፋቱን መደረታቱን ይፍለጥ። ብዛዕባ መሸጣ ክመሃርሲ ናብ ቤት ትምህርቲ ክኸይድ? ተጸዊጋ ሓተተትኒ። ርእሰይ ብእወንታ ነቕነቕኩ። እዋእ፣ ናይ ብሓቂ? ደጊመ እውን ነቕነቕኩላ። እንታይ ጸገም ኣለዎ? ብገለ ዘቖጣዕኩዋ ኮይኑ ስለ ዝተሰማዓኒ ከንሳሕብ ጀመርኩ። ብስነ ጽሑፍ እንግሊሽ መዓርግ ማስተር ኣሎኒ። ስለምንታይ ብዛዕባ መሸጣ ክመሃር ኢለ ናብ ቤት ትምህርቲ ዝኸይድ? ከይሸይጥ ኢለ እንድየ ሓደ ዝደልዮ ሞያ ዝተማሃርኩ። ሸያጦ ኣይፈትዎምን እየ። ገንዘብ ጥራይ እዮም ዝደልዩ። ስለምንታይ መሸጣ እመሃር? ሳንጣኣ ክትጥርንፍ ጀመረት። ቃለ መሕትትና ኣብቅዐ። ኣብ ጠረጴዛና ናይ ሓንቲ ኣቐዲመ ዘውጻእኩዋ ልዑል መጠን ዝተሸጠት መጽሓፈይ ቅዳሕ ነበረ። ነታ መጽሓፍን ነቲ ዝሓንጠጠቶ ጽሑፋትን ኣልዓልኩዎ። "እዚ ትርእዮ ዶ ኣለኺ?" በልኩዋ ናብቲ ጽሑፍ እናኣመልከትኩ። ናብ ጽሑፋታ ጠመተት። "እንታይ?" በለት ተደናጊራ። ደጊመ ፍልይ ኣቢለ ናብ ጽሑፋታ ኣመልከትኩ። ኣብ ጽሑፋታ ሮበርት ኪዮሳኪ ብሉጽ ሸያጣይ ደራሲ ዝብል ጽሑፍ ነበረ። "ብሉጽ ሸያጣይ እምበር ብሉጽ ደራሲ ኣይኮነን ዝብል ዘሎ" በልኩዋ። ኣድህቦኣ ክስረቕ ኣስተብሃልኩ። "ንፉዕ ደራሲ ኣይኮንኩን፣ ንስኺ ግን ንፍዕቲ ደራሲት ኢኺ። ኣብ ቤት ትምህርቲ ንግዲ ተማሂረ፣ ንስኺ ግን መዓርግ ማስተር ኣሎኪ። ንኽልቲኡ ኣወሃሂድኪ ብልጽቲ ሸያጢትን ብልጽቲ ደራሲትን ክትኮኒ ትኽእሊ ኢኺ።" ቁጥዓኣ ተመልሰ። "ንነብሰይ ናብ ደረጃ ሸያጦ ኣየውርዳን እየ። ከማኻ ዓይነት ሰባት ድርሰት ኣይምልከተኩምን እዩ። ድርሰት ሞያ እዩ። ሞያኻ ግና ንግዲ እዩ። ፍትሓዊ ኣይኮነን።" ዝተረፈ ንብረታ ኣኪባ ብሆቴል ብህዉኽ ኣራግጻ ካብቲ ሆቴል ወጸት። ጽቡቕ ዕድል ኮይኑ፣ ንጽባሒቱ ዝተሓትመ ቃለ መጠይቕና ኣባይ ዝነበራ ቁጥዐ ኣይተንጸባረቖን። ዓለም ብበላሕቲ ክኢላታትን ምሁራትን ሰባት ዝተመልአት እያ። ኣብ ዙርያና ድማ ኣለዉ። ቅድሚ ገለ መዓልታት ማኪናይ ስለ ዝተባለሸወት ናብ ጋራጅ ኣእተኽዋ። እቲ ዝገጠመኒ ብዕድመ ንእስ ዝበለ መካኒክ ኣብ ውሽጢ ሒደት ደቓይቕ ኣዐረያ። ሞተርኣ ብምስማዕ ጥራይ ብልሽታ ፈለጦ። ኣዝየ ተደነቕኩ። ተውህቦ ጥራይ ግን እኹል ኣይኮነን። ናይ ተውህቦ ዘለዎም ሰባት ትሑት እቶት ኩሉ ግዜ'ዩ ዘሰንብደኒ። ኣብ ዓመት ትሕቲ 20,000 ዘለዎም ልዑል ትምህርቲ ዘለዎም በላሕቲ ሰባት እፈልጥ እየ። ሓደ ኣብ ዓውዲ ሕክምና ዝንቀሳቐስ ኣማኻሪ ቁጠባ፣ ሓካይምን ካልኦት ክኢላታት ጥዕናን ብፋይናንሳዊ መዳይ ከም ዝሳቐዩ ኣዕለለኒ። ኣነ ግን ምስ ተመረቑ እቶቶም ዝውሕዝ ይመስለኒ እዩ ነይሩ። እቲ ኣማኻሪ ቁጠባ፣ ካብ ዓቢ ሃብቲ ተትርፎም ሓንቲ ሜላ ጎዲላቶም ኣላ ኢሉኒ። ዝበዝሑ ሰባት ሓንቲ ተወሳኺ ሜላ ጥራይ ብምጽናዕ ንእቶቶም ብዕጽፍታት ከዛይድዎ ይኽእሉ እዮም። ፋይናንሳዊ ፍልጠት ናይ ኣተሓሕዛ ሕሳብ፣ ወፍሪ፣ ዕዳጋን ሕግን ሕዋስ ምዃኑ ኣቐዲመ ገሊጸዮ እየ። ነዘን ኣርባዕተ ሜላታት እንተ ጣሚርካ፣ ገንዘብ ብገንዘብ ምፍጣር ኣዝዩ ቀሊል ይኸውን። እንተኾነ፣ ኣብ ገንዘብ መጺእካ፣ ሰባት ዝፈልጥዎ እንኮ ሜላ ጻዕሪ እያ። ነታ ንእሽቶ ጋዜጠኛ ከም ኣብነት ንውሰዳ። ሜላታት መሸጣን ዕዳጋን እንተ ተጽንዕ፣ እቶታ ብተዓጻጻፊ ምዓበየ። ንመወዓውዒ መሰል ደራስን መሸጣን ዝምልከት ስልጠናታት ትወስድ። ድሕሪኡ ነቲ ናይ ጋዜጣ ስራሕ ገዲፋ ኣብ ትካል መወዓውዒ ትሰርሕ። ደሞዛ ምጎደለ። ብኸመይ ዕዉት መወዓውዒ ተዳሉ ግን ምተምሃረት። ከም ህዝባዊ ርክባት ዝኣመሰሉ ካልኦት ኣገደስቲ ሜላታት እውን ምተምሃረት። ምሸት ምሸትን ቀዳመ ሰንበትን ድማ ኖቬል ኣብ ምጽሓፍ መሕለፈቶ። ነዊሕ ከይጸንሐት ድማ ብልጽቲ ሸያጢት ምኾነት። ነታ ሃብታምን ሕጉስን ክትከውን እንተ ደሊኻ፣ ናብ ቤት ትምህርቲ ኣይትኺድ። "If you want to be rich and happy, don't go to school" እትብል ቀዳመይቲ መጽሓፈይ ምስ ኣዳለኽዋ፣ ሓደ ኣሕታሚ ኣርእስታ ናብ ቁጠባ ትምህርቲ፣ The Economics of Education፣ ክቕይራ ርእይቶ ሂቡኒ። ኣነ ድማ ነቲ ኣሕታሚ፣ ከምኡ ዘርእስታ መጽሓፍ እንተዳልየ፣ ዝሸጠን መጽሓፍቲ ካብ ክልተ ከም ዘይሓልፋ ነገርክዎ። ሓንቲ ንስድራ ቤተይ፣ ሓንቲ ድማ ንትኽ-ትንፋስ ዓርከይ። ንዕኦም እውን ብዘይ ክፍሊት እዩ። እታ ኣነ ዝመረጽክዋ ደፋር ኣርእስቲ ግን ዓቢ ኣቓልቦ ናይ ምርካብ ተኽእሎ ነበራ። ኣነ ደጋፊ ትምህርቲ እየ። ኣብ ምቕያር ስርዓተ ትምህርትና ስለ ዝኣምን ግን ዝበለየ ስርዓተ ትምህርትና ዘደግፍ ምኽንያት የብለይን። ስለዚ ኣብ ቴሌቪዥንን ሬድዮን ከምጽኣኒ ዝኽእል ኣካታዒ ኣርእስቲ መረጽኩ። ሓያሎ ሰባት ዝተጋገኹ መሲልዎም ነይሩ። መጽሓፈይ ግን ብዙሕ ቅዳሓት ሸጠት። ኣብ 1969 ካብ ኣካዳሚ ንግዲ ማሪን ኣሜሪካ ምስ ተመረቕኩ፣ ምሁር ኣቦይ ተሓጎሰ። ኣብ ስታንዳርድ ኦይል ካሊፎርንያ ተቖጸርኩ። ምስ መማህርተይ ኣረኣኢኻ ደሞዘይ ትሑት ነይሩ። ከም ቀዳማይ ናይ ድሕሪ ኮለጅ ስርሐይ መጠን ግን ደሓን ነበረ። ሃብታም ኣቦይ ብዛዕባ ብዙሕ ነገራት ነንኣሽቱ ክትፈልጥ ኣሎካ ይብለኒ ነይሩ። መጀመሪ ደሞዘይ ተወሳኺ ክፍሊታት ደሚርካ ንዓመት 42,000 ዶላር ነይሩ። ስርሐይ ድማ ናይ ሸውዓተ ኣዋርሕ ጥራይ ነበረ። ንዕረፍቲ ዝኸውን ሓሙሽተ ኣዋርሕ ነይሩኒ። ኣብ ክንዲ ሓሙሽተ ኣዋርሕ ዘዕርፍ፣ መርከበይ ሒዘ ናብ ቬትናም ብምኻድ ደሞዘይ ዕጽፊ ክገብሮ ዕድል ነይሩኒ። ኣብ ቅድመይ ብሩህ ዝመስል መጻኢ ነይሩኒ። ኣነ ግን ኣብ ሽዱሽተ ወርሐይ ምብራር ክመሃር ኢለ ናብ ማሪን ኮርፕስ ተጸንበርኩ። ምሁር ኣቦይ ዝሕዞን ዝገብሮን ጠፍኦ። ሃብታም ኣቦይ ግን ኣተባብዓኒ። ኣብ ቤት ትምህርትን ቦታ ስራሕን ዘላ ህብብቲ ኣተሓሳስባ ምምዕባል እትብል እያ። ዝያዳ ገንዘብ ወይ ደረጃ እንተ ደሊኻ ክትምዕብል ኣሎካ። ሓካይም ሞይኦም ናብ ክኢላ ዓጽሚ ወይ ክኢላ ቆልዑ ዘማዕብልሉ ምኽንያት እዚ እዩ። ኣብ ዓቀብቲ ሓሳባት፣ ክኢላታት ስነ ህንጻ፣ ጠበቓታት፣ ኣብረርቲ፣ ካልእ እውን ተመሳሳሊ እዩ። ምሁር ኣቦይ ናይዚ እምነት እዚ ሰዓቢ እዩ ነይሩ። ማዕርግ ዶክተር ምስ ረኸበ ብሓጎስ ዝዓበደሉ ምኽንያት እዚ እዩ። መመሊሶም ትምህርቶም ዘማዕብሉ ሰባት ከም ዝከሓሱ ኩሉ ግዜ ይዛረብ ነበረ። ሃብታም ኣቦይ ግን ኣንጻር እዚ እምነት እዚ ክኸይድ ኣተባብዓኒ። ብዛዕባ ብዙሓት ነገራት ነንእሽተይ ክትፈልጥ ኣሎካ ይብለኒ ነይሩ። ስለዚ'የ ድማ ንሓያሎ ዓመታት ኣብ ሓያሎ ናይ ትካላቱ ክፍልታት ዝዓየኹ። ንሓጺር እዋን ኣብ ክፍሊ ኣተሓሕዛ ሕሳብ ሰራሕኩ። ተሓዚ ሕሳብ ናይ ምዃን መደብ ኣይነበረንን። ምስቶም ክኢላታት ተጸጊዐ ክመሃር ግን ይደሊ ነይሩ። ሃብታም ኣቦይ ዘዘድልየኒ ከም ዝኣሪ ይፈልጥ ነይሩ። ብተወሳኺ፣ ከም መራሒ ኣውቶቡስን ስራሕ ህንጻን፣ ከምኡውን ኣብ ክፍልታት መሸጣን ዕዳጋን ሰራሕኩ። ንዓይን ንማይክን ከዳልወና ስለ ዝደለየ፣ ምስ ናቱ ሰራሕተኛ ባንክታት፣ ጠበቓታት፣ ተሓዝቲ ሕሳብን ደላሎን ኣብ ዘካይዶ ኣኼባታት ክንሳተፍ ገደደና። ብዛዕባ ኩሉ ክፍልታት ንግስትነቱ ነንእሽተይ ክንፈልጥ ደለየ። እቲ ኣብ ስታንዳርድ ኦይል ዝነበረኒ ልዑል ደሞዝ ዝኸፍል ስራሐይ ምስ ገደፍክዎ፣ ምሁር ኣቦይ ኣዝዩ ደንጸዎ። ልዑል ዝደሞዙ፣ ሓያሎ ረብሓታት ዝነበሮ፣ ብዙሕ ናይ ዕረፍቲ ግዜ ዝነበሮን ደረጃ ናይ ምውሳኽ ዕድል ዝነበሮን ስራሕ ክገድፎ ምውሳነይ ክርድኦ ኣይከኣለን። ሓደ ምሸት ስለምንታይ ስራሕ ከም ዝገደፍክዎ ምስ ሓተተኒ፣ ዝፈተንኩ ፈቲነ ከረድኦ ኣይከኣልኩን። ናተይን ናቱን መጎተ ኣይተጋጠመን። ምኽንያቱ መጎተይ ናይ ሃብታም ኣቦይ መጎተ እዩ ነይሩ። ኣቦይ ንውሕስነት ስራሕ ልዕሊ ዝኾነ ነገር ይሰርዖ ነበረ። ሃብታም ኣቦይ ድማ ንትምህርቲ። ምሁር ኣቦይ ሓለቓ መርከብ ክኸውን ዝተምሃርኩ መሲልዎ። ሃብታም ኣቦይ ግን ብዛዕባ ኣህጉራዊ ንግዲ ክፈልጥ ከም ዝተምሃርኩ ይርድኦ ነይሩ። ስለዚ ከም ተምሃራይ ኮይነ ብዓቢ መራኽብ ናብ ናይ ነዳዲ ህዝብን ንብረትን ናብ ርሑቕ ምብራቕ ደቡብ ሰላማዊ ውቅያኖስን በጻሕኩ። እተን ተቐልቀልቲ ሃገራት ዝበሃላ ኣብ ኤስያ ስለ ዝነበራ፣ ሃብታም ኣቦይ ኣብ ሰላማዊ ውቅያኖስ ጸቒጠ ክንቀሳቐስ ኣማኸረኒ። ዝበዝሑ መማህርተይ ማይክ ሓዊስካ ኣብ ኮለጅ ክዓብዱ ከለዉ፣ ኣነ ኣብ ጃፓን፣ ታይዋን፣ ታይላንድ፣ ሲንጋፖር፣ ሆንግ ኮንግ፣ ቪየትናም፣ ኮርያ፣ ታሂኒ፣ ሳሞዋንን ፊሊፒንስን ከይደ ንግድን ህዝባውን ናይ ዋንነት ቅድታትን ባህልን ኣጽንዕ ነበርኩ። ኣነ እውን እዓብድ ነይረ፣ ኣብ ኮለጅ ግን ኣይነበርን። ቀልጢፈ እየ ጎቢዘ። ምሁር ኣቦይ ስለምንታይ ስራሕ ገዲፈ ናብ ማሪን ኮርፖሬት ክጽበር ደልየ ክርድኦ ኣይከኣለን። ኣነ ምብራር ክመሃር ከም ዝደለኹ ነገርክዎ። እቲ ቀንዲ ዕላማይ ግን ሰራዊት ምምራሕ ክመሃር እዩ ነይሩ። ሃብታም ኣቦይ እቲ ዝኸበደ ክፋል ምክያድ ትካላት ንሰባት ምምሕዳር ምዃኑ ገሊጹለይ ነበረ። ንሱ ኣብ ሰራዊት 3 ዓመት ኣሕሊፉ እዩ። እቲ ምሁር ኣቦይ ግን ኣብ ሰራዊት ኣትዩ ኣይፈልጥን። ሃብታም ኣቦይ ከመይ ጌርካ ንሰባት ኣብ ሓደገኛ ኩነታት ትመርሕ ምፍላጥ መዋዳድርቲ ኣልቦ ምዃኑ ነገረኒ። እቲ ቀልጢፍካ ትመሃሮ መሪሕነት እዩ። ንፉዕ መራሒ እንተዘይኮንካ ብድሕረኻ ተኲሶም ክቐትሉኻ እዮም በለኒ። ኣብ 1973 ምብራር እናፈተኽዎ ገዲፈዮ ካብ ቪየትናም ተመለስኩ። ኣብ ኮርፖሬሽን ዚሮክስ ስራሕ ተጸንበርኩ። ንሓንቲ ምኽንያት ኢለ እየ ኣትየዮ። ነቲ ብሰንኪ ሕፍረተይ ዝፈርሖ ዝነበርኩ መሸጣ ክስዕሮ። ሃብታም ኣቦይ ተሓጎሰ። ምሁር ኣቦይ ግን ውርደት ተሰምዖ። ምሁር ስለ ዝነበረ ንሸያጦ ከም ትሕቲኡ ይሪኦም ነበረ። ኣብ ዚሮክስ ማዕጾ እናኳሕኳሕካ ኣሉታዊ መልሲ ምጉሳም ክሳዕ ዝለምዶ ማለት ን4 ዓመታት ሰራሕኩ። ካብቶም ዝበለጹ ሓሙሽተ ሸያጦ ምስ ኮንኩ ስራሐይ ገደፍክዎ። ጽቡቕ ስራሕ ኣብ ጽቡቕ ትካል ገዲፈ ንቕድሚት ገጸይ ጠመትኩ። ኣብ 1977 ቀዳመይቲ ትካለይ ኣቖምኩ። ካብቲ ሃብታም ኣቦይ ዝመሃረንን ባዕለይ ዝቐሰምክዎን ተመኩሮይ ኣሃብቲመ ነበርኩ። ቀዳመይቲ ፍርያተይ ብናየለንን ቨልክሮንን ዝተሰርሐ ማሕፉዳታት ኣብ ርሑቕ ምብራቕ ኣስሪሐ ኣብ ኒውዮርክ ናብ ዝተደኮነ ቤት መኽዘን ኣምጽኦ ነበርኩ። ስሩዕ ትምህርተይ ስለ ዝወዳእኩ ግብራዊ ተመኩሮይ ክፍትን ተዳለኹ። እንተ ወዲቐ ከም ዝጥፍሽ እፈልጥ ነበርኩ። ሃብታም ኣቦይ ቅድሚ 30 ዓመት ዕድሜኻ ምጥፋሽ ዝሓሸ ከም ዝኾነ ይዛረብ ነበረ። ንኽትሓዊ ግዜ ኣለካ ኢሉ መኸረኒ። ድሮ 30 ዓመት ዝመላእኩላ ዕለት ድማ ቀዳመይቲ ጽዕነተይ ካብ ኮርያ ነቐለት። ሎሚ እውን ኣህጉራዊ ንግዲ ኣካይደ እየ። ሃብታም ኣቦይ ከም ዘማኸረኒ ድማ ነተን ዝቕልቀላ ዘለዋ ሃገራት ክንጥቀመለን እየ ዝፍትን። ኣብ ደቡብ ኣሜሪካ፣ ኤስያ፣ ኖርወይን ሩስያን እትወፍር ትካል ኣላትኒ። ሰራሕተኛ ንድኻ ብቑሩብ እዩ ዝበልጾ እትብል ዝበለየት ብሂል ኣላ። እዛ ብሂል እዚኣ ንሚልዮናት ሰባት እትምልከት ኮይና እያ ትስምዓኒ። ቤት ትምህርቲ ንፋይናንሳዊ ፍልጠት ከም ፍልጠት ኣይትሓስቦን እያ። ስለዚ ዝበዝሑ ሰራሕተኛታት ንላዕሊ ኣይጥምቱን እዮም። ዕድኦም ንክኸፍሉ ጥራይ ይሰርሑ። ሰራሕተኛታት ዘየስግጎም መጠን ስራሕ ይሰርሑ፣ ኣስራሕቲ ድማ ንሰራሕተኛታት ዘየቕሕር መጠን ይኸፍሉ እትብል ብሂል እውን ኣላ። ናይ ብዙሓት ትካል ደሞዝ እንተ ተዓዚብና፣ እዚኣ ብሂል እዚኣ እውን ገለ ሓቅነት ከም ዘለዋ ክነስተብህል ንኽእል ኢና። ዝበዝሑ ሰራሕተኛታት ነቲ ውሑስ ስራሕ ሕዝ ዝብል ትምህርቲ ስለ ዘተግብሩ፣ ንቕድሚት ኣይስጉሙን እዮም። ነቲ ንሓጺር እዋን ዝጠቕሞም፣ ኣብ ነዊሕ እዋን ግን ዝሃስዮም ደሞዝን ረብሓታትን ጥራይ እዮም ዝርእዩ። ንመንእሰያት ዝሕዝዎ ስራሕ ብትምህርታዊ እምበር ብኽፍሊታዊ መዳይ ከይርእይዎ እመክር። ቅድሚ ኣብ መገዲ ድኻታት ምስጣምኩም ክትፈልጥዎ ዘድልየኩም ሙያታት ፈትሹ። ሰባት ሓንሳብ ኣብቲ ናይ ምኽፋል ዕዳ ህይወት ምስ ኣተዉ፣ ኣብ ሓንቲ ዕንክሊል እዮም ዝጎዩ። ንሳቶም ይጎዩ፣ ጽባሕ ንግሆ ቁሊሕ እንተበሉ ድማ ገና ካብታ ጋምብያ ከም ዘይወጹ ይርእዩ። ኣብታ ጀሪ ማጓየር ዘርእስታ ናይ ቶም ክሩዝ ፊልም ሓያሎ ጽቡቓት ዘረባታት ኣለዋ። ሓንቲ ኣብሊጸ ዝፈትዋ ዘረባ ኣላ። ቶም ክሩዝ ካብቲ ትካል እናወጸ ዝዛረባ እያ። ምስ ተሰጎገ፣ ንምልእቲ ትካል "ምሳይ ትኸይድ ኣሎ ድዩ?" ኢሉ ይሓታ። ኩሎም የጽቅጡ። ሓንቲ ሰበይቲ ጥራይ ትምልሰሉ። "ኣነ ምኸድኩ፣ ግን ድሕሪ 3 ወርሒ ደረጃ ክውስኽ እየ" ኢላቶ። ኣብ ብምልእታታ ፊልም ከምዚኣ ገይራ ንሓቀኛ ኩነታትና እትገልጽ ዘረባ የላን። እቶም ህይወቶም ኣብ ምኽፋል ዕዳ ዘሕልፍዎ ሰባት ዝጥቀሙላ ዘረባ እያ። ምሁር ኣቦይ ንወሰኽ ደሞዝ ዓመት መጸ ብሃንቀውታ ይጽበ ምንባሩ እፈልጥ እየ። ዓመት መጸ ድማ ይሓርቕ ነይሩ። ስለዚ ናብ ቤት ትምህርቲ ተመሊሱ ደሞዙ ከበርኽ ተወሳኺ ትምህርትታት ወይ ስልጠናታት ይመሃር ነበረ፣ ግን ኣይሰልጦን። ሰባት እዚ ኩሉ ጻዕሮም ኣበይ ከም ዘብጽሖም እንተ ዝሓስቡ ደስ ምበለኒ። መጻኢ እንታይ ሒዙ ኣሎ? ኣብታ ሕልሚ ጦሮታ እትብል መጽሓፍ ክሬግ ኤስ ካርፐል ከምዚ ኢሉ ጽሒፉ ኣሎ። ናብ ሓንቲ ኣብ ጉዳይ ጦሮታ እተማኽር ዓባይ ሃገራዊት ትካል በጺሐ ምስ ኣካያዲ ዳይሬክተር ተራኸብኩ። እታ ትካል ኣብ ላዕለዋይ ጽፍሕታት ንዝሰርሑ ኣካየድቲ ስራሕ ህቱር ጦሮታ ኣብ ምቕራብ እያ እትነጥፍ። ነታ ዳይሬክተር እቶም ናይ ጸግዒ ቤት ጽሕፈት እውን ዘይብሎም ሰራሕተኛታት ከመይ ዓይነት ጦሮታ ክጽበዩ ኣለዎም ምስ ሓተትክዋ፣ ምትእምማን ዘለዎ ክምስታ ኣሰንያ ጥይት ኢላ መሊሳትለይ። ናይ ምንታይ ጥይት? ሓተትክዋ። መንበሪ ዝኾኖም ገንዘብ ከም ዘይብሎም ምስ ረኣዩ፣ ርእሶም መበተኒ ትኾኖም ጥይት። ድሮ ድሮ ኣብ ሓያሎ ሃገራት ዘለዋ ሆስፒታላት ከም መን ይመውት መንከ ይነብር ዝኣመሰለ ከቢድ ውሳነታት ከሕልፋሉ ኣብ ዘለወን ግዜ በጺሐን ኣለዋ። እዚ ውሳነታት እዚ ድማ ኣብ ዕድመን ዝውንንዎ ገንዘብን ናይቶም ሕሙማት ተመርኲሰን እየን ዘሕልፍኦ። እቲ ሕሙም ዓቢ እንተኾይኑ፣ ዝበዝሐ ግዜ እቲ ካብኡ ዝንእስ ሰብ ሕክምናዊ ሓገዝ ይግበረሉ። እቲ ዝዓበየን ዝደኸየን ናብ መወዳእታ ናይቲ መስርዕ ይስደድ። ልክዕ ከምቲ ሃብታማት ብገንዘቦም ብሉጽ ትምህርቲ ዝረኽቡ፣ ብገንዘቦም ድማ ህይወቶም የድሕኑ። ስለዚ ሰራሕተኛታት ናበይ ይኸዱ ከም ዘለዉ ከይሓሰቡ ናብ መጻኢ ከቋምቱ የብሎምን። ተወሳኺ ገንዘብ ምስ ከእትዉ ዝደልዩ ሰባት ክዛረብ ከለኹ ንነዊሕ ክጥምቱ እየ ዝመኽሮም። ንገንዘብን ውሕስነትን ኢሎም ክሰርሑ ጥራይ ዘይኮነስ ካልእ ክእለት ክመሃሩ እየ ዝመኽሮም። ናይ መሸጣ ሜላታት ክመሃሩ እንተደልዮም ኣብ ዓውዲ መሳልል ዕዳጋ፣ ማልቲ ሌቨል ማርኬቲንግ፣ ክጽንበሩ እየ ዝመኽሮም። ገለ ትካል ጽቡቕ ናይ ስልጠና መደባት ኣለወን። ሰባት ኣብ መሸጣ ንኸጋጥሞም ዝፈርሕዎ ውድቀትን ንጽገትን ክብድህዎ ምስ ዝደልዩ ካብዚ ስልጠና እዚ ሓገዝ ክረኽቡ ይኽእሉ እዮም። ኣብ ነዊሕ እዋን ካብ ገንዘብ ንላዕሊ ትምህርቲ ይበልጽ። ነዚ ርእይቶታት እዚ ክህቦም ከለኹ፣ እዝስ ድኻም እዩ፣ ወይ ኣነ ዝፈትዎ ጥራይ እየ ክገብር ዝደሊ ዝብል መልስታት እረክብ። እዚ ድኻም እዩ ንዝብል እሞ፣ 50 ሚእታዊት ናይ እቶትካ ንመንግስቲ እናሃብካ ምንባር ዶ ይሕሸካ? እብሎም። ነቶም ካልኦት ድማ፣ ጂምናዝየም ምኻድ ኣየብህገንን እዩ፣ ጥዕናይ ክሕሉ ስለ ዝደሊ ግን እኸይድ እየ ይብሎም። ዝኣረገ ከልቢ ሓድሽ ነገር ክመሃር ኣይክእልን እዩ እትብል ብሂል ቁሩብ ሓቅነት ኣለዋ ይመስለኒ። ለውጢ ዘይለመደ ሰብ ክልወጥ ከቢድ እዩ። ነቶም ሓድሽ ነገራት ክትመሃሩ ተቐሪብኩም ዘለኹም ግን ከምዚ እብለኩም። ህይወት ልክዕ ከም ናይ ጂምናዝየም ምኻድ እያ። እታ ኣቐንዛዊ ዝበሃል ክፋል ድማ ክትከይድ ምውሳን እዩ። ንዓኡ ምስ ሓለፍካዮ ግን ቀላል እያ። ናብ ጂምናዝየም ቅድሚ ምኻደይ ኩሉ ግዜ እየ ዝፈርሕ። ኣትየ ምስ ጀመርኩ ግን ንፍርሐይ ኣይዝክሮን እየ። ወዲኤ ገዛይ ክኸይድ ከለኹ ድማ ኣብኡ ብምውዓለይ ኣዝየ እሕጎስ። ሓድሽ ትምህርቲ ክመሃር ኣይደልን እየ፣ ነቲ ዘሎኒ ግን ከማዕብሎ እየ ትብል እንተ ኾይንካ ግን፣ እትሰርሓላ ትካል ኣብ ማሕበር ዝተጠርነፈት ምዃና ኣረጋግጽ። ማሕበራት ዕዮ ንክኢላታት ክዕቁባ እየን ቆይመን። ምሁር ኣቦይ ምስ ኣመሓዳሪ ክፍለ ሃገርና ምርድዳእ ምስ ሰኣነ፣ ኣቦ መንበር ማሕበር መምህራን ሃዋይ ኮይኑ። ስርሑ ኣዝዩ ከቢድ ምንባሩ ድማ ነገረኒ። ሃብታም ኣቦይ ግን ትካላቱ ኣብ ማሕበራት ከይኣትዋ ክቃለስ እዩ ህይወቱ ኣሕሊፍዎ። ተዓዊቱ ድማ። ናይ ክልቲኦም ወገናት ጥቕሚ ስለ ዝረኣየኒ፣ ሓደ ወገን ክሕዝ ኣይደልን እየ። ከምቲ ኣብ ቤት ትምህርትኻ ዝተምሃርካዮ ብዓውድኻ ኣብ ዝለዓለ ደረጃ እንተ በጺሕካ፣ ኣብ ማሕበራት ተጠርነፍ። ንኣብነት፣ ኣነ በቲ ናይ በረራ ሞያይ እንተ ዝቕጽል ነይረ፣ ሓያል ማሕበር ኣብረርቲ ክረክብ ምፈተንኩ። ምኽንያቱ፣ ህይወተይ ንሓደ ኢንዳስትሪ ጥራይ ዝጠቅም ክእለት ኣብ ምምሃር እየ ወፍየያ። ካብቲ ኢንዳስትሪ እንተ ዝወጽእ፣ ዝተምሃርክዎ ክእለታት ኣብ ካሊእ ኢንዳስትሪ ጥቕሚ ኣይምሃለዎን። ንዓመት 150,000 ዶላር እናተኸፍለ፣ ኣብ ዓመት ኣሽሓት ሰዓታት ዝሰርሕ ኣብራሪ፣ ንደሞዙ ዝዳረግ ናይ ምምህርና ስራሕ ኣይምረኸበን። ምኽንያቱ፣ ናይ ምብራር ክእለት ኣብ ምምህርና ኣገደስቲ ኣይኮኑን። ክምህር ከለኹ፣ ካብ ማክዶናልድ ዝበልጽ ሃምበርገር ክኽሽን ዝኽእል ኣለኩም ድዩ ኢለ እሓቶም እሞ፣ ዳርጋ ኩሎም ተምሃሮይ ኢዶም ሓፍ የብሉ። እሞ ከመይ ገይሩ ደኣ ማክዶናልድ ልዕሌኹም የእቱ ኣሎ ድማ እብሎም። እቲ መልሲ ርዱእ እዩ። ማክዶናልድ ኣብ ንግዲ ንፉዕ እዩ። ሓያሎ ክኢላታት ድኻታት ዝኾኑሉ ምኽንያት ድማ፣ ጥዕምቲ ሃምበርገር ክኽሽኑ እናኸኣሉ ክሸጥዋ ዘይክእሉ ምዃኖም እዩ። ሓደ ኣብ ሃዋይ ዝነብር ዓርኪ ኣሎኒ። ደሓን ዝኾነ እቶት ዘለዎ ንፉዕ ስነ ጥበበኛ እዩ። ሓደ መዓልቲ ናይ ኣዲኡ ጠበቓ ደዊላ፣ ኣዲኡ 35,000 ዶላር ከም ዘውረሰቶ ሓበረቶ። ጠበቓን መንግስትን እጃሞም ወሲዶም ካብ ጤሳ ዘትረፍዎ መጠን እዩ። ዓርከይ ብገለ ካብዚ ገንዘብ ገይሩ ከወዓውዕ ሓሰበ። ድሕሪ ክልተ ኣዋርሕ ሓያሎ ሃብታማት ኣብ ዘንብብዎ ዓባይ መጽሔት ናይ ምሉእ ገጽ መወዓውዒ ኣውጽኣ። እቲ መወዓውዒ ንሰለስተ ኣዋርሕ ቀጸለ። ካብቲ መወዓውዒ ዝኾነ መልሲ ኣይረኸበን። ኩሉ ውርሻ ድማ ተጠረሸ። ሕጂ ድማ ነታ መጽሔት ጽቡቕ ገይራ ዘየወዓወዓትለይ ብምባል ክኸሳ ይደሊ ኣሎ። እዚኣ ሓንቲ ኣብነት ናይ ሓደ ጥዕምቲ ሃምበርገር ክሰርሕ እምበር ክሸይጥ ዘይክእል ሰብ እያ። እንታይ ከም ዝተምሃረ ምስ ሓተትክዎ፣ እታ እንኮ መልሱ፣ ኣወዓዋዕቲ ሰረቕቲ እዮም ነበረት። ብዛዕባ መሸጣን ዕዳጋን ስልጠና ክወስድ ዝደሊ እንተኾይኑ ሓተትክዎ። ግዜይን ገንዘበይን ከጥፍእ ኣይደልን እየ በለኒ። ዓለም ብድኻታት ክኢላታት ዝተመልአት እያ። ብሰንኪ ሕጽረት ፋይናንሳዊ ፍልጠት፣ ካብቲ ዝግብኦም ኣጸቢቑ ዝትሕት እቶት ኣለዎም። ጥዕምቲ ሃምበርገር ኣብ ምስራሕ እምበር፣ ንዓኣ ኣብ ምሻጥን ምቕራብን ኣየድህቡን እዮም። ማክዶናልድ እቲ ዝበለጸ ሃምበርገር ኣይሰርሕን ይኸውን። ተራ ሃምበርገር ኣዳሊኻ ኣብ ምሻጥ ግን እቲ ዝበለጸ እዩ። ድኻ ኣቦይ ትምህርተይ ከማዕብል ይደሊ ነይሩ። ዝያዳ ክኽፈል ስለ ዝደለየኒ እዩ። ኣመሓዳሪና ኣብ ትሕቲ መንግስቲ ክሰርሕ ከም ዘይክእል ምስ ነገሮ፣ ከይተረፈ ምሁር ኣቦይ ትምህርተይ ከማዕብል ይመኽረኒ ነይሩ። ምሁር ኣቦይ ኣቦ መንበር ማሕበር መምህራን ምስ ኮነ ድማ፣ ምሁራት ዝያዳ ዕቑባን ረብሓታትን ንኽረኽቡ ክሰርሕ ጀመረ። ብዙሕ ግዜ ተኻቲዕና ኢና። ኣብ ማሕበራት ምጥርናፍ ብሰንኪ ልዑል መጠን ትምህርትኻ ብምዕባል ከም ዝመጽእ ድማ ተሰማሚዕና ኣይንፈልጥን። ዝያዳ እናተማሃርካ ክትከይድ ከለኻ፣ ዝያዳ ከም እትእሰርን ዝያዳ ኣብታ ትምህርቲ እቲኣ ከም እትምርኮስን ኣይትግንዘብን። ሃብታም ኣቦይ ኣነን ማይክን ነብስና ክነዳሉ መኸረና። ሓያሎ ኮርፖሬሽናት እውን ከምኡ እየን ዝገብራ። ትምህርቲ ዝወደአ ንፉዕ መንእሰይ ተምሃራይ ንግዲ ይረኽባ እሞ፣ ኣብ መጻኢ እቲ ተምሃራይ ናይታ ኮርፖሬሽን መራሒ ንክኸውን የዳልዎ። እዞም ንፉዓት መንእሰያት እዚኦም ኣብ ሓንቲ ዓውዲ ኣይኣርጉን እዮም። ንኹሉ ክፋላት ንግዲ ክመሃሩ ተባሂሉ ካብ ክፍሊ ናብ ክፍሊ እዮም ዝናጠሩ። ሃብታማት ንደቆም ወይ ንደቂ ካልኦት ካብ ምምዕባል ኣዕሪፎም ኣይፈልጡን። ብኸምዚ መገዲ ድማ እቶም ቆልዑ ንኹሉ ናይቲ ዋኒን ኣሰራርሓን ናይተን ክፍልታት ምትእስሳርን ይፈልጡ። ንናይ ኣቦታትና ወለዶ ካብ ትካል ናብ ትካል ምንጣር ጌጋ ነይሩ። ሎሚ ግን ብኣንጻሩ ኮይኑ ኣሎ። ኣብ ክንዲ ትምህርትኻ ምምዕባል፣ ካብ ትካል ናብ ትካል ምንጣር ዝሓሸ ካብ ኮነ፣ ኣብ ክንዲ ምምእራር ድማ ምምሃር ይሓይሽ። ኣብ ሓጺር እዋን ሒደት ትእቱ ትኸውን፣ ኣብ ዝተናውሐ ግን ዓቢ ሃብቲ ኮይኑ ይመጻካ። እቶም ኣዝዮም ኣገደስቲ ዝበሃሉ ክእለታት መሸጣን ዕዳጋን እዮም። ክትሸይጥ ምኽኣል ማለት ምስ ዓሚል፣ ሰራሕተኛ፣ ሓላፊ፣ መጻምድቲ ወይ ቆልዓ ክትረዳዳእ ምኽኣል ማለት ስለ ዝኾነ፣ መሰረታዊ ክእለት ዓወት እዩ። ከም ምጽሓፍን ምዝራብን ምርድዳእን ዝኣመሰሉ ናይ መራኸቢ ክእለታት ንዓወት ኣዝዮም ኣገደስቲ እዮም። ብወገነይ ነዚ ክእለት እዚ ስልጠናታት እናወሰድኩ፣ ትምህርታውያን ካሴታት እናሰማዕኩ ቀጻሊ ከማዕብሎ እየ ዝፍትን። ከምቲ ዝበልክዎ፣ ምሁር ኣቦይ ዝያዳ እናነፍዐ ብዝኸደ ጻዕሩ እናወሰኸ ኸይዱ። ዝያዳ እናማዕበለ ኣብ ዝኸደሉ ድማ ዝያዳ እናተኣሰረ ኸደ። ዋላ እኳ ደሞዙ እንተዛየደ፣ ምርጫታቱ ወሓደ። ካብ መንግስቲ ምስ ተፋነወ፣ ብሞይኡ መጺኻ ክሳዕ ክንደይ ሰንኮፍ ከም ዝነበረ ፈሊጡ። ልክዕ ከምቲ ፕሮፌሽናላት ኣትሌታት ሃንደበት ክጉድኡ ከለዉ ወይ ድማ ኣሪጎም ጸወታ ከቋርጹ ከለዉ ማለት እዩ። ነቲ ሓደ እዋን ልዑል መጠን ዝኸፍሎም ዝነበረ ደረጃኦም ይስእንዎ። ከናብሮም ዝኽእል ክእለታት ድማ ሒደት እዩ። ምሁር ኣቦይ ድማ ስርሑ ምስ ከሰረ እዩ ምስ ማሕበራት ዝተጸግዐ። ማሕበር ከተርብሖ ከም እትኽእል ፈሊጡ። ሃብታም ኣቦይ ንዓይን ንማይክን ብዛዕባ ብዙሕ ሒደት ክንፈልጥ እዩ ዝመኽረና ነይሩ። ምስ ካባና ዝበልሑ ሰባት ክንሰርሕን በላሕቲ ከም ጉጅለ ኣኪብና ከነስርሖምን መሃረና። ሎሚ ንዓመት ኣማኢት ኣሽሓት ዶላር ዘእተዉ መምህራን ነበር እፈልጥ እየ። እቲ ምኽንያት ኣብ ዓውዶምን ኣብ ካልእ ክእለታት ክእለቶም ስለ ዘማዕበሉ እዩ። ክመሃሩ ይኽእሉ፣ ኣብ ዕዳጋ ወፂኦም ድማ ክሸጡ ይኽእሉ። ካብ መሸጣን ዕዳጋን ንላዕሊ ዘገድሱ ክእለታት ዘለዉ ኣይመስለንን። ብዝያዳ ሰባት ኣሉታዊ መልሲ ስለ ዝፈርሑ፣ እዘን ዓውድታት እዚአን ንኽመሃርወን ይኸብድኦም እየን። ናይ ዝርርብ ምርዳእን ኣሉታዊ ፍርሕኻ ናይ ምቁጽጻርን ክእለትካ እናዓበየ እንተኸይዱ፣ ህይወት እናቐለለት እያ ትኸይድ። ነታ ብልጽቲ ሸያጢት ክትከውን እትደሊ ጋዜጠኛ ዝሃብኳ ምኽሪ እየ ክበኩም ዝደሊ። ብቴክኒካዊ መዳይ ምምዕባል ናቱ ሓይልታትን ድኽመታትን ኣለዎ። በላሕቲ ብጾት ኣለውኒ። ምስ ካልኦት ከምኦም ሰባት ጽቡቕ ክረዳድኡ ስለ ዘይክእሉ ግን እቶቶም ዘደንግጽ እዩ። ንሓንቲ ዓመት ዝኣክል ብዛዕባ መሸጣ ክመሃሩ እየ ዝመኽሮም። ወላ ሓንቲ እውን እንተዘየእተዉ ናይ ዝርርብ ክእለቶም ግን ምማዕበለ። እዚ ድማ መዳርግቲ ኣልቦ እዩ። ኣብ ርእሲ ንፉዓት ምዃንና፣ ንፉዓት መምህራን፣ ሸያጦ ዕዳገኛታት ክንከውን ኣሎና። ናይ ብሓቂ ሃብታም ክንከውን እንተ ኾይንና፣ ክንህብን ክንቅበልን ኣሎና። ኣብ ፋይናንሳዊ ወይ ሞያዊ ሽግር መጺእና ድማ ናይ ምሃብን ምቕባልን ጸገም ኣሎ። ንፉዓት ተምሃሮ ወይ ድማ ንፉዓት መምህራን ስለ ዘይኮኑ ዝደኽዩ ሓያሎ ሰባት እፈልጥ እየ። ክልቲኦም ኣቦታተይ ለጋሳት እዮም ነይሮም። ክልቲኦም ብመገዲ ምምህርና ይልግሱ ነይሮም። ዝያዳ ክህቡ ከለዉ ዝያዳ ይቕበሉ ነይሮም። ኣብ መንጎ ክልቲኦም ዝነበረ ዓቢ ፍልልይ ግን ገንዘብ ኣብ ምሃብ እዩ ነይሩ። ሃብታም ኣቦይ ብዙሕ ገንዘብ ይልግስ ነይሩ። ናብ ቤተ ክርስቲያናት፣ ግብረ ሰናያት፣ ትካል ረድኤቱን። ገንዘብ ክመጸካ እንተኾይኑ ገንዘብ ክትህብ ከም ዘለካ ይፈልጥ ነይሩ። ናይ ዝበዝሑ ሃብታማት ስድራ ቤት ምስጢር ልግሲ ገንዘብ እዩ። ስለዚኦም ድማ ከም ትካል ረድኤት ፎርድን ትካል ረድኤት ሎክፍረንን ዝኣመሰሉ ትካላት ዘለዉ። እዘን ትካላት እዚአን ዘለወን ሃብቲ ኣበርኪተን ክልግስኦ ዝተመስረታ እየን። ምሁር ኣቦይ ተወሳኺ ገንዘብ እንተረኺበ ክልግስ እየ ይብል ነይሩ። ተወሳኺ ገንዘብ ግን ኣይነበሮን። ኣብ ክንዲ ሕጊ ገንዘብ ዘተግብር ዝያዳ ገንዘብ ንኽረክብ ይጽዕር ነይሩ። ሃብ ክትረክብ ዘይኮነስ ተቐበል ክትህብ ይብል ነይሩ። ኣብ መደምደምታ ኣነ ናይ ክልቲኦም ኣቦታተይ ወሲደ። ሓደ ወገነይ ገንዘብ ብገንዘብ ምፍጣር ዝፈቱ ምሉእ ርእሰ ማለኛ ክኸውን ከሎ፣ እቲ ካልኣይ ወገነይ ድማ እቲ ኣብ መንጎ ድኻታትን ሃብታማትን እናገፍሐ ዝመጽእ ዘሎ ጋግ ዘሕስቦ ሓላፍነታዊ መምህር እዩ። ናይዚ እናገፍሐ ዝመጽእ ዘሎ ጋግ ቀንዲ ተሓታቲ ድማ ጥንታዊ ስርዓተ ትምህርትና እዩ ምበልኩ። ምዕራፍ 7፣ ዕንቅፋታት ምስጋር። ኣብ መንጎ ሃብታማትን ድኻታትን ዘሎ ቀዳማይ ፍልልይ ንፍርሒ ብኸመይ ይገጥምዎ እዩ። ፋይናንሳዊ ፍልጠት ምስ ወነንካ እውን ዕንቅፋት ከጋጥሙኻ ይኽእሉ እዮም። ንፋይናንሳዊ ፍልጠት ዘለዎም ሰባት ካብ ምውናን ብርኩት ጸጋታት ከትርፍኦም ዝኽእላ ሓሙሽተ ዕንቅፋታት ኣለዋ። እተን ሓሙሽተ ዕንቅፋታት እዚአን ዝስዕባ እየን። ቀዳማይ ፍርሒ፣ ካልኣይ ጥርጣረታት፣ ሳልሳይ ትህኪት፣ ራብዓይ ሕማቕ ልምድታት፣ ሓምሻይ ትዕቢት። ገንዘብካ ከይትኸስር ዘሎካ ፍርሒ። ገንዘብ ምኽሳር ዝፈቱ ሰብ ኣጋጢሙኒ ኣይፈልጥን እዩ። ገንዘብ ከሲሩ ዘይፈልጥ ሃብታም ድማ ኣጋጢሙኒ ኣይፈልጥን። ገንዘቦም ኣብ ወፍሪ ከሲሮም ዘይፈልጡ ኣዝዮም ብዙሓት ድኻታት ግን ኣጋጢሞምኒ ኣለዉ። ኣብ ኩሉ ሰብ ፍርሒ ገንዘብካ ምኽሳር ኣሎ፣ ወላ እውን ኣብ ሃብታማት። እዚ ሽግር እዚ ፍርሒ ዘይኮነስ ነቲ ፍርሒ ከመይ ጌርካ ትገጥሞ እዩ። ኣብ ህይወትና እቲ ኣገዳሲ ነገር ከመይ ጌርና ንውድቀት ንገጥሞ እዩ። እዚ ኣብ ገንዘብ ጥራይ ዘይኮነስ ኣብ ኩሉ መዳይ ህይወትና ሓቂ እዩ። ኣብ መንጎ ሃብታማትን ድኻታትን ዘሎ ቀዳማይ ፍልልይ ድማ ነዚ ፍርሒ እዚ ብኸመይ ይገጥምዎ እዩ። ኣብ ገንዘብ መጺእካ ጀራቕ ክትከውን ኣየሕፍርን እዩ። ሃብታም ንኽትከውን ተስፋ የብልካን ማለት ኣይኮነን። ኩልና ጀጋኑ እንኾነሉ መዳይ ኣሎ፣ ፈራሓት እንኾነሉ እውን ኣሎና። በዓልቲ ቤት ዓርከይ ናይ ክፍሊ ህጹጽ ረድኤት ነርስ እያ። ደም እንተ ርእያ ንኽትሰርሕ ትጓየ፣ ወፍሪ እንተልዒልና ግን ትሃድም። ኣነ ደም እንተ ርእየ ይወድቕ እየ። ሃብታም ኣቦይ ብዛዕባ ፎብያ መጠኑ ዝሓለፈ ፍርሒ ክዛረብ ከሎ፣ ገለ ሰባት ካብ ኣትማን ይፈርሑ፣ ገለ ድማ ገንዘቦም ከይከስሩ ይፈርሑ። ኩሉ ግን ፎብያ እዩ ይብል ነይሩ። ዘምጽኣ ፍታሕ ድማ እዚኣ ነበረት። ሓደጋን ጭንቀትን ትጸልእ እንተ ኾይንካ፣ ብንእሽቶኻ ጀምር። ስለዚ እየን ባንክታት ገና ብንእሽቶኻ ከለኻ ምውህላል ክትላመድ ዝመኽራ። ካብ ብንእሽቶኻ እንተ ጀሚርካ፣ ሃብታም ክትከውን ቀሊል እዩ። ብዕምቆት ክዛረበሉ ኣይደልይን እየ፣ ግን ኣብ መንጎ ወዲ 20 ከሎን ወዲ 30 ከሎን ምውህላል ዝጅምር ሰብ ናይ ሰማይን ምድርን ፍልልይ ኣሎ። ወለድ ዓለምና ካብ ዝረኣየቶ ድንቅታት ሓደ ምዃኑ እዩ ዝዝረብ። ንኣብነት፣ ከተማ ኒውዮርክ ብ24 ዶላር እያ ተዓዲጋ። እቲ 24 ዶላር ተዋፊሩ ናይ 8 ሚእታዊት ዓመታዊ ወለድ እንተ ዝግበረሉ፣ እተን 24 ዶላር ኣብ 1995 ናብ 28 ትሪልዮን ዶላር ምሰሰና ነይረን። እዚ ገንዘብ እዚ ድማ ብናይ ሕጂ ዋጋታት ጤሳ ከተማታት ኒውዮርክን ብዙሕ ክፍሊ ሎስ ኣንጀሎስን ክዕድግ ምኸኣለ። ብዙሕ ዝተረፈ ግዜ እንተዘይብልካን ቀልጢፍካ ጥሮታ ክትወጽእ እንተ ደሊኻንከ፣ ገንዘብ ናይ ምኽሳር ፍርሕኻ ብኸመይ ትገጥሞ? ድኻ ኣቦይ ብዛዕባ እዚ ጉዳይ ክዛረብ ስለ ዘይደሊ ኣልዒልዎ ኣይፈልጥን። ሃብታም ኣቦይ ግን ከም ወዲ ቴክሳስ ክሓስብ መኺሩኒ። ኣነ ቴክሳሳውያን ሰባት እፈቱ እየ። ኣብ ቴክሳስ ኩሉ ነገር ዓቢ እዩ። ደቂ ቴክሳስ ክዕወቱ ከለዉ ብዓቢ መጠን እዮም ዝዕወቱ፣ ክኸስሩ ከለዉ ድማ ከምኡ። ምኽሳር ይፈትዉ? ሓተትኩ። ከምኡ ማለተይ ኣይኮንኩን። ምኽሳር ዝፈቱ ሰብ የሎን። ኣነ ብዛዕባ እቲ ደቂ ቴክሳስ ኣብ ሓደጋ፣ ዓወትን ውድቀትን ዘለዎም ኣረኣእያ እየ ዝዛረብ ዘለኹ። ህይወት ብኸመይ ከም ዝገጥምዋ እየ ዝነግረካ ዘለኹ። ብዓቢ መገዲ እዮም ዝገጥምዋ። ከምዞም ኣብ ጉዳይ ገንዘብ መጺኦም ዝደቁ ደቂ ከባቢና ኣይኮኑን። ካብዞም በዓል ድኳን ሳንቲም ኣጉዲሉ ማልስ ክህቡ ከሎ ዘማርሩ ደቂ ከባቢና ኣይኮኑን። ሃብታም ኣቦይ ምግላጹ ቀጸለ። ንዓይ ዝስሕበኒ ኣተሓሳስባ ናይ ደቂ ቴክሳስ እዩ። ክስዕሩ ከለዉ ኩሩዓት፣ ክሰዓሩ ከለዉ ድማ ይጀሃሩ። ዝፈትዋ ብሂል እዚኣ እያ። ክትጥፍሽ እንተ ኾይንካ፣ ኣዕቢኻ ጠፍሽ። ብሰንኪ ሓንቲ ገዛ'የ ጠፊሸ ክትብል የብልካን። ዝበዝሑ ሰባት ግን ምኽሳር ስለ ዝፈርሑ፣ ጠፊሸ መበሊ ትኾኖም ገዛ እውን የብሎምን። ሃብታም ኣቦይ ንዓይን ንማይክን እቲ ቀንዲ ዕንቅፋት ፋይናንሳዊ ዓወት፣ ዝበዝሑ ሰባት ውሑስ ጸወታ ክጻወቱ ስለ ዝደልዩ ምዃኑ ሓበረና። ሰባት ዓቢ ፍርሒ ክሳራ ስለ ዘለዎም፣ ከሲሮም ይተርፉ ይብለና ነይሩ። ፍሉጥ ስፖርተኛ ነበር ፍራንክ ታርከንተን ድማ፣ "ዓወት ማለት ንኽትሰዓር ዘይምፍራሕ ማለት እዩ" ኢሉ ነይሩ። ኣብ ህይወተይ ዓወት ድሕሪ ውድቀት ከም ዝመጽእ ተማሂረ እየ። ቅድሚ ብሽክለታ ክዝውር ምኽኣለይ ሓያሎ ግዜ ወዲቐ እየ። ልቡ ተሰይሩ ዘይፈልጥ ሰብ ከፍቅር ርእየ ኣይፈልጥን። ገንዘብ ከሲሩ ዘይፈልጥ ሃብታም ድማ ርእየ ኣይፈልጥን። ኣብ ዝበዝሑ ሰባት ግን እቲ ሃብታም ናይ ምዃን ባህጎም በቲ ገንዘብ ናይ ምኽሳር ቃንዝኦም ዝተዓብለለ እዩ። ካልእ ናይ ሰብ ቴክሳስ ብሂል ድማ፣ "ኩሉ ሰብ ናብ መንግስቲ ሰማያት ክኣቱ ይደሊ፣ ክመውት ዝደሊ ሰብ ግን የሎን" እትብል እያ። ዝበዝሑ ሰባት ሃብታማት ክኾኑ ይብህጉ፣ ገንዘብ ክኸስሩ ግን ኣይደልዩን። ስለዚ ናብ መንግስቲ ሰማያት ከይኣተዉ ይተርፉ። ሃብታም ኣቦይ ንዓይን ንማይክን ብዛዕባ ናይ ቴክሳስ መገሻታቱ ይነግረና ነይሩ። ከመይ ጌርካ ሓደጋ፣ ክሳራን ውድቀትን ይግጠም ክትፈልጡ እንተ ደሊኹም፣ ናብ ሳን ኣንቶኒዮ ኸይድኩም ናብ ኣልማ ዝበሃል ቦታ ኺዱ። ሰብ ኣልማ ከም ዘይዕወቱ እናፈለጡ ክዋግኡ ዝመረጹ ህዝቢ እዮም። ኣብ ክንዲ ኢዶም ዝህቡ ክሞቱ መሪጾም። ኣዝዩ መሳጢ ዛንታ እዩ። ዘሕዝን ወተሃደራዊ ስዕረት ምዃኑ ግን ኣይተረፎን። ውድቀት ክትብልዎ ትኽእሉ ኢኹም። ተሳዒሮም እውን ከሲሮም ክትብሉ ትኽእሉ ኢኹም። ስለዚ ብኸመይ ደቂ ቴክሳስ ንውድቀት ይገጥምዎ? ንኣለሞ ንዘክር ኢሎም ብምጭዳር ይገጥምዎ። ኣነን ማይክን ነዛ ዛንታ እዚኣ ብዙሕ ግዜ ሰሚዕናያ ኢና። ቀቅድሚ ዓቢ ውዕል ኣብ ምፍራሙ እንተሰጊኡ፣ ነታ ዛንታ እዚኣ ይነግረና ነበረ። ኩሉ ዝከኣሎ ነገር ገይሩ ምጽባይ ግዜ ምስ ኣኸለ የዘንትወልና። ኩሉ ግዜ ገንዘብ ከይከስር እንተፈሪሑ፣ የዘንትወልና። እታ ዛንታ ንዝኾነ ፋይናንሳዊ ክሳራ ናብ ፋይናንሳዊ ዓወት ክቕይር ከም ዝኽእል ተዘክሮ ነበረት። ሃብታም ኣቦይ ውድቀት ካብ ዝነበሮ ከም ዘሐየሎን ከም ዘብልሖን ይፈልጥ ነበረ። ናይ ክሳራ ድሌት ኣይነበሮን። ብኸመይ ንኽሳራ ይገጥሞ ግን ይፈልጥ ነበረ። ንኽሳርኡ ናብ ዓወት ይቕይሮ። ንዕኡ ዕዉት፣ ንኻልኦት ድማ ፍሹላት ዝገብሮም ድማ እዚ እዩ ነይሩ። ካልኦት ከንሰሓቡ ከለዉ ንሱ ብትብዓት ይግስግስ ነይሩ። ንደቂ ቴክሳስ ኣዝየ እየ ዝፈትዎም። ዓብዪ ውድቀት ዘጋጥመሉ ቦታ ናብ ሚልዮናት መኽሰብ ዝርከበሉ ዓይኒ በጻሕቲ ቀይሮሞ ኣለዉ ይብለና ነይሩ። እተን ንዓይ ክሳዕ ሎሚ ዝትንክፋኒ ቃላቱ ግን እዚኣተን እየን። ደቂ ቴክሳስ ንውድቀቶም ኣይቀብርዎን እዮም፣ ብእኡ እዮም ዝነቓቕሑ። ንውድቀቶም ከም መበገሲ ይጥቀምሉ። እዛ ሜላ እዚኣ ግን ናይ ደቂ ቴክሳስ ጥራይ ዘይኮነት፣ ናይ ኩሎም ዕዉታት ሰባት ሜላ እያ። ከምቲ ምዝዋር ብሽክለታ ክመሃር ከለኹ ብተደጋጋሚ ዝወደቅክዎ ማለት እዩ። እቲ ደጋጊምካ ምውዳቕ መመሊሱ ይምህረኒ ነበረ። ውድቀት ንዕዉታት የነቓቕሖም፣ ንፍሹላት ድማ ይስዕሮም ነበረ። ጆን ዲ ሎኮፍለረን ንነፍሲ ወከፍ ዕንወት ናብ ዕድል ክቕይራ እየ ዝጽዕር ኢሉ ነይሩ። ከም ጃፓናዊ ኣሜሪካዊ መጠን ድማ ንፍጻመ ማርሳ ፐርል ከም ኣብነት ከምጽእ እኽእል እየ። ሓያሎ ሰባት እዚ ፍጻመ እዚ ናይ ኣሜሪካውያን ጌጋ ምንባሩ እዮም ዝዛረቡ። ኣነ ግን ከም ናይ ጃፓናውያን ጌጋ እየ ዝጠቕሳ። ኣብ ሓንቲ ካብተን ብዛዕባ እቲ ፍጻመ ዝተሰርሐት ሓያሎ ፊልምታት፣ ሓደ ጃፓናዊ ኣድሚራል ነቶም ዝጭድሩ ዝነበሩ ወተሃደራቱ፣ "ደቂሱ ዝነበረ ገበል ኣበራቢርና" ኢልዎም። ንማርሳ ፐርል ንዘክር ድማ ናይ ኣሜሪካውያን ጭርሖ ኮይና። እዚ ዓቢ ውድቀት እዚ ንኣሜሪካ ኣሐየላ፣ ከም ርእሰ ሓያላን ዓለም ኮይና ድማ ተንስአት። ውድቀት እቲ ዝዓበየ ምስጢር ዕዉታት ሰባት እዩ። ውድቀት ንኽዕወቱ ስለ ዘነቓቕሖም፣ ንኽሰዓሩ ኣይፈርሑን እዮም። ዓወት ማለት ንኽትሰዓር ዘይምፍራሕ እዩ፣ ኢሉ ፍራንክ ታርከንተን። ከም ፍራንክ ታርከንተን ዝኣመሰሉ ሰባት መን ምዃኖም ስለ ዝፈልጡ፣ ስዕረት ኣየፍርሖምን እዩ። ንስዕረት ይጸልእዎ እዮም፣ ዝያዳ ከም እተበርትዖም ግን ይፈልጡ እዮም። ኣብ መንጎ ንስዕረት ምጽላእን ንስዕረት ምፍራሕን ዓቢ ፍልልይ ኣሎ። ዝበዝሑ ሰባት ክሳራ ስለ ዝፈርሑ ይኸስሩ። ብፋይናንሳዊ መዳይ ንህይወቶም ብኣዝዩ ውሑስ መገዲ ይጻወቱ። ዓበይቲ መካይናት፣ ዓበይቲ ገዛውቲ ይዕድጉ፣ ዓበይቲ ወፍሪ ግን ኣየካይዱን። 90% ካብ ኣሜሪካውያን ንከይከስሩ ኢሎም ስለ ዝጻወቱ ብገንዘብ ይሽገሩ። ንኽዕወቱ ኢሎም ኣይጻወቱን እዮም። ናብ ፋይናንሳውያን ኣማኸርቲ ወይ ተሓዝቲ ሕሳብ ወይ ድማ ደላሎ ብርኪ ከይዶም ሚዛናዊ ፖርቶፎልዮ ይዕድጉ። ገንዘቦም ብመልክዕ ሕሳባት ባንክ፣ ትሑት ዝእቶቶም ቦንድታት፣ ሓበራዊ ማዕከንን ሒደት ውልቃዊ ብርክታት የቐምጥዎ። ውሑስ ፖርቶፎልዮ እዩ፣ ዘዕውት ፖርቶፎልዮ ግን ኣይኮነን። ናይ ሓደ ንኸይሰዓር ጥራይ ኢሉ ዝጻወት ሰብ ፖርቶፎልዮ እዩ። ብጌጋ ኣይትረድኡኒ። ከምዚ ዓይነት ፖርቶፎልዮ ካብ ናይ ብዙሓት ሰባት ኣዝዩ ዝበልጽ ክኸውን ይኽእል እዩ። ምኽንያቱ ካብ ብድብድቡ ፖርቶፎልዮ ዘይምህላው ውሑስ ፖርቶፎልዮ ክህልወካ ይሓይሽ። ውሕስነት ንዝፈቱ ሰብ ዝኸውን ዓይነት ፖርቶፎልዮ እዩ። ዕዉታት ኣዋፈርቲ ግን በዚ መገዲ እዚ ኣይጻወቱን እዮም። ሒደት ገንዘብን ናይ ምህብታም ድሌትን እንተ ሃልዩካ ኣተኩሮ እምበር ሚዛን ኣየድልየካን እዩ። ዕዉታት ሰባት ኣብ መጀመርታ ሚዛናውያን ኣይነበሩን። ኣብ ሚዛን ዘለዉ ሰባት ናብ ዝኾነ ኣይንቀሳቐሱን እዮም። ኣብ ሓደ ቦታ እዮም ዝቖሙ። ለውጢ ከተምጽእ እንተ ደሊኻ ሚዛንካ ክትስሕት ኣሎካ። ምስጓም ከመይ ገስጋስ የምጻልካ ጥራይ ምዕዛብ እኹል እዩ። ቶማስ ኤዲሰን ሚዛናዊ ኣይነበረን፣ ግን ትኩር ነይሩ። ቢል ጌትስ ሚዛናዊ ኣይነበረን፣ ግን ትኩር ነይሩ። ዶናልድ ትራምፕ ትኩር ነይሩ። ጆርጅ ሶሮስ ትኩር ነይሩ። ብርኪ፣ ስቶክ፣ ትካል ከም መራኸቢ ርእሰ ማል ኢለን ዝሸጥኦ ዓይነት ፋይናንሳዊ መሳርሒ። ቦንድ፣ ሓደ ካብ ዓበይቲ ልቓሕ፣ ሓበራዊ ማዕከን፣ ሙቹዋል ፋንድ፣ ብሓባር ዘመሓደሩ ናይ ብርክታት ወይ ቦንድ ፖርቶፎልዮ። ሃብታም ናይ ምዃን ድሌት እንተ ሃልዩካ፣ ከተተኩር ኣሎካ። ብዙሓት እንቋቑሖኻ ኣብ ሒደት ዘናቢል ኣቐምጥ። ድኻታትን ማእከሎትን ግን ነተን ሒደት እንቋቑሖታቶም ኣብ ሓያሎ ዘናቢል እዮም ዘቐምጥወን። ክሳራ ትጸልእ እንተ ኾይንካ፣ ብውሑስ መገዲ ተጻወት። ክሳራ ዘዳኽመካ እንተ ኾይኑ፣ ብውሑስ መገዲ ተጻወት። ሚዛናዊ ወፍሪ ኣካይድ። ልዕሊ 25 ዝዕድመኻ እሞ ድማ ሓደገኛ ውሳነ ምስ ምውሳድ ዘፍርሓካ እንተ ኾይኑ ኣይትለወጥ። ብውሑስ መገዲ ተጻወት፣ ግን ቀልጢፍካ ጀምር። ዘንቢልካ ቀልጢፍካ ክትመልእ ጀምር፣ ምኽንያቱ ብውሑስ መገዲ እንተ ኾይኑ ግዜ ክወስደልካ እዩ። ናጻ ናይ ምዃን፣ ካብ መገዲ ድኻታት ናይ ምውጻእ ሕልሚ እንተ ሃልዩካ ግን፣ ቀዳመይቲ ንነብስኻ እትሓታ ሕቶ፣ ንውድቀት ብኸመይ እገጥሞ እየ ትኹን። ውድቀት ንኽትዕወት ዝሕግዘካ እንተ ኾይኑ፣ ሃየ ፈትን። ውድቀት ከጋጥመካ ከሎ ከም ሕንቁቕ ቆልዓ ናብ ጠበቓኻ ትጎይ እንተ ኾይንካ ግን፣ ብውሑስ መገዲ ተጻወት። ናይ ግዜ ቀትሪ ስራሕካ ሕዞ። ቦንድ ወይ ድማ ሓበራዊ ማዕከን ዓድግ። እዞም ፋይናንሳውያን ውሑሳትን ሓደጋ የብሎምን ማለት ኣይኮነን። ንቴክሳስን ፍራንክ ታርከተን ከም ኣብነት ኣምጺኤ ዝተዛረብኩሉ ምኽንያት፣ ናይ ጸጋታት ሰንጠረጅካ ክትመልኦ ቀሊል ምዃኑ ንምርኣይ እየ። ብዙሕ ትምህርቲ ኣየድልየካን እዩ። ኣብ ሓምሻይ ክፍሊ ዝተምሃርካዮ ቁጽሪ ይኣኽለካ እዩ። ብሰንጠረጅ ጸጋኻ ምጽዋት ግን ሓደገኛ እዩ። መዓንጣን ትዕግስትን የድልየካ። ናብ ውድቀት እውን ክወስደካ ይኽእል እዩ። ፍሹላት ንውድቀት የወግድዋ፣ ውድቀት ግን ንፍሹላት ናብ ዓወት ክትልውጦም ትኽእል እያ። ንኣለሞ ዘክር። ጥርጣረታት ምስጋር። ኩልና ጥርጣረታት ኣሎና። በሊሕ ኣይኮንኩን፣ ኣይበቅዕን እየ፣ ክስቶን ክስቶን ካባይ ይበልጹ ንብል፣ ወይ ድማ እንተ ንብል፣ ኣነ ምስ ኣዋፈርኩ ቁጠባ እንተወደቐኸ? ኩሉ ነገር ካብ ቁጽጽረይ ወጻኢ ኮይኑ፣ ነቲ ገንዘብ ምምላስ እንተሰኣንኩኸ? ነገራት ከም ዝመደብክዎም እንተዘይከዱኸ? በቲ ሓደ ወገን ድማ ከይሓተትናዮም ሕጽረታትና ዘዘኻኽሩና ድሕር ዘየብሉ መሓዙት ወይ ፈተውቲ ኣለዉና። ክገብሮ እኽእል እየ ዘብለካ ዘሎ እንታይ እዩ? ጽብቕቲ ሓሳብ ነይራ እንተ ትኸውን ደኣ እንታይ ኮይና ቅድሚ ሕጂ ተገይራ ዘይትፈልጥ? እዚኣ ፍጹም ኣይትሰርሕን እያ። ብዛዕባ እንታይ ትዛረብ ኣለኻ? ወላ ሓንቲ ኣይትፈልጥን ኢኻ ይብሉና። እዚ ጥርጣረታት ስለ ዝዕብልለና ካብ ትግባረ ነድሓርሕር። ኣብ ከርስና ሕማቕ ስምዒት ይለዓል። ሓንሳብ ሓንሳብ ድቃስ ይኣብየና። ንቕድሚት ክንስጉም ኣይንኽእልን። ኣብቲ ውሑስ ዝበልናዮ ንነቅጽ። ዕድላት ድማ ይሓልፉና። ኩልና እዚ ስምዒት እዚ ንፈልጦ ኢና። ፍሉጥ ኣሜሪካዊ ኣዋፋሪ ፒተር ሊንች ነዚ ስምዒታት እዚ ጫውጫውታ ኢሉ እዩ ዝጽውዖ። ኩልና ከም እንሰምዖ እዩ ድማ ዝዛረብ። ባዕልና እንፈጥሮ ጫውጫውታ ኣሎ፣ ካብ ግዳም እነምጽኦ እውን ኣሎ። ካብ ፈተውቲ፣ ስድራ ቤት፣ መሳርሕቲ፣ መራኸቢ ብዙሓንን። ሊንች ነቲ ኣብ 1950ታት ዝነበረ ስግኣት ኑክሌሳዊ ኲናት እዩ ዝዝክር። ኣብቲ ግዜ እቲ ሰባት መዕቆቢታት፣ ናይ መግብን ማይን መኽዘነታትን የዳልዉ ነይሮም። ነቲ ኣብ መዕቆቢ ዘጥፍእዎ ገንዘብ ብግቡእ እንተዘዋፍርዎ፣ ኣብዚ ግዜ እዚ ፋይናንሳዊ ናጽነት ወኒኖም ምሃለዉ። ኣብ ሎስ ኣንጀሎስ ጎነጻዊ ተቓውሞ ምስ ዝለዓል፣ መሸጣ ብረት ሰማይ ይበጽሕ። ኣብ ዋሽንግተን፣ ሓደ ሰብ ብዙሕ ዘይፍለጥ ዓይነት ስጋ በሊዑ ምስ ዝመውት፣ ክፍሊ ጥዕና ኣሪዞና ኣብያተ መግቢ ስጋአን ብግቡእ ከዳልዋ ትእዝዝ። ሓንቲ ትካል መድሃኒት ሓደ ሰብ እናሰዓለ ዘርኢ መወዓውዒ ኣብ ቴሌቪዥን ምስ እትፍኑ፣ መሸጣ መድሃኒት ሰዓል ሰማይ ይበጽሕ። ፍርሕኻን ጥርጣረኻን ብወረን ዜናታትን ጥፍኣት ከይጽሎ ዓቢ ትብዓት እዩ ዝሓትት። ቅድሚ ገለ ግዜ ሪቻርድ ዝተባህለ ኣብ ቦስተን ዝቕመጥ ዓርከይ ንዓይን ንበዓልቲ ቤተይን ክበጽሓና ናብ ፊኒክስ ገዛና መጸ። ኣብ ፊኒክስ ዋጋ ጤሳ ወዲቑ ስለ ዝነበረ ብዕዳጋ ብርክን ጤሳን ጌርና ዘዋህለልናዮ ሃብቲ ነይርና። እዚ ንሪቻርድ ኣደነቖ። ዋሕዚ ገንዘቡን ርእሰ ማሉን ከበርኸሉ ዝኽእል ጽቡቕ ዕድላት ከነርእዮ ክልተ መዓልታት ጸንሐ። ኣነን በዓልቲ ቤተይን ደላሎ ጤሳ ኣይኮናን፣ ኣዋፈርቲ ኢና። ሓንቲ ናይ መዘናግዒ ገዛ ረኸብናሉ እሞ፣ ንሓደ ሽዑ ድሕሪ ቀትሪ ዝሸጠሉ ደላሊ ኣመጻናሉ። እታ ክልተ ዝመደቀሳ ገዛ ብ42,000 ዶላር ረኺብዋ። ተመሳሰልቲ ገዛውቲ ብ65,000 ይሽየጥ ነበረ። ኣዝዩ ጽቡቕ ዋጋ እዩ ረኺብዋ። ተሓጒሱ ንዓ ዓዲጉ ናብ ቦስተን ገዝኡ ተመልሰ። ድሕሪ ክልተ ሰሙን እቲ ደላሊ ደዊሉ ብጻይና ከም ዘንሰሓበ ሓበረኒ። እቲ ምኽንያት ክፈልጥ ንሪቻርድ ብቕጽበት ደወልኩሉ። ምስ ጎረቤቱ ከም ዝተዘራረበን ጎረቤቱ ድማ እቲ ዋጋ ክቡር ምዃኑ ከም ዝነገሮን ሓበረኒ። ጎረቤቱ ኣዋፋሪ ምዃኑን ዘይምዃኑን ሓተትክዎ። ሪቻርድ ኣይፋል መለሰ። ስለምንታይ ንዕኡ ከም ዝሰምዖ ምስ ሓተትክዎ፣ ሪቻርድ መልሲ ስኢኑ ካልእ ከናዲ ከም ዝደሊ ጥራይ ነገረኒ። ዋጋ ጤሳ ኣብ ፊኒክስ ወሰኸ። እታ ክዕድጋ ዝሓሰበ ንእሽተይ ገዛ ብ1,000 ዶላር፣ ኣብ ሓጋይ ድማ ብ2,500 ክትካረ ጀመረት። ዋጋኣ ድማ ናብ 95,000 በጽሐ። ሪቻርድ ኣብ ውሳንኡ እንተ ዝጸንዕ፣ ካብ መገዲ ድኻታት ንምውጻእ ቀሪቡ ምሃለወ። ክሳዕ ሎሚ ዋላ ሓንቲ ኣይገበረን ዘሎ። ዕዳጋ ፊኒክስ ድማ ከምኡ ኢሉ ኣሎ። ናይ ሪቻርድ ምስሓብ ኣየገረመንን። ጣዕሳ ዓዳጋይ ዝበሃል ኩነታት እዩ ኣጥቂዕዎ። ኩልና ድማ ብኡ ንጥቃዕ ኢና። ብሰንኪ ጥርጣረታት ሓራ ናይ ምውጻእ ዕድል ኣምሊጥዎ። ዓቕሎም ዘጽብቡ ሰባት ኣይዕወቱን እዮም ይብል ነይሩ ሃብታም ኣቦይ። ዘይተሓለወ ጥርጣረን ፍርሕን ዓቕልኻ ከም ተጽብብ ይገብረካ። ዓቕሎም ዘጽብቡ ይነቕፉ፣ ዕዉታት ግን ይትንትኑ። ሃብታም ኣቦይ ነቐፌታ ዓማቲ፣ ትንታነ ድማ ከፋቲ ዓይኒ ምዃኑ ይገልጽ ነይሩ። ትንታነ ንዕዉታት ካሊእ ሰብ ዘይርእዮ ዕድላት ንኽርእዩ ይሕግዞም። ሰባት ዘይርእይዎ ዕድላት ክትርኢ ምኽኣል ድማ መፍትሒ ኩሉ ዓወት እዩ። ጤሳ ንዝኾነ ፋይናንሳዊ ናጽነት ዝደሊ ዘሎ ሰብ ሓያል መሳርሒ ወፍሪ እዩ። እንተኾነ ንሰብ ጤሳ ከዕልሎ ከለኹ ዓይኒ ምድሪ ከዕሪ ኣይደልን እየ ይብለኒ። እዚ እቲ ፒተር ሊንች ጫውጫውታ ዝበሎ እዩ። ሃብታም ኣቦይ ነዚ ዘረባ እዚ ዘረባ ኣጽበብቲ ዓቕሊ ምበሎ። ዝነቅፍ ግን ዘይትንትን ሰብ ዝዛረቦ ዘረባ እዩ። ኣብ ክንዲ ኣዒንቱ ዝኸፍት ብጥርጣረታቱን ፍርሑን ኣዒንቱ ክዕምት ዝመርጽ ሰብ ዝዛረቦ ዘረባ እዩ። ዓይኒ ምድሪ ከዕሪ ኣይደልን እየ ዝብለኒ ሰብ ኣነ ኸ እደሊ ድየ ኢልካ መልሰሉ እዩ ዝመጻኒ። ካብ ድሌታቶም ንላዕሊ ዓይኒ ምድሪ ከም ዝበልጾም እዮም ዝዛረቡ ዘለዉ። ኣነ ብዛዕባ ካብ መገዲ ድኻታት ናይ ምውጻእ እዛረብ፣ ንሳቶም ድማ ኣብ ዓይኒ ምድሪ የተኩሩ። ዝበዝሑ ሰባት ድኻታት ኮይኖም ከም ዝተርፉ ዝገብሮም እዚ እዩ። ኣብ ክንዲ ዝትንትኑ ይነቕፉ። እቶም ኣይደልን እየ ትብሎም እዮም ናብ ዓወት ዘብጽሑኻ ይብል ነይሩ ሃብታም ኣቦይ። ኣነ እውን ዓይኒ ምድሪ ከዕሪ ኣይደልን እየ። ስለዚ ምዕራይ ዓይኒ ምድሪ ዝምልከቶ ኣካያዲ ንብረት እረክብ። ንፉዕ ኣካያዲ ንብረት ብምርካብ ድማ ዋሕዚ ገንዘበይ ይዓቢ። ስለዚ ንዓይ ካብ ጤሳ ንላዕሊ ንፉዕ ኣካያዲ ስራሕ ምርካብ የገድሰኒ። ሃብታም ኣቦይ እቶም ኣይደልን እየ ትብሎም እዮም ናብ ዓወት ዘብጽሑኻ ዝብለሉ ምኽንያት ድማ እዚ እዩ። ዓይኒ ምድሪ ከዕሪ ስለ ዘይደሊ ተወሳኺ ጤሳ ዓዲገ ካብ መገዲ ድኻታት ዝወጻሉ መገዲ ኣናዲ። እቶም ዓይኒ ምድሪ ከዕሪ ኣይደልን እየ ዝብሉ ሰባት ግን ካብዚ ሓያለ ወፍሪ ይተርፉ። ካብ ናጽነቶም ዓይኒ ምድሪ ይዓብዮም። ኣብ ዕዳጋ ብርኪ ወይ ስቶክ ማርኬት ድማ ገንዘበይ ክኸስር ኣይደልን እየ ዝብሉ ዘረባታት እሰምዕ። መንከ ገንዘቡ ክኸስር ይደሊ? እዞም ሰባት እዚኦም ገንዘቦም ክኸስሩ ስለ ዘይደልዩ ገንዘብ ከየዋህለሉ ይተርፉ። ኣእምሮኦም ንትንታነ ክንዲ ዝፈትሕዎ ንኻልእ ሓያል መሳርሒ ወፍሪ ቦታ ይኸልእዎ። ምስ ሓደ ዓርከይ ብናይ ከባቢና መዐደጊ ነዳዲ ንሓልፍ ነይርና። ዓርከይ ነቲ ተጠቂዑ ዝነበረ ዋጋ ብምርኣይ ዋጋ ነዳዲ ይውስኽ ምንባሩ ኣስተባህለ። ዓርከይ ስቕ ኢሉ እዩ ዝጭነቕ። ገዛ ምስ ኣተና ስለምንታይ ዋጋ ነዳዲ ይውስኽ ምንባሩ ቁጽራዊ ጸብጻባት ኣሰንዩ ኣርኣየኒ። ኣነ ኣብ ሓንቲ ትካል ነዳዲ ወናኒ ደሓን ዝብዝሑ ብርክታት ከለኹ ርእዮ ዘይፈልጥ ጸብጻባት ኣርኣየኒ። በቲ ሓበሬታ ተሓጊዘ ንሓንቲ ትሑት ዝዋግኣ ሓዳሽ ትካል ነዳዲ ረኸብኩ። ደላልየይ ፈተዋ። ንሓንቲ ብርኪ ብ65 ሳንቲም ገይረ ድማ 15,000 ብርክታት ዓደግኩ። ድሕሪ ሰለስተ ኣዋርሕ ምስቲ ዓርከይ በታ መዐደጊ ነዳዲ እቲኣ ተንቀሳቐስና። ዋጋ ነዳዲ ብ15 ሚእታዊት ከም ዝወሰኸ ረአና። ዓርከይ መሊሱ ተጨነቐ፣ ኣማረረ ድማ። ትካለይ ነዳዲ ከተውጽእ ስለ ዝጀመረት ዋጋ ነፍሲ ወከፍ ዝዓደግክዋ ብርኪ ናብ 3 ዶላር በሪኹ ነበረ። ከምቲ ዓርከይ ዝበሎ እንተኾይኑ ድማ ዋጋ ነዳዲ መሊሱ ክውስኽ እዩ። ሰባት ነቲ ዝደልይዎ ገዲፎም ኣብ ዘየድልዮም ከድህቡ ክርኢ ከለኹ ኣብ ርእሶም ዘሎ ጫውጫውታ ኣዝዩ ብርቱዕ ከም ዘሎ እግንዘብ። ነቲ ዘየድልዮም እኳ እንተ ኣወገዱ ዓብዪ ዋጋ ግን ይኸፍሉ። ኣብ ህይወቶም እቲ ዝደልይዎ ነገር ከይረኸቡ ክተርፉ ይኽእሉ። ሃብታም ኣቦይ ብዛዕባ ዓቕሊ ምጽባይ ክምህረኒ ከሎ ናይ ኮሎኔል ሳንደርስ ዛንታ ኣዕለለኒ። ኮሎኔል ሳንደርስ ወዲ 66 ዓመት ምስ ኮነ ዋኒኑ ኸሲሩ ብሓገዝ መንግስቲ ክቕመጥ ጀመረ። ኣይኣኸሎን። ካብ ከተማ ናብ ከተማ እናኸደ ባዕሉ ዝሰርሖ ጥብሲ ደርሆ ክሸይጥ ጀመረ። ቅድሚ ሕራይ ዝብሎ ሰብ ምርካቡ 1009 ግዜ ኣይፋል ጎሰመ። ኣብቲ ሓያሎ ሰባት ተስፋ ዝቖርጹሉ ዕድመ ድማ ሚልዮነር ኮነ። ተባዕ ሰብኣይ እዩ ነይሩ። ሃብታም ኣቦይ ብዛዕባ ሃርላን ሳንደርስ ዝበለኒ ነበረ። ትኪት ንምስዓር። ዝበዝሐ ግዜ ጽቡቕ ስራሕ ዘለዎም ሰባት ህኩያት እዮም። ንሓደ ገንዘብ ክእቱ ዝጽዕር በዓል ዋኒን ንኣብነት ንውሰድ። እዚ ሰብኣይ እዚ ንበዓልቲ ቤቱ ደቁ ኢሉ እዩ ዝሰርሕ። ኣብ ቤት ጽሕፈቱ ብዙሕ ሰዓታት የሕልፍ። ቀዳመ ሰንበት ከይተረፈ ኣብ ገዝኡ መጺኡ ይሰርሕ። ሓንቲ መዓልቲ ገዛ እንተመጸ ግን ጥራያ ትጸንሖ። በዓልቲ ቤቱ ንደቆም ሒዛቶም ከይዳ። ምስ በዓልቲ ቤቱ ዘይምርድዳእ ከም ዝነበሮ ይፈልጥ ነይሩ። ኣብ ክንዲ ዝምድንኦም ከመሓይሽ ዝጽዕር ግን ኣብ ስርሑ ኣድሂቡ። ድሕሪኡ ብጓሂ ዝኣክል ናይ ስራሕ ብቕዓቱ ይጎድል እሞ ስርሑ ድማ ይኸስር። ሎሚ ሃብቶም ንኸመሓድሩ ግዜ ዝስእኑ ሰባት እረክብ ኣለኹ። ጥዕንኦም ክከታተሉ ግዜ ዘይረኽቡ እውን ኣለዉ። እቲ ጠንቂ ሓደ ዓይነት እዩ። በቲ ጽዑቕ ስራሕ ገይሮም ካብ ገለ ክገጥምዎ ዘይደልዩ ነገር ይሃድሙ። ምንጋር ኣየድልዮምን እዩ። ብውሽጦም ይፈልጡ እዮም። ምኽንያቱ እንተ ዘኪርካሎም ሓሪቖም እዮም ዝምልሱልካ። ግዜኦም ኣብ ስራሕ ወይ ድማ ምስ ደቆም የሕልፍዎ። እንተዘይኮይኑ ቴሌቪዥን ይዕዘቡ፣ ዓሳ ይገፉ፣ ጎልፍ ይጻወቱ ወይ ድማ ይሽምቱ። ብውሽጦም ግን ገለ ኣገዳሲ ነገር የወግዱ ከም ዘለዉ ይፈልጡ እዮም። ኣብ ዝበዝሑ ሰባት ዝረአ ዓይነት ትኪት ድማ እዚ እዩ። ጽዑቕ ስራሕ ሒዝካ ከለኻ ህኩይ ምዃን። እሞ ትኪት ደኣ ብምንታይ ይፍታሕ? እቲ መልሲ ንእሽተይ ስስዐ። ዝበዛሕና ስስዐ ወይ ምሒር ድልየት ሕማቕ ምዃን እናተምሃርና ኢና ዓቢና። እንተኾነ ኩልና ጽቡቓት ወይ ሓደሽቲ ወይ እውን ዘደንቑ ነገራት ናይ ምውናን ድልየት ኣሎና። ወለድና ድማ ነዚ ድልየት እዚ ክንቋጸጸሮ ኢሎም ድልየት ሕማቕ ምዃኑ ምሂሮምና። ኣደይ ብዛዕባ ነብስኻ ጥራይ ዲኻ ትሓስብ? ብዛዕባ ኣሕዋትካ ኸ ሕሰብ ትብለኒ ነይራ። ኣቦይ ድማ እንታይ ዓድገለይ ኢልካ? ንሕና እኮ ገንዘብ ተደርብዩ ኣይንረኽቦን ኢና። ከም ቆጽሊ ሸምጢጥና ኣይነምጽኦን ኢና። ሃብታማት ኣይኮናን ይብሉኒ ነይሮም። ንዓይ ዘረብኦም ዘይኮነስ ከም ዝተጋገኹ ገይሮም ምዝራቦም ኣሕረቐኒ ነበረ። ናይዚ ግልባጥ ዝውን ነይሩ። ዓብዪ መስዋእቲ ከፊለ ዝዕድገልካ ዘለኹ። ንሕና ነዚ ኸይረኣና ኢና ዓቢና ይብሉኒ ነይሮም። ሳንቲም ዘይብሉ ጎረቤት ኣሎኒ። ገራጁ ብናይ ደቁ መጻወቲ ስለ ዝመልአ ግን መኪንኡ መቐመጢ ስኢኑላ። ንደቁ ዘዝሓተትዎ እናቐረበ ኣባላሸዎም። ናይ ድኽነት ስምዒት ክፈልጡ ኣይደልይን እየ። ወትሩ ዝደጋግማ ዘረባ እያ። ንጥሮታ ይኹን ንመምሃሪ ደቁ ዘቐምጦ የብሉን። ደቁ ግን ኣብ ዓለም ዘሎ ኩሉ መጻወቲታት በጺሖሞ እዮም። ኣብ ቀረባ ግዜ ድማ ልቓሕ ካርድ ዓዲጉ ንደቁ ናብ ላስ ቬጋስ ወሰዶም። ንደቀይ ኢለየ ኢሉኒ። ሃብታም ኣቦይ መዐደጊ ዝኸውን ዓቕሚ የብለይን እትብል ዘረባ ኣይፈትዋን እዩ። ኣብ ሓቀኛ ገዛይ ግን በዛ ዘረባ እዚኣ ጸሚመ እየ። ሃብታም ኣቦይ ግን ንደቁ ከመይ ገይረ ክዕድግ እኽእል ኢሉ ከም ዝሓቱ እዩ ገይርዎም። ብናቱ ኣተሓሳስባ መዐደጊ ዝኸውን ዓቕሚ የብለይን ዝብል ዘረባ ንኣእምሮኻ ዓጽዩ ከም ዘይሓስብ ይገብሮ። ከመይ ገይረ ክዕድግ እኽእል ምባል ግን ከም ዝሓስብን ፍታሕ ከም ዘናድን ይገብሮ። ብዓቢኡ ግን መዐደጊ ዝኸውን ዓቕሚ የብለይን ምባል ሓሶት ኮይኑ ይስምዖ ነበረ። መንፈስ ሰብ ኣዝዩ ኣዝዩ ሓያል እዩ። ዝኾነ ነገር ክገብር ከም ዝኽእል ይፈልጥ እዩ ይብል ነይሩ። መዐደጊ ዝኸውን ዓቕሚ የብለይን ዝብል ኣእምሮ ግን ኣብ ውሽጥኻ ውግእ ከም ዝፈጥር እዩ ዝገብር። መንፈስካ ይቑጣዕ፣ ትኪት ድማ ንሓሶት ክከላኸል ይፍትን። መንፈስካ ንኺድ ጅም ከይድና ንስራሕ ክብል ከሎ፣ እቲ ህኩይ ሓንጎልካ ግን ደኺመ ኣለኹ፣ ሎሚ ብዙሐ ሰሪሐ ይብል። መንፈስካ ድኻ ምዃን ጸሊአዮ ኣለኹ ይብል። ህኩይ ሓንጎልካ ድማ ሃብታማት ስሱዓት እዮም ኢሉ ይምልሰሉ። ውሑስ ኣይኮነን። ገንዘበይ ክኸስር እኽእል እየ። ካብዚ ንላዕሊ ደኣ ኢደይ ድየ ክቖርጽ? ብዙሕ ስራሕ ኣሎኒ። ሎሚ መደብ ሒዘ ኣለኹ። ሓላፍየይ ንግሆ ወዲእካ ኣርክበኒ ኢሉኒ። ተመሳሰልቲ ዘረባታት እዮም። መዐደጊ ዝኸውን ዓቕሚ የብለይን ምባል ናብ ጭንቀት፣ ተስፋ ምቑራጽን ምስልካይን የብጽሕ። ከመይ ገይረ ክዕድግ እኽእል ምባል ግን ናብ ተኽእሎታት፣ ልምድታትን ደስታን ይወስድ። ሃብታም ኣቦይ ድማ እንታይ ንዕድግ ኣየገድሶን ነይሩ። ከመይ ገይረ ክዕድግ እኽእል ብምባል ኣእምሮናን ኣተሓሳስባናን ከነስፍሕ እዩ ዝደልየና ነይሩ። ስለዚ ንዓይን ንማይክን ዳርጋ ዝኾነ ነገር ሂቡና ኣይፈልጥን እዩ። ኣብ ክንድኡ ከመይ ገይረ ክዕድግ እኽእል ኢልና ከም እንሓቶ ይገብረና። ንኣብነት፣ ኮሌጅ ባዕልና ከፊልና ተማሂርና። እቲ ዕላማ ዘይኮነስ ነቲ ዕላማ ከመይ ጌርካ ትበጽሖ እዩ ክንመሃር ደሊና። ኣብ ግዜና ድሌቶም ዘሕፍሮም ሓያሎ ሰባት እርኢ ኣለኹ። ካብ ግዜ ቁልዕነቶም ሒዞሞ ዝዓበዩ ጠባይ እዩ። ነቲ ጸጽቡቑ ናይ ምውናን ድሌቶም ብምንታይ ዓቕመይ ብዝብል ዘረባ ይዓብጥዎ። ካብ መገዲ ድኻታት ክወጽእ ምስ ሓሰብኩ ንነብሰይ ሓንቲ ሕቶ ሓተትክዋ። ከይሰራሕኩ ክነብር ዓቕሚ ኣለኒ ድዩ? ኣእምሮይ ድማ ኣዝዩ ብዙሕ መልስታትን መፍትሕታትን ከምጽእ ጀመረ። ክሰግሮ ዝኸበደኒ ክፋል ኣይዓቕምናን እዩ። ወይ ብዛዕባ ነብስኻ ጥራይ ኣይትሕሰብ፣ ወይ ድማ ብዛዕባ ካልኦት ኣይትሓስብን ዲኻ ዝብል ስስዐይ ንምድፋን ዝተዳለወ ናይ ወለደይ እምነታት ነበረ። ስለዚ ንትህኪት ብኸመይ ትስዕሮ? እቲ መልሲ ንእሽቶ ስስዐ እዩ። ረብሓይ እንታይ እዩ ኢልካ ምሕታት። ዝኾነ ሰብ ኮፍ ኢሉ ጥዕናን መልክዕን እንተወኒነ ረብሓይ እንታይ እዩ? ወይ ከይሰራሕካ ምንባር ከመይ ይጥዕም ይኸውን? ወይ ኩሉ ዘድልየኒ ዝበሃል ገንዘብ እንተ ዝህልወኒ እንታይ ምገበርኩ? ኢሉ ክሓትት ኣለዎ። ነቲ ንእሽተይ ስስዐ ከይሓዝካ ዝሓሸ ነገር ክትረክብ ኣይትኽእልን ኢኻ። ኩልና ዝሓሸ ነገር ስለ እንደሊ ዓለምና ትምዕብል ኣላ። ዝሓሸ ነገር ስለ እንደሊ ምህዞታት ነፍሪ። ዝሓሸ ነገር ስለ እንደሊ ናብ ቤት ትምህርቲ ኸድና ንምሃር። ዝኾነ ክትገብሮ ዘለካ ነገር ከተወግድ ኣብ እትፍትነሉ እዋን ንነብስኻ ረብሓይ እንታይ እዩ ኢልካ ሕተታ። ቁሩብ ስስዐ ንትህኪት ዝበለጸ መድሃኒት እዩ። ልዕሊ ዓቐን ስስዐ ግን ከም ዝኾነ ዓቐኑ ዝሓለፈ ነገር ጽቡቕ ኣይኮነን። ማይክል ዳግላስ ኣብታ ዎል ስትሪት እትብል ፊልሙ ስስዐ ሰናይ እዩ ከም ዝበለ ዘክር። ሃብታም ኣቦይ ድማ ሕፍረት ካብ ስስዐ ይኸፍእ፣ ሕፍረት መንፈስካ እዩ ዝገፍፍ ይብል ነይሩ። ኣብሊጸ ዝፈትዋ ግን ናይ ኤሊኖር ሩዝቨልትን እያ። እቲ ውሽጥኻ ቁኑዕ ዝብለካ ግበር፣ ነቐፌታ ኣይተርፈካን እዩ። ጌርካን ከይገበርካን ዝጸርፈካ ኣይትስእንን ኢኻ። ሕማቕ ልምድታት ምውጋድ። ህይወትና ምስሊ ልምድታትና እያ። ሓደ ዓርከይ ኮናን ዘ ባርቤርያኒ ኣርኖልድ ሽዋርዚነገር ፊልም ምስ ተዓዘበ ከም ናይ ሽዋርዚነገር ሰብነት እንተዝህልወንስ ኢሉ። ቀደም ዕባራ እዩ ነይሩ። ካልእ ዓርክና ወሰኸ። እወ መዓልታዊ ጅም እናኸደዩ ከምዚ ኮይኑ። ካልእ ወሰኸ። ክኸውን ኣለዎ። ኪድ ከምኡ እዩ ተወሊዱ ዝኸውን። ግደፈና ቀስ ኢልና ቢራና ንስተ ድማ በለ ናይ ጉጅለና ቀቢጸ ተስፋ። ልምድታትና ንጠባይና ከም ዝቋጻጸሮ እዛ ኣብ ላዕሊ ዝረኣናያ ዝርዝር ሓንቲ ኣብነት እያ። ንሃብታም ኣቦይ ብዛዕባ ልምድታት ሃብታማት ክሓቶ ይዝከረኒ። ከም ወትሩ ኣብ ክንዲ ቀጥታዊ መልሲ ዝህበኒ ብኣብነት መሃረኒ። ኣቦኻ ዕድኡ መዓስ ይኸፍል? ሓትተኒ። ወርሒ ክትጅምር ከላ በልክዎ። ምስ ከፈለ ይተርፎ ዶ? ቁሩብ። እቲ ቀንዲ ዝሽገረሉ ምኽንያት ከኣ እዚ እዩ። ሕማቕ ልምድታት ኣለዎ። ኣቦኻ ቅድም ንኻልኦት እዩ ዝኸፍል። ነብሱ መወዳእታ እዩ ዝኸፍላ። እዚ እውን እንተ ተሪፍዎ እዩ። ብዙሕ ኣይተርፎን እዩ። ግን ዕድኡ ክኸፍል ኣለዎ ሓቀይ? እህናይ ደኣ ዕዳ ኣብ ግዜኡ ክኽፈል ኣለዎ እየ ዝብል። ቅድም ግን ንነብሰይ እየ ዝኸፍላ። ቅድሚ መንግስቲ ከይተረፈ። እኹል ገንዘብ እንተዘይተሪፉካ ኸ? ኣይልወጥን እዩ። ቅድም ንነብሰይ እኸፍል። ካብ እቶት መንግስቲ ንላዕሊ ሰንጠረዥ ጸጋይ የገድሰኒ። እሞ ከሸግሩኻ እንድዮም። ኣይትኽፈሎ እኮ ኣይበልኩን። ቅድም ንነብስኻ ክትከፍል ኣለካ እየ ዝበልኩ። ብኸመይ? እቲ ሕቶ ኸመይ ዘይኮነስ ስለምንታይ እዩ? ሕራይ ስለምንታይ? ድርኺት። ዕዳ እንተዘይከፊለ እቲ ዘእዊ መን እዩ? ኣነ ወይስ እቶም ዝእውዱኒ? እቶም ዝእውዱኻ እምበር። ንነብስኻ እንተ ኸፊልካ ደኣ እንታይ ኮንካ ክተእዊ? ጽቡቕ ኣለኻ። ንነብሰይ ምስ ከፈልኩ ዝጽበየኒ ግብርን ዕዳን ጸቕጡ ኣዝዩ ዓብዪ ስለ ዝኾነኒ ካልእ መገዲ እቶት ከናዲ ይግደድ። ዝእውዱኒ ሰባት ከይርብሹኒ ኢለ ተወሳኺ ስራሕ እሰርሕ። ኣብ ዕዳጋ ብርኪ ኣዋፍር። ካልኦት ትካላት እምስርት። እቲ ጸቕጢ ዝያዳ ክሰርሕን ዝያዳ ክሓስብን ይድርኸኒ። ንነብሰይ መወዳእታ እንተ ዝኸፍላ ግን ዝኾነ ጸቕጢ ኣይምሃለወንን። ድኻ ድማ ምኾንኩ። ንነብሰይ መጀመርታ እንተ ኸፊለያ ብፋይናንሳዊ መዳይ ይኹን ብኣተሓሳስባይ እሕይል። ስለዚ ፍርሒ መንግስትን ዝእውዱኻ ሰባትን እዩ ዝድርኸካ። ጽቡቕ ኣለኻ። ኩሎም ኣከብቲ ዕዳ ሃደድቲ እዮም። ዝበዝሑ ሰባት ድማ ስቕ ኢሎም ይህደዱሎም። ይኸፍልዎም እሞ ንነብሶም ከይከፈሉ ይተርፉ። እዚ ምህዳድ እዚ ንዓይ ኣሐይሉ ንኻልኦት የዳኽሞም። ዘረባ ሃብታም ኣቦይ ፈተኽዎ። ስለዚ ንነብሰይ መጀመርታ እንተ ኸፊለያ ብፋይናንሳዊ መዳይ ይኹን ብኣተሓሳስባይ እሕይል ማለት እዩ በልክዎ። ሃብታም ኣቦይ ርእሱ ብእወንታ ነቕነቐ። ንነብሰይ መወዳእታ ዝኸፍላ እንተኾይነ ግን እዳኸም። ጽቡቕ ናይ ገንዘብ ልምድታት እንተዘይብለይ ሓላፍየይ፣ ኣካቢ ግብሪ፣ ኣከብቲ ዕዳን ዋና ገዛይን ምሉእ ህይወተይ የሳቑዩኒ ማለት እዩ። ደገምኩ። ትዕቢት ምፍዋስ። ፍልጠተይ ገንዘብ የምጽኣለይ፣ ድንቁርናይ ድማ ገንዘብ የኽስረኒ። ትዕቢት ኣብ ዘርእየሉ እዋን ኩሉ ግዜ ገንዘብ እኸስር። ምኽንያቱ ክዕበ ከለኹ እቲ ዘይፈልጦ ኣገዳሲ ኮይኑ ኣይስምዓንን እዩ። ሃብታም ኣቦይ ብዙሕ ግዜ ካብ ዝደጋግመለይ እዩ። ሓያሎ ሰባት ንድንቁርንኦም ብትዕቢት ክሓብእዎ ይፍትኑ። ምስ ተሓዝቲ ሕሳብ ወይ እውን ካልኦት ኣውፈርቲ ብዛዕባ ፋይናንሳዊ ጸብጻባት ክዘራረብ ከለኹ ብዙሕ ግዜ ኣጋጢሙኒ ኣሎ። ነቲ ዝርዝር ብሃጠውቀጠው ከዕብልልዎ ይፍትኑ። ብዛዕባ እንታይ ይዛረቡ ከም ዘለዉ ከም ዘይፈልጡ እፈልጥ እየ። ስለዚ ብዛዕባ ሓደ ዓውዲ ከም ዘይትፈልጥ እንተ ተገንዚብካ፣ ብዛዕባ እቲ ዓውዲ እቲ ዝገልጽ መጽሓፍ ወይ ድማ ብዛዕባ እቲ ዓውዲ እቲ ዝፈልጥ ክኢላ ረኺብካ ተመሃር። ምዕራፍ 8፣ ምጅማር። ኣብ ኩሉ ወርቂ ኣሎ፣ ዝበዝሑ ሰባት ግን ከመይ ገይሮም ይረኽብዎ ኣይተማሃሩን። ምህብታም ቀሊል እዩ ክብል ደስ ምበለኒ፣ ግን ኣይኮነን። ከመይ ገይረ እጅምር ኢሎም ንዝሓቱኒ ሰባት እቲ መዓልታዊ ዝገብሮ ነገር እየ ዝነግሮም። ጽቡቕ ንግዳዊ ውዕላት ምርካብ ቀሊል እዩ። ብሽክለታ ከም ምዝዋር እዩ። ድሕሪ ቁሩብ ሰንከልከል ትኽ ኢልካ ክትከይድ ትጅምር። ኣብ ገንዘብ መጺእካ ግን እቲ ኣገዳሲ ነገር ነቲ ሰንከልከል ንክትሓልፎ ዘሎካ ድሌት እዩ። ሚልዮናት ዘምጻልካ ንግዳዊ ውዕላት ክትረክብ ፋይናንሳዊ ብልሕኻ ክትጥቀም ኣሎካ። ኩልና ኣብ ውሽጥና ፋይናንሳዊ ብልሒ ከም ዘሎና እኣምን እየ። ባህልና ገንዘብ ሱር ኩሉ እከይ ምዃኑ ስለ ዝመሃረና ግን ፋይናንሳዊ ብሕልናና ክሳዕ ንጽውዖ ደቂሱ እዩ ዝጸንሕ። ባህልና ንገንዘብ ኢልና ክንሰርሕ እዩ ምሂሩና። ብዛዕባ ፋይናንሳዊ መጺእና ከም ዘይንሓስብ ገይሩና። ናይ ስራሕ መዓልታትና ምስ ኣብቅዐ ትካላት ወይ ድማ መንግስቲ ከም ዝኸፍለና እዩ ምሂሩና። እቶም ብብሉይ ስርዓተ ትምህርቲ ዝመሃሩ ዘለዉ ደቅና ግዳያት ክኾኑ እዮም። እቲ ብሉይ ስርዓተ ትምህርቲ ኣበርቲዕካ ስራሕ፣ ገንዘብ ኣዋህልል፣ ገንዘብ ኣውጽእ፣ ምስ ወዳእካ ድማ ተለቃሕ እዩ ዝብል። ዝበዝሐ ክፋል ዓለምና በዚ እምነት እዚ እዩ ዝንቀሳቐስ። ምኽንያቱ ኣብ ሓደ ስራሕ ተቖጺርካ ንገንዘብ ምስራሕ ቀሊል እዩ። ካብ ሓፋሽ ተፈሊኻ ፋይናንሳዊ ብልሕኻ ከተበራብር እንተ ደሊኻ ግን 10 መገድታት ቀሪበልካ ኣለኹ። ኣብ ህይወተይ ዝተጠቀምኩለን መገድታት እየን። ክትጥቀመለን እንተ ደሊኻ ግርም፣ እንተ ዘይደሊኻ ግን ናትካ ኣውጽእ። ዘሎካ ፋይናንሳዊ ብልሒ ተጠቂምካ ናትካ መገድታት ከተውጽእ ትኽእል ኢኻ። ኣብ ፔሩ ከለኹ ንሓደ ኣብ ዕደና ወርቂ ን45 ዓመታት ዝሰርሐ ሰብኣይ ብዛዕባ ወርቂ ሓቲተዮ ነይረ። ኣብ ኩሉ ወርቂ ኣሎ፣ ዝበዝሑ ሰባት ግን ከመይ ገይሮም ይረኽብዎ ኣይተምሃሩን ኢሉ መለሰለይ። ምስ መልሱ እሰማማዕ እየ። ኣብ ዕዳጋ ጤሳ ኣብ ሓንቲ መዓልቲ ኣርባዕተ ሓሙሽተ ዓበይቲ ውዕላት ፈጺመ ክመጽእ እኽእል እየ። ተራ ሰብ ግን ወጺኡ ውዒሉ ጥራይ ኢዱ እዩ ዝምለስ። ወላ እውን ክልቴና ኣብ ሓደ ኩነታትን ከባብን እንተ ወዓልና። ምኽንያቱ እቲ ተራ ሰብ ንፋይናንሳዊ ብልሑ ንኽምዕብል ግዜ ኣይሃቦን። ብፈጣሪ ዝተዋህበካ ሓይሊ ክበራብራልካ ዝኽእላ ዝብለን 10 መገድታት እነዋ። ቁጽሪ 1፣ ዕላማኻ ኣነጽር ወይ ሓይሊ መንፈስ። ንዝበዝሑ ሰባት ሃብታማት ወይ ድማ ብፋይናንሳዊ መዳይ ናጻ ክኾኑ ዝደልዩ እንተኾይኖም ምስ እትሓቶም መልሶም እወ እዩ። ናብ ክውንነት ምስ ተመለሱ ግን እቲ መገዲ ነዊሕን ጽንኩርን ኮይኑ ይረኣዮም። እቲ ዝቐለለ ንገንዘብ ኢልካ ምስራሕ ከም ዝኾነ ይውስኑ። ሓደ እዋን ኣብ ናይ ኣሜሪካ ኦሎምፒካዊት ጋንታ ምሕንባስ ክትኣቱ ሕልሚ ዝነበራ ሓንቲ ሰብ እፈልጥ ነይረ። ሕልማ ክውን ንምግባር መዓልታዊ ሰዓት 4 ወጋሕታ ብምትንሳእ ቅድሚ ናብ ቤት ትምህርቲ ምኻዳ ን3 ሰዓታት ትሕምብስ ነይራ። ቀዳም ቀዳም መሓዙታ ክዘናግዑ ከለዉ ግን ኣይነበራን። ከም ሰባ ድማ መጽናዕቲ ኣይተረፋን። ነዚ ፍሉይ ሕልሚን መስዋእትን ከም ዝህልዋ ዝገበራ እንታይ ምዃኑ ምስ ሓተትክዋ፣ ነብሰይን ነቶም ዝፈትዎን ኢለ እየ ከምኡ ዝገብር። ነዚ ኩሉ ሽግር ብፍቕሪ እየ ዝወጽኦ ኢላትኒ። ዕላማ ሕዋስ እትደልዮምን ዘይትደልዮምን ነገራት እዮም። ስለዚ ንምንታይ ሃብታም ክኸውን ከም ዝደለኹ ክሓቱኒ ከለዉ፣ እቲ መልሲ ናይ ዝደልዮን ዘይደልዮን ነገራት ሕዋስ ምዃኑ እፈልጥ እየ። ገለ ክዝርዝር እየ። በቶም ዘይደልዮም ክጅምር። ምኽንያቱ ነቶም ዝደልዮም ዘምጽእዎም ንሳቶም እዮም። ምሉእ ህይወተይ ክሰርሕ ኣይደልን እየ። እቲ ወለደይ ዝሓልሙለይ ዝነበሩ ውሑስ ስራሕን ገዛን ኣየድልየንን እዩ። ሰራሕተኛ ምዃን ኣይፈቱን እየ። ኣቦይ ብሰንኪ ስርሑ ምሳይ ዘሕልፎ ዝነበረ ግዜ ይሓጽረኒ ነይሩ። ኣቦይ ምሉእ ዕድሚኡ ብትግሃት ሰሪሑ ክንሱ፣ ምስ መተ ዝበዝሐ ፍረ ጻዕሩ እቲ ዝደኸመሉ መንግስቲ ስለ ዝወሰዶ ተሰሚዕኒ እዩ። እቲ ምሉእ ዕድሚኡ ዝሰርሓሉ እውን ከውርሰና ኣይከኣለን። ሃብታማት ግን ከምኡ ኣይገብሩን እዮም። ዝኣከብዎ ንደቆም የውርስዎም። ሕጂ ድማ ናብቶም ዝደልዮም ክሰግር። ዕድመ ከይደፋእኩ ከለኹ ንምልእቲ ዓለም ክዘራን በቲ ዝደልዮ ቅዲ መናብሮን ክነብር እየ እደሊ። ናጻ ክኸውን እደሊ። ግዜይን ህይወተይን ክቆጻጸሮ እደሊ። ገንዘብ ንዓይ ክሰርሓለይ እደሊ። እቶም ዓሚቕ ዝሰረቶም ዕላማታተይ እዚኣቶም እዮም። ዕላማታት ኣለዉኻ ድዮም? ድልዱላት ዕላማ እንተዘይብልካ እቲ መገዲ ክጽንክረካ ይኽእል እዩ። ብዙሕ ግዜ ገንዘብ ከሲረ ዘልሓጥ ኢለ እየ። ዕላማታተይ ግን ኣበራቢሮም ንቕድሚት ከም ዝምርሽ ገይሮምኒ። ወዲ 40 ምስ ኮንኩ ናጻ ክኸውን መዲበ ነይረ። 7 ዓመት ደንጉየ ድማ ብዙሕ ተመክሮታት ምስ ወሰድኩ ናጽነተይ ኣዊጀ። ከምቲ ዝበልክዎ እቲ መገዲ ቀሊል ክኸውን ኣይምጸላእኩን፣ ግን ከቢድ እውን ኣይነበረን። እንተኾነ ኣብ ህይወት ሓያል ዕላማ እንተዘይብልካ ኩሉ ከቢድ እዩ። ቁጽሪ 2፣ መዓልታዊ ክትመርጽ ከኣል። ሓይሊ ምርጫ። ኩሉ ሰብ ናይ ምርጫ ናጽነት ይደሊ። ከምኡ ስለ ዝኾነ ድማ ኣብ ናጻ ሃገር ክነብር ይደሊ። ምስ ነፍሲ ወከፍ ኣብ ኢድና እንሕዞ ቅርሺ ሃብታም፣ ማእከላይ ወይ ድማ ድኻ ክንከውን ንመርጽ። መን ምዃንካ ብናይ ወጻኢታትካ ልምድታት እዩ ዝውሰን። ድኻታት ድማ ናይ ምውጻእ ልምድታት ኣለዎም። ብንእሽተይ ኣብ መንጎ ጸጋን ጾርን ዘሎ ፍልልይ ዘረድኣኒ ሃብታም ኣቦ ስለ ዝረኸብኩ፣ ገና ቆልዓ ከለኹ ሃብታም ክኸውን መሪጸ። ከመይ ገይረ ሓቀኛ ጸጋታት ይእክብ ክመሃር ከም ዘሎኒ ፈለጥኩ። ማይክ ዓርከይ ህጣራ ሰንጠረጃት ጸጋታት እዩ ወሪሱ። ከመይ ገይሩ ይዕቅቦም ግን ክመሃር ነይርዎ። ምኽንያቱ ሓያሎ ሃብታማት ስድራ ቤታት ንጸጋታቶም ክዝዕቅቡ ወራሲ ስለ ዘይረኽቡ፣ ጸጋታቶም ኣብ ዝቕጽል ወለዶ ይኸስርዎ እዮም። ዝበዝሑ ሰባት ሃብታማት ንክኾኑ እዮም ዝመርጹ። ን90% ካብ ህዝብና ሃብታም ምዃን ሕማም እዩ። ስለዚ ከም እኒ ኣብ ገንዘብ ኣይግደስን እየ፣ ብፍጹም ሃብታም ክኸውን ኣይክእልን እየ፣ ዘጨንቕ የብለይን፣ ገና ንእሽተይ እየ ዘለኹ፣ ገለ ገንዘብ ምስ ኣከብኩ ብዛዕባ መጻኢየይ ክሓስብ እየ፣ በዓልቲ ቤተይ እያ ፋይናንስና ተካይዶ ዝኣመሰሉ ምኽንያታት ይምህዙ። እዞም ምኽንያታት እዚኦም ነቲ ክመርጽ ዝደሊ ሰብ ብዛዕባ ክልተ ነገራት ንኸይሓስብ ይኽልክልዎ፣ ግዜን ትምህርትን። ገንዘብ ስለ ዘይብልካ ክትመሃር ኣይትኽእልን ኢኻ ማለት ኣይኮነን። እዚ ኩልና መዓልታዊ እንወስዶ ምርጫ እዩ። ግዜና ኣብ ምንታይ ነሕልፎ? ገንዘብ ኣብ ምንታይ ነውጽእ? ኣብ ገዛእ ርእስና ከመይ ዓይነት ሓሳብ ነቐምጥ ንመርጽ? ሓንቲ ምርጫ ዝበሃል እዚ እዩ። ኣነ ሃብታም ክኸውን መሪጸ። ነቲ ምርጫ ድማ መዓልታዊ እየ ዝወስዶ። መጀመርታ ኣብ ቤት ትምህርቲ ኣውፍር። ኣብ ክውንነት መጺና እቲ እንኮ ሓቀኛ ጸጋና ኣእምሮና እዩ። ኣብ ርእስና እንታይ ነቐምጥ እውን ንመርጽ ኢና። ምሉእ መዓልቲ ቴሌቪዥን ክትርኢ ትውዕል ትኽእል፣ መጽሔታት ከተንብብ ትውዕል ትኽእል፣ ወይ ድማ ኣብ ፋይናንሳዊ ስነ ፍልጠኛታት ክትሳተፍ ትኽእል። ትመርጽ። ዝበዝሑ ሰባት ብዛዕባ ወፍሪ ከይተምሃሩ ጥር ኢሎም ናብ ወፍሪ ይኣትዉ። ሓንቲ ሃብታም መሓዛይ ኣብ ቀረባ እዋን ገዛኣ ሰረቕቲ ኣትዮሞ ነይሮም። ቴሌቪዥናን መጻወቲ ቪድዮኣን ወሲዶም ኩሉ መጽሓፍታ ከይተንከፍዎ ከዱ። ንሕና እውን ተመሳሳሊ ምርጫ ኣለና። 90% ካብ ህዝብና ቴሌቪዥንን መኻይድታትን ይዕድግ። 10% ካብ ህዝብና ጥራይ ድማ ብዛዕባ ዋኒን ዝምህሩ መጽሓፍቲ ወይ ድማ ካሴት ይዕድግ። ስለዚ እንታይ እገብር? ናብ ሰሚናራት እኸይድ። ልዕሊ ሓንቲ መዓልቲ ዝወስድ ሰሚናር ክረክብ ከለኹ ደስ እዩ ዝብለኒ። ምኽንያቱ ኣብቲ ዘጽንዖ ዓውዲ ጠሊቐ ክቕኒ እየ ዝደሊ። ኣብ 1973 ሓደ ሰብኣይ ብዛዕባ ናይ ዕዳጋ ጤሳ ሰሚናር ከወዓውዕ ኣብ ቴሌቪዥን ረኣኹ። ነታ ናይ 3 መዓልቲ ስልጠና 385 ዶላር ከፈልኩላ። ሳላኣ ድማ 2 ሚልዮን ዶላር ኣእተኹ። ብዓብዩ ግን ህይወት ሃበትኒ። እታ ሓንቲ ስልጠና ምሉእ ህይወተይ ካብ ምስራሕ ኣድሓነትኒ። ብወገነይ ዓመት ዓመት ብውሕዱ ኣብ ክልተ ስልጠናታት እሳተፍ እየ። እናመላለስኩ ክሰምዖ ስለ ዝኽእል ናይ ድምጽን መጽሓፍትን ሲዲን እፈቱ እየ። ናይ ሓደ ኣዋፋሪ ትምህርቲ እናተኸታተልኩ ከለኹ ሓንቲ ዘይሰማምዓላ ዘረባ ሰሚዐ። ኣብ ክንዲ ቀልጢፈ ናብ ትዕቢትን ነቐፌታን ዝጎዪ ግን፣ ነታ ናይ 5 ደቂቕ ዘረባ 20 ግዜ ዝኸውን ደጋጊመ ሰማዕኩዋ። ብኽፉት ኣእምሮ ክሰምዓ ስለ ዝፈተንኩ፣ ስለምንታይ ከምኡ ይገብር ምንባሩ ተገንዘብኩ። ናብ ኣእምሮ ሓደ ካብ ዓበይቲ ኣውፈርቲ ዓለምና ዝኣተኹ ኮይኑ ተሰምዐኒ። ካብቲ ሰፊሕ ትምህርቱን ተመክሮኡን ዓቢ ትምህርቲ ቀሰምኩ። ኣተሓሳስባይ ከየጥፋእኩ፣ ናይቲ ኣዋፋሪ ኣተሓሳስባ ደረብኩ። ኣብ ክንዲ ሓንቲ፣ ክልተ ኣተሓሳስባታት ኣጥርየ። ዶናልድ ትራምፕ እንተ ዝኸውን እንታይ ምገበርኩ? ወይ ዋረን ባፈት? ወይ ጆርጅ ሶሮስ? እናበልኩ ምስ ነብሰይ እዘራረብ እየ። ናብ ኣእምሮኦም ክኣትወሉ ዝኽእል እንኮ መገዲ ድማ ነብሰይ ኣትሒተ ዝብልዎ ብምንባብን ወይ ድማ ብምስማዕን እዩ። እቶም ትዕቢተኛታት ወይ ድማ ነቐፈኛታት ዝበሃሉ ሰባት ትሑት ነብሰ ክብረት ዘለዎምን ሓደገኛ ውሳነታት ክወስዱ ዝፈርሑን እዮም። ምኽንያቱ ሓድሽ ነገር ምስ ተማሃርካ፣ ምእንቲ ጽቡቕ ጌራ ክትርድኣካ ገለ ጌጋታት ክትፍጽም ኣሎካ። ክሳዕ ኣብዚ እንተ ነቢብካ ግን ናይ ትዕቢት ጸገም የብልካን። ትዕቢተኛታት ዳርጋ ኣየንብቡን እዮም። እንታይ ኮይንና ኢሎም ከንብቡ? ነብሶም ከም ሕምብርቲ ኣድማስ ገይሮም እንድዮም ዝሓስብዋ። ምስ ኣተሓሳስባኦም ዘይሰማማዕ ሓድሽ ሓሳብ እንተ ረኺቦም ዝካትዑ ወይ ክከላኸሉ ዝፍትኑ ሓያሎ በላሕቲ ሰባት ኣለዉ። እቲ ብልሒ ምስ ትዕቢት ተደሚሩ ድንቁርና ይኸውን። ልዑል ትምህርቲ ዝተማህሩ በላሕቲ ኮይኖም ዝስምዖም ሰባት ንፈልጥ ኢና። ሚዛን ሕሳቦም ግን ካልእ ምስሊ እዩ ዝህብ። ሓቀኛ በሊሕ ሰብ ኣተሓሳስባኡ ብሓደሽቲ ሓሳባት ከም ዝምዕብል ስለ ዝፈልጥ ኢዱ ዘርጊሑ እዩ ዝቕበል። ካብ ምዝራብ ምስማዕ የገድስ። ከምኡ እንተ ዘይከውን ክልተ ኣእዛን ሓንቲ ኣፍ ኣይምሃለወናን። ሓያሎ ሰባት ኣብ ክንዲ ሓድሽ ሓሳባት ክሰምዑ ዝፍትኑ ብኣፎም ይሓስቡ። ኣብ ክንዲ ሕቶታት ዝሓቱ ይካትዑ። ሃብተይ ብነዊሕ እየ ዝጥምቶ። ዘይከም ዝበዝሑ ተጣላዕቲ ዝሓስብዎ ብኣቋራጭ ክህብትም ከም ዘይክእል እየ ዝፈልጥ። ብርክታት ዝረኽበሉን ዝስእነሉን እዋናት ኣሎ። ትምህርተይ ግን ኣውሒደ ኣይፈልጥን። ብርክታት ጤሳ እናዓደጉ ኣብቲ ዝዓበየ ጸጋኦም ዝኾነ ኣእምሮኦም ዘየወፍሩ ሰባት ክረክብ ከለኹ እስንብድ እየ። ሓደ ክልተ ገዛውቲ ስለ ዝዓደግካ ክኢላ ዕዳጋ ጤሳ ኣይትኸውንን ኢኻ። ቁጽሪ 3፣ ብጾትካ ተጠንቂቕካ ምረጽ። ሓይሊ ምትእስሳር። ብቐዳምነት ንብጾተይ ብፋይናንሳዊ ጸብጻባቶም ኣይመርጾምን እየ። ገሊኦም ብጾተይ ኣብ ድኽነት ዝሰጠሙ፣ ገሊኦም ድማ ብኣንጻሩ ሚልዮናት ዘእትዉ እዮም። ግን ካብ ኩሎም ክመሃር እፍትን እየ። ሰብ ገንዘብ ስለ ዝኾኑ ዝሃድኖም ሰባት ከም ዘለዉ ኣይክሕዶን እየ። ገንዘቦም ደልየ ዘይኮንኩ ግን ፍልጠቶም እየ ደልየ። ክትፈልጥዋ ዝደሊ ሓንቲ ፍልልይ ግን ኣላ። እቶም ሰብ ገንዘብ ብጾተይ ብዛዕባ ገንዘብ እዮም ዘዕልሉ። እቲ ዓውዲ ስለ ዝምስጦም እምበር ክጀሃሩ ኢሎም ኣይኮኑን። ኣነ ካብኦም ክመሃር፣ ንሳቶም ድማ ካባይ ይመሃሩ። እቶም ኣብ ፋይናንሳዊ ሽግር ዘለዉ ብጾተይ ግን ብዛዕባ ገንዘብ፣ ዋኒን ወይ ወፍሪ ኣየዕልሉን እዮም። ብዛዕባ እዚ ጉዳይ ምዝራብ ካብ ስነ ስርዓት ወጻኢ ኮይኑ እዩ ዝስምዖም። ካብዞም ፋይናንሳዊ ሽግር ዘለዎም ብጾተይ ክመሃር እፍትን እየ። እንታይ ክወስድ ከም ዘሎኒ እፈልጥ። ኣብ ሓጺር ዕምሮም ልዕሊ ቢልዮናት ዶላራት ዘእተዉ ሰለስተ ብጾት ኣለዉኒ። ሰለስቲኦም ድማ ገንዘብ ዘይብሎም ብጾቶም ብዛዕባ ሃብቲ ክሓትዎም መጺኦም ከም ዘይፈልጡ እዮም ሓቢሮምኒ። ብዛዕባ ካልእ ክሓትዎም ግን ይመጹ እዮም። ልቓሕ ወይ ስራሕ ወይ ድማ ክልቲኡ። መጠንቀቕታ፣ ንድኻታት ወይ ድማ ንፈራሓት ኣይትስማዕ። ከምዚኦም ዓይነት ብጾት ኣለዉኒ፣ ካብ ልቢ ድማ እፈትዎም እየ። ግን ህይወቶም ብጥርጣረ ዝተመልአት እያ። ኣብ ገንዘብ ብፍላይ ድማ ወፍሪ መጺእካ ተስፋ ይቖርጹን ዓቕሊ የጽብቡን። ዝሓሰብካዮ ነገር ዘይዕወተሉ መገድታት ክነግሩኻ ሓኾት ይብሉ። ካብኦም ዘይሕሹ ሰማዕቲ እውን ኣይሰኣኑን እዮም። ካብቶም ኣብ ናይ ቲቪ መደብ ንግዲ ዝቐርቡ ክኢላታት ዝበሃሉ ሰባት ብዛዕባ ወፍሪ ኣዝዩ ሰፊሕ ሓበሬታ ክትረክብ ትኽእል ኢኻ። ሓደ ክኢላ ዕዳጋ ከም ዝወድቕ ይግምት፣ ሓደ ድማ ከም ዝውንጨፍ ይዛረብ። ንፉዕ እንተ ኾይንካ ንኽልቲኦም ኢኻ ትሰምዖም። ኣእምሮኻ ንናይ ክልቲኦም ርትዓዊ ነጥብታት ክፈቶ። ዝበዝሑ ድኻታት ግን ነቶም ተጠራጠርቲ ጥራይ እዮም ዝሰምዑ። ሓያሎ ካብ ቀረባ ብጾተይ ካብ ውዑላት ናይ ወፍርታት ከትርፉኒ ፈቲኖም እዮም። ሓደ ካብቲ ንምድላብ ሃብቲ ከቢድ ዝገብሮ ምኽንያት ኣብ መትከላትካ ጸኒዕካ ምስ ሓፋሽ ዘይምኻድ እዩ። ኣብ ዕዳጋታት መጺእካ እቲ እቲ ደንጉዩ ዝመጽእ እቲ ሓፋሽ እዩ፣ ይኹስተር ድማ። ኣብ ቀዳማይ ገጽ ጋዜጣ ጽቡቕ ውዕሎ እንተተወዓዊዑ፣ ድሮ ደንጒኻ ኣለኻ። ሓድሽ ውዑል ኣናዲ። ኩሉ ግዜ ካልእ ማዕበል ክመጽእ እዩ ኢና ንብል። ነቲ ማዕበል ደንጉዮም ዝጽንበርዎ ሰባት ግን በቲ ማዕበል ይድምሰሱ እዮም። ንፉዓት ኣውፈርቲ ንዕዳጋታት ኣብ ጽቡቕ ግዜ ክረኽብዎ ኣይፍትኑን እዮም። ማዕበል እንተምሊጥዎም፣ ነታ እትቕጽል ማዕበል ቦታኦም ሒዞም ይዳለዉ። ዝበዝሑ ኣውፈርቲ ግን ፍሉጥ ዘይኮነ ነገር ምዕዳግ የፍርሖም እዩ። እዞም ፈራሓት ኣዋፈርቲ እዚኦም ምስ ሓፋሽ ዝጓዓዙ ኣባጊዕ እዮም። ገሊኦም ፈራሓት ድማ ለባም ኣውፈርቲ ድሮ መኽሰቦም ወሲዶም ጉዕዞኦም ምስ ቀጸሉ፣ ብሰንኪ ስስዐ ናብ ሓፋሽ ይጽንበሩ። ለባማት ኣውፈርቲ ንሓደ ወፍሪ ከይተፈልጠ ከሎ እዮም ዝዕድግዎ። ክዕድጉ ከለዉ እምበር ክሸጡ ከለዉ ከም ዘይከስቡ እዮም ዝፈልጡ። ብትዕግስቲ ይጽበዩ። ከምቲ ዝበልክዎ፣ ግዜ ዕዳጋታት ኣይከታተሉን እዮም። ነታ እትቕጽል ማዕበል ጥራይ እዮም ዝጽበዩ። ቁጽሪ 4፣ ሓንቲ ሜላ ተምሃር፣ ሓድሽ ድማ ወስኽ። ሓይሊ ቀልጢፍካ ምምሃር። ሓደ ሰንካቲ ሕብስቲ፣ ዝኾነ ሕብስቲ ክስንክት ከሎ ዝውስኾ መምርሒ ኣለዎ። ወላ እውን ኣብ ርእሱ ሸምዲድዎ ይሃሉ። ኣብ ገንዘብ መጺእካ እውን ከምኡ እዩ። ንስኻ ውጽኢት መግብኻ ኢኻ ዝብል ብሂል ሰሚዕና ንኸውን ኢና። ኣነ ድማ ቁሩብ ለውጢ ክገብረላ፣ ንስኻ ውጽኢት መጽናዕትኻ ኢኻ። ብኻልእ ኣዘራርባ፣ እቲ እትመሃሮን እተጽንዖን ተጠንቀቐሉ። ኣእምሮኻ ኣዝዩ ሓያል ስለ ዝኾነ፣ ነቲ ኣብ ርእስኻ ዘሎ ኢኻ ትኸውን። ንኣብነት፣ ምኽሻን እንተ ተማሂርካ፣ ከሻኒ ትኸውን። ከሻኒ ክትከውን እንተ ዘይደሊኻ ግን ካልእ ክትመሃር ኣሎካ። ነቲ እተጽንዖ ድማ ብጥንቃቐ ምረጾ። ኣብ ገንዘብ መጺእካ፣ ሓፋሽ ኣብ ቤት ትምህርቲ ዝተምሃርዋ መሰረታዊት ሜላ ኣላቶም። ንገንዘብ ምስራሕ። ኣብዚ እዋን እዚ ሚልዮናት ሰባት በዛ ሜላ እዚኣ ይነብሩ ኣለዉ። ንግሆ ተንሲእካ ናብ ስራሕ ትኸይድ፣ ገንዘብ ትኽፈል፣ ዕዳኻ ትኸፍል። ሕሳብካ ኣመዓራሪኻ ድማ ገለ ማሕበራዊ ማዕከን ትዕድግ፣ ናብ ስራሕ ድማ ትምለስ። ትገብሮ ዘለኻ እንተሰልኪዩካ ወይ ድማ እኹል እቶት እንተዘይብልካ፣ ገንዘብ ናይ ምእታው ሜላኻ ለውጥ። ወዲ 26 ዓመት ከለኹ ብዛዕባ ዕዳጋ ጤሳ ሓንቲ ስልጠና ወሲደ ነይረ። ካብኣ ሓንቲ ሜላ ተማሂረ። ቀጺሉ ዝመጽእ ነቲ ዝተማሃርክዎ ኣብ ግብሪ ምውዓል እዩ ነይሩ። ዝበዝሑ ሰባት ኣብዚ ምስ በጽሑ ደው ይብሉ። ኣነ ግን ገና ሰራሕተኛ ዚራክስ ከለኹ ን3 ዓመታት ተረፍ ግዜይ ጥበብ ዕድጊ ጤሳ ኣብ ምምላኽ ኣሕለፍክዎ። ነታ ሜላ እቲኣ ተጠቂመ ሚልዮናት ኣእተኹ። ሕጂ ግን ሓያሎ ሰባት ስለ ዝመለኽዎ እቲ ዋኒን ዝሒሉ እዩ። ስለዚ ነታ ሜላ ምስ መለኽኩ ካልእ ሜላ ንኽመልኽ ነቐልኩ። ንሓያሎ ካብቶም ዝወሰድክዎም ስልጠናታት ብቐጥታ ኣይጥቀመሎምን እየ። ኩሉ ግዜ ግን ሓድሽ ነገር እመሃር ነይረ። ኩሉ ግዜ ዝሓሸ ሜላ ክመሃር እየ ዝፍትን። ሳላ ከምኡ ዝገበርኩ ድማ ገለ ሰባት ኣብ ምሉእ ዕድሚኦም ዘእትውዎ እቶት ኣብ መዓልታት ኣእቱ። ኣብዛ ብናህሪ እትልወጥ ዘላ ናይ ሎሚ ዓለም እቲ እትፈልጦ ቀልጢፉ እዩ ዝኣርግ። ስለዚ ከመይ ጌርካ ብቕልጡፍ ትመሃር ኣዝዩ ኣገዳሲ እዩ። ንገንዘብ ምጽዓር ግን ኣብ ግዜ ሰብ በዓቲ ዝተማህዘ ጥንታዊ ሜላ እዩ። ቁጽሪ 5፣ ቅድም ንነብስኻ ክፈል። ሓይሊ ነብሰ ስነ ስርዓት። ነብስኻ ክትቆጻጸር ዘይትኽእል እንተ ኾይንካ፣ ክትህብትም ኣይትብሃግ። ጽቡቕ ናይ ነብሰ ምቁጽጻር ተመክሮ ክህልወካ እንተ ደሊኻ፣ ነብስኻ ንኽትቆጻጸር ኣብ ሰራዊት ወይ ዝኾነ ሃይማኖታዊ ማሕበር ተጠርኒፍካ ንጠፍ። ኣውፊርካ ዘዋህለልካዮ ገንዘብ ምጥፋእ ትርጉም የብሉን። ዝበዝሑ ተዓወትቲ ሎተሪ ነብሰ ስነ ስርዓት ስለ ዘይብሎም፣ ነቲ ዝተዓወትሉ ሚልዮናት የጥፍእዎ እዮም። ገሊኦም ሰባት ናይ ደሞዝ ወሰኽ ምስ ረኸቡ፣ ከይዶም ማኪና ዝዕድግሉ ወይ ድማ መገሻ ዝኸድሉ ኣብነት ነብሰ ስነ ስርዓት ዘይምህላው እዩ። ኣብዘን 10 መገድታት እታ ዝያዳ ኣገዳሲት ኣየነይቲ ምዃና ክነግረኩም እኸብደኒ እዩ። ካብ ኩላተን ክትመሃረን ዝኸበደት ግን እዚኣ እያ። ኣብ መንጎ ሃብታማት፣ ማእከሎት ወይ ድኻታት ዘሎ ፍልልይ ውልቃዊ ነብሰ ስርዓት ዘይምህላው እዩ። ብሓጺሩ ትሑት ነብሰ ክብሪ፣ ከምኡ እውን ንፋይናንሳዊ ጸቕጢ ትሑት ጸዋርነት ዘለዎም ሰባት ብፍጹም ፍጹም ሃብታማት ኣይኮኑን እዮም። ከምቲ ሃብታም ኣቦይ ዝበለኒ፣ ዓለም ክትግልበጠካ እያ። ዓለም ብሓያላት ስለ ዝተመልአት ዘይኮነት፣ ውሽጣዊ ቁጽጽር ስነ ስርዓት ስለ ዘይብልካ እያ ትግልበጠካ። ውሽጣዊ ሓይሊ ዘይብሎም ሰባት ግዳያት ናይቶም ስነ ስርዓት ዝውንኑ ሰባት እዮም ዝኾኑ። ብዛዕባ ኣመራርሓ ዋኒን ክምህር ከለኹ፣ ንተምሃሮይ ኣብቲ ዘቕርብዎ ፍርያት ወይ ኣገልግሎት ዘይኮነስ፣ ኣብ ናይ ኣመሓድራ ሜላታቶም ከተኩሩ እየ ዘዘኻኽሮም። ናትካ ዋኒን ከተበግስ እዞም ዝስዕቡ ሰለስተ ናይ ኣመሓዳድራ ሜላ ኣዝዮም የገድሱኻ እዮም። ኣመሓድራ ዋሕዚ ገንዘብ፣ ኣመሓድራ ሰባት፣ ኣመሓድራ ውልቃዊ ግዜ። ነፍሲ ወከፍ ሜላ ነብሰ ስነ ስርዓት ብምምላኽ እያ ትሕይል። ስለዚ ቅድም ነብስኻ ክፈል ትብል ብሂል ኣዝያ ረዛን እያ። እዛ ብሂል እዚኣ ካብ ናይ ጆርጀን ክላሰን ዝሃብተመ ሰብ ኣብ ባቢሎን፣ The Richest Man in Babylon መጽሓፍ እያ እትመጽእ። ሚልዮናት ቅዳሓት ናይዛ መጽሓፍ ተሸይጠን፣ ሚልዮናት ድማ ኣንቢቦመን። ነቲ ምኽሪ ዘተግብሩ ግን ኣዝዮም ሒደት እዮም። ከምቲ ዝበልክዎ ፋይናንሳዊ ትምህርቲ እንተሃልዩካ፣ ናይ ሓደ ሰብ ጸብጻብ እቶት ወይ ድማ ሚዛን ሕሳብ ብምርኣይ ጥራይ እቲ ሰብ ቅድም ንነብሱ ይኸፍል ድዩ ኣይከፍልን ክትፈልጥ ትኽእል ኢኻ። ነዘን ዝስዕባ ኣብነት ተጠቂምና ናይቶም ቅድሚ ንነብሶም ዝኸፍሉን ዘይከፍሉን ሰባት ጸብጻብ እቶት ንወዳድር። ኣብነት ቁጽሪ 1፣ ቅድም ንነብሶም ዝኸፍሉ ሰባት። ጸብጻብ እቶት፣ ስራሕ፣ ደሞዝ፣ ጸጋ ይዕቅቡ፣ የዋፍሩ። ዝተረፈ ድማ ግብሪ፣ ክራይ፣ መግቢ ወዘተ ይኸፍሉ። ጾር የለን። ኣብነት ቁጽሪ 2፣ ቅድም ንኻልኦት ዝኸፍሉ ሰባት። ጸብጻብ እቶት፣ ስራሕ፣ ደሞዝ፣ መጀመርታ ግብሪ፣ ክራይ፣ መግቢ ወዘተ ይኸፍሉ። ጸጋ የሎን፣ ጾር የሎን። ነዘን ኣብነታት ብምዕዛብ ፍልልያት ትርኸብ። እዚ ዋሕዚ ገንዘብ ዛንታ እዩ ዘዘንቱ። ዝበዝሑ ሰባት ነቲ ቁጽርታት ኣንቢቦም ነቲ ዛንታ ክርድእዎ ኣይክእሉን እዮም። ሓይሊ ዋሕዚ ገንዘብ ክርዳእካ ምስ ጀመረ፣ ስለምንታይ 90 ሚእታዊት ካብ ህዝብና ምሉእ ዕድሚኡ ጽዒሩ ክንሱ ጥሮታ ምስ ወጸ ኣብ ኢድ መንግስቲ ይወድቕ ክትፈልጥ ኢኻ። ይርዳእካ ኣሎ? እታ ላዕለወይቲ ስእሊ ናይ ሓደ ቅድም ንነብሱ ዝኸፍል ሰብ እያ። እዚ ሰብ እዚ ወርሒ ወርሒ ቅድሚ ወርሓዊ ወጻኢታቱ ምኽፋል ናብ ሰንጠረዥ ጸግኡ ገንዘብ ይፈዲ። ሚልዮናት ሰባት ነታ ኣብ ናይ ክላሲን መጽሓፍ ዘላ ቅድም ንነብስኻ ክፈል እትብል ሕጊ ይፈልጥዋ እዮም። ኣብ ክውንነት መጺና ግን ንነብሶም መወዳእታ እዮም ዝኸፍልዋ። እቶም ቅድም ዕዳኻ ምኽፋል እትኣምኑ ሰባት ተጉረምርሙ ኣለኹም። እቶም ዕዳኹም ኣብ ግዜኡ እትኸፍሉ ሓላፍነታውያን ሰባት እውን ተጉረምርሙ ኣለኹም። ኣነ ዘይሓላፍነታውያን ኩኑ፣ ዕዳኹም ኣይትኽፈሉ ኣይበልኩን። እታ መጽሓፍ እትብሎ ግበሩ እየ ዝብል ዘለኹ። ቅድም ንነብስኻ ክፈል። እታ ቀዳመይቲ ኣብነት ድማ ነዚኣ እያ ተርእየና። ኣነን በዓልቲ ቤተይን ምስዚ ቅድም ንነብስኻ ክፈል ዝብል ኣተሓሳስባ ዘይሰማምዑ ሓያሎ ተሓዝቲ ሕሳብን ሰራሕተኛታት ባንክታትን ኣጋጢሞምና እዮም። እዞም ፋይናንሳውያንን ሞያተኛታትን እዚኦም እቲ ሓፋሽ ዝገብሮ እዮም ዝገብሩ። ቅድም ንኹሉ ሰብ ይኸፍሉ፣ መወዳእታ ድማ ንነብሶም ይኸፍሉ። ኣብ ህይወተይ ብዝተፈላለየ ምኽንያት ዕዳይ ካብ ዋሕዚ ገንዘበይ ዝዛየደሉ ሓያሎ ኣዋርሕ ነይሩ እዩ። እንተኾነ ቅድም ንነብሰይ ምኽፋል ኣይገደፍኩን። ተሓዚ ሕሳበይ ክጽለል ይደሊ ነይሩ። ኣይገድፉኻን እዮም፣ ክኣስሩኻ እዮም፣ ኤሌክትሪክ ክቖርጽዎ እዮም ይብለኒ። ኣነ ግን ቅድም ንነብሰይ እኸፍል ነበርኩ። ስለምንታይ ኢልኩም ትሓቱ ትህልዉ? ዛንታ ዝሃብተመ ሰብ ኣብ ባቢሎን ንሱ ስለ ዝኾነ። ሓይሊ ነብሰ ስነ ስርዓትን ሓይሊ ውሽጣዊ ትብዓትን ዝበሃል ንሱ ስለ ዝኾነ፣ ወይ ድማ መዓንጣ እንብሎ ንሱ ስለ ዝኾነ። ከምቲ ሃብታም ኣቦይ ኣብ ቀዳመይቲ ናይ ስራሕ ወርሐይ ዝነገረኒ፣ ዝበዝሑ ሰባት ብዓለም ዝገላበጡ እዮም። ኣካቢ ግብሪ ይድውል እሞ፣ ክፈል ወይ ክንርአ ኢና ይብለካ። ስለዚ ንነብስኻ ገዲፍካ ንዕኡ ትኸፍሎ። እታ መጽሓፍ ብዛዕባ እዚኣ እያ ትምህር። ከመይ ጌርካ መዓንጣኻ ሸጥ ኣቢልካ ኣንጻር እቲ ማዕበል ብምኻድ ሃብታም ትኸውን። ዝበዝሑ ሰባት ኣብ ካሊእ ህይወቶም ኣዝዮም ድኹማት ኣይኮኑን። ኣብ ገንዘብ መጺእካ ግን ጀሮቓት እዮም። ዘይሓላፍነታዊ ኩን ኣይበልኩን። ልዑል ናይ ካርዲ ልቓሕ ዕዳ ዘይብለይ ምኽንያት ቅድም ንነብሰይ ስለ ዝኸፍል እዩ። ንመንግስቲ ክኸፍል ስለ ዘይደሊ እቶተይ ኣውሕድ። እቶተይ ብመንገዲ ሓንቲ ናይ ኔቫዳ ኮርፖሬሽን ካብ ሰንጠረዥ ጸጋ እዩ ዝመጽእ። ንገንዘብ ዝሰርሕ እንተ ኾይነ ግን መንግስቲ እዩ ዝወስዶ። ዋላ እኳ ዕዳይ መወዳእታ እንተኸፈልኩ፣ ናብ ከቢድ ፋይናንሳዊ ሽግር ከይኣቱ ግን እጥንቀቕ እየ። ካብ 99 ሚእታዊት ናይ ሓፋሽ ዝዛይድ ጾር ኣሎኒ። ነዚ ግን ኣነ ዘይኮንኩ ካልኦት እዮም ዝኸፍልዎ። ተኻረይቲ ድማ ይበሃሉ። ገንዘብ ክሓጽረኒ ከሎ እውን ቅድም ንነብሰይ እየ ዝኸፍል። ኣለቃሕተይ ይኹኑ መንግስቲ ክሳዕ ዘእውዩ እገብሮም። እናበርትዑ ክኸዱ ከለዉ ደስ እዩ ዝብለኒ። ስለምንታይ? ምኽንያቱ እዞም ሰባት እዚኦም ተወሳኺ ገንዘብ ንኽረክብ ስለ ዝድርኹኒ። ስለዚ ቅድም ንነብሰይ እኸፍል፣ ነቲ ገንዘብ ኣዋፍሮ፣ ኣለቃሕተይ ድማ የእውዩ። ነዊሕ ከየጸበኹ ድማ እኸፍሎም። ኣነን በዓልቲ ቤተይን ልቓሓት ኣሎና። እንተኾነ ኣብ ጸቕጢ ምስ ኣተና ዕዳና ክንከፍል ኢልና ቅሙጥ ገንዘብ ይኹን ብርክታት ኣብ ምሻጥ ኣይንኣትውን። ከምኡ ምግባር ፋይናንሳዊ ብልሒ ስለ ዘይኮነ። ቅድም ንነብስኻ ክትከፍል እንተ ደሊኻ ናብ ዓበይቲ ዕዳታት ኣይትእቶ። ወጻኢታትካ ኣትሕት። ቅድም ጸጋታትካ ኣዋህልል። ድሕሪኡ እታ እትደልያ ማኪና ትኹን ገዛ ዓድግ። ኣብ መገዲ ድኻታት ምስጣም ፋይናንሳዊ ብልሒ ኣይኮነን። ክሓጽረካ ከሎ ናብ ቅሙጥ ገንዘብካ ይኹን ወፍርታትካ ከይኣተኻ ነቲ ጸቕጢ ክዛይድ ተጸበዮ። እቲ ጸቕጢ ንፋይናንሳዊ ብልሕኻ ከማዕብሎ እዩ። ሓድሽ መኣከቢ ገንዘብ ዝኸውን መገድታት ከተናዲ ኢኻ። ኣብ መወዳእትኡ ድማ ዕዳኻ ትኸፍል። ብዙሕ ግዜ ኣብ ፋይናንሳዊ ሽግራት ኣትየ እየ። ኣእምሮይ ተጠቂመ ግን ተወሳኺ እቶት ክፈጥርን ሰንጠረጅ ጸጋይን ክከላኸለሉን ክኢለ እየ። ተሓዚ ሕሳበይ ሰንቢዱ ነብሱ ከውጽእ ኢሉ ክደንን ከሎ፣ ኣነ ከም ተባዕ ወተሃደር ንድፋዕ ጸጋታተይ ክከላኸል ኢለ ጠጠው እብል። ድኻታት ድማ ልምድታት ኣለዎም። ሓንቲ ብብዝሒ እትረአ ሕማቕ ልምዲ ድማ ናብ ቅሙጥ ገንዘብካ ኢድካ ምስዳድ እያ። ሃብታማት ግን ቅሙጥ ገንዘብ ተወሳኺ ገንዘብ ክፈጥር እምበር ዕዳ ክኸፍል ከም ዘይተቐመጠ ይፈልጡ እዮም። ፋይናንሳዊ ጸቕጢ ዘይትኣቱ እንተ ኾይንካ፣ ንዓኻ ዝሰርሓልካ ካልእ ሜላ ኣናዲ። ንኣብነት፣ ወጻኢታትካ ተውሕድ፣ ገንዘብካ ኣብ ባንኪ ተቐምጦ፣ ካብቲ ዝግባኣካ ንላዕሊ ግብሪ እቶት ትኸፍል፣ ውሑስ ሓበራዊ ማዕከን ትዕድግ፣ ከም ተራ ሰብ ድማ ትነብር። እዚ ግን ነቲ ቅድም ንነብስኻ ክፈል ዝብል ሕጊ ጥሒሱ እዩ። እዛ ሕጊ እዚኣ ንነብሰ መስዋእቲ ወይ ድማ ፋይናንሳዊ ምሕራም ኣይተተባብዕን እያ። ቅድም ንነብስኻ ክፈላ እሞ ጥመ ኣይትብልን እያ። ህይወት ክንሕጎሰላ ኣሎና። ፋይናንሳዊ ብልሕኻ ተጠቂምካ ኩሉ ናይ ህይወት መቐረት ተስተማቕሮ ትኽእል ኢኻ። ሃብታም ነቲ ጥዑም ህይወትካ ከይዋሳእ ድማ ዕዳኻ ክፈል። እዚ እዩ ፋይናንሳዊ ብልሒ ዝበሃል። ቁጽሪ 6፣ ንደላሎኻ ጽቡቕ ክፈሎም። ሓይሊ ጽቡቕ ምኽሪ። ኣብ ኣፍ ደገ ገዝኦም ንመሸጣ ብዋና ዝብል ሰሌዳ ዝሰቐሉ ወይ ድማ ኣብ ቴሌቪዥን ብምጉዳል ዋጋ ዝሰርሑ ደላሎ ምዃኖም ዝዛረቡ ሰባት ርእየ ኣለኹ። ሃብታም ኣቦይ ኣንጻር መገዲ ክወስድ እዩ ምሂሩኒ። ንሞያተኛታት ጽቡቕ ክትከፍሎም ከም ዘሎካ እዩ ዝኣምን። ኣነ እውን ነዚ ፖሊሲ እዚ እየ ዝኽተል። ሎሚ ኣብ ትሕተይ ዝሰርሑ ጠበቓታት፣ ተሓዝቲ ሕሳብ፣ ደላሎ ጤሳን ደላሎ ብርክን ብዙሕ እየ ዝኸፍሎም። ምኽንያቱ እቶም ሰባት ሞያተኛታት ስለ ዝኾኑ ገንዘብ ከምጽኡለይ ይኽእሉ እዮም። ኣብ ዘበነ ሓበሬታ ስለ ዘለና ሓበሬታ መዳርግቲ ኣልቦ ኮይኑ ኣሎ። ንፉዕ ደላሊ ሓበሬታ ይቕርበልካ፣ ንኽምህረካ ድማ ግዜ ይፈልየልካ። ንኣይ ከምዚኦም ዓይነት ሓያሎ ደላሎ ኣለዉኒ። ገሊኦም ሒደት ወይ ባዶ ገንዘብ ከሎኒ ዝመሃሩኒ እዮም። ክሳዕ ሕጂ ድማ ምስኦም ኣለኹ። ኣብ ሓበሬታኦም ተመርኲሰ ዘእትዎ ገንዘብ ምስቲ ንዕኦም ዝኸፍሎ ገንዘብ ተወዳዲሩ ትርጉም የብሉን። ናይ ጤሳ ወይ ብርኪ ደላልየ ብዙሕ ገንዘብ ከእቱ ከሎ እሕጎስ እየ። ምኽንያቱ ኣነ እውን ብዙሕ ኣእትየ ማለት ስለ ዝኾነ። ንፉዕ ደላሊ ገንዘብ ኣምጻለይ፣ ግዜ ድማ ይቑጥበለይ። ንሓንቲ መሬት 9,000 ዶላር ዓዲገ፣ ቀልጢፈ ብ2,500 ዶላር ዝሸጥኩላ እዋን ዘክሩ። ደላሊኻ ኣብ ዕዳጋ እተቐምጦ ዓይንኻን እዝንኻን እዩ። ደላሎይ ኣብ ክንዳይ ኩሉ ግዜ ኣብኡ ኣለዉ። ኣነ ድማ ጎልፍ እጻወት። እቶም ገዝኦም ባዕሎም ዝሸጡ ሰባት ብዛዕባ ግዜኦም ኣይሓስቡን እዮም። ኣነ ግን ምእንቲ ቁንጣሮ ገንዘብ ኢለ ስለምንታይ ተወሳኺ ገንዘብ ክእትወሉ ዝኽእል፣ ምስ ፈተውተይ ከሕልፎ ዝኽእልን ግዜ ዝኸስር? ንዓይ ዝገርመኒ ኣዝዮም ብዙሓት ማእከሎትን ድኻታትን ንሰናፋት ኣሰሰይቲ ካብ 15 ክሳብ 20 ሚእታዊት መቖሽሽ ክኸፍሉ ኢዶም ዘየሕጽሩ፣ ንደላሎ ካብ 3 ክሳብ 7 ሚእታዊት ክኸፍሉ ግን የማርሩ። ነቶም ኣብ ናይ መጻኢታቶም ሰንጠረዥ ዘለዉ ሰባት መቖሽሽ ይህቡ፣ ነቶም ኣብ ናይ ጸጋ ሰንጠረጆም ዘለዉ ድማ የጉህይዎም። እዚ ፋይናንሳዊ ብልሒ ኣይኮነን። ኩሎም ደላሎ ማዕረ ኣይኮኑን። ዝበዝሑ ሸያጦ እዮም። እቶም ናይ ጤሳ ሸያጦ ድማ ዝኸፍኡ እዮም ምበልኩ። ንሳቶም ይሸጡ፣ ንባዕሎም ግን ንእሽተይ ወይ ድማ ባዶ ጤሳ ኣለዎም። ኣብ መንጎ ገዛውቲ ዝሸጡን ወፍርታት ዝሸጡን ደላሎ ኣዝዩ ዓቢ ፍልልይ ኣሎ። ኣብቶም ንነብሶም ፋይናንሳዊ ኣማኸርቲ ኢሎም ዝጽውዕዋ ናይ ብርኪ፣ ቦንድ፣ ሓበራዊ ማዕከን፣ መድሕንን ደላሎ እውን ከምኡ እዩ። ኢንሳይክሎፒድያ ክትዕድግ እንተ ደሊኻ፣ ንሸያጢ ኢንሳይክሎፒድያ ኣይትሕተት እትብል ብሂል ዘክር። ሞያተኛ ክቖጽር ኢለ ቃለ መሕተት ከካይድ ከለኹ፣ ብዛዕባ ዘለዎም ንብረት ወይ ብርኪ እሓቶም። ብመልክዕ ግብሪ ክንደይ ሚእታዊት ከም ዝኸፍሉ እውን እሓቶም። ንተሓዚ ሕሳበይ፣ ናይ ግብሪ ጠበቓይ እውን ተመሳሳሊ ሕቶታት ኣቕርበሎም። ናታ ዋኒን ዘለዋ ተሓዚት ሕሳብ ኣላትኒ። ሞያኣ ኣተሓሕዛ ሕሳብ እዩ፣ ዋኒና ግን ጤሳ እዩ። ንእሽቶ ዋኒን ዝነበሮ ተሓዚ ሕሳብ ነይሩኒ፣ ዝኾነ ጤሳ ግን ኣይነበሮን። ኣብቲ እንፈትዎ ዓውዲ ዋኒን ስለ ዘይተሰማማዕና ቀይረዮ። ጽቡቕካ ዝደሊ ደላሊ ርኸብ። ሓያሎ ደላሎ ክምህሩኻ እዮም። እቶም ዝበለጹ ጸጋኻ ድማ ንሳቶም ክኾኑ ይኽእሉ እዮም። ንስኻ ርትዓዊ እንተ ኾይንካ፣ ንሳቶም ድማ ርትዓውያን ክኾኑ እዮም። ከመይ ገይረ መቖሽሾም የውሕደሎም ትብል እንተ ኾይንካ ግን ንምንታይ ምሳኻ ይጸንሑ? ቀሊል መጎተ እዩ። ከምቲ ኣቐዲመ ዝበልክዎ፣ ሓንቲ ካብተን ናይ ኣመሓድራ ሜላታት ኣመሓድራ ሰብ እያ። ሓያሎ ሰባት ብሓይልን ብልሕን ካብኦም ዝሕትቱ ሰባት ከመሓድሩ ይደልዩ። ሓያሎ ማእከሎት ኣመሓደርቲ ደረጃ ከይወስኹ፣ ማእከሎት ኮይኖም ዝተርፉ ምኽንያት ምስ ትሕቲኦም ዘለዉ እምበር ምስ ልዕሊኦም ዘለዉ ክሰርሑ ስለ ዘይክእሉ እዩ። እቲ ዘገድስ ነቶም ብገለ መዳይ ካባኻ ዝበልሑ ሰባት ከመይ ጌርካ ተመሓድሮም እዩ። ቁጽሪ 7፣ ህያብ ህንዳውያን፣ ሓይሊ ብጥራዩ ገለ ነገር ምርካብ። ቀዳሞት ጸዓዱ ተቐማጦ ናብ ኣሜሪካ ምስ መጹ፣ ብገለ ባህላዊ ልምድታት ኣሜሪካውያንን ህንዳውያንን ተገሪሞም እዮም። ንኣብነት፣ ሓደ ህንዳዊ ዝቖረረ ጻዕዳ እንተ ርእዩ ኮበርታ ይህቦ። እቲ ጻዕዳ ህያብ መሲላቶ ክወስዳ ምስ በለ ግን እቲ ህንዳዊ ክመልሳ'ዩ ዝሓቶ። እቶም ህንዳውያን እቶም ጸዓዱ ምምላስ እንተ ኣብዮሞም ይቑጥዑ ነይሮም። ህያብ ህንዳውያን እትብል ኣጸዋውዓ ካብዚ ቀሊል ባህላዊ ዘይምርዳእ እያ መጺኣ። ኣብ ሰንጠረዥ ጸጋ መጺና ድማ ህያብ ህንዳውያን ኣገዳሲ እዩ። ሓደ ዝተራቐቐ ኣዋፋሪ ዝሓታ ቀዳመይቲ ሕቶ፣ ገንዘበይ እንተ ደንጎየ መዓስ ይመልሰለይ እያ? ኣብ ርእሲኡ ብናጻ እንታይ ክረክብ ይኽእል የናዲ? ንኣብነት፣ ሓደ እዋን ካብቲ ዝነብረሉ ቁሩብ ርሕቕ ኢላ እትርከብ፣ ኣብ ምጽፋፍ እትርከብ ንእሽተይ ኮንዶሚንዮ ረኺበ። ባንክ 60,000 ደልዩ ነይሩ። ኣነ ግን 50,000 ዶላር ብቸክ ተጫረትኩሞ ተቐበሉኒ። ብቐጥታን ብቸክን ስለ ዝኸፈልኩ ናይ ብሓቂ ከም ዝበሃግኩዋ ተረድኦም። ዝበዝሑ ኣውፈርቲ ልዕሊ ዓቐን ጥረ ገንዘብ ከም ዘውጻእኩን ብልቓሕ ክዕድጋን መማኸሩኒ። ኣብዚ ጉዳይ እዚ ክልቲኡ ምኽርታት ኣይምሰርሐን። ብድሕሪኡ ናይ ወፍሪ ትካለይ ኣብ ግዜ ሓጋይ ንወርሒ 2,500 ዶላር እናኸፈሉ ከም መዕረፊ ክጥቀሙላ ጀመሩ። ዝተረፈ 8 ኣዋርሕ ድማ ብ1,000 ዶላር ከካርያ ጀመርኩ። ኣብ ውሽጢ 3 ዓመታት ገንዘበይ መሊሰ። ኣብዚ እዋን እዚ ድማ እዛ ወርሓዊ እቶት እትህበኒ ንብረት ናተይ ጸጋ ኮይና ኣላ። ኣብ ብርክታት እውን ከምኡ እዩ። ደላልየይ ብዛዕባ ዋጋ ብርከን ዘበረኻ ዝመስላ ትካላት ደዊሉ ዝሕብረኒ ግዜያት ብዙሕ እዩ። ኣነ ድማ ኣብቲ ዋጋ ብርከን ብዝበረኻሉ እዋን ጥራይ ካብ ሓደ ሰሙን ክሳዕ ሓደ ወርሒ ዘሎ ግዜ ገንዘበይ ኣብኣተን ኣውፍር። ድሕሪኡ እቲ መጀመርታ ዘእተኽዎ ገንዘብ ስለ ዝስሕብ ምግልባጥ ዕዳጋ ኣይጨንቐንን እዩ። ድሮ ንቐዳማይ ገንዘበይ መሊሰ ኣብ ካልእ ጸጋ ንምውፋር ተዳልየ ኣለኹ። ገንዘበይ ኣትዩ ስለ ዝምለስ ዘሎ ዳርጋ ብናጻ ሓንቲ ጸጋ ወኒነ ማለት እዩ። ሓቂ ንምዝራብ ኣብ ብዙሕ እዋናት ገንዘብ ከሲረ ኣለኹ። እንተኾነ ክኸስሮ ዘዋጽኣኒ ዝኽእል ጥራይ ገንዘብ እየ ከሲረ። ብገምጋም ክዛረብ እንተኾይነ ካብ 10 ወፍርታት ኣብ ክልተ ወይ ሰለስተ እዕወት፣ ኣብ ሓሙሽተ ወይ ሽዱሽተ ዋላ ሓንቲ ኣይረክብን፣ ኣብ ክልተ ወይ ሰለስተ ድማ እኸስር። ክሳራይ ግን ኣብቲ እዋን እቲ ዘውፈርክዎ ገንዘብ ጥራይ እዩ። ሓደጋ ዝጸልኡ ሰባት ገንዘቦም ኣብ ባንክ እዮም ዘእትውዎ። ብርግጽ ካብ ጥራዩ ሕሳብ ምህላው ኩሉ ገንዘብካ ምቕማጥ ይሓይሽ። እንተኾነ ካብ ሕሳብካ ኩሉ ገንዘብካ ክትመልስ ነዊሕ እዩ ዝወስድ። ኣብ ዝበዝሐ ኩነታት ድማ ምስኡ ብናጻ እትረኽቦ ነገር የለን። ኣብ ነፍሲ ወከፍ ወፍረይ ገለ ብናጻ ክረኽቦ ዝኽእል ነገር እየ ዘናዲ። ኮንዶሚንየም፣ ንኣሽቱ ቤት መኽዘን፣ መሬት፣ ገዛ፣ ብርክታት፣ ህንጻ ቤት ጽሕፈት። ውሱን ወይ ትሑት ሓደጋ ድማ ክህልዎም ኣለዎ። ነዚ ዝብል ዘለኹ ዝምልከቱ ኣዝዮም ብዙሓት መጻሕፍቲ ኣለዉ። ሬይ ክሮክ መስራቲ ማክዶናልድ ሃምበርገር ይሸይጥ ነይሩ። ሃምበርገር ስለ ዝፈቱ ዘይኮነስ ጤሳ ደልዩ እዩ። ኣብ ትሕቲ ዋኒኑ ብናጻ ክረኽቦ ዝኽእል ጤሳ። ስለዚ ለባማት ኣውፈርቲ ገንዘቦም ክመልሰሎም ጥራይ ዘይኮነስ እቲ ገንዘብ ምስ መለሰ ብናጻ እትረኽቦ ጸጋታት እውን ይደልዩ እዮም። እዚ እዩ ፋይናንሳዊ ብልሒ ዝበሃል። ቁጽሪ 8፣ ጸጋታት፣ ኣቑሑ ምቾት ይዕድጉ፣ ሓይሊ ኣተኩሮ። ሓደ ወዲ ዓርከይ ጁባ ኣቦኡ ናይ ምንኳል ሕማቕ ልምዲ ኣማዕበለ። ገና ወዲ 16 ከሎ ናቱ መኪና ደልዩ። ምኽንያቱ ድማ ኩሎም ኣዕሩኸይ ማኪና ተዓዲጉሎም ዝብል ነበረ። እቲ ቆልዓ ካብ ቅሙጥ ገንዘብ ከፊሉ ክዕድግ ደልዩ። ኣቦኡ ደወለለይ። ስቕ ዶ ክብሎ ወይስ ከምቲ ዝበዝሑ ወለዲ ዝገብርዎ ክዕድገሉ በለኒ። ንሓጺር እዋን እንተ ሓሲብካ ወድኻ ክሃድኣልካ እዩ። ንነዊሕ እንተ ሓሲብካ ግን ንሱ ዝኸስቦ የለን። በዛ ናይ መኪና ባህጉ ጌርካ ገለ ክትምህሮ ዘይትፍትን ምስ በልክዎ ሃንደበት ገለ ሓሳብ መጺዎ ናብ ገዝኡ ጎየየ። ድሕሪ ክልተ ኣዋርሕ ምስቲ ዓርከይ ተራኸብና። ወዮ ወድኻኸ መኪና ዓዲግካሉ ዶ? ሓተትክዎ። ኣይዓደግኩሉን። መዐደጊ ዝኾኖ 3000 ግን ሂበዮ። ኣብ ክንዲ ናይ መምሃሪኡ ገንዘብ ናተይ ገንዘብ ክጥቀመሉ ነጊረዮ። ለጊስካ እምበር በልክዎ። ኣይፋል፣ እቲ ገንዘብ ብጥራዩ ኣይሃብክዎን። ከምታ ዝበልካኒ ባህጉ ክጥቀመላ ፈቲነ። እንታይ ጌርካ ማለት እዩ? መጀመርታ እታ ካሽ ፍሎው እትበሃል ጸወታኻ ብሓንሳብ ኮይንና ተጻወትናያ። ብዛዕባ ኣጠቓቕማ ገንዘብ ድማ ብዙሕ ተዘራረብና። ድሕሪኡ ወርሓዊ ቅዳሕ ዎል ስትሪት ጆርናል፣ ገለ ናይ ዕድጊ ብርኪ መጻሕፍትን ሂበዮ። ድሕሪኡኸ? ድሕሪኡ እቲ ናተይ 3000 ክወስዶ ከም ዝኽእል ነጊረዮ። ብቐጥታ ማኪና ክዕድግ ከም ዘይክእል ግን ነገርክዎ። ኣብ ክንድኡ ነቲ ገንዘብ መዐደግን መሸጣን ብርክታት ክገብሮ እየ ነጊረዮ። በተን ገንዘብ ገይሩ 6000 ምስ ኣእተወ፣ 3000 ናብ መምሃሪኡ ይኣቱ፣ 3000 ድማ ማኪንኡ ይዕድገሉ። ውጽኢት ደኣ ከመይ ኮነ? ኣብቲ መጀመርታ እኳ ዕድል ገይሩ ነይሩ። ድሕሪ ገለ መዓልታት ግን ኩሉ ዘእተዎ ከሲሩ። ድሕሪኡ ክግደስ ጀሚሩ። ኩሉ እቲ ዝሃብክዎ መጻሕፍቲ ኣንቢቡ ወዲእዎ። ተወሳኺ ንኽረክብ ናብ ቤት ንባብ ቀጺሉ ኣሎ። ዎል ስትሪት ጆርናል ጽቡቕ ገይሩ እዩ ዝከታተል። MTV ገዲፉ እውን ድማ CNBC ክከታተል ጀሚሩ ኣሎ። 1000 ጥራይ እየን ተሪፈንኦ ዘለዋ። ተገዳስነቱን ትምህርቱን ግን ላዕሊ በጺሑ ኣሎ። ገንዘብ እንተ ኸሲሩ ንኽልተ ዓመታት ዝኸውን ማኪና ክዕድግ ከም ዘይክእል ይፈልጥ እዩ። ዝግድሶ ግን ኣይመስልን። ካብቲ ማኪና ንላዕሊ ዘገድሶ ነገር ረኺቡ ኣሎ። ኩሉ እቲ ገንዘብ እንተ ኸሲርዎኸ? ሓተትክዎ። ኣብኡ ምስ በጻሕና ነርክበሉ። ካብ ክንዳና ምስ ኮነ ኩሉ ገንዘቡ ዝኸስሮ ሕጂ ክኸስሮ ይሓይሽ። ኣብ ርእሲኡ ኣብ ትምህርቱ ካብ ዘጥፋእክዎ ገንዘብ ከምዘን 3000 ገይሩ ዘሐጎሰኒ የሎን። እዚ ዝመሃሮ ዘሎ ንምሉእ ህይወቱ ከገልግሎ እዩ። ንሓይሊ ገንዘብ ድማ ከኽብሮ ጀሚሩ ኣሎ። ኣቐዲመ ከም ዝበልክዎ፣ ሓደ ሰብ ነብሰ ስርዓት እንተ ዘይብሉ፣ ምህብታም እንተ ገደፎ ይሓይሽ። ካብቲ ሰንጠረዥ ጸጋኻ ዋሕዚ ገንዘብ ምምዕባል ብኽልሰ ሓሳብ ቀሊል ይመስል ይኸውን። እቲ ኣብ ኣእምሮ ዝካየድ ስራሕ ግን ኣዝዩ ከቢድ እዩ። ብሰንኪ ግዳማዊ ምውንዋን ንገንዘብካ ኣብ ወጻኢታት ከተጥፍኦ ይቐልል። ብሰንኪ ድኹም ሓይሊ ኣእምሮ ድማ ገንዘብካ ናብ ዘየድልየካ ውሒዙ ናብ ድኽነት ፋይናንሳዊ ሽግርን ይወስደካ። ነዛ እትስዕብ ቁጽራዊ ኣብነት ንተዓዘብ። ን100 ሰባት ኣብ መጀመርታ ዓመት 10,000 ዶላር እንተ ሂብናዮም፣ ኣብ መወዳእታ ዓመት 80 ጥራይ ኢዶም ምተረፉ። ኣረ ሓያለ ካብኣቶምሲ በታ ልቓሕ ገይሮም ሓድሽ መኪና፣ መዝሓሊ፣ ቴሌቪዥን ወዘተ ምዓደጉ ወይ ድማ ኣብ ገለ ጽምብል መጥፍእዎ። 16 ካብኦም ነቲ 10,000 ብ5 ወይ 10 ሚእታዊት መዛየድዎ። ኣርባዕተ ድማ ናብ 20,000 ዶላር ወይ ሚልዮናት መዛየድዎ። ከም ዝኾነ ሰብ ኣቑሑ ምቾት እፈቱ እየ። ዝኾነ ሰብ ግን ብልቓሕ እዩ ዝዕድግ። መኪና ፖርሽ ክዕድግ ምስ ደለኹ፣ እቲ ዝቐለለ መገዲ ንሰራሕተኛ ባንከይ ደዊልካ ልቓሕ ምውሳድ እዩ ነይሩ። ኣነ ግን ኣብ ክንዲ ኣብ ጾር ዘድህብ ኣብ ጸጋየ ከድህብ መሪጸ። ከም ልምዲ ገንዘብ ናብ ምህላኽ ድሌተይን ፋይናንሳዊ ብልሐይን ንኽሰርሕ እየ ዝጥቀመሉ። ሎሚ ግን ኣብ ምፍጣር ገንዘብ ዘይኮናስ ኣብ ምልቃሕ ኢና ነድህብ። ንሓጺር እዋን ምልቃሕ ቀሊል ትመስል ትኸውን፣ ምስ ግዜ ግን ኣይኮነትን። እዚ ልምዲ እዚ ደረጃ ውልቀ ሰብን ሃገርን ሒዝናዮ ዘለና ሕማቕ ልማድ እዩ። እቲ ቀሊል ዝመስል መገዲ ከም ዝኸብድ፣ እቲ ከቢድ ዝመስል ድማ ከም ዝቐልል ዘክር። ነብስኻ ጥራይ ዘይኮነ ንፈተውትኻ እውን ንፉዓት ኣመሓደርቲ ገንዘብ ንክኾኑ ኣሰልጥኖም። ገንዘብ ሓያል እዩ፣ ሰባት ግን ነቲ ሓይሊ ኣንጻሮም እዮም ዝጥቀምሉ። ፋይናንሳዊ ብልሕኻ ትሑት እንተሃልዩ፣ ገንዘብ ከይሓወስካ እዩ ካባኻ ንላዕሊ ክበልሕ እዩ። ገንዘብ ካባኻ እንተ በሊሑ ድማ፣ ምሉእ ዕድሜኻ ንዕኡ ክትሰርሕ ኢኻ። ንገንዘብ ከተመሓድሮ እንተ ኾይንካ፣ ካብኡ ንላዕሊ ክትበልሕ ኣሎካ። ንሱ ድማ ከም ዝኣዘዝካዮ ክገብር እዩ። ኣብ ክንዲ ጊላ ትኾኖ፣ ዋና ክትኮኖ ኢኻ። እዚ እዩ ፋይናንሳዊ ብልሒ ዝበሃል። ቁጽሪ 9፣ ጀጋኑ ይሃሉኻ፣ ሓይሊ ሕልሚ። ንእሽተይ ከለኹ በዓል ዊሊ ሜይስ፣ ሃንክ ኣሮንን ዮጊ ቤሮንን ጀጋኑየይ ነይሮም። ቤዝቦል ክጻወት ከለኹ ከምኣቶም ክኸውን እደሊ ነይረ። ኩሉ ነገር ክፈልጥ እደሊ ስለ ዝነበርኩ፣ ብዛዕባኦም ዳርጋ ዘይፈልጦ ኣይነበረንን። ናይ ጸወታ ኣሃዛት ጸብጻባቶም፣ ዝኽፈልዎ ደሞዝ፣ ከመይ ገይሮም ኣብ ታሕቲ ተበጊሶም ከም ዝመጹ ወዘተ እፈልጥ ነይረ። ወዲ 9 10 ዓመት ኮይነ ቤዝቦል ክጻወት ከለኹ፣ ሮበርት ዘይኮንኩ ዮጊ ወይ ሃንክየ ነይረ። ምስ ዓበና እዚ ሓያል ናይ ትምህርቲ መገዲ ንኸስሮ ኢና። ጀጋኑና ንኸስር፣ ግርህናና ንኸስር። ሳሕቲ ኣብ ጥቓ ገዛና ኩዕሶ ሰኪዔት ዝጻወቱ ቆልዑ እዕዘብ እየ። ክጻወቱ ከለዉ ነብሶም ከም ማይክል ጆርዳን ካልኦት ሓያሎ ጻወትን ኩዕሶ ሰኪዔት ገይሮም እዮም ዝርእይዋ። ንጀጋኑኻ ምምሳል ዓቢ ኣገባብ ትምህርቲ እዩ። ስለዚ ድማ ከም በዓል ኦ ጀይ ሲምፕሰን ዝኣመሰሉ ሰባት ክብሮም ክቕንጠጡ ከለዉ ዓቢ ተቓውሞ ዝለዓል። ጉዳዮም ካብ ተራ ጉዳይ ቤት ፍርዲ ይዓቢ። ጅግና ኢኻ ትኸስር። እቲ ምሳኻ ዝዓበየ ክትኮኖ እትብህጎ ዝነበርካ ሰብ ኢኻ ትኸስር። እናዓበኹ ምስ ከድኩ ድማ ካልኦት ጀጋኑ ኣጥርየ። ከም በዓል ታይገር ዊድስ ናይ ጎልፍ ጀጋኑየ እዮም። ብዛዕባኦም ዝከኣለኒ ኣንብብ። ከምኦም ክጻወት ድማ እፍትን። ከም በዓል ዶናልድ ትራምፕ፣ ዋረን ባፈት፣ ፒተር ሊንች፣ ጆርጅ ሶረን፣ ጂም ሮጀርስን ድማ ካልኦት ጀጋኑየ እዮም። ልክዕ ከምቶም ናይ ቁልዕነተይ ጻወትቲ ቤዝቦል ድማ ናይዞም ሰብ ዋኒን ኣሃዛዊ ጸብጻብ ጽቡቕ ገይረ እየ ዝፈልጥ። ወፍርታት ዋረን ባፈት እከታተል። ብዛዕባ ኣብ ዕዳጋ ዘለዎ ኣረኣእያ ድማ ኣንብብ። ብዛዕባ ኣማራጺ ብርክታት ክፈልጥ ናይ ፒተር ሊንች መጽሓፍ ኣንብብ። ብዛዕባ ውዕል ክፈልጥ ድማ ብዛዕባ ዶናልድ ትራምፕ ኣንብብ። ልክዕ ከምቲ ቆልዓ ከለኹ ዝገብሮ ዝነበርኩ ድማ ኣብ ምውዕዓል እንተ ሃልየ ከም ትራምፕ እዋሳእ። ኣንፈት ዕዳጋ ክጸንዕ ከለኹ ፒተር ሊንች ይኸውን። ሳላ ጀጋኑ ነቲ ዕቑር ፋይናንሳዊ ብልሕና ንኽንጥቀመሉ ንጅምር። ጀጋኑ ካብ ምድራኽ ሓሊፎም ዝገብርዎ እውን ኣለዎም። ነገራት ቀለልቲ የምስልዎም። ከምኦም ክንከውን ዘብህገና ድማ እዚ እዩ። ንሳቶም ክገብርዎ ካብ ከኣሉ ኣነ እውን ክገብሮ እኽእል እየ ንብል። ወፍሪ ከቢድ ከም ዝኾነ ዝዛረቡ ኣዝዮም ብዙሓት ሰባት ኣለዉ። ኣብ ክንድኦም ወፍሪ ቀሊል ከም ዝኾነ ዘርእዩኻ ጀጋኑ ኣናዲ። ቁጽሪ 10፣ መሃር እሞ ክትረክብ ኢኻ፣ ሓይሊ ምምሃር። ክልቲኦም ኣቦታተይ መምህራን እዮም ነይሮም። ሃብታም ኣቦይ ምሉእ ህይወተይ ዝተጠቀምኩላ ትምህርቲ ኣቕሲሙኒ። ምሃብ ወይ ምሕጋዝ ኣዝዩ ኣገዳሲ ምዃኑ ኣፍሊጡኒ። ምሁር ኣቦይ ድማ ብዙሕ ዘካፍሎን ግዜን ትምህርትን ነይርዎ። ገንዘብ ግን ዳርጋ ሂቡ ኣይፈልጥን እዩ። ተወሳኺ እንተ ሃልይዎ ጥራዩ ገንዘብ ክህብ ዝሓስብ ነይሩ። ተወሳኺ ድማ ተረኺቡ ኣይፈልጥን እዩ። ሃብታም ኣቦይ ትምህርትን ገንዘብን ይህብ ነይሩ። ኣብ ምሃብ ይኣምን ስለ ዝነበረ፣ ዝኾነ ነገር ክትወሃብ እንተ ደሊኻ፣ ቅድም ክትህብ ኣሎካ ይብል ነይሩ። ገንዘብ ክሓጽሮ ከሎ፣ ንቤተ ክርስቲያናት ወይ ድማ ንግብረ ሰናይ ገንዘብ ይህብ ነይሩ። ሓደ ነገር እንተ ሓጺሩካ፣ ቅድም ንስኻ እቲ ክመጸካ ደሊኻዮ ዘለኻ ሃብ፣ ድሌትካ ድማ ብኹናትል ክመጸካ እዩ። እዚ ኣብ ኩሉ እዩ ዝሰርሕ። ገንዘብ፣ ፍሽኽታ፣ ፍቕሪ፣ ምሕዝነት። እዚ ንብዙሓት ሰባት ዓቐብ ምዃኖም ይርድኣኒ እዩ። ንዓይ ግን ኩሉ ግዜ እዩ ዝሰርሓለይ። መትከል ምልውዋጥ እኣምነሉ እየ። ቅድም እቲ ኣነ ዝደልዮ ነገር ክህብ ከም ዘሎኒ እፈልጥ እየ። ገንዘብ እንተ ደልየ ገንዘብ እህብ፣ ተራቢሑ ድማ ይመጻኒ። መሸጣ እንተ ደልየ ንገለ ሰባት ኣብ ምሻጥ እሕግዞም፣ መሸጣ ድማ ይኸፍተለይ። ርክባት እንተ ደልየ ንኻልእ ሰብ ርክብ እናድየሉ፣ ዝደለኽዎም ርክባት ድማ ጃሕጃሕ ይብሉለይ። ፈጣሪ ዝቕበሎ ነገር የሎን፣ ሰባት ግን ክህቡ ኣለዎም እትብል ብሂል ቀደም ኣላ። ሃብታም ኣቦይ፣ ካብ ሃብታማት ንላዕሊ ድኻታት ይስስዑ ይብል ነይሩ። ሰብ ሃብቲሙ ማለት ንሰባት ገለ ድሌቶም የማልኣሎም ኣሎ ማለት እዩ። ምሉእ ህይወተይ ገንዘብ ይኹን ሓገዝ ወይ ድማ ካልእ ነገራት እንተ ሓጺሩኒ፣ ነብሰይ እንታይ ከም እትደሊ እሓታ እሞ ቅድም ኣነ እህባ፣ ምስ ሃብኩ ድማ ይምለሰኒ። ከምታ ናይ ሓደ ሰብኣይ ዛንታ ማለት እዩ። እቲ ኣዕጻው ዝሓዘ ሰብኣይ ኣብ ቀዝሒ ምሸት ኣብ ግዳም ኮይኑ ነታ ድስቱ፣ "ሙቐት እንተ ሂብክኒ ዕንጸይቲ ክህበኪየ" ኢልዋ ይበሃል። ኣብ ገንዘብ፣ ፍቕሪ፣ ሓጎስ፣ መሸጣ ርክባትን መጺእካ፣ እቲ ትደልዮ ነገር ምስ ሃብካ ተኣኪቡ ከም ዝመጽእ ዘክር። ክህብ እናሓሰብኩ ከለኹ ከይተረፈ ዝደልዮ ነገር ዝመጻኒ እዋናት ኣሎ። ሰባት ፍሽኽታ ክነክፉኒ እንተ ርእየ፣ ፍሽኽታ ኢለ ሰላምታ እልግስ እሞ፣ ኣብ ዙርያይ ዘለዉ ሰባት ፍሽኽታ ንፍሽኽታ ይኾኑ። ምኽንያቱ ዓለም ምስልኻ እያ። ምኽንያቱ ዓለምካ ምስልኻ እያ። ስለዚ እየ ድማ መሃር ክትረክብ ኢኻ ዝበልኩ። ነቶም ክመሃሩ ዝደልዩ ብቕንዕና ክምህሮም ከለኹ፣ ንባዕለይ እናተምሃርኩ እኸይድ። ብዛዕባ ገንዘብ ክትመሃር እንተ ደሊኻ፣ ንኻልእ ሰብ መሃሮ። ሓደሽቲ ሓሳባትን ዘየስተብሃልካሎም ነገራትን ከርእዩኻ እዮም። ሂበ ክነሰይ ዝደለኽዎ ዘይመጻኒ ወይ ድማ ዘይደለኽዎ ዝመጻኒ እዋናት ኣሎ። ቀሪበ ምስ መርመርክዎ ግን ንኽቕበል እምበር ንኽህብ ኢለ ከም ዘይሃብኩ ኣስተውዕል። ኣቦይ መምህራን ምሂሩ ብሉጽ መምህር ኮይኑ፣ ሃብታም ኣቦይ ድማ ንኣሽቱ ብዛዕባ ንግዲ ይምህር ነይሩ። ንኽልቲኦም ብልግስንኦም በላሕቲ ኮይኖም። ኣብ ዓለም ካባና ዝሕይሉ ሓይልታት ኣለዉ። ናብቲ ዝደለኻዮ ክትበጽሕ ትኽእል ኢኻ። በዞም ሓይልታት እንተ ተሓጊዝካ ግን ይቐልል። በቲ ዘለካ ለጋስ እንተ ኾይንካ፣ እቶም ሓይልታት ድማ ክልግሱልካ እዮም። ምዕራፍ 9፣ መቐሹሽ። እተን ኣቐዲመ ዝገለጽክወን 10 መገድታተይ ካብ ስጉምትታት ንላዕሊ ናብ ፍልስፍና ስለ ዝቐረባ ሓያሎ ሰባት ብእአን ኣይዓግቡን ይኾኑ። እንተኾነ፣ ነቲ ፍልስፍና ምርዳእ እውን ኣገዳሲ እዩ። ኣብ ክንዲ ዝሓስቡ ናብ ተግባር ዝጎዩ ሓያሎ ሰባት ኣለዉ። ሓሲቦም ስቕ ዝብሉ ጥራይ ድማ ኣለዉ። ኣነ ግን ካብ ክልቲኡ ዓይነት ሰባት እየ ምበልኩ። ሓደሽቲ ሓሳባት እፈቱ እየ፣ ምትግባሮም ድማ እፈቱ እየ። ስለዚ ነቶም ሓጸርቲ ግብራውያን ምኽርታት እትደልዩ ሰባት ገለ ካብቲ ኣነ ዝጥቀመሉ ኣሕጺረ ክገልጸልኩም እየ። እትገብሮ ዘለኻ ኣቋርጾ። ዝሰልጠካን ዘይሰልጠካን ዘሎ መርምር። ጽላለ ማለት ሓደ ዓይነት ተግባር እናደጋገምካ ዝተፈላለየ ውጽኢት ክትረክብ ምጽባይ ማለት እዩ። ምስላጥ ዝኣበየካ ተግባራት ኣቋሪጽካ ሓደሽቲ ክትገብሮም እትኽእል ነገራት ፈትሽ። ሓድሽ ሓሳብ ኣናዲ። ሓደሽቲ ናይ ወፍሪ ሓሳባት እንተ ደሊኻ መጽሓፍቲ ፈትሽ። ኣነ ብዛዕባ ዘይፈልጦ ሜላታት ክፈልጥ እንተ ደልየ ናብ መሸጣ መጽሓፍቲ እየ ዝመላለስ። ንኣብነት እታ 16 ሚእታዊት ሶሉሽን፣ The 16% Solution እትብል ብዮኤል መስኮዊዝ ዝተጻሕፈት ብዛዕባ ካብ ኣከፋፍላ ግብሪ ክረክብ ዝኽእል መኽሰብ እትምህር መጽሓፍ ኣብኣ እየ ረኺበዮ። ነታ መጽሓፍ ምስ ወሰድክዋ፣ ኣብ ዝነበረት ዝቐጸለት ሓሙስ ነቲ ዘንበብክዎ ቀስ እናበልኩ ከተግብሮ ጀመርኩ። ዝበዝሑ ሰባት ናብ ተግባራት ኣይከዱን እዮም፣ ወይ ድማ ብናይ ካልኦት ድፍኢት ነቲ ዘንበብዎ ሜላታት ከይተግብርዎ ይተርፉ። ጎረቤተይ እቲ ዘንበብክዎ ከም ዘይሰርሕ ነጊሩኒ። ፈቲንዎ ስለ ዘይፈልጥ ግን ኣይሰማዕክዎን። ነቲ ክትገብሮ ደሊኻ ዘለኻ ገይርዎ ዝፈልጥ ሰብ ርኸብ። ናብ ምሳሕ ውሰዶ። ብዛዕባ ዓውደ ንግዲ ገለ ነገራት ክነግሩኻ ሕተቶም። ንኣብነት፣ ኣነ ብዛዕባ እቲ ኣብ መጽሓፍ ዘ 16% ሶሉሽን ዘንበብክዎ ከጽንዕ ናብ ቤት ጽሕፈት ግብሪ ከይደ ምስ ሰራሕተኛታት ናይቲ ቤት ጽሕፈት ተራኸብኩ። ንሳ እውን ኣብቲ ንግዲ ከም ዘላ ፈለጥኩ። ኣይጸናሕኩን፣ ናብ ምሳሕ ዓዲመያ። ኩሉ እቲ እትፈልጦ ክትነግረኒ ድሕር ኣይበለትን። ድሕሪ ምሳሕ፣ ምሉእ ድሕሪ ቀትሪ ብዛዕባኡ ክንዘራረብ ወዓልና። ዝቐጸለት መዓልቲ፣ ብናታ ሓገዝ ክልተ ዓበይቲ ጤሳ ረኺበ። እቲ ዝተምሃርክዎ ክሳዕ ሕጂ እውን እጥቀመሉ ኣለኹ። ነታ መጽሓፍ ከንብባ ሓንቲ መዓልቲ ወሲዳትለይ፣ ንኸተግብራ ሓንቲ መዓልቲ፣ ንምሳሕ ሓንቲ ሰዓት፣ ክልተ ዓበይቲ ውዕላት ንኽረክብ ድማ ሓንቲ መዓልቲ። ስልጠናታት ውሰድ፣ ኣንብብ፣ ኣብ ሰሚናራት ተሳተፍ። ሓደሽትን ሰሓብትን ስልጠናታት እንተረኸብኩ ኢለ ጋዜጣታት ክፍትሽ እየ ዝውዕል። ሓያሎ ካብኦም ብናጻ ወይ ድማ ብሒደት ዋጋ እዮም። ክሳተፎም ዘለኒ ክቡራት ሰሚናራት እንተረኺበ እውን እሳተፍ እየ። ሳላ እዚኦም ስልጠናታት እየ ሃብቲመ። ገንዘበይ ኣጥፍእ ከም ዘለኹ ዝሕብሩኒ ብጾተይ ነይሮም። ንሳቶም ግን ኣብታ ናይ ቀደም ስርሖም ይለፍዑ ኣለዉ። ብዙሕ ተዋገ። መቕሌት ናይ ሓንቲ ጤሳ እንተ ደልየ፣ ንብዙሓት ንብረት ተዓዚበ ሓንቲ ዋጋ የውጽእ። እታ ልክዕ እትበሃል ዋጋ ኣይፈልጣን እየ። ዋጋታት ጤሳ ዘውጽኡ ደላሎ እዮም። ኣነ ብዙሕ ኣይሰርሕን እየ። ሓንቲ ብጸይተይ ብኸመይ ኣፓርታማታት ትዕድግ ከርእያ ሓተተትኒ። ሓንቲ ቀዲማ ክልቴና ምስ ደላሊኣ ኮይንና ሽዱሽተ ኣፓርታማታት ተዓዘብና። ኣርባዕቲኤን ኣይፈተናየንን። ክልተ ግን ጽቡቓት ነበራ። ንሽዱሽቲኤን ብፍርቂ ዋጋአን ክሓተለይ ደለኹ። መሓዛይን ደላሊኣን ሰንበዱ። ነቶም ሸያጦ ከየቖጥዕዎም ፈርሑ። ብወገነይ እቲ ደላሊ ክጽዕር ዝደለየ ኣይመስለንን። ካልእ ዝሓሸ ውዕል ከናድዩ ተበገሱ። ዝኾነ ውዕል ኣየካየዱን። እቲ ሰብ ድማ ነታ ልክዕ ውዕላ በታ ልክዕ ዋጋ ይጽበ ኣሎ። ሓደ ክዋገየካ ዝደሊ ሰብ ክሳዕ ዘይረኸብካ፣ እታ ልክዕ ዋጋ ኣይትፈልጣን ኢኻ። ዝበዝሑ ሸያጦ ኣዝዩ ልዑል ዋጋ እዮም ዝሓቱ። ካብቲ ግቡእ ንታሕቲ ዋጋ ዝሓትት ሸያጣይ ዳርጋ የሎን። ሓደ እዋን ምሻጥ ካብ እትኣብየኒ ኣዋርሕ ዝገበረት ምቕሊት ጤሳ ነይራትኒ። ኣብቲ እዋን እቲ ዝኾነ ዋጋ ምተቐበልኩ። ብ10 ኣባጊዕ ዝልውጠኒ ሰብ እንተ ዝረክብ እውን ምተሓጎስኩ። ዝግደሰለይ ምርካበይ መሓጎሰኒ። ጸወታ መሸጣን ዕዳጋን ኣዘናጋዒ እዩ። ነዚኣ ዘክር። ዝኾነ ዋጋ ኣውጽእ። ሕራይ ዝብል ሰብ ኣይትስእንን ኢኻ። መህደሚ ዘለዎ እማመታት ወይ ዋጋታት እየ ዘውጽእ። ኣብ ጤሳ ምስ ናይ ንግዲ መሻርኽተይ ዝሰማማዓሉ ምስ ዝኸውን ጥራይ ዝብላ ቃላት ይሕውስ እየ። እቲ ናይ ንግዲ መሻርኽተይ ድሞይ ምዃኑ ተዛሪበ ኣይፈልጥን እየ። እቲ ውዕል ተቐቢሎሞ፣ ኣነ ግን ሓሳበይ እንተቐይረ ንገዛ ደዊለ ምስቲ መሻርኽተይ ድሙ እዘራረብ። እቲ ጸወታ ክሳዕ ክንደይ ቀሊል ምዃኑ መርኣየ እዚ ኣብነት ኣምጺአዮ። ብዙሓት ሰባት ግን ነገራት ኣኽቢዶም ስለ ዝርእይዎም ይኸብድዎም። ን10 ደቓይቕ ዝኸውን ብሓደ ውሱን ቦታ ተንቀሳቐስ። ገለ ካብ ዝበለጹ ናይ ጤሳ ንግድታት ናይ ጉያ ምንቅስቓስ እናካየድኩ ዝረኽቦም እዮም። ክጎዪ ከለኹ ኣብ ከባቢ እቲ ከወፍረሉ ዝኽእል ገዛውቲ ይጎዪ። ንሓደ ዓመት ዝኸውን ብሓደ ቦታ እንቀሳቐስ። እቲ ምድግጋም ንኣሽቱ ለውጥታት ከስተብህል ይሕግዘኒ። ንነዊሕ እዋን ተሰቒሉሉ ዝጸንሐ ምልክታት ጤሳ ከስተብህል እፍትን። ነዊሕ እንተ ጸኒሖም፣ እቲ ሸያጣይ ክሸይጥ ድሉው ኣሎ ማለት እዩ። ዝኣትዋን ዝወጻን ዓበይቲ መካይን እከታተል። ነቶም መራሕቲ መካይን ከዘራርቦም እፍትን። ንፖስታታት እዛረቦም። እዞም ሰባት እዚኦም ብዛዕባ እቲ ዝሰርሕሉ ቦታ ክሳዕ ክንደይ ይፈልጡ ዘገርም እዩ። ኣብ ወርሒ ሒደት ደቓይቕ ጥራይ እየ ዘጥፍእ። ካልእ ስርሐይ እናሰራሕኩ ድማ እየ ዘካይዶ፣ እናጎየኹ ወይ እናተንቀሳቐስኩ። ኣብቲ ልክዕ ቦታታት ፈትሽ። ሓደ ጎረቤተይ ብ100,000 ዶላር ኮንዶሚንዮ ዓዲጉ። ጎኑ ዘላ ድማ ኣነ ብ50,000 ዶላር ዓዲገያ። ዋጋታት ክድይቡ ይጽበ ከም ዘሎ ሓበረኒ። ኣነ ድማ መኽሰብ ክትዕድግ ከለኻ እምበር ክትሸይጥ ከለኻ ከም ዘይፍጠር ሓበርክዎ። ጤሳ ብዘይብላ ደላሊት ጤሳ ተሓጊዙ እዩ ዓዲጉ። ኣነ ድማ ኣብ ባንኪ ከይደ እየ ዓዲገ። ነዚ ብኸመይ ጌርካ ተካይዶ ክመሃር ኣብ ሓንቲ ናይ 500 ዶላር ስልጠና ተሳቲፈ። ነቲ ጎረቤተይ ግን 500 ከቢርዎ። ንዕኡ ዝኸውን ገንዘብን ግዜን ከም ዘይብሉ ሓቢሩኒ። ሕጂ ድማ ዋጋታት ክድይቡ ይጽበ ኣሎ። ቅድም ክዕድጉ ዝደልዩ ሰባት ኣናዲ፣ ድሕሪኡ ድማ ክሸይጥ ዝደሊ ሰብ ኣናዲ። ሓደ ብጻየይ መሬት ኣናዲ ነይሩ። ገንዘብ ነይርዎ፣ ግን ግዜ ኣይነበሮን። ካብቲ ዓርከይ ክዕድጎ ደልዩ ዝነበረ ዝዓቢ መሬት ረኸበ። ንዓርከይ ደዊሉ ክዕድግ ዝኽእል እንተኾይኑ ሓተቶ። ነታ መቕሊት ሸጥኩሉ። ነቲ ዝተረፈ ድማ ከም ናተይ ሓዝክዎ። ካብዚ እንታይ ንመሃር? ነታ ሕብስቲ ዓዲግካ መቓቕላ። ዝበዝሑ ሰባት ብዛዕባ ክዕድግዎ ዝኽእሉ ጥራይ ስለ ዝሓስቡ ንእሽተይ እዮም ዝዕድጉ። ጭራም ናይ ሓንቲ ሕብስቲ ይዕድጉ እሞ ነታ ጭራም ብዙሕ ይኸፋፍሉላ። ንኣሽቱ ዝሓስቡ ዓቢ ኣይረኽቡን እዮም። ክትህብትም እንተ ደሊኻ ኣዕቢኻ ሕሰብ። ዓቢ ነጋዳይ ከይኮንካ እውን ዓበይቲ ሓሳባት ክትሓስብ ትኽእል ኢኻ። ትካለይ ኣብ ዕዳጋ ኮምፒውተር ምስ ኣተወት፣ ንገለ ብጾተይ ደዊለ ክዕድግዋ ድልዋት እንተ ሃልዮም ሓተትክዎም። ብዙሕ ክንዕድግ ስለ ዝደለና፣ ናብ ዝተፈላለዩ ተወዓዓልቲ ከድና ጽቡቕ ውዕል ረኸብና። ኣብ ዕዳጋ ብርኪ እውን ተመሳሳሊ እዩ። ንኣሽቱ ግን ንኣሽቱ ሓሳባት ስለ ዝሓስቡ ንኣሽቱ ኮይኖም ይተርፉ። ካብ ታሪኽ ተመሃር። ኩላተን ኣብ ዕዳጋ ብርኪ ዘለዋ ዓበይቲ ትካላት ንኣሽቱ ትካላት ኮይነን እየን ጀሚረን። ኮሎኔል ሳንደርስ ኩሉ ነገር ከሲሩ ወዲ 60 ምስ ኮነ እዩ ሃብቲሙ። ቢል ጌት ድማ ገና 30 ከይመልአ ካብቶም ዝሃብተሙ ሰባት ናይ ዓለምና ኮይኑ። እዚ ሒደት ካብቲ ተጠቂመሉ ዝፈልጥን ክሳዕ ሕጂ ዝጥቀመሉን ዘለኹ መገድታት እዩ። ከምቲ ኣብዛ መጽሓፍ ደጋጊመ ዝጠቐስክዎ፣ ቅድሚ ፋይናንሳዊ ረብሓ ምርካብካ ስጉምቲ ክትወስድ ኣሎካ። ሕጂ ተፈጸመ።